ከምኡ ድማ ትሕቲ 23 ዓመት ደቂ ኣንስትዮ ውፅኢታት ድማ ምስ ሙሴ ናይ ጁኒየር ደቂ ተባዕትዮ ክህልወና እዩ። ሙሴ፣ እንታይ ዝመስል ሪዛልት? ከምዚ ክገልጾ ጽንሐ፣ ሻምፒዮን ኤርትራ ብሰለስቲኡ ካታጎሪ ክልተ ናይ ደቂ ኣንስትዮ፣ ሓንቲ ናይ ደቂ ተባዕትዮ ተዛዚሙ ኣሎ። መጀመርያ ደቂ ኣንስትዮ እየን ጀሚረን፣ ንኣሹ ወይ ጁኒየር ማለት እዩ። ኣብዚ ካታጎሪ ወይ ኣብዚ ምድብ ቀዳመይቲ ኤልዳና በረኸት ካብ ጋንታ ደንደንያ። እዘን ደቂ ኣንስትዮ 40 ኪሎ ሜተር ነጥቢ 8 እየን ሸፊነን። ብገምጋም 31.9 ኣብ ሰዓት እናኸደት ድማ ኤልዳና በረኸት ካብ ደንደን ተዓዊታ ኣላ። ካልኣይቲ ዮርዳኖስ ተኪኤ ካብ ሰራይ ሳዋ፣ ሳልሰይቲ ናርዶስ ጸጋይ፣ ራብዐይቲ ኣድያም ኢሳቅ፣ ሓምሸይቲ ማርታ ገዛኢ፣ ሻድሸይቲ ፊልያም ዮሴፍ ክሳብ ደረጃ ኣቲና ኣለዋ ማለት እዩ። ዝተረፈ ኸኣ ምስ ኣሚር ኣሎ። ኣብ ናይ ጁኒየር ደቂ ተባዕትዮ ድማኒ ኤፍሬም ዝረጋብር ካብ ጋንታ ናትና ንዝተሰልዐ 112.2 ኪሎ ሜተር ኣብ ሰዓት 42.77.9 ኪሎ ሜተር ብምጉዓዝ ቀዳማይ ኮይኑ ተዓዊቱ ኣሎ። ብድሕሪኡ መዋእል ጊላይ ብውልቂ ካልኣይ ኮይኑ ተዓዊቱ ኣሎ። ስዩም ኢዮብ ናይ ጋንታ ኣስቤኮ ሳልሳይ ኮይኑ ተዓዊቱ ኣሎ። ሄርሞን ኢሳቅ ናይ ጋንታ ደንደን፣ ማቴዎስ በርሀ ናይ ጋንታ ኤሪቴል፣ ኬቨን ተኽለማርያም ናይ ጋንታ ኣስቤኮ፣ ሱራፌል ሙልጌታ ናይ ብውልቂ፣ ዘካርያስ ኢሳያስ ናይ ጽንዓት፣ ዮሃንስ መድሃኔ ኤሪቴል፣ ኑፍታሌም ኤፍሬም ኤሪቴል፣ ከምኡ ድማ ናታን ተስፋኣለም ደንደን ድማ ካብ ራብዓይ ክሳብ መበል 11 ተርታ ሒዞም ኣለዉ። ኣብ ናይ ደቂ ኣንስትዮ ዓበይትን ትሕቲ 23 ዓመትን ድማ ቅሳነት ወልደ ሚካኤል ናይ ዝሓለፈ ዓመት ክብራ ደጊማቶ ኣላ። ኣድያም ዳዊት ድማ ካልኣይቲ ኮይና ተዓዊታ ኣላ፣ ኣብ ናይ ክልቲኡ ማለት እዩ። እምበኣርከ ዝኸበርኩም ተዓዘብቲ፣ ከምዚ ኣቐዲምና ዝገለጽናዮ ቻምፒዮን ኤርትራ ሎሚ ብወግዒ ፈሊሙ ኣሎ። ኣብ ሽዳን ከምኡ ድማ ኣብ ከባቢ ባሕቲ መስከረም ዝርከብ ግዝያዊ ስቱድዮና ድማ እናተኸታተለ ምስ ኣሳሪ ስቱድዮና ኣብ ሚኒስትሪ ዜና ምስ ዝርከብ ተስፋለት መብራህቱ እናተወሃሃድና መደባትና ናባኹም ናብ ክቡራት ተዓዘብቲ ክንፍኑ ምዃንና በዚ ኣጋጣሚ ክንሕብር ንፈቱ። ሕጂ ብቐጥታ ናብ ምዕዳል ሽልማት ስነ ስርዓት ክንኣቱ። ካብ ኣቅራቢት ዝፈነየት ካልኣይቲ ኮይና ዝተዓወተት ጋንታ ሰራዊት ሳዋ፣ ሳልሰይቲ ናርዶስ ጸጋይ ብውልቂ። ሕራይ ሽልማተን ወጻ ኣለዋ። ሳልሰይቲ ኮይና ትዕወት ናርዶስ ጸጋይ ብውልቂ ነሃስ መዳልያ 3,000 ናቕፋ። ሞራል ዝግበረለን ዕዉታት ቻምፒየንሺፕ 2024 ተቐዳደምቲ ጁኒየር ናርዶስ ጸጋይ ተዓዋቲት ሳልሰይቲ ብምዃን ነሃስ መዳልያን 3,000 ናቕፋን ትሽለም ኣላ። ካልኣይቲ ዮርዳኖስ ተኪኤ 4,000 ናቕፋ ከምኡውን ብሩር መዳልያ። ቀዳመይቲ ዕውትቲ ቻምፒዮን ኤርትራ 2024 ጁኒየር ተቐዳደምቲ ደቂ ኣንስትዮ ኤልዳና በረኸት ጋንታ ደንደን። ወርቂ መዳልያ 6,000 ናቕፋ። ሞራል ንግበረለን ንዕዉታት። ሞራል፣ ሞራል ንግበረለን። ሞራል ንግበረለን ኩላትና ጁኒየር ተቐዳደምቲ ደቂ ኣንስትዮ። ቀጺላ ዕውትቲ ቻምፒየን ጁኒየር ደቂ ኣንስትዮ ኤልዳና በረኸት ዓመት ሙሉእ ኣብ ዝባና ትለብሳ ባንዴራ ኤርትራ ዝወቀበት ናይ ጽርግያ ተዓዋቲት ብምዃን ሞራል ንግበረላ፣ ማልያ ትሽለም ኣላ። ሞራል ንዕውትቲ ቻምፒየን ኤርትራ ጁኒየር ተቐዳደምቲ ደቂ ኣንስትዮ ኤልዳና በረኸት ጋንታ ደንደን። ዓመት ሙሉእ ኣብ ዝባና ትለብሳ ባንዴራ ኤርትራ ዝወቀበት ማልያ ትሽለም ኣላ። ሞራል ንግበረላ። የቐንየልና ኮሎኔል ሳሙኤል ስዩም። ቀጺልና፣ ቀጺልና ኣብ ናይ ትሕቲ 23 ዓመትን ልዕሊኡን ተሸለምቲ ደቂ ኣንስትዮ ሽልማት ክንዕድል ኢና። ቀዳመይቲ ቅሳነት ወልደሚካኤል ጋንታ ሰራዊት ሳዋ፣ ካልኣይቲ ኣድያም ዳዊት ጋንታ ደንደን፣ ሳልሰይቲ ሮምና ጉዑሽ ጋንታ ደንደን ኣብ መድረኽ ደይባ ኣለዋ። ክቡራት ተቐዳደምቲ ዓበይትን ትሕቲ 23 ዓመትን ደቂ ኣንስትዮ ሽልማት ዝዕድለልና ሚኒስተር ሚኒስትሪ ህንፃ ኣቶ ኣብርሃ ኣስፍሃ ብኽብሪ ተቐዳዳሚት ሰራዊት ሳዋ ቅሳነት ወልደሚካኤል ንውድድራ 30.8 ኪሎ ሜትር ዛዚማ ሳልሰይቲ ኮይና ትዕወት ሮምና ጉዑሽ ጋንታ ደንደን ነሃስ መዳልያ 3000 ናቕፋ። ሞራል ንዕዉታት ተቐዳደምቲ፣ ሞራል ንበረኸት። ሞራል ንዕዉታት ተቐዳደምቲ። ሳልሰይቲ ኮይና ትሽለም ዘላ ሮምና ጉዑሽ ጋንታ ደንደን ነሃስ መዳልያ ከምኡውን 3000 ናቕፋ። ካልኣይቲ ኣድያም ዳዊት ጋንታ ደንደን ብሩር መዳልያ ከምኡውን 4000 ናቕፋ። ቀዳመይቲ ዕውቲ ቅሳነት ወልደሚካኤል 6000 ናቕፋ። ቅሳነት ወልደሚካኤል ዓመት ሙሉእ ኣብ ዝባና ትመጽእ ተዓዋቲት ቻምፒዮን ኤርትራ 2024 ብባንዴራ ኤርትራ ዝወቀበት ማልያ ትሽለም ኣላ። ትባዕ ንበሎ ሞራል። ሞራል ንዕውቲ ቻምፒዮን ኤርትራ ቅሳነት ወልደሚካኤል ኣብ ናይ ትሕቲ 23 ዓመት ሽልማታ። ሞራል ንግበረለን ዕዉታት ተቐዳደምቲ 23 ሽልማተን። ቀፂለን ዕዉታት እተን ዕምባባ ክቕበላ ኣለዋ። ሞራል ንግበረለን። ሞራል፣ ሞራል። ብምቕፃል እተን ንዕዘበን ዘለና ተቐዳደምቲ ኣብ ናይ ልዕሊ 23 ዓመት እውን ሰለስቲአን ብቕደም ተኸተል ተዓወትቲ ብምዃነን ደጊመን ሽልማተን ክቕበላ እየን። ሕራይ ድምቕ ዝበለ ሞራል ንግበረለን። ሰለስቲአን ትሕቲ 23 ዓመት ብምዃን ኣብ ናይ ዓበይቲ እውን ተዓወትቲ እየን። ሳልሰይቲ ኮይና ትሽለም ሕጂ እውን ሮምና ጉዑሽ ጋንታ ደንደን። ሮምና ጉዑሽ ጋንታ ደንደን ነሃስ መዳልያ ከምኡውን 3000 ናቕፋ ትሽለም ኣላ። ሞራል ንግበረለን። ካልኣይቲ ኮይና ትሽለም ዘላ ኣድያም ዳዊት 4000 ናቕፋ ከምኡውን ብሩር መዳልያ። ቀዳመይቲ ተዓዋቲት ቅሳነት ወልደሚካኤል ጋንታ ሰራዊት ሳዋ ወርቂ መዳልያ ከምኡውን 6000 ናቕፋ። ደጊማ ቅሳነት ወልደሚካኤል ኣብ ናይ ዓበይቲ ደቂ ኣንስትዮ እውን ተዓዋቲት ብምዃን ማልያ ትሽለም እያ። ድምቕ ዝበለ ሞራል። ማልያ ናይ ዓበይቲ ደጊማ ኣብ ዝባና ክትመልስ እያ። ቅሳነት ወልደሚካኤል ሞራል ንግበረላ። ኣብ ናይ ትሕቲ 23 ዓመትን ኣብ ናይ ዓበይትን ተዓዋቲት ናይ ጽርግያ ውድድር ብምዃን ክልተ ማልያ ናይ ባንዴራ ኤርትራ ዝወቀበ ትሽለም ኣላ። ሞራል ንግበረላ። ሞራል ንዕውታት Let's give it a voice to the runner, Mark Kiflesky. ሕራይ የቐንየልና ሚኒስተር ሚኒስትሪ ህንፃ ኣቶ ኣብርሃ ኣስፍሃ ንዕዉታት ቻምፒዮን ኤርትራ ጁኒየር ደቂ ተባዕትዮ፣ ጁኒየር ደቂ ኣንስትዮ ከምኡውን ዓበይትን ትሕቲ 23 ዓመትን ደቂ ኣንስትዮ እንኳዕ ሓጎሰኩም። ቀፂልና ናይ ዓበይቲ ከምኡውን ትሕቲ 23 ዓመትን ውድድር ንምጅማር። ንምጅማር ኣብ መስርዕ ተረኺቦም ኣለዉ። ኩልኹም ሞተር ብሽክለታ ናይ ኮሚሽነራት በቦታኹም ሓዙ። ሞተር ብሽክለታ ናይ ኮሚሽነራት በቦታኹም ሓዙ። ኩልኹም መራሕቲ መካይን ጋንታታት ኣብ በቦታኦም ዘርእሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቅ ጸሓይ፣ ደቂ ሓደ ልቢ። ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቅ ጸሓይ። ሰላም፣ ከመይ ተርፍዱ ክቡራት ተኸታተልቲ ድምፂ ሓፋሽ ኤርትራ ከምኡ እውን ኣገልግሎት ቴሌቪዥን ኤርትራ። እዚ ብቐጥታ ቻምፒዮን ኤርትራ 2024 ዝፍኖ ዘሎ መደብ እዩ። ኣብ ስቱድዮ ምሳይ ከም ልሙድ ኣሰልጣኒ ክለብ ሰራይር ሳዋ ከምኡ እውን ሃገራዊት ጋንታ ቅድድም ብሽክለታ ኤርትራ ሙሴ ኣሴል ኣሎ። ሙሴ፣ ዕድሜና ኣኽቢርካ ኣብ ስቱድዮ ብምርካብካ ብሽም ተኸታተልቲ ናይዚ መደብ እዚ የመስግነካ። እንኳዕ ደሓን መጻእኻ። እንኳዕ ደሓን ጸናሕካ ዝፈልጥ። መጀመርያ ቅድሚ ትንታነታት ምጅማርና እንኳዕ ሓጎሰካ። ከምዚ ክንከታተሎ ዝጸናሕና ክለብካ ክለብ ሰራይር ሳዋ ኣብ ናይ ኤሊትን ትሕቲ 23 ዓመትን ብመንገዲ ቅሳነት ወልደ ሚካኤል ዘውዲ ሻምፒዮን ደፊኣ ኣላ። እንኳዕ ጻማኻ ረኸብካ፣ እንኳዕ ሓጎሰካ። ዝሓለፈ ዓመት እውን ተመሳሳሊ ከምዚ ዓይነት ዓወት ሒዝካ ኢኻ ናብ ስቱድዮ መጺኻ ነርካ። ስለዚ ብሩኽ መዓልቲ የውዕለና። ኣሜን፣ ኣሜን። ግርም። ቅድሚ ናብቲ ናይ ውድድር ቅድድም ብሽክለታ ምስጋርና ግን ሓደ ዓብዪ ዜና ናይ ኣትሌቲክስ ኣለና ክሕብረኩም። ምናልባት ትማሊ ምሸት ዝተኻየደ ውድድር ናይ 10 ኪሎ ሜትር ወይ ናይ 10,000 ሜትሮ ናይ ትራክ ውድድር ኣብ ፖርቱጋል ተኻይዱ ነይሩ። ኤርትራዊ ኣትሌት መርሃዊ መብራህቱ ድማ 26 ደቂቕን 55 ካልኢትን ግዜ ብምህራም ንኦሎምፒክ ዘእትዎ ሚኒማ ከም ዝረኸበ በዚ ኣጋጣሚ እዚ ከነበስረኩም ንፈቱ። 26:55 ማለት ኣብ 10,000 ሜትሮ ኣዝዩ ብሉጽ ግዜ እዩ። ድሕሪ ኦሎምፒካዊ ዘርእሰናይ ታደሰ ንመጀመርያ ግዜ ትሕቲ 27 ደቂቕ ዝሃረመ እንኮ ኤርትራዊ ኣትሌት መርሃዊ መብራህቱ ኮይኑ ኣሎ። ጎኒ ጎኒ እዚ እውን ኦሎምፒካዊ ኣትሌት ኣሮን ክፍለ 27 ደቂቕን 9 ሰከንድን ሃሪሙ ናቱ ናይ ውልቁ ዝበለጸ ሰዓት ወይ ከዓ ፐርሰናል ቤስት ሃሪሙ ኣሎ። ብማይክሮ ሰከንድ ኣማሓይሹ ኣሎ። ኣሮን ነዊሕ እዋን ተካኢ ዘርእሰናይ ኢልና ንምክሓሉን ንኣምኖን ነበርና ኣትሌት ብሰንኪ ዘጋጠሞ ናይ ጅማውቲ ጸገማት ነዊሕ ዓመታት ካብ ኣትሌቲክስ ተኣልዩ ድሕሪ ምጽንሑ ሕጂ 27:09 ክሃርም ምኽኣሉ ንቡር ብቕዓቱ ከም ዝሃረመ ኣመስኪርና ኣሎ። ስለዚ ነዚ ዜና ስፖርት እዚ ቀዲምና ክንሕብረኩም ንፈቱ። ውድድር ቻምፒዮን ኤርትራ 2024 ኤሊትን ትሕቲ 23 ዓመትን ድሮ ጀሚሩ ኣሎ። ሙሴ፣ ጽቡቕ ምጅማር ይግበረሎም ንኹልቶም ተቐዳደምቲ። ብሰላም ጀሚሮም ብሰላም ክውድኡ ጽቡቕ ምንዮትና ንገልጸሎም። እዚ ውድድር እዚ ኣዝዩ ሓያል ውድድር እዩ። ዓመት መጸ ኣብ ዓመት ሓንሳብ ዝካየድ ክንሪኦም ጸኒሕና። ኩሎም ፕሮፌሽናል ተቐዳደምቲ ቅድሚት ተሰሪዖም ኣለዉ። ናይ ዞባ ማእከል ተቐዳደምቲ እውን ኣለዉ ምስኣቶም። እስከ ሙሴ፣ ቻምፒዮን ኤርትራ ኢና ንብል ዘለና። ሎሚ ዓመት ከ እንታይ ዓይነት ውድድር እዩ? ክብደቱ፣ ርዝነቱ ከመይ ክንገልጾ ንኽእል? ሕራይ፣ መጀመርያ ብሰላም ኣጀሚሩ ብሰላም ከወድኦም እቲ ዝለዓለ ምርጫ ናትና እዩ ማለት እዩ። ናይ ሎሚ ዓመት ሻምፒዮን ኤርትራ ካብ ቅድሚ ሕጂ ዝግበረሉ ዝነበረ ሻምፒዮን ኤርትራ ፍልይ ዘብሎ ዳርጋ ብምሉኦም ፕሮፌሽናል ተቐዳደምትና ኣብ ውሽጢ ሃገር ኣብ ዝግበር ውድድር ተሳተፍቲ ኮይኖም ኣለዉ ብዘይጎደሎ ማለት እዩ። ስለዚ እዚ ውድድር እዚ ምስቶም ናይ ዞባ ማእኸል ተቐዳደምቲ ናይ ጋንታታት ሓዋዊስካ ክትሪኦ ከለኻ ኣዝዩ ምዕሩግ ክገብሮ ይኽእል ይኸውን። ልዕሊ ዝኾነ ነገር ብጀካ ፕሮፌሽናል እውን እቶም ኣብ ዞባ ማእኸል ዘለዉ ተቐዳደምትና እውን ኣብ ልዑል ናይ ብቕዓት ደረጃ ስለ ዘለዉ፣ እዞም ተፃወትቲ እዚኣቶም እውን ምስቲ ወኒኖሞ ዘለዉ ልዑል ብቕዓት እሞ ከዓ ንኣሽቱ ተቐዳደምቲ፣ ዝበዝሑ ንኣሽቱ ተቐዳደምቲ ልዑል ብቕዓት ወኒኖም ዘለዉ እዋናት እዩ። ስለዚ ኣብዚ ፀወታ እዚ ምናልባሽ ጉርሒ ናይ ዞባ ማእኸል ተቐዳደምቲ እንድሕር ኣሎ ኮይኑ እቲ ዝበለፀ ፀወታ ክንሪኦ ንኽእል ኢና ዝብል ግምት ኣለኒ። እንታይ ማለት እዩ? ኣብ ዘይተደልየ መጥቃዕትታት ተገይሩ ጉጅለታት ኣብ ዝፍንተታሉ እዋናት ንኩሉ ነቲ ጸወታ ጽቡቕ ክሰርዖ እዩ ንዝበሃል ፕሮግራም ወይ ከዓ መንገዲ እዩ ዘበላሹ። ስለዚ ብውሕሉል ኣካይዳ እንድሕር ደኣ ቀሊሶም እቶም ናይ ዞባ ማእኸል ተጻወትቲ ልዕሊ ዝኾነ ነገር ጽቡቕ ውጽኢት ወይ ከዓ ጽቡቕ ዝዕግብ ከምዚ ዝረኣናዮ ኣብዚ ዝሓለፈ ናይ ጁኒየር ጸወታ ዝነበረ ብቕዓት ልክዕ ከምኡ ክኸውን ከዓ ብተስፋ ንጽበ ማለት እዩ። ንኩሎም ኣገዳሲት ማልያ ብፍላይ እያ። ኣብዚ እዋን እዚ፣ እዋ። ንኩሎም ኣገዳሲት እያ። እቶም ፕሮፌሽናል ተቐዳደምቲ ንኩሎም። ዓመት ሙሉእ ኣብ ዝዓበዩ ውድድራት ማልያ ናይ ሃገሮም ገይሮም ክወዳደሩ እዮም። እቶም ኣብ ውሽጢ ሃገር ዘለዉ ተቐዳደምቲ ከዓኒ እዋ። ናይ UCI ናይ ማህደረ ትምህርቲ ዕድል ዝረኽብሉ ኩነታት ክፍጠረሎም እዩ። ስለዚ ንኩሉ ሰብ ብማዕረ ሓደ ዓይነት እያ ተገድሶ። ምናልባት ሎሚ ዓመት ግን ከም ፍሉይ ተርእዮ ሙሴ ብፍላይ ኣብ ገለገለ እቶም ፕሮፌሽናል ተቐዳደምቲ፣ ኩሉ ግዜ ፕሮፌሽናል ተቐዳደምቲ ክመፁ ከለዉ ናብ ሃገርና እተን ናይ ዞባ ማእከል ጋንታታት ምናልባት ብ10፣ ብሸሞንተ፣ ብሽዱሽተ ተቐዳደምቲ ክወዳደራ ይኽእላ። ፕሮፌሽናል ተቐዳደምቲ ከዓ ክመፁ ከለዉ በብሓደ፣ ካብ ሓንቲ ጋንታ ሓደ ሰብ፣ ካብ ሓንቲ ጋንታ ሓደ ሰብ እንዳበሉ እዮም ዝመፁ። ግን ምናልባት ዝያዳ ከዓ ዝበዝሕ ግዜ እቶም ፕሮፌሽናል ተቐዳደምቲ ስለ ዝዕወትሉ ነዚ ውድድር እዚ ብኦም ክንጅምር እስከ፣ ብኦም ክንከይድ። ዋ። ንኣብነት ኢንተርማርሼ ሰለስተ ተቐዳደምቲ ኣለዋ። ቢንያም ግርማይ፣ ንእሽተይ ሓዉ መዋእል ግርማይ፣ ከምኡውን ኣኽሊሉ ረፋይና። ዋላቶም ክልተ ኣብታ ታሕተወይቲ ጋንታ፣ ኣብታ ካልኣይቲ ጋንታ ዝስለፉ እውን ኢንተርማርሼ ምዃኖም ኣይተርፎምኒ። ስለዚ ሰለስተ ኢንተርማርሼ ኣብዚ ውድድር ምህላዎም እሞ ከዓ ቢንያም ከዓ ደላይኣ ነዛ ውድድር እዚኣ ኮይኑ ብዘለወሉ ግዜ ዓሚ ነበረን፣ ሎሚ ዓመት መፂኡ ኣሎ። ስለዚ እዚ ናይዚኦም ብኢንተርማርሼ መጀመርያ ክንጅምር እስከ። እዋ፣ ከምዚ ዝበልካዮ ልዕሊ ዝኾነ ነገር ፕሮፌሽናል ተቐዳዳማይ ልዕሊ ዝኾነ ነገር ብቕዓቱ ክትሪኦ እንድሕር ኮንካ ጋንትኡ እውን ኣብ ግምት ትእቱ ኢኻ። ሓያል ጋንታ ድያ ዘላቶ? እንታይ ከመይ ዓይነት ጋንታ እያ ዘላቶ? ኣብ ምንታይ እዩ ኣበርክትኡ? እዚ ኣብ ኩሉ ኢኻ ትእትዎ። ሕጂ ምናልባሽ ኣብዚ ቅሩብ እዋን እዩ መዋእል ሓዉ ንቢንያም ነታ ጋንታ ተሳቲፍዋ፣ ከምኡ እውን ኣኽሊሉ ከዓ ኣሎ ምስኦም ማለት እዩ። ስለዚ ኩሉ ግዜ ሻምፒዮን ኤርትራ እንድሕር ደኣ ክንሪኦ ኮና ናይ ሓባር ኣይኮነን፣ ናይ ጋንታ የለ፣ ናይ ገለ የለ፣ ናይ ሓደ ሰብ ዓወት እያ ልዕሊ ዝኾነ ነገር። ኣነ ኩሉ ግዜ እንታይ እየ ዝብል ተስፋ ልደት መስለካ፣ ጋንታታት ነናተን መንገድን ኣካይዳን ኣለዎ። ንዓይ ከም ሙሴ ግን ተመራፂ ዝብሎ ጋንታታት እውን ንውሱናት ሰባት እንተትሰርሓ ነይረን ንፕሮፌሽናል ተቐዳደምቲ ማልያ ናይ ምምጣል ተኽእሎታት ክመፅእ ምኽኣለ ነይሩ ዝብል ግምት ኣለና ኣነ። ስለዚ ሓደ ፕሮፌሽናል ልዕሊ ማንም ኣብ ውሽጢ ውድድር ክዕወት ዝኽእል ጋንታ እንድሕር ኣላቶ ዝያዳ ድርኺት፣ ዝያዳ ደገፍ ክህልዎ ይኽእል። ከምዚ ትሪኦ ዘለኻ ምናልባሽ ኣማኑኤል እናለ፣ ኣማኑኤል እውን ምስኡ ወዲ ጋንትኡ ኣሎ። ናትናኤል ኣሎ። ናትናኤል ኣሎ። ኣብ ትሪያንጋኖ እውን ክልተ ኣለዉ፣ ምስ መርሃዊ ቅዱስን መትከልን ኣለዉ። ምናልባሽ በይኑ ዘሎ ሄኖክ ሙሉ ብርሃን እዩ ማለት እዩ። ስለዚ ኩሎም ግን ተሓባቢሮም ዋላ ሃለዉ፣ ሕጂ ንበል ኣብ ንምፃእ ኣብ ኣማኑኤልን ኣቹን ክልቲኦም ነታ ማልያ ክደልይዋ እዮም። ምናልባሽ ፍሉይ መምርሒ ናይ ጋንታታት ተዘየለ፣ ከምዚ ቀዲምና ምእተዊ ዝገበርናዮ ግን ኩሎም ተቐዳደምቲ ነዛ ማልያ እዚኣ ስለ ተገድሶም ልዕሊ ማንም ክዕወቱላ እውን ተኽእሎታት ክህሉ ዝኽእል ንብሎ በቲ ናተይ ኣረኣእያ ኣዘን ጋንታታት ናይ ዞባ ማእኸል ንተፃወተን ኣብ ወከልቲ ጋንታታት ገይረን ንዕኦም ብምስራሕ ንክዕውታ እንተትሰርሓ ዝያዳ ጸብለል ምበለ ምበልኩ። ነዛ ዝበልካያ ከም መልሲ ማለት እዩ። ምኽንያቱ ፕሮፌሽናል ተፃወትቲ ኩሎም ንነብሶም ክደልይዋ ስለ ዝኽእሉ፣ ምናልባሽ ናይ ኢንተርማርሸ ሰለስተ መፂኦም ስለ ዘለዉ ንቢንያም ተኽእሎታት ናይ ምስራሕ ክህሉ ይኽእል ይኸውን ትብል ገምጋም ናትና እዩ። እንተዘይኮይኑ ግን ክግበር ዝከኣል ኣብ ናይ ዞባ ማእኸል ጋንታታት ግን ንሓደ ተቐዳዳማይ ብውልቂ ፈልየን ኣውፂኤን ንዕኡ ክስራሓሉ ዝከኣል መንገዲ ኣሎ። በዚ መሰረት እዚ ፕሮፌሽናል ምናልባሽ ክስቶ ንክስቶ ስራሓሉ ዝብል ኣፃወታ ስልቲ ሒዞም ዝኣትዉ ኮይኖም ኣይመስለንን ብወገነይ። ምናልባሽ ናይ ኢንተርማርሸ ግን ሰለስተ ተቐዳደምቲ ስለ ዘለዉ፣ እዚ ትብሎ ዘለኻ ልዕሊ ዝኾነ ነገር ከዓ ንቢንያም ኣገድሶም ስለ ዝኾነ ኣብታ ዓዲ ምናልባሽ ከምኡ ክመፅእ ይኽእል ይኸውን። ናይ ምትሕግጋዝ ክህሉ። ምናልባሽ ግን ኣንጻር ቢንያም ንዝግበር መጥቃዕትታት ከምክን ኣኽሊሉ ምስ ዝኸይድ ምስ ቅድሚት ንቢንያም ኢሉ ክምለስ ማለት ኣይኮነን። ስለዚ ብሓፈሽኡ ነዚ ክትቋፃፀሮ ትኽእል ነዚ ናይ ዞባ ማእኸል ጋንታታት እዩ። ብኸምዚ ኣቐዲምና ዝበልና። ዋላ ኣብ ብቕዓት ክንመፅእ ከለና ምናልባት ብዝሒ ክህልወካ ይኽእል እዩ፣ ግን ማዕረ ማዕረ እቲ ብዝሒ ከዓ ብቕዓት ኣገዳሲ እዩ። ሓንቲ ጋንታ 10 ተቐዳደምቲ ሃልዮማ 10ኦም ድሕር ደይ ብቑዓት ኮይኖም እቶም ሰለስተ ብቑዓት ሒዛ ዝኸደት ጋንታ እውን ክትረትዖም ተኽእሎ ኣሎ። ምናልባት ናተይ ትዕዝብቲ ክኸውን ይኽእል እዩ ሙሴ። ናይ መዋእል መሃንሾ ምስዛ ጋንታ ከምዛ መዋእል ግርማይ ምናልባት ኣቐዲሙ ምስዛ ጋንታ ኣብዚ ቀረባ ግዜ እዩ ተጸንቢርዋ። ብዙሕ ውድድራት ከዓ ኣይረኣናሉን ዘለና ኣብታ ጋንታ ማለት እየ። ብዛዕባ ብቕዓቱ ከይንዛረብ ኣኪለ ምናልባት ኣብ ገለገለ ውድድራት እውን ርኢናያ ነርና። ደሓን ድኾነ ብቕዓት ኣንጸባሪቑ። ምናልባት ትማሊ ግን ኣብ ክሮኖሜተር ደናጉኡ ከምተን ዝፈልጠን ኣይነበራን ኮይኑ ተሰሚዕኒ ንዓይ። ልዕሊ ደቂቕን 20 ደንጉ ካብ ኣማኑኤል እዩ ወዲኡ። ዋላ ደድሕሪኡ ንኸደሉ ኣብ ዝነበርና እዋን መኪና ጌርና ምስቶም ካልኦት ፕሮፌሽናል ተቐዳደምቲ ክሪኦ ከለኹ እቲ ናቱ ፍጥነት ኣይመሰጠንን ኮይኑ ንዓይ ተሰሚዕኒ። ጽቡቕ ኣሎ። እስከ ሕጂ ብሽም ሰለስተ ኣለዉ ኣብ ኢንተርማርሸ እሞ ኢንተርማርሸ ዝያዳ ክትኸስብ ኢልና ክንዛረብ ኣይንክእልን ኮይኑ ይርዳእኒ ኣሎ እሞ ብቕዓት ግን ኣገዳሲ እዩ። እወ፣ ምናልባሽ ኣብዛ ናይ ክሮኖሜትሮ ኣጋጣሚ ኣነ ናይ ደቂ ኣንስትዮ ውድእ መሰበልና ማኪና ስለ ዝሓተተኒ ኣነ ቀያር ብሽክለታ ሒዘሉ ከይደ እውን ኣጋጣሚ ኮፍ ኢልና እውን ከምኡ ዕሊልና ነርና። ኣኽሊሉ ኣረፋይነ ከም ንፈልጦ ናይ ግዜ ተቐዳዳማይ እዩ። ትማሊ ምናልባሽ እቲ ባህሪ ናይቲ ቦታ ብቕድሚት ነይሩ ንፋስ ኣብ ግንባር ድሃርም ብጎኒ ዝሃርም ድደፍእ ንፋስ እውን ነይሩ ኣብ በቦትኡ ማለት እዩ። ካብ መጀመሪኡ ኣነ ኩሉ እከታተሎ ነይረ፣ ምክንያቱ ምስኡ ስለ ዘለኹ ግድን እየ ከዓ ግዜ ክርኢ። ኣብ ቀዳመይቲ ላብ 9 ኪሎ ሜትር ምስ ከድና ጥራሕ ኣብኡ ናይ ከባቢ 27 ሰከንድ ሄኖክ ሙሉብርሃን ፈልይዎ ነይሩ። ከምኡ እንዳገበረ እንዳገበረ እዩ ደግፍሖ ነይሩ፣ እሪኦ ነይሩ። ልክዕ ሕጂ ብምንታይ ምኽንያት ከምኡ ነይሩ? እቲ ዝድለ ብቕዓት ኣይነበረን። ኣብ ታይም ትሪያል፣ ኣብ ናይ ግዜ ውድድር ከምቲ ቅድሚ ሕጂ ዝሃርሞ ዓሚ እውን ኣነ ናይ ኣጋጣሚ ዓሚ ምስኡ ከይደ ነይረ። እሞ ከዓ ብሽክለታ ናይ ጽርግያ ውድድር ገይሩ እዩ ገይሩ ሽዑ ናይ ግዜ ብሽክለታ ስለ ዘይሓዘ። ሎሚ ግን ናይ ግዜ ብሽክለታ ሒዙ ክነሱ እቲ ዝነበረ ብቕዓት ልዕሊ ዝኾነ ነገር እውን ከምዚ ኮንፊደንስ፣ ርእሰ ተኣማንነት ዘይምህላው እውን ነይርዎ እዩ ትማሊ። ካብ ምንታይ ይብገስ? ምናልባሽ እሱ እዩ ዝፈልጣ። ካብ ጥዕና ድዩ ወይ ካብ ካልእ መንገድታት ድዩ? ግን ኣብ ናይ ግዜ ውድድር ሒዝዎ ክመጽእ ዝግብኦ ቁመና ኣይነበረን። ትማሊ ግን ዋላ ከምቲ ዝነበሮ ከማን ራብዓይ ምእታው እውን ሓደ እኹል እዩ። ልክዕ ናይ ትሕቲ 23 እውን ተሸላሚ ወርቂ መዳልያ ኮይኑ እዩ። እንታይ ኣነ ክልተ ነገር እየ ክሓስብ ክኢለ፣ እታ ናይ ኣኪለ ብቕዓት ክትግምግም ከለኻ ማለት እዩ። ምናልባት እንታይ እዩ ኣብ ብሉጽ ብቕዓት ከም ናይ ዝሓለፈ ዓመት ተደኣ ነይሩ፣ ንሱ እውን ከምዚ ቀድም ኣቢልካ ዝገለጽካዮ እታ ክብሪ ናይ ሻምፒዮን ተገድሶ እያ። ሻምፒዮን ክኸውን ክደሊ ናይ ግድን እዩ ማለት እየ። ምናልባት ብቕዓቱ ኣታውን ወፃእን እንተ ደኣ ኣሎ ኮይኑ ግን ናይ ምጥርጣር ክወስድን ደይክወስድን ኣብ ምጥርጣር እንተ ደኣ ኣሎ ኮይኑ ናብቲ ሙሉእ ብቕዓት ዘለዎ ቢንያም ሙሉእ ኣድህቦ ገይሩ ክሕግዝ ኮይኑ ይስምዓኒ፣ ይረኣየኒ ብገለ ሸነኻቱ። ንኣብነት ዋላ ናይ ዓሚ እንተ ደኣ ርኢናዮ ናትናኤልን መርሃውን ቅድሚ ዓሚ ምስ ሃደሙ መርሃዊ ዝወሰደሉ ሻምፒዮን ኣብ ብቕዓት ኣይነበረን፣ ኣይነበርኩን እንተ ብማህረምትን ብኻልእን ኣብ ብቕዓት ኣይነበርኩን ኢሉ ናትናኤል ኣብቲ ዝገበሮ ቃለ መጠይቕ። ስለዚ ማዕረ መርሃዊ ክጎይ ስለ ዘይክእል እታ ካልኣይ ትኣኽለኒ ኢለ ስለ ዝሓሰብኩ ንመርሃዊ ንእሽተይ ክሕግዞ ወሲነ ኢሉ። ንቐዳማይ ከውፅእ ዝኽእል ብቕዓት ስለ ዘይነበረኒ። ሕጂ ምናልባት ንቐዳማይ ከውፅእ ብቕዓት እንተ ደኣ ዘይብሉ ኮይኑ ኣኪለ ዝያዳ ንቢንያም ረብሓ ዶ ኮይኑ ይረኣየን ክሕግዞ? እወ፣ ሕጂ ግን እንታይ ኣሎ መስለካ፣ ሓገዝ ክንብል ከለና በዓል መን ንዝገበርዎ መጥቃዕቲ እዩ ሓገዝ ኢኻ ክትፈልጥ ዘለካ። ንቢንያም፣ ኣንጻር ቢንያም ዝግበር መጥቃዕቲ ከድምዕ ዝኽእል በዓል መን ክገብርዎ ከለዉ እዩ። እዚ ኣብ ግምት ክኣቱ ኣለዎ። ኣበየናይ ፔሪየድ ከኣ፣ ኣበየናይ ክፍለ ግዜ ከኣ እዩ። ምናልባሽ መዋእል ንእሽተይ እዩ። ናይቶም ንቢንያም ዝገብርሉ መጥቃዕቲ ምናልባሽ ናይ ዞባ ማእከል ንበሎም ዓበይቲ ፕሮፌሽናል ምስኡ ዘለዉ ግዜ ከኣ ኣበየናይ ሰዓት ይገብርዎ እቲ መጥቃዕቲ ንዕኡ ክትጻወሮ ትኽእል ዲኻ? እዚ ብግምት ክትእቱ ኣለካ። ናይ ሓጋዚ ኾንካ ናይ ዝመጻኻ ጥራሕ ዘይኮነ ማዕረ ክንደይ ብቕዓትካ ኣበየናይ ሰዓት ክትጻወሮ ትኽእል። ምናልባሽ ሰለስተ እንድሕር ኮይኖም ሕራይ ቀዳመይቲ መጥቃዕቲ ክትጻወሮ ትኽእል፣ ካልኣይ ክትጻወሮ ትኽእል። ምኽንያቱ ክሰዱልካ ክእሉ እዮም እቶም ናይ መጨረሻ ዝሃርሙኻ ሰባት ማለት እዩ። እቶም ናይ መጨረሻ ሰባት ዝሃርሙኻ ትጻወሮ ዲኻ ሽዑ ነቲ፣ ምኽንያቱ ክብድ ዝበለ ክኸውን ስለ ዝኽእል፣ ቢንያም ግን ኣነ ከምዚ ድሪኦ ዝቐነኹ ብቕዓት ምናልባሽ ቁሩብ ሓገዛት እንድሕር ረኺቡ እሱ እውን ክሰንፍ ኣይከውንን ዝብል ግምት ኣለኒ። እቶም መጥቃዕቲ ዝገብሩ ከኣ እሳ እያ። ምኽንያቱ ርዱእ እዩ እቲ ጸወታ። ንቢንያም ሒዝካ ክትኣቱ ዘይምድላይ እዩ። ንቢንያም ኣብ ቮላታ ተምጺናዮ ርዱእ ነገር እዩ ክኸውን ይኽእል፣ ዝበሃለሉ ክህሉ ክኽእል እዩ። እንድሕር ደኣ ቢንያም ከኣ ክሳብ ቮላታ ዘለዎ ከኣ በጃኹም ደይብሉ መጥቃዕትታት ናይ ክስቶን ክስቶን ከኣ ክጻወሮ ክኽእል ኣለኒ። ኣብዚ እቲ ሕሳብ ክመጽእ። ስለዚ ሓጋዚ ተባሂልካ ናይ ዝመጻኻ ጥራሕ ዘይኮነ ማዕረ ክንደይ ዓቕሚ ኣለካ፣ ንናይ መን መጥቃዕቲ ኢኻ ከተምክን ከኣ ብመንጽሩ ክረአ ክኽእል ኣለዎ በሃላይ እየ። ድሮ ናብ ከባቢ ሲኔማ ሮማ ገጾም ይወርዱ ኣለዉ ተቐዳደምቲ። ሓደ መጥቃዕቲ እውን ተኻይዱ ኣሎ። እታ ድበልካያ ዓንቶይ ምናልባት ኣገዳሲት እያ ሙሴ። መዓስ ተጥቅዕ ምፍላጥ። 173 ኪሎ ሜተር ይጽበየካ ዘሎ ቀሊል ርሕቀት ኣይኮነን። ንዕኡ ዘኽእል ጸዓት ክህልወካ ምልላይን ምፍላጥን ኣገዳሲ ኮይኑ። እቲ ዝዓበየ ብልጫ እሱ እዩ። ዝዓበየ ብልጫ ንሱ እዩ። እወ። ሕጂ እንታይ እዩ? ዋላ እውን እቶም ዓቕሚ ዘለዎም ሰባት ኣብቲ ቀዳማይ እብረ እንድሕር ከይዶም ምስ ኣርባዕተ ምስ ሓሙሽተ፣ እዚ ነብሰ ቅትለት እዩ። ኣርባዕተ ሓሙሽተ ሰባት እስኻ ዝለዓልካ ካብኦም ተኾንካ ዝለዓለ ጸዓት ኢኻ ከተጥፍእ። ዳሕራይ ክመጹኻ ከምቲ ናይ ቅድሚ ዓመት ዝረኣናዮ ውድድር ንዘክሮ፣ መርሃዊ ቅዱስን ኣቹን ኣንጻር ቢንያም ዝነበረ ብጣዕሚ ጽቡቕ ውድድር እዩ ነይሩ። ማለትሲ ሕሳብ እንዳገበርካ እዩ። ኣብ ከምዚኣ ክርክቦ እየ፣ ክንዲዚኣ ተኸሲብለይ እንዳተባሃለ እዩ ነዊሕ ስለ ዝኾነ መን እዩ ግን ሒዝዎ ሽዑ? ክልተ ከኣ ብሉጻት ሰባት እዮም ኣብቲ ቅድሚት ሃዲሞም ነይሮም፣ መርሃዊ ቅዱስን ኣቹን ማለት እዮም። ኣብዚ ሰዓት እዚ ከኣ ጥንቃቐ ዘድሊ እዩ። ምኽንያቱ እተን ዘለዋኻ ዓቕሚ ከመይ ጌርካ ተመቓርሐን? እንድሕር ምናልባሽ ኣብቲ ቅድሚት፣ ኣብዚ ቅድሚት ሕጂ ኬድካ ዋላ ሓደ ትርጉም ዘለዎ ኣይመስለንን። ኣብቲ ፍርቂ እውን እንድሕር ኮይኑ ልዕሊ 10 ገለ መለ ሰባት ግሩፖ ክትከይድ ክትክእል ኣለካ እምበር ጉጅለ ውሱናት ኣርባዕተ ሓሙሽተ ጉጅለ ኬድካ ኣብ ትበጽሖ ብዙሕ ዘሎ ኣይመስለንን። ስለዚ ልዕሊ ዝኾነ ነገር ከም ቀዳማይ ደረጃ ምርቃሕቲ ዓቕምታትካ ወሳንን ኣገዳስን እዩ ኣብዚ ውድድር። ምኽንያቱ እቶም ፕሮፌሽናል ምናልባሽ ክጋገዩ እውን ይኽእሉ እዮም፣ እሶም ግድነት እዩ። ምኽንያቱ ብስምዒት ዝፍጠር ጉጅለ ኣሎ። እቲ ዝገደደ ኣነ ከም ሙሴ ዘይፈትዋ ነገር እሳ እያ። ኣጋጣሚ ትኸይድ ገልጠምጠም ተባሂላ ሓንቲ ዓባይ ጉጅለ ትስራሕ። ሱቕ ክትብል ኣይትኽእልን ኢኻ። ኣብ ዘይተደልየ ሃልኪ ትኣቱ እሞ፣ ብፍላይ ናይ ጋንታታት ተኾይኑ፣ ወሳኒ ተጻዋታዮም ቅድሚ ዓሚ ከምኡ ርኢና። ዓሚ ወሳኒ ተጻዋታይ ናይ መን ጋንታ ብዘየገድስ፣ ምስቲ ኣጋጣሚ ዝተፈጥረት ግሩፖ ከይዱ። ኣማኑኤል ስለ ዘርከባ ንዓኣ ማዕረ ኣማኑኤል ክትሰርሕ ማለት ኣይኮነን። ሰሪሕኻ ሰሪሕኻ ዳሕራይ ግን ወሳኒ እሞ ኸኣ ካብቶም ማልያ ከምጻለይ ትብሎ፣ ቶፕ ስሪ ከኣትወለይ፣ ክሳብ ሳልሳይ ደረጃ ከኣትወለይ ትብሎ ሰብ ኣብ ቅድሚት እንድሕር ደኣ ኣህሊኽካዮ፣ ሕጂ ነዚታት ኳል ሕሳብ ግብር እንዳበልካ እዩ እቲ ውድድር። እግሪ ጥራይ ደይኮነ፣ ኣእምሮ እውን ክሰርሕ እቲ ኣለዎ። ኣእምሮ እውን ክሰርሕ ኣለዎ። ሕጂ ፍሉጥ እዩ፣ እቶም ፕሮፌሽናል መን እስካቶ ገይሩ ዘይኮነ፣ ክንደይ ብዝሒ ዘለዋ ጉጅለ ትሃድም ኣብ ዝብል እዮም ከተኩሩ። ስለዚ ኣብ ቀዳሞት ዙርያታት ከም ዝድለ ኣታውን ወጻእን ዝኾነ ናይ ምህዳም ወይ ከዓ ዕዉት ዝኾነ ናይ ምሙላቕ ፈተነ ክንሪኦሉ ዘሎ ተኽእሎ ጽብብ ዝበለ ኮይኑ ይረኣየካ። ሓርጎጽጎጽ እዩ ሕጂ። ሓርጎጽጎጽ እዩ ሕጂ። ስለዚ እቶም ጎራሓትን ክንዕወት ኢና ይኽእል ኢና ዝብሉ ተቐዳደምቲ ዳሕራይ እዮም ጸዓቶም ኣኪቦም ነቲ ውድድር ክቕልስዎ ክፍትኑ። እስከ ምናልባት ቢንያም፣ ብዙሕ ሰብ ቢንያም ዘውዲ ሻምፒዮን ክደፍእ ትጽቢት ዝገብረሉ ኣሎ፣ ማዕረ እቶም ካልኦት ማለት እየ። ንቢንያም፣ ንኣማኑኤል፣ ንመርሃዊ፣ ንሄኖክ፣ ንናትናኤል ብቐዳምነት ዝሰርዑ ወገናት ናይ ቅድድም ብሽክለታ ክህልዉ ባህርያዊ እዩ። በቲ ናቶም ሒዞሞ ዘለዉ ብቕዓትን ኣቐዲሞም ብዘመዝገብዎ ውጽኢታትን ኣብ ግምት ኣእትዮም ማለት እዩ። ቢንያም ኣብ ዝሓለፈ ሰለስተ መድረኻት ክላሲክ ወይ ከዓ ናይ ሓደ መዓልቲ ውድድር ኣብ ዘካየዶ ሰለስተ ግዜ ካብ መድረኽ ኣይወፀን። ክልተ ግዜ ካልኣይ ወፂኡ፣ ሓንሳብ ከዓ እታ ናይ ቤልጅየም ቀዳማይ ደረጃ ሒዙ ወፂኡ። ኣብ ዝሓለፈ ሰለስተ ውድድሩ ሰለስተ ግዜ ፖድየም ደይቡ ኣሎ። እንታይ ዓይነት ብቕዓት ሒዙ ከም ዘሎ እውን ህያው ምስክር ክኾነና ይኽእል እዩ። ኣብቲ ክገብሮ ከሎ እቲ ቅጽበታዊ ውድድር ብቕዓቱ ንሪኦ ነርና ኢና። ዋላ እቲ ኪሎ ሜተራት እውን እንተ ደኣ ርኢናዮ ሙሴ፣ እታ ካልኣይ ዝወፀላ ናይ ብራስለስ ውድድር 218.4 ነይራ። ብድሕሪኡ እታ ናይ ቤልጅየም ቀዳማይ ተርታ ዝወፀላ 190.6 ኪሎ ሜተር እያ ነይራ። ቅድሚኣ ነበረት ናይ ኮሎን ናይ ጀርመን ካልኣይ ተርታ ዝሓዘላ እውን 194.8 ኪሎ ሜተር ነይራ። ስለዚ ክንድዚ ደኣ ክርሕቐት ተጓዒዙ እዩ፣ ሽኳ ገይሩ ወይ ስፕሪንት ገይሩ ነዚ ውድድር እዚ ኣብ መድረኽ ክድይቦ ክኢሉ። ሎሚ ኸ ቢንያም ኣብ ሻምፒዮን ኤርትራ፣ ምናልባት ኣቐዲምና ንሰምዖ ነርና እቲ ቃለ መሕተት ዝገበሮ ቢንያም፣ ተኣኪባ ክትውዕል እያ ዝብል ገምጋም ስለ ዘይብለይ፣ ልክዕ ከምቶም ካልኦት ኣዝዩ ተቓላሲ ዝኾነ ወይ ከዓ ኣዝዩ ሓርፋፍ ዝኾነ ፀወታ፣ ኣግረሲቭ ታክቲክ ክጥቀም እየ መሪፀ ዘለኹ። ናተይ ታክቲክ ንሱ እዩ ክብል ገሊፁ ነይሩ። ከመይ ይኸይድ እዚ ምስ ቢንያም? እወ፣ እንታይ ኣሎ መስለካ፣ ንሕና ምናልባሽ ካብቲ ኣፍቃርን ካብቲ ኣብቲ ብሽክለታ ዘለና ንሕና ንፍለ ንኸውን ኣብቲ ዓውዲ ዘለና ማለት እዩ። ዝበዝሐ ኤርትራዊ ደጋፊ እታ ዝደልያ እታ ዓወት እያ። ክንዲ ዝወፅኡ ክንዲ ዝወፀን እንታይ ደኣ ገለ ገለ። ኣብዚ ሓፈሻዊ ክንሪኦ ከለና ግን ቢንያም ንሕና በቲ ዘለዎ ብቕዓት እንድሕር ርኢናዮ ኩሉ ግዜ ኣብ ዳርጋ ተን ወሰንቲ ዝግበራ መጥቃዕትታት ኣብ ምፍሻል ባዕሉ እዩ ዝዋሳእ ኣብታ ጋንትኡ ዘሎ። ብርግጽ ማለት እዩ። ኣነ ብዝረኣኽዎን ማለት እዩ። ስለዚ ምሳና ስለ ዘሎ እዩ በፍቀርቲ ቅድድም ብሽክለታ ኣብ ደረጅኡ ጥራሕ ኣተኩሮ እምበር፣ ኩሎም ቢንያም ኢልካ፣ ኣማኑኤል ኢልካ፣ መርሃዊ ቅዱስ ኢልካ፣ ዋላ ሄኖክ ኣብዚ ዓመት እዚ ወኒኖሞ ዘለዉ ብቕዓት ናይ ብሓቂ ዘሕብን እዩ። ቢንያም ከዓ እዛ ድበላ ከዓ ትኽክል ኣሎ ክብል ይኽእል እየ። ምኽንያቱ ኣብዚ ዝሓለፈ ውድድራት ኣብ ዝግበር ዝነበረ ትርር ዝበለ ዓቐባት ኣብ ዝቁረጻሉ ዝነበረ ባዕሉ እንዳነጠረ እዩ ግሩፖ ዝሕውስ ነይሩ ጉጅለታት። ስለዚ እዚ ክብለካ ዝጸንሐ፣ እቲ ክገብሮ ዝጸንሐ መቐጸልታ እዩ። ኣነ ዘይምግናን ክገብሮ ዝቐነየ፣ ኣብ ዝገብሮ ዝቐነየ ውድድራት ዝረኣናዮ ነገር ማለት እዩ። ምናልባሽ እቶም ምስኡ ዝቀዳደሙ ዘለዉ ሕጂ ኩሎም ዓቐበት ገለ ገለ ሎሚ ዋላ ኣብ ጉልጎል ኣብ ቁልቁል ኢኻ ትቁረጽ። ነዚ ኩሉ ምቁጽጻር ክትክእል ኣለካ። ሰብ ደይኮነ ባዕልኻ ኢኻ ትቋጻጸር ሎሚ። ነዚ ኩሉ ክቋጻጸሩ እንድሕር ኮይኑ ከዓ ልክዕ እዛ ድበልካያ ቢንያም ኣይሰማዕክዎን ነይረ። ሓቂ እዩ። ብሓላፍነት እዩ ድሕተተላ ንነብሱ ሕጂ። ንሰብ ሒዝካ ኣይትኸውን እያ። ምናልባት ሰባት ወይ ጋንታኻ ኣብ ሓደ ነገር ክሕግዙኻ ክእሉ ኮኑ። እንተዘይኮይኑ ግን ከምዚ ትብሎ ዘለኻ ክሳዕ 200ን ገለመለን ኪሎ ሜትር እንዳኸደ ዝተዓወተሉ ውድድር ኣብዚ ናይ 173 ነተን ወሰንቲ ዝግበራ መጥቃዕትታት ኣብ ምፍሻል ዓቕሙ ብዙሕ ዝህሰ ኣይመስለንን። ግን ምስ ዝበዝሕ እቲ መጥቃዕትታት ገለ ስክፍታታት ከምጻሉ እንተዘይኮይኑ፣ እሱ ባዕሉ ነዚ ውድድር እዚ ነቲ ዝደልዮ ነገር በቲ ዝደልዮ መንገዲ ገይሩ ክፍሽል ክፍትን ምኽኣል ማለት ግድነት እዩ። ኣነ እውን ጽቡቕ ስትራተጂ ይብሎ ነው። ጽቡቕ። ምናልባት ቢንያም ኣብዛ ዳሕረወይቲ ጉጅለ እዩ ዘሎ። ኣኽሊሉን መዋእልን፣ ናትናኤል ተስፋጽዮን ዘለዋ፣ ኦሎምፒካዊ ተቐዳዳማይ ዳንኤል ተኽለ ሃይማኖት ዘለዋ ሓንቲ ጉጅለ ቅድሚት እወ። ከይዳ ኣላ። ካልኣይ ዙርያ እዮም በጺሖም ዘለዉ። እዚኣ እውን ከምኡ እያ ማለት እዩ። ሃንደበት ተፈጥረት እያ። ምኽንያቱ ብዕላማ ከይድካ ሕጂ ዳንኤል ምውዳእ ኣይኮነን። ንእወ ሓንቲ ክትገብር ኣይትኽእልን። ግን ምናልባሽ ነታ ከይዳ ደላ ግሩፖ፣ ኣቹ ጥራይ ዘሎ ምስ ኢልካዮ፣ ዝኾነ ነገር ብሃንደበት ዝተፈጥረ ስለ ዝኾነ ዘለካ ዓቕምታት ኣብዚኣ ምውፃእ ማለት ንነብስኻ ዳሕራይ ኣብ ሓደጋ ከም ምእታው ገይረ ኢኻ ትወስዶ። ምናልባሽ ግን ብዝሒ እንድሕር ኣለዋ ኮይኑ ዝያዳ እቶም ፕሮፌሽናል እቶም ናይ ዞባ ማእኸል ተቐዳደምቲ ዝሰርሑላ እንድሕር ረኣ ኮይኖም እዛ ንሪኣ ዘለና ብዙሕ ዓብዪ ጋብ የለን፣ ግን ግዜ እንዳሓዝና ክንሪኦ ኢና። ናትናኤል ኣሎ መስለኒ ብዛ ግሩፖ እዚኣ። ናትናኤል ብርሃነ ኣሎ ከይከውን ምናልባሽ እዚ በዓል ብጫ ባልያ መሰቕሊሉ ዘሎ እሱ ይመስል። እዚኣ ምናልባሽ ከም ክሳዕ መጨረሻ ተኺደና እያ ክትብል ኣይትኽእልን። ንፀወታ መቐረት ክትብ ትኽእል እወ፣ ጉጅለ ክትብ እያ። ትኽእል እያ። ምኽንያቱ ንቢንያም እውን ናብ ቅድሚት ከተውፅኦ ትረአ ኣላ። እታ ስክፍታታት ምኽንያቱ ኩሉ ግዜ ናትናኤል ብርሃነ ኣብ ከምዚ እንድሕር ሓሲ ሃዲሙ ንዳርጋ ነቲ ብምሉእ ውድድር ኣብ ምስሓብ ፀገም የብሉን። ንኻልኦት ተቐዳደምቲ ምስኦም ዝሃደሙ ከዓ ክሰርሑ ከም ዘለዎም ካብ ዘገድዱ ተቐዳደምቲ ስለ ዝኾነ ብኸምኡ ነታ ግሩፖ ቁሩብ ከሰጉማ ይኽእል ይኸውን ትብል። ግን እዛ ተበግሶ እዚኣ ከይዳ ነዚ ፀወታ መሊኻ ውድድራ ክትውድኣ ክትብል ግን ኣይከኣልን እዩ። ገና ምኽንያቱ 20 ገና ኪሎ እዩ። ሜተር እዩ ተላዒልዎ ዘሎ፣ እወ፣ 150 ኪሎ ሜተር እዩ ዝፅበዮም ዘሎ ብሕጂ። ዳርጋ ዎርማ ኣፕ ክንብሎ ንኽእል ኢና። ምናልባት እውን እቲ ፍጥነት ደንጊዎም ከም ተቐዳደምቲ ከምኡ ትገብሩ ኢኹም መስለኒ። ካብ ገለገለ ተቐዳደምቲ ቃል መሕተት ዝፅበዮም ኣሎ። ይድንዝዙ እሞ ዋ። ንኽፍትን ንኽንቀሳቐስ ኢለ ስካቶ ገይረ ድብለካ ተቐዳዳማይ ኣሎ ብገለ እዋን። ሸለል ምባል ግን ምናልባት እዛ ግሩፖ ሪኣ ኣለኹ። እወ። ነናይ ነብሳ ክትገብር ትደሊ ኣላ ሰብ ካብ ድሕሪት መጥቃዕቲ ገይራ ነናይ ነብሳ ትወፅእ ኣላ። ምኽንያቱ እንድሕር ደኣ ኣዝዩ ገፊሕ ጋብ እንድሕር ደኣ ተገይሩ ስክፍታታት ንኽውድእዋ ዘይኮነ፣ ስክፍታታት ዓቕሚ ናይ ዳሕረዎት ንምጽንቃቕ ማለት እዩ። እሱ እዩ ደሰክፈካ። እወ፣ እቲ ጸወታኻ ኣይምቅርን፣ ክትርኢ ትኽእልን። እቲ ክረአ ዝግብኦ ጸወታታት ኣይትርእን። ምኽንያቱ ነተን ተታሒዘን ዘለዋ ጋፕ ክትሕሉ ክትብል፣ ምስታ ክትገብር ትኽእል። ኣለኹ ንናትናኤል ተስፋጽዮን ካብ ባሕቲ መስከረም ኣትሒዙ ክሳብ ሕጂ ንዑመ እዩ ድብል ዘሎ። እወ። ንዑመ ንኺድ ንስሓብ ዋፀና ዝዓይነቱ፣ ምናልባት ትዕዘቦ እንተ ደኣ ኣለኻ ኮንካ ሙሴ፣ ካብ ባሕቲ መስከረም ኣትሒዙ ንዑ ውፁ እዩ ድብል ዘሎ። ግን ንናትናኤል ከምዚ ዓይነት ብእዋኑ ምውፃእ። ክልተ ነገራት እየን ክጥቀመሎም ድዩ ትደሊ? እወ። ዋላ፣ ምኽንያቱ ዋላ ሓንቲ ከምዚ እንዳገበርካ ስካቶ እንዳተገብረ እዩ። ገና ናይ 30 ሰከንድ ፍልልይ እዩ ደሎ፣ ተደይተጋገ። ልክዕ 30 ሰከንድ እዩ ደሎ። 30 ሰከንድ ምናልባሽ እንዳገፍዐ ክኸይድ ከሎ፣ ኣበይ ክበጽሕ ዝኽእል? ኣብ መጀመርያ ማለት እዩ። እወ። እቲ ምሕቋን ዝበልኩኻ እዚ እዩ ረእዮ። ኣታውን ወፃእን፣ እቲ ሓደ ገብር፣ እቲ ሓደ ገብር፣ እቲ ሓደ ገብር ማለት እዩ። ብዙሕ ስታይ ደሰክፍ ኣይኮነን እዚ። ደሰክፍ ኣይኮነን ንኻልኣይቲ። ምናልባት ከምቲ ዝበልካዮ ንፀወታ እውን መቐረት ክቦ ድኽእል ኮይኑ ኣይኮነን። ኣብ መንጎ ክልተ ጉጅለታት ተሓፂሩ ክተርፍ እዋ፣ እዋ፣ ከምኡ፣ ብእዋኑ ይኽእል። ከምኡ ክኸውን ይኽእል እዩ። ምኽንያቱ እቶም ፕሮፌሽናል ተቐዳደምቲ ውፁ፣ ውፁ ዝብሉ ዘለዉ ሓቆም እዮም። እቲ ፀወታ ከምኡ እንድዩ ድምቅር። እዋ። እንዳሰራሕኻ ክትወፅእ ትኽእል ትኸውን። ነቲ ፀወታ ህይወት ትህቦ። እንተዘይኮይኑ መትከል እውን ኣሎ መስለኒ ብዛ ግሩፖ እዚኣ። ከም ምስሓብ ናይ ምስሓብ ሰባት መዋእል እውን ኣሎ። ምናልባት ክልተ ናይ ኢንተርማርሸ ማልያ ርእየ ነይረ ዓንቶይ። መዋእልን ኣኽሊሉን ክኾኑ ክኽእሉ ኣለዎም ይኽእሉ ማለት እዮም። ናይ እዩ። መዋእል ርግፀኛ ኣብ ቅድሚት ስለ ዝፀንሐ። ዋላ ተካይዳ እንድሕር ርኢኻያ ዘለኻ ከምዚ ዳንኤል ተጎራርያ። ሃይማኖት እወ። ምሳይ ደሎ። እወ፣ ግን እቲ ኣካይዳ እውን ርኢ ተቢልካዮ ብዙሕ ንኽኸዱ ድሌት ዘለዎም ኣይመስሉን እዮም። ምኽንያቱ ከምኡ ስለ ዝኾነ እዩ ናትናኤል ንዑ ምውፁ ድብል በቃ ምናልባት ርእዮ ንዑ ትጋብ ርእዮ ኣማኑኤል እውን ባዕሉ ክወፅእ ይኽእል። ምኽንያቱ ካብ ሕጂ ኸድካ ተምፅኦ ነገር ኣይክህሉን እዩ። ብዕላማ እውን ተፈጥረ ነገር ኣይኮነን እዚ። እቲ ኣጋጣሚ ሓርጎጽጎጽ ዝተፈጥረ እዩ። እቲ ምሕቋን ግድን እዩ ሓደ ግሩፖ ዝወፅእ። ጽቡቕ። ምናልባት እስከ ሙሴ ንባሕቲ መስከረም ሕራይ። ኣብ ዘሎ ግዜያዊ ስቱዲዮና ክንከይድና ንሳቶም እውን ዘሎ ምዕባለታት ምናልባት ግዜ እውን ሒዞም ክኾኑ ስለ ዝኽእሉ፣ ናብኡ ክንሰግር ኢና። ናብ ባሕቲ መስከረም ክንወስደኩም ኢና ክቡራት ተኸታተልቲ። ማሕበር ቅድድም ብሽክለታ ብመንገዲ ዮናስ ተኪኤ ኣብ ናይ ዓበይቲ ቀዳማይ ኮይኑ ዝወፀ። ደጊምና ተመሊስና ኣለና ክቡራት ተኸታተልቲ። ሻምፒዮን ኤርትራ ድሮ ጀሚሩ ሰለስተ ካታጎሪ ወይ ምድባት ተዛዚሙ ከም ዘሎ ኣቐዲምና ነጊርናኩም ጸኒሕና። ሕጂ ደቂ ተባዕትዮ ንመበል 14 ሻምፒዮን ኤርትራ ዓወት ንምፍላጥ ድሮ ጀሚሮም ኣለዉ። ሕጂ ናይ ጁኒየር ደቂ ኣንስትዮ ወይ ንኣሽቱ ደቂ ኣንስትዮ ከዓ ሓፂር ቃለ መሕትት ገብረላ ዕውቲ ናይቲ ካታጎሪ ናይ ደንደን፣ ክለብ ደንደን ተቓዳሚት ኤልዳና በረኸት እያ። ንዓ ከመይ ከም ነበረ ውድድር ሓፂር ቃለ መሕትት ንገብረላ እያ። ኤልዳና፣ ፈለማ እንቋዕ ሓጎሰኪ። ናይ ሎሚ ዓንቲ ሻምፒዮን ኤርትራ 2024 ከመይ ጸኒሑ፣ ከመይ ተዓዊትሉ? መጀመርታ ሓጎስ የብለይ፣ ቴንክ ዩ። ናይ ሎሚ ዓንቲ ሻምፒዮን ኤርትራ ጽቡቕ ነይሩ። በቃ ሻስ ንፋስ ኣይነበረን፣ ገለ ጽቡቕ ዝተረጋገጸ ኮይኑ። ከም ዝተዓዘብኮ በይንኺ ኢኺ ካብ ደንደን፣ ዝኾነ ደቂ ጋንታ ወይ ጋል ጋንታ ኣይነበረትክን። ከመይ በዲክዮ በይንኺ ምስተን ደቂ ጋንታ ብሓፈሻ ክልተ ሰለስተ ነበራ ኣብ ሓንቲ ጋንታ? እዎ፣ ኣብቲ ስካቶታት ክገብራ ከለዋ ሽግር ነይሩ። ከም ዝሻሎ ኣርባዕተ ኣርባዕተ ገለ ጋንታታት ነይረን ደቡብ ክልል። ስለዚ ኣብኡታት ቁሩብ ሽግር ነይሩ፣ ግን ደሓን ነይሩ። መቸም እንቋዕ ብዓወት ተዛዘመ። ጽቡቕ። ካብተን ደቂ ኣንስትዮ ልዕሌኽን ዘለዋ ዝሓሸ ኪሎ ሜትር ዝተጓዓዝክን ኮይኑ ይስምዓኒ። ዝኾነ ምጥማት ኣይነበረን። በንጢስክን ወይ ብሬክ ኣወይ ጌርክን እውን ትወጻ ነይርክን። እዎ፣ ግን እንታይ ድዩ፣ እቲ ኪሎ ሜትራት ሓጺር ስለ ዝነበረ፣ ሻሎ ስፒድ እዩ ተወዲኡ ጸወታ። ኣብ ከሎ ምስሓል ገለስ ኣይበጽሐን። ርግጸኛ ዶ ነይርኪ ንጎ ክትብገሲ ከለኺ እንታይ ይስምዓኪ ነይሩ? ክዕወት እየ ዝብል ኣተሓሳስባ ነይርኪ ዶ? እዎ፣ ክዕወት ኢለ እየ ተበጊሰ ነይረ። ምናልባት እያ ናይ ትማሊ ሳልሰይቲ ዘምጸኹላ ሲ ቀዳመይቲ ክዕወት ኢለ ተዝኣተኹ፣ ሎማዓንቲ ክማልሳ ኢለ እየ ኣቲሰ ነይረ። ቀዳመይቲ ክዕወት። ወላ እውን በይንኺ ተወዳደሪ ተራ ናይ ደቂ ኣሰልጠንቲ ወይ ናይታ ጋንታ ኸ ብኸመይ ምገለጽክዮ? ንኹሎም ኣባላት ክለብ ጋንታ ደንደን ኣብዚ ደረጃ ንኽበጽሕ ዝገበሩኒ በዓል ቴክኒክ ገለ ካብ ጎነይ ከይተፈለዩ ብሞራል ኩሉ ነገር ሲ በቃ ቴንክ ዩ። ብሓፈሻ ከኣ ንስድራይ ከኣኒ ኣዴና ኣቦይ በረኸት ተኽለ፣ ሮዚና ሃይለ፣ እንኳዕ ሓጎሰኩም። ብሓፈሻ ከኣ ንስድራይ ከኣኒ ሻምፒዮን ናይ ዓድኻ ምዃን፣ ባንዴራ ኤርትራ ዘለዋ ማልያ ምኽዳን ክሳብ ክንደይ እዩ ሞራል ዝበካ ወይ ብኸመይ ምገለጽክዮ? ኣነ ሓጎሰይ ክገልጾ ኣይክእልን እየ። በቃ ማራ ልዕሊ ዓቐን ተሓጒሰ ኣለኹ። በቃ ብሓጎሰና እዩ ዝብል። በቃ እሞ ኤልዳና ኣዚና ነመስግነኪ። ኣብ ዝቕጽል ጉዕዞኺ እውን ዓወት ንምነየልኪ። የቐንየልና። ክቡራት ተኸታተልትና፣ ሻምፒዮን ኤርትራ ድሮ ካልኣይ ዙር እዩ ናይ ደቂ ተባዕትዮ ይካየድ ኣሎ። ጽንሕ ኢልና ክንምለሰኩም ኢና። ኣራይ፣ የቐንየልና ሙሴ። ከም ዝትከታተሉ ዘለኹም እዞም ተቐዳደምቲ ቀዳመይቲ ጉጅለ ሃሪማ ዘላ ናብ ሳልሳይ ዙርያ ገጻ እያ ናብ ባሕቲ መስከረም ትኣቱ ዘላ። ዓባይ ጉጅለ ገና ኣይተጠወየትን ዘላ፣ ኣይመጸትን ዘላ። ምናልባት ቀሪባታ ነይራ ሓንቲ ወይ ሕጂ ትጠወላ ካብ ዳንኤል ፋስት ፉድ ኣቢላ ገለ ክልተ ሰለስተ ተቐዳደምቲ ክጥወዩ ንዕዘቦም ኣለና። ዓባይ ጉጅለ መጺኣ ኣላ። ቁሩብ እታ ሓንቲ ወይ ነበረ ጋፕ ግፍሕ ዝበለ ይመስል። ምናልባት ናትናኤል ብርሃነ ኢልናዮ ዝነበርና ናይ በይኮስ ቱርካዊት ክለብ ጴጥሮስ መንግስ እዩ ዘሎ። ጴጥሮስ መንግስ ዝሓለፈ ዓመት ካልኣይ ተርታ ሒዙ ከም ዝነበረ ኣይዝንግዖን ኢና። እስከ ምናልባት ሙሴ፣ እዛ ጉጅለ እንዳገፍሐት ትኸይድ ኣላ። እዋ። ኣብ ሃልኪ እውን ዝኣትዉ ተቐዳደምቲ ንርኢ ኣለና። ምናልባት ንዳሕራይ ክኾኖም ዝኽእል ጸዓት ሕጂ ኣብ ምጥፋእ። ምናልባሽ እቶም ተወከልቲ ተቐዳደምቲ እዮም ዝሃልኩ ዘለዉ። ካብቶም ንጽበዮም ኣብዚ ውድድር እዚ ዘይኮኑ። ዘይኮኑ፣ ምናልባሽ ነቶም ድሮ ናይ 41 ሰከንድ ጋብ ገይሮም ኣለዉ፣ ፍልልይ ገይሮም ኣለዉ ማለት እዩ። እዋ። ስለዚ እቶም ከይዶም ዘለዉ ኣብ ዓይነት እውን ከተማርጽ ክትክእል ኣለካ። ከምዚ ኣቐዲምና ዝበልናዮ፣ ንነዊሕ ኪሎ ሜተራት፣ ንነዊሕ ዘለዎ ርሕቐት ብኸምዚ ዘለዎ ከይድካ ክትውድኦ ኣይትኽእልን ኢኻ። ከቢድ ነገር እዩ። ምናልባሽ ግን ኣብዚ ኸኣ እዘን ዓበይቲ፣ ኣብዛ ዓባይቲ ግሩፕ ከኣ ሕጂ እንድሕር ርኢና ኣለና፣ መንን መንን ብዘየገድስ ወከልቲ ናይቶም ፕሮፌሽናል እውን ኣለዉ። ንዕኦም ዝሕግዙ። ዝሕግዙ ማለት እዩ። ስለዚ ከምዚ እንዳበለት፣ ከምዛ ንሪኣ ዘለና በብቑሩብ፣ በብቑሩብ፣ በብቑሩብ እንዳተኣከበት ኣብታ ዓባይ ግሩፖ እንድሕር ከይዳ፣ ንሃልኪ ኣዝዩ ገፊሕ ቦታ ክትከፍት እያ ማለት እዩ ነቶም ዳሕረዎት። እንተዘይኮይኑ ግን ብዙሕ ዘሰክፍ ኣይኮነን። እታ ከይዳ ደላ ምናልባት እታ ዳሕረወይቲ ግሩፕ እያ ትዝሕል ደላ። እንተዘይኮይኑ ግን ዘሰክፍ ነገር ኣይኮነን። ኣብ ክልተ ዙር፣ ኣብ ሓደ ዙር ክጸብብ ዝኽእል ናይ ግዜ ጋብ እዩ ዘሎ። እስከ ምናልባት ሻምፒዮን ኤርትራ ኢና ንብል ዘለና 2024። ቀዳማይ ክመጻና ዘሎ ምናልባት በዓል ቢንያም ነቶም ዓበይቲ ፕሮፌሽናል ተቐዳደምቲ ክንዝክር ጸኒሕና እሞ ዝሓለፈ ዓመት እውን ተሸላሚ ናይዚ ውድድር እዚ ዝኾነ፣ ምናልባት ዓበይቲ ፕሮፌሽናል ተቐዳደምቲ እናተጸበና ከለና፣ ኣማን ዓወት እዩ ተዓዊትሉ ነቲ ውድድር። እዚ ተቐዳዳማይ እዚ ኣብ መሰልጠኒ ማእከል ናይ UCI እዩ ዝርከብ ዘሎ። ኣብዚ ዓመት እዚ ምናልባት ብዙሕ ውድድር ገይሩ ኢልና ክንዛረብ ኣይንክእልን። ዙር ሩዋንዳ ከምኡ እውን ዙር ኣልጀርያ ምሳኻ እውን ምስታ ናይ UCI ጋንታ ኮይኑ ተወዳዲሩ ነይሩ። እስከ ምናልባት ክንጥምቶ ንኽእል ተቐዳዳማይ ድዩ? ብቕዓቱ እውን ኣብ ኣልጀርያ ርኢኻያ ስለ ዝነበርካ። ምናልባሽ ዓወት ኣማን ኣብ ቅድም የዐርየ ነዊሕ ግዜ ናይ ቀረባ ርክብ ኣለኒ። እቲ ምዕባለታት ቀስ እንዳበለ ኣምጺእዎ እዩ። ከመይ ንምባል ማለት ቅድሚ ሕጂ ዘይተደልየ መጥቃዕትታት፣ ዘየድልየካ ውሳነታት ኣብ ውሽጢ ውድድር ካብ ምግባር ዝልለዩ ዝነበሩ ተቐዳደምቲ እዩ ነይሩ። እዚ ነገራት እዚ ግን ካብ UCI ከይዱ ምስ መጸን ቅድሚ ምኻዱን ቁሩብ እንዳዕበየ ብምኻዱ ኣብዚ ሰዓት እዚ እንድሕር ዓሚ ርኢናዮ ኮይንና ኣብታ ተድሊ ሰዓት እዩ ምስ ጴጥሮስ ክኸይድ ክኢሉ ማለት እዩ። እቲ ኣማሒሽዎ ዘሎ ንብሎ ዝነበርና ኸዓ ዘይምህዋካ ኣብታ ናይ መጨረሻ እውን ለጊቦሞ እንከለዉ ኣብታ ድሕሪቶም ኣትዮም ኣለዉ እንዳተባህሉ ከለዉ ኣይተሃወኸን። ክሳብ ኣብታ ዝበጽሓ ካበይ ሓሊፉ ክስዕር ከም ዘለዎ ግምት ገይሩ እዩ ተሲኡ። ስለዚ ኣብ ኣልጀርያ እውን ሕጂ ምሳና ነይሩ። ናይ ብሓቂ ክድነቕ ዘለዎ ተቐዳዳማይ እዩ። ናቱ ወዲኡ ንኤርትራውያን ተቐዳዳሚ ኣብ ምሕጋዝ ዝቐነየ ተቐዳዳማይ። እቲ ዝነበረ ብቕዓት ኢና ሕጂ ንዛረብ ዘለና። እቲ ዝነበሮ ብቕዓት ናይ ብሓቂ ልዕሊ እዚ ብቕዓቱ ኸዓ እቲ ኣምጺእዎ ዘሎ ምዕባለ ኣብ ኣተሓሳስባ ድዩ፣ ዘይምህዋኽ፣ ከምቲ ኣቐዲምና ክንዛረበሉ ዝጸናሕና ምርቃሕ ዓቕምኻ ብግቡእ ይጥቀመሉ ኣሎ ሕጂ። ምኽንያቱ በዓል ዓወት ቁሩብ ናይ ፊዚካል፣ ናይ ነብሲ ክብደት ቁሩብ ቅንስ ዝበለ ክኸውን ከሎ፣ እተን ዘለዎ ዓቕሚ ኣበይ ትጥቀመለን፣ ተዓወተለን ኣይተዓወተለን ብዘየገድስ፣ ስለዚ ከምኡ ዓይነት ምዕባለ ኣርእዩ ስለ ዘሎ፣ ኣብዚ ንሪኦ ዘለና ሻምፒዮን እውን ኣብቲ ናይ መጨረሻ ኪሎ ሜተራት ገለ ናይ ምግባር ተኽእሎታት እውን ክኽእል ይኸውን፣ ክህሉ ክእል ይኸውን። ግን ነዚ 170፣ 4 ሰዓት ኣቢልካ እዩ። ኣብዚ ውሽጢ 4 ሰዓት ነቲ ሓንጎልካ እተን ሰዓታት ከተከፋፍለን ክትክእል ኣለካ። ዋላ ሓገዝ ኣይትድለ፣ ባዕልኻ ተመሪጽካ ምስ ትገብሮ ከርብሓካ እውን ስለ ዝኽእል፣ ዓወት እውን ኣብዚ ውድድር እዚ ምናልባሽ ከም ናይ ቅሳነት እውን ክደግም ይኽእል ይኸውን ንበል። ምናልባት ዙር ኣልጀርያ ኣብ ናይ ዓቐብ ምድብ ኣብ ማውንቴን ክላሲፊኬሽን ነታ ማልያ ክወስዳ ክኢሉ እዩ። ኣብ ናይ ሓደ መዓልቲ ውድድር እውን ኣብ ካልኣይ ዝወፅአሉ ግዜ እውን ኣሎ። ስለዚ ዘይከውን ነገር ኣይኮነን። ምናልባት ኣብ ታሪክ ቻምፒዮን ኤርትራ ክልተ ግዜ ከታቲሉ ዝወሰደ ሰብ የለን ክሳብ ሕጂ። ምናልባት 2008 ዳንኤል ተክለ ሃይማኖት ወሲዱ፣ 2011 ፍረ ቃልሲ ደበሳይ፣ 2012 ዳንኤል ደጊሙ፣ 2013 ሜሮን ተሾመ፣ 2014 ኣማኑኤል ገብረዝጋብሄር፣ 2015 ናትናኤል ብርሃነ፣ 2016 ዳንኤል ተክለ ሃይማኖት፣ 2017 ሜሮን ኣብርሃም፣ 2018 መርሃዊ ቅዱስ፣ 2019 ናትናኤል ብርሃነ፣ 2020 ብለበዳ ኮቪድ 19 ኣይተኻየደን እቲ ውድድር፣ 2021 ዳዊት የማነ፣ 2022 መርሃዊ ቅዱስ፣ 2023 ከ ዓወት ኣማን ወሲዶም። ስለዚ እቲ ሊስታ እንተ ደኣ ርኢናዮ ብምሉኡ ደጊምዋ ዝፈልጥ ሰብ የለን። ኣብ ገሊኡ ዓመት ነይራ ክትድገም ተኽእሎታት ዝነበራ ኣስሓኮ ተገይሩ ዝተሓላለፈት ነይራ። መን ንመን ብዘየገድስ ነይራ እያ ሽዑ እዚኣ። ምኽንያቱ ኣብዚ ሰዓት እዚ ከምኡ ክረአ ይክእል እዩ። ክስቶ የሕለፍ ዝብል ተቐዳዳማይ ክትረክብ ኣይትሕሰብ ሕጂ። ምኽንያቱ ዋላ እውን እቲ ኣፍልጦ ማዕቢሉ እዩ ሎሚ። ኩሉ ግዜ ኣብ ውሽጢ ውድድር እንድሕር ኣቲኻ ክትዕወት ኢኻ ትኣቲ ዘለኻ። ካልኣይካ ድዩ ሳልሳይካ ድዩ ራብዓይካ ድዩ ብዘየገድስ እታ ዓወት እያ ተድልየካ። ኣብቲ እዋንቲ ግን ማዕረ ከምኡ ብልሒ ስለ ዘይነበረ ዓሚ ወሲደ ነይረ እንዴ ደሓን ንዓስኻ ከምዚ ዓይነት ርኢና ነይርና ኢና። ሎሚ ከምኡ እንድሕር ተደጊሙ ዝዓበየ ጌጋ ኢኻ ክትብሎ ትኽእል። ምኽንያቱ ክብደት ናይቲ ውድድር እውን ኣይትረኽቦን ኢኻ። ኖ፣ እቲ ዕድሜኻ እንዳኸደ እዩ ዝኸይድ ዘሎ። እቲ ሕጂ ወኒንካዮ ዘለኻ ብቕዓት ንዓመታ ኣሎ ድዩ ምሳኻ የለን። ንዝረኸብካዮ ዕድል ክትጥቀመሉ ክትክእል ኣለካ። ስለዚ ምስ ብቕዓትን ምስ ካልእን ተኣሳሲሩ እውን ሻምፒዮን ኤርትራ ከቢድ እዩ ከም ውድድር። ስለዚ ዝኾነ ተቐዳዳማይ ክደግሞ ዘይምኽኣሉ ሲ ነቲ ክብደቱ እዩ ዘነጽረልና። ሎም ዓመት ወሲዱስ ንዓመታ ክደግም ዝኸኣለ ተቐዳዳማይ ክትረክብ ዘይምኽኣልሲ ርዝነቱን ክሳብ ክንደይ ከዓ ተቐዳደምቲ ይደልይዋ ነታ ማልያን እዩ ዘነጽረና። ክልተ ነገር ኢኻ ትሪአን እዚአን ተስፋ ልደት። ኣብዚ ሻምፒዮን ኤርትራ ዝበሃል ጎሊሑ ዝረአ ኩሉ ግዜ ኣለዎ ዓቕሚ ኣለዎም እንዳበልካ ኣብቲ ውሽጢ ውድድር ምስ ኣተው ዳርጋ 60 70 ሚእታዊት ከም ፍረ ዓይነት ዝሕዞም ኣለዉ። ሓቆም እዮም ከዓ። ምኽንያቱ ከቢድ ውድድር እዩ። ን4 ሰዓት 5 ሰዓት በቲ ሒዝካዮ ዝሓተኻ ስልቲ ይኸደልካ ድዩ ኣይከደልካን ብዘየገድስ ነዚ ኣመቓሪሕኻ ነቲ ውድድር ክትቅልሶ ክትፍትን ከቢድ እዩ። ግን ኣብዚ ሎሚ እዋን ከምዚ ንብሎ ዘለና ኩሉ ክዕወት ዝኣቱ ስለ ዘሎ ሎም ወኒንካዮ ዘለኻ ብቕዓት ንዓመታ ኣይትረኽቦን ኢኻ። ስለዚ ነዚ ከምዚ ዓይነት ዕድል ኣሕሊፉ ዝህብ ተቐዳዳማይ ሕጂ እንድሕር ተራእዩ ክህሉ ይክእል እዩ ብምንም ተኣምር። ምኽንያቱ ናይ ደገ ጋንትኡ እውን ኣይትቕበሎን እያ። ምኽንያቱ ዘድልያ ዓወት ስለ ዝኾነ ማለት እዩ። ዋላ ተቐዳዳማይ እውን ከምኡ ዓይነት ሕድገታት ዝገብሩ ኣይመስለንን። ረእዮ እቲ ፍልልይ ከመይ ነይሩ ማለት እዩ። ቅድም ዝነበረ ስጋይ ኣብ ኣንጎል እዮም ዝራኸቡ ነይሮም ኣብዚ ሕጂ። እቲ ፍልልዮም ምናልባት እዛ ጎኒ ጎኒ እውን ነቶም ብድዮም ኮይኖም ብመሳኹት ቴሌቪዥን ዝከታተሉና ዘለዉ ንሕብሮም። ኣብ ኣንጎሎ ክጥወዩ ከለዉ ናይ መቃብር ሓርበኛታት ዓባይ ጉጅለ ከዓ ኣብ ሚኒስትሪ ዜና እያ ትበፅሕ ነይራ። 41 ሰከንድ ኣንተ ወይ ገዲፍናያ፣ ሕጂ ቸክ ክንገብራ ንኽእል ኢና። መሊሳ ትገፍሕ። ትገፍሕ ኣላታ። ግን ንህለውኻ መፂኦም እዮም። ሕጂ እንታይ ኣሎ መስለካ፣ እቲ ዘሎ ርሕቐት የርእይዎም ስለ ዘለዉ እንዳሓለዉ እዮም ክኸዱ። ናይ ደቂቕ ዋላ ይብፃሕ እኮ እንዳሓለኻ እኮ እዚ ዝበለፀ እዩ። ምኽንያቱ ቀዳመይቲ ትህለኽ፣ ካልኣይቲ ግን ደቂሳ ትኸይድ ኣላ ማለት እዩ። ግዜኻ እንዳሓለኻ ማለት እዩ። ኣብ ዘድልየካ ሰዓታት ተዕርፍ፣ ዋላ እውን ትሕቲ ደቂቕ ተብፅሓ እሞ ብድሕሪኡ እንዳዓረፍካ ሓደ ዙር ክልተ ዙር ክትከይድ ትኽእል ኢኻ። ሎሚ እቲ ውድድር ከምኡ እዩ። እምበር ምስ ዝኸደ እንዳኸድካ ናይ ክኣኽለካ ድኽእል ሓሪጭ የለን። ምኽንያቱ ከምኡ እንዳገበርካ ክትከይድ ክትክእል ኣለካ እምበር፣ እቲ ዘዋፅኦም ከዓ እሱ እዩ። እንዳተቋፃፀሩ ነቲ ውድድር እተን ዘለዋ ዓቕሚ ምፅናሕ ማለት እዩ። ብፍላይ እቶም ዘጥቅዑ ሰባት ከምኡ ዓይነት ስታይል እዮም ክፃወቱ ዘለዎም ቅዲ። ተዘይኮይኑ ግን ቀልጢፍካ ተርኪብካዮ ንሓንቲ ግሩፖ ብድሕሪኡ ከዓ ካልእ ክመፃካ ስለ ዝኽእል ካብኡ ምጥንቃቕ ኣድላይነት ማለት እዩ። ምናልባት ኣንተ ደምፀኻያ ነጥቢ ሙሴ፣ ናይ ሎሚ ብቕዓተይ ንዓመታ ክህልወለይ ይኽእል ዶ ዝብል ሕቶ ኣገዳሲ ኮይኑ ተራእዩ። ምናልባት ብሓሙስ ክሮኖሜተር ምስ ተወድአ ንመርሃዊ ቅዱስ ቃለ መሕተት ኣካይድናሉ ነርና። ጎማ ነፊስዎ ኣብ 8 ኪሎ ሜትር ካብ ውድድር ምስ ተኣልየ፣ እቲ ዘሕረቐኒ ልዕሊ ኩሉ ኣብ ብሽክለታ ጎማ ክነፍሰካ ክትወድቕ ንቡር እዩ። እዚ ንቡር ነገር እዩ፣ ትቆፃፀሮ ነገር ኣይኮነን። ንዓይ ከዓ ከም ንቡር ይጋጢምኒ። እታ ናይ መወዳእታ ዝተሰምዐትኒ ግን እዛ ሎሚ ዓመት ዘላትኒ ብቕዓት ንዓመታ ክትፀንሕ ድያ ምሳይ? ድኸዶ ዘሎ ነገራት ናብ ምውዳእ ገፁ፣ ናብ ዕረፍቲ ገፁ ይኸይድ ከም ምህላው መጠን፣ እዚ ብቕዓት እዚ ሎሚ ተዳልየሉ እየ ነይረ። ኣብ ኣዝዩ ዘተኣማምን ናይ ግዜ ብቕዓት ነይረ እሞ፣ እዛ ሕጂ ሒዝያ ዘለኹ ደንጋስ ንዓመታ ክትህልወለይ ትኽእል ዶ ኣይትኽእልን ኢለ እየ ምስ ነብሰይ ተዛሪበ ዝጉህ እምበር፣ ኣብዛ ናይ ሎሚ ዓመት ከምኡ ዓይነት ናይ መካኒካል ፀገም ከጋጥመኒ ከም ኩሉ ተቐዳዳማይ ንቡር እዩ፣ ይቕበሎ እየ። ግን ክደግማ ክእል ድየ ንዓመታ ከም ሕቶስ ከባድ እያ ንዓይ፣ ብፍላይ ከዓ ንዓይ። ብፍሉይ ኣጋጣሚ መፅያ እዚኣ ሕጂ ርድእት እያ። ምኽንያቱ መርሃዊ ኣብቲ ናይ ትማሊ ናይ ክሮኖሜትሮ ምናልባሽ ውሑድ ሰዓት እንዳውፀአ 70 ኪሎ ሜትር ኣብ ሰዓት ሃርም ነይረ ኢሉኒ። ብጣዕሚ ፅቡቕ ስማዓኒ ነይሩ። ሓይለይ እውን ፅቡቕ ነይሩ። እዚ ግን ኣብ ማንም ተቐዳዳማይ ከጓንፍ ስለ ዝኽእል ይቕበሎ እየ። ግን እቲ ዕድመ ኣብ ምኻድ ገፁ እዩ። ንዓመታ ከምዚ ዓይነት ብቕዓት ክህሉን ከይህሉን ትፈልጦ ነገር የለን። ኣብ ብሽክለታ ኣለኻን የለኻን እውን ክትፈልጥን ከይትፈልጥን ትኽእል ኢኻ። ስለዚ ምናልባሽ እታ ናይ ትማሊ ኣብቲ ዝነበረ 70 ኪሎ ሜትር ኣብ ሰዓት እንዳሃረመ እንድሕር ደኣ ናይ ጎማ ምንፋስ ኣጋጢሞ፣ ብፍላይ ከኣ ኣብ ቁልቁለት እዩ ናይ ድሕሪት ተትኸውን ቁሩብ ተቖጻጺርካ ብሽክለታ ጠጠው ተብላ እሞ ብሽክለታ ቀይርካ እውን ክትከይድ ተኽእሎታት ኣሎ። ናይ ቅድሚት ግን ክሳብ ትዝሕል ጥራሕ ብውሕዱ 31 ሰከንድ ገለ ፍልልይ ኣለዎ። ወሪድካ ክሳዕ ትቕይር ገለ መለ 40 ብጻሕ። ምስዚ ዘለዉ ናይ ብልሒ ተቐዳደምቲ ዝቀዳደመሉ ዝነበረ ግን ዋላ ሓንቲ ክትገብር ዘይከኣል፣ እታ ሓንቲ ኣማራጺት ዝነበረቶ ምውጻእ ካብቲ ውድድር ግድን እዩ። እዛ ዝበልኳ ዝኾነ ዕድል ረኺብካዮ ከለኻ ክትጥቀመሉ ኣለካ እየ ዝብል ኣነ። ምኽንያቱ ትርጉም የብሉ። ደሓን ንዓመታ 12 ወርሒ እንታይ ጋጥመካ ኣብ ጭቡጥ ዝሓዝካዮ ዋንጫ ክትገድፍ? ከምዚ ከመይ ገይረ ርድኦ መስለካ ኣነ? ብቅጽበታዊ ውድድር ጌርካስ ሕንጻጽ ከይረገጽካ ኢድካ ሓፍ ምባል እሞ ክሓልፉኻ ከለዉ፣ ካብዚ ዝኸፍእ ስራሕ የለን። ልክዕ ከምኡ እዩ እዚ። ብሕምቀትካ ብብሽክለታ ኣባላሽኻ እንድሕር ተኣሊኻ፣ ከምዚ ናይ መርሃዊ ደሓን እዩ። ብናትካ ጊፍት ንተቐዳዳማይ የሕሊፍካ ዘውዲ ክትህብ ግን ኣይመስለንን ድሕሪ ሕጂ ከምኡ ዓይነት ዝረአ። እስከ መርሃዊ ካብ ለዓልና ከም ኣርእስቲ፣ እሱ እውን ሓደ ካብቶም ማዕረ በዓል ቢንያም ነዚ ውድድር ክዕወትሉ ዝኽእሉ ተቐዳደምቲ ኢልና ኢና ክንጠቕሶ ንደፍር። ምኽንያቱ ቻምፒዮን ምዃን እውን መጀመሪኡ ኣይኮነን። 2018 ዘውዲ ሻምፒዮን ደፊኡ፣ 2022 ዘውዲ ሻምፒዮን ደፊኡ። ስለዚ ዘለዎ ብቕዓት እውን ቀሊል ኣይኮነን። ብፍላይ ኣብዚ እዋን እዚ። ኣብዚ እዋን እዚ ሒዝዎ ዘሎ። ስለዚ መርሃዊ ኸ ከመይ ኢና ንጥምቶ ኣብዛ ውድድር እዚኣ? እወ፣ እዚኦም ካብቶም ኣቐዲምና ዝገመትናዮም ማለት እዩ። ምኽንያቱ መርሃዊ እውን ልክዕ ከምኡ እዩ። እዚ ተጠርኒፍካ ናይ ምኻድ ዝበሃል ነገራት ንዕኡ ብዙሕ ኣየዋፅኦን እዩ፣ ናይ ቅፅበታዊ ውድድር ዘይኮነ ማለት እዩ። ምናልባሽ ኣብቲ ዝገብሮ መጥቃዕትታት ንመን ሒዙ ኸይድ ከገድሶ ክኸውን ይኽእል እዩ። ምኽንያቱ ወይ በይኑ ሰሪሑ ዝወሰዶም እቲ ናይ መጨረሻ ክስዕሮም ዝኽእል ክኸውን ክኽእል ኣለዎ። እንተዘይኮይኑ ግን ልክዕ በብናቶም መድረኽ ነዚ ቦታ በብናቶም ፍሉይ ተውህቦ ነዚ ፀወታ እዚ ክዕወትሉ ዝመፁ፣ ዝያዳ ግን እቶም ናይ ኣታክ ናይ ዓቐብ ሓቖርቲ ንብሎም ማለት ኣብ ስፕሪንት ኣብ ናይ ቅፅበታዊ ውድድር ልዕሊ እቶም በዓል ቢንያም፣ እቶም በዓል ኣኪሽ፣ በዓል ኣኪሽ ዝበሃል ተቐዳደምቲ ኣለዉ። ሕጂ ንሪኦ ኣለና ምሳና ቀኒ እዩ። ወኒኖሞ ዘለዉ ብቕዓት ነዚኣቶም ኣብኡ ምምፃእ ማለት ንዕኦም ስለ ዘየዋፅኦ በዓል መርሃዊ ቅዱስ እውን ኣብዚ ውድድር እዚ ምናልባሽ እቲ ንዕኦም ከድምዕሉ ዝኽእሉ ኣብዚ ቅርፂ መሬት ቁሩብ ይውሕድ ይኸውን። እንተዘይኮይኑ ግን ዋላ እውን ኣብ ቁልቁል ይኹን ዋላ ሎሚ ከዓ ንሪኦ ዘለና ልዕሊ ዝኾነ ነገር እቲ ናይ ዓቐበት ከም ትሑዝ ትወስዶ እሞ ዝያዳ ምጥቃዕ ዝግበር ዘሎ ሎሚ ኣብ ቁልቁልን ኣብ ኩርባን ኣብ ሓደገኛ መገዲ እዩ። ምኽንያቱ ብዓቕሚ ኣብ ዓቐብ ክትቆርፆ ዘይከኣልካ ሰብ ኣብታ ዘይክእላ ቦታ ከተድምዓሉ ትኽእል ነገር ማለት እዩ። ስለዚ ምናልባሽ እዛ ጋፕ ቁሩብ ክንቀፃፀላ እሞ ክንከታተላ፣ ፅቡቕ። እንታይ ትህበና ክንርኢ ኢና። ፅቡቕ። ምናልባት ናይ መርሃዊ ከምዚ ቅድም ኣቢልካ ክትገልፆ ዝፀናሕካ እዩ። ሙሴ፣ ሎም ዓመት ዝሓዞ ብቕዓት እውን ቀሊል ኣይኮነን። ኣብ ዙር ጃፓን፣ ኣብ ክልተ ግዜ ናይ ጃፓን ሕጂ ተስተብህል እንድሕር ኣለኻ ኮንካ፣ እታ ጋፕ ኣብ ዘይተሰክፎም ኩነታት ስለ ዝመፀት፣ ከተርብሓና እውን ትኽእል እያ ዝብል ግምት ስለ ዝሓዙ፣ ስለ ዝገፍሐት፣ ቁሩብ ካብተን ዘለዎም ዓቕሚ ናይ ኢንተርማርሸ ከውፅኡ ይረኣዩ ኣለዉ። ኣብ ቅድሚት መፁ ኣለዉ። ምኽንያቱ እወ፣ መፂኦም ጥራሕ ደይኮኑ ባዕሎም ይቕልስዎ ኣለዉ። ውፁ ንዑ ሰዓቡ ዝብሉ ዝነበሩ ነቲ ውድድር ባዕሎም ኣብ ምቕላስ፣ ዳሕረወይቲ ግሩፕ እውን ረእይዋ ስክፍታታት ስለ ዝፈጠረላ ግድነት ቁሩብ ሕጂ ናበይ እያ ክትወስዳ? ናብቲ ዝፀንሖ ጋፕ ናይ ደቂቕ ድዩ ወይ ገለ፣ ናይ ብሓቂ ርግፀኛ እየ ኣነ ልዕሊ ደቂቕ ሓሊፋ ኣላ እታ ጋፕ ሕጂ። ክንሪኣ ኢና እታ ጉጅለ ከምኡ ስለ ዝኾነት እያ ቀዳመይቲ ጉጅለ ፋሕ ፋሕ ምኽንያቱ ትብል ዘላ። እሳ ፋሕ ትብል ኣላ። እዞም ናይ ዳሕረወይቲ ጉጅለ እውን ስክፍታታቶም ዓቢ ስለ ዘሎ፣ ናይቶም ዓበይቲ ተቐዳደምቲ ገለ ገለ መጥቃዕትታት ይረአ ኣሎ። ምኽንያቱ ናብታ ዝደልይዋ ፍልልይ ናይ ግዜ ሒዞማ ክኸዱ እዮም ዝደልዩ። ኪንኡ ዝሓለፈ እንድሕር ደኣ ኮይኑ፣ ዳሕራይ ንዝመጽእ ነገራት ረአ። ልክዕ ከምታ ዝበልኩኻ ጉጅለ እውን ተመስሪታ ናይ ኣላ። ደቂቕን 3ን 5ን ኮይኑ ኣሎ። በዓል ቢንያም ዘለዋ ካልኣይቲ ጉጅለ እውን ጋፕ ዋላ ኣይኮነን ብዙሕ። በዓል ቢንያም እውን ንቕድሚት ሓሊፎም ኣለዉ። ካልኣይቲ ጉጅለ ቢንያም እንሀለ፣ እዋ። ባዕሉ ሒዝዋ ዝወስዳ ዘሎ። ቢንያም ያፌት ሓደ ናይ ኣስፔኮ። ሕጂ ከምኡ እዩ። እዚ ዝበልኩኻ እቲ ዘሎ ግዜ ጋፕ ምቁጽጻር እሱ እዩ እቲ ወሳኒ። ልዕሊ ደቂቕ ክትከይድ ኣየፍቅዱላን እዮም። ምኽንያቱ ልዕሊ ደቂቕ ክትከይድ ከተውፅኦ ትኽእል ጸዓት ኣብ ግምት እትዮም፣ ከምዚ ዝሪኦ ዘለኹ ልዕሊ ደቂቕ ሕልፍ ክትብል ኩሎም ክወፁ ንርእዮም። ሓደ ይኸውን ኣሎ። እስከ ምናልባት ናብ ባሕቲ መስከረም ዘለዉ ኣባላትና ወይ እውን ናብ ሽዳ ዘለዉ ኣባላትና፣ ምናልባት ሽዳ ዘለዉ ኣባላትና እውን ናቶም ትንታነታት ክቡና፣ ናብ ሽዳ ወይ ናብ ባሕቲ መስከረም ክንከይድ ክንፍትን ኢና። ኣራይ። ምናልባት እንተ ደኣ ተዳልዮም ኣለዉ ኮይኖም ሽዳ ወይ ባሕቲ መስከረም ክንኣቱ ኢና። ምናልባት ብእዋኑ እያ እታ ቀዳመይቲ ጉጅለ ተፈጢራ። ዋላ ኣብ መንጎ ክልተ ጉጅለታት ይኹን ግን ንፍጥነት ናይቲ ውድድር፣ ቀልጢፎም ዙርያታት ንኽበጽሑን፣ ቀሊል ተራ ኣይኮነትን ትጻወት ዘላ። ኣድማዕነታን ዘየድማዕነታን ብዘየገድስ ናይታ ቀዳመይቲ ጉጅለ። ምናልባሽ፣ እንታይ ክትብል ትኽእል መስለካ? ከተድምዕን ከይተድምዕን እቶም ኣለዉ ዝበሃሉ ካብቶም ኣብታ ግሩፖ ዘለዉ ከም ሰብ እዚኦም ተሓርዮም ሰባት እንታይ የበርክቱ ኣለዉ ኢልካ ኢኻ ትርኢ። ድሕር ዘየበርክቱ ኣለዉ፣ ተዋጻእ ኣይኮነትን ማለት፣ ርአ፣ እቲ ኣካይዳ ኣይኮነን እዚ። ናትናኤል ተስፋጽዮን እዩ ዝመርሓ ዘሎ። ኣይ፣ ምናልባሽ ርሒቓ ኣላ። እወ፣ እሞ ግን እቲ ኣካይዳ ኢኻ ትሪኦ። እዚ ኣካይዳ እዚ ከዕውቶም ዝኽእል ኣይኮነን። ምኽንያቱ ከኺዶም እውን ዝኽእል ኣብቲ ቅድሚት ስለ ዘለኻ ጥራይ ኢኻ። እንተዘይኮይኑ፣ ዓቕምታትካ ኣብዚ እንድሕር ኣውጺእኻ፣ ዳሕራይ ንዝመጽእ ቁሩብ ክብድ ክብል እዩ። እስከ ምናልባት ናብ ባሕቲ መስከረም ገጽና ክንከይድና፣ ሮቤል ከምኡውን ፊደል ኣለዉ፣ ናብኦም ክንሰግር ኢና። ጽኒሕኩም ክቡራትን ክቡራንን ተኸታተልቲ፣ ከምዚ ንከታተሎ ዘለና ቻምፒዮን ኤርትራ 2024 ኣብ ምክትታል ኢና ዘለና። ድሮ ክልተ ሰለስተ ዝኸውን ካታጎሪ ወይ ድማ ክፋላት ዛዚምና፣ ናይ ዓበይትን ትሕቲ 23 ተቐዳደምቲ ናይ ደቂ ተባዕትዮ ኢና ኣብ ምክትታል ንርከብ ዘለና። ከምዚ ትከታተልዎ ዘለኹም ልክዕ ኣብ ሽዳ ኢና ንርከብ ዘለና። ተቐዳደምቲ ኣባና ክልተ ዙርያታት እዮም ፈጺሞም ዘለዉ። ናብ ሳልሳይ ዙርያ እዮም ዝኸዱ ዘለዉ። ኣብ ቀዳመይትን ካልኣይትን ዙርያ፣ ምናልባት ኣብ ቀዳመይቲ ዙርያ ብ14 ደቂቕን ባዶ 5 ካልኣይትን ክዛዝምዋ እንከለዉ፣ ካልኣይቲ ዙርያ ብ14 ደቂቕን 32 ካልኣይትን ዛዚሞም ኣለዉ። ስለዚ ኣብቲ ፍጥነቶም ዝያዳ ዝወሰኹ ኮይኑ ይስማዓካ ኣሎ። ምናልባት ኣብ ቀዳመይቲ ዙርያ እዮም ዓባይ ጉጅለ ክትመቓቐል ወይ ድማ መጥቃዕቲ ክፍጸም ርኢና ዘለና። እስከ ንዝያዳ ሓበሬታ መን መን እዮም ኣብዛ ዓባይ ጉጅለ ዘለዉ፣ መን መን እዮም ከ መጥቃዕቲ ፈጺሞም ዘለዉ፣ ናብ ፊደል ከስግረኩም እየ። ሕራይ ሮቤል፣ ከመይ ተጸንሑ ክቡራት ተዓዘብትና? ከምዚ ክግለጽ ጸንሐ፣ ቻምፒዮን ኤርትራ ድሮ ጀሚሩስ፣ ከምቲ ግምት ዝተሃብናዮ እውን ኣብ ቀዳማይ ዙርያ እዩ ምቕቓል ኣርእየና ዘሎ። ኣብዚ እዋን ድማ ሃዲማ ዘላ ጉጅለ ማለት እዩ ክሳብ 12 ኣባላታ ተፋቲቶም ዘለውዋ። ካብዚኣቶም ድማ ኣዝዮም ሽም ዘለዎም ተቐዳደምቲ ከም በዓል ምኩር ተቐዳዳሚ ዳንኤል ተኽለሃይማኖት፣ ጴጥሮስ መንግስ ኣሎ፣ ናትናኤል ተስፋጽዮን፣ ከምኡ እውን መትከል ኢዮብ ሓቒፋ ብምህላዋ ኣዝያ ኣስጋኢት ጉጅለ ኮይና ትስማዕ ማለት ትዕዝብቲ ማለት እዩ። ብኸምዚ እንተቐጺሉ ድማ ነዛ ዓባይ ጉጅለ እቲ ግዜ እንድሕር ገፊሑ ምናልባት ስግኣት ክትኮና ትኽእል እያ። ብኸምኡ ድማ ዓባይ ጉጅለ ፍጥነታ ወሲኻ ንኸተርክባ ክትጽዕር ከም በዓል ቢንያም ግርማይ ዝኣመሰሉ ተቐዳደምቲ ኣብ ቅድሚት ክወጹ ንዕዘብ ኣለና። ክሳብ ሕጂ ዘሎ ትዕዝብቲ እዚ ዝመስል ዘሎ ሮቤል፣ ከምቲ ክንብሎ ዝቐነና ግማ ምስ በዓል ቢንያም ግርማይ ዝኣመሰሉ ናይ ቮላታ ዓቕሚ ዘለዎም ተቐዳደምቲ፣ ናይ ኣብ ፍጻመ ቮላታ ምግባር ዓቕሚ ዘይብሎም ተቐዳደምቲ ግድነት እዮም ሃዲሞም ጉጅለ ክመቐሉ ገሚትና ነርና። ድሮ እውን ግምትና ኣብ ግብሪ ንሪኦ ኣለና። ተቐዳደምቲ ክመቓቐሉ ድሮ ጀሚሮም ኣለዉ። ብኸምዚ ክውዕል እውን ግምትና እዩ ዘሎ። ክሳብ ሕጂ ድማ ሃዲማ ዘላ ጉጅለ ክሳብ ናይ ልዕሊ 1 ደቂቕ ተነጺፉ ብምህላው ንዓባይ ጉጅለ ስግኣት ኮይኑ እዩ ዝስምዓኒ ዘሎ ማለት እዩ፣ ናይ ትዕዝብቲ። ምናልባት እዞም ተቐዳደምቲ ኣቐዲሙ ዝተኻየደ ናይ 40 ካልኢት ጋብ እዩ ጸኒሑ። ኣብ ዝቐጸለት ካልኣይቲ ዙርያ ድማ ናብ 47፣ ሕጂ ድማ ናብ ኣስታት 1 ደቂቕ ጸጊዑ ኣሎ። ምናልባት እዚ 17 ዙርያታት እዩ ፊደል ብሕጂ ዝተርፎም ዘሎ፣ ብዙሕ ኪሎ ሜተራት እዩ። እዚ ዘዋጽእ ኮይኑ ይስምዓንን። ምናልባት ብዕላማ መጥቃዕቲ ዝተኻየደ ኣሎ ተኾይኑ ኣብ ዝቐጸለ ክንሪኦ ኢና። እዋናዊ ሓበሬታ ድማ ሒዝናልኩም ክንቀርብ ኢና። ክቡራትን ክቡራን ተኸታተልቲ ምሳና ጽንሑ። ኤርትራ ናይ ዓበይቲ ትሕቲ 23 ዓመትን ደቂ ኣንስትዮ ቅሳነት ወልደሚካኤል ኣብዚ ኣብ ጎነይ ኣላ። መጀመርያ ቅሳነት ወልደሚካኤል እንቋዕ ሓጎሰኪ፣ ዮሃና ክብለኪ ይፈቱ። ቅሳነት፣ ውድድር ከመይ ጸኒሑ? ቴንክ ዩ ሓጎስ ኩላትና፣ ብጣዕሚ ጽቡቕ ጸኒሑ። ምናልባት ኣብ ዝሓለፉ ዓመታት ናይ ደቂ ኣንስትዮ ውድድር ብዛሕሊ ኣካይድኡ ክሕመ ጸኒሑ፣ ሕጂ እውን ሎሚ እውን ከምኡ ተመሳሳሊ ኣጋጢሙ ኣሎ እሞ ምናልባት እንታይ ጸገም፣ እንታይ እዩ ነይሩ እቲ ሽግራት? እወ፣ ሓቅኻ ከም ዝበልካዮ ዛሕልታት ነይርዎ፣ ግን ንመጻኢ ክፍታሓሉ ኣለዎ። ሕጂ እንታይ ክግበር ኣለዎ? ክፍታሕ እንተ ኮይኑ እንታይ ክግበር ዘለዎ ብልክዕ? ኩላትና ክንዝውር ኣለና። ካብ ኣሰልጠንቲ ተሕሊፈና ክትፈልጥ በዚ ኣጋጣሚ እዚ ምናልባት ኣሰልጠንቲ እውን ቀንዲ ተሓተቲ ናይዚ ምዃኖም እዩ ዝሕበር እሞ ምናልባት ነቲ ናይ ናህሪ ደቂ ኣንስትዮ ኣብ ቀጻሊ ውድድራት ምናልባት ጽባሕ ንግሆ ብደቂ ኣንስትዮ ኤርትራ ኣብ ካልእ ውድድራት ክትሳተፍ ስለ ትኽእል ነዚ ተሓሲብሉ መታን ክስራሕ ኣብ ኣሰልጠንቲ ተሕልፎ መልእኽቲ ኣለኩ ኮይኑ። እንድዒ ኣብ ኣሰልጠንትስ ኣይብልን'የ። ምኽንያቱ ስቕ ኢልካ ምጥማት እዩ እምበር ኣብ ጋና ዝተጻወትናዮ ኣብዚ ቀስ ትብላ ይበሃል፣ ወላ ቀስ ንብል ኢና። ኣብ ጋና ግን ብፍሉይ ኢና ኣስታይ ጌርና ማለት እዩ። መኪትናዮ ኢና፣ ናቲ ኩሉ ምስቲ ወፂና ዘይንፈልጥ ብጣዕሚ ኢና በዲህናዮ። ክዝውርሲ ይከኣል እዩ፣ ብቕዓት ዓቕሚ ኣሎ። ሕራይ፣ ኣብ ናይ ደቂ ኣንስትዮ ኣከታቲላ ክልተ ግዜ ቻምፒዮን ዝኾነት ጓል ኣንስተይቲ የላን፣ እስኺ ናይ ፈለማ ኢኹም እሞ፣ ምናልባት ናይዚ ምስጢር ዓወት እንታይ እዩ ዝኸውን? ኩሉ ናይ ኣምላኽ እዩ። ናይ መዓልቲ ጉዳይ ብዓብዪ እዩ። ምናልባት ካብ ጽባሕ ጀሚርኪ ኣብ ተካይድዮ ናይ ውድድራት እውን እዛ ለቢስኪያ ዘለኺ ባንዴራ ኤርትራ ጌርኪ ኢኺ ትወዳደሪ እሞ፣ ምናልባት እዚ እንታይ ሓላፍነት ከሰክመኪ እዩ ኣብ ቀጻሊ ውድድራትኪ? ብጣዕሚ ሓላፍነት ከቢድ ከሰክመኒ ማለት እዩ። ብፍላይ ከዓ መገሻታት ገለ ተገይሮም ከዓ ክንብድሆ ኢና። ኣብ መወዳእታ ምናልባት እዚ ረኺብክዮ ዘለኺ ዓወት እዚ ክውን ንክኸውን ዘብቅዑኺ ሰባት ናይ ምስጋና ዕድል ክህበኪ በዚ ኣጋጣሚ። መጀመርታ ንሰልጣንየይ፣ ንደቂ ጋንታይ፣ ንኩሎም ደገፍቲ ሰራየር ሳዋ፣ ብምቕጻል እውን ንስድራይ፣ ሓድሽ ዓድን ኣባሻውልን ንደቂ ዓዲ ሙሳ፣ ንኩሎም ካብ ዝነኣሱ ክሳብ ዝዓበዩ፣ ንኩሎም ፋሚሊ፣ ቤተሰብ፣ ንብምልኦም ብሓፈሻ ብጣዕሚ ቴንኪዩ ክብሎም እደሊ። ብሳላ ሞራሎም ኣብዚ ከምዚ ኢለ ክብል ክኢለ ማለት እዩ። ንብምልኦም። ሳነት፣ ደጊመ ዮሃና ይብለኪ። ክቡራት ተዓዘብቲ፣ የቐንየለይ፣ ናብ ስቱድዮ ክመልሰኩም። ኖ፣ ኣነ ግዜ ሒዘ ኣለኹ። ናይ ደቂቕን 52 ጋብ እዩ ተነጺፉ ዘሎ። ምናልባሽ እዚ ክንድዚ ዓይነት ጋብ ተነጺፉ ዘሎ ኣብቲ ናይ መወዳእታ 30 40 ኪሎ ሜተር ክተርፍ ከሎ ነይሩ እንተዝኸውን ከሰክፈካ ይኽእል ይኸውን። እንተዘይኮይኑ ግን ምስቲ ኣብታ ቅድሚት ዘላ ክንድኡ ጋብ ኣንጺፋ ዘላ ምናልባሽ ክልተ ሰለስተ ሰባት እዮም ዘለዉ። ካብቶም ነዚ ውድድር እዚ ክዕወትሉ ይኽእሉ እዮም ፕሮፌሽናል ኢልካ ተቕርቦም ዘለኻ ተቐዳደምቲ ማለት እዩ። ስለዚ ዛሕሊ ናይ ዳሕረወይቲ ዳ እዩ ዝጋግ ፈጢርዎ እምበር ብርታዐ ናይዛ ቅድሚት ዘላ ኣይኮነን ነዚ ተነጺፉ ዘሎ ግዜ። እዚ ኣብ ግምት እቲኻ ኢኻ ነቲ ጸወታ ክትመዝኖ ትኽእል። ምንቅስቃስ ክትገብር ኣይትሪኣን ኣለኻ እታ ዳሕረወይቲ ጉጅለ። እንተዘይኮይኑ እምበር እዛ ቀዳመይቲ ጉጅለ ብዝፈጠረቶ ሓያል ስራሕ ኣይኮነን ነዚ ጋፕ ተነጺፉ ዘሎ። ፍጥነት ናይ ቀዳመይቲ ጉጅለ ዘዕግብ ኣይኮነን ዘሎ። ማለት ኣሎ፣ እቲ ስክፍታታት ኣሎ። እዚ ቀዲምና ካብዚ ኸድና ሲ እንታይ ክንገብር ንኽእል፣ ግን ካብ ተፈጥረ እቲ ሃንደበትነት ዝበልኩኻ እዚ እዩ። ዘይተደለየ በጋጣሚ ትፍጠር ግሩፕ እምበር ረአ ግን ገፊሑ ኣሎ ከም ምግፋሕ። ግን ናይዚኦም ዘገም ኢልካ ምጓዓዝ እዩ ነታ ቅድሚት ከይዳ ዘላ ኣድቫንቴጅ። ግን ከምዚ ዓይነት ከዓ ሱቕ ኢልካ እንዳኸድካ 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 እውን ሸለል ሸለል እንዳተባህለ እውን ናብ ካልእ ሓደጋ ክኣትዉ ይኽእሉ እዮም እዞም ናብ ድሕሪት ዘለዉ ጉጅለ። ግን ብናተይ ገምጋም ምናልባሽ ኣብ ዘይተደለየ ሃልኪ ክእቶ ክእል ይኸውን። ሕጂ እቶም ዝስሕቡ ዘለዉ ሰባት ኢኻ ትርኢ ዘለኻ፣ እቶም ፕሮፌሽናል ኩሎም ርእዮም ኣብ ድሕሪት ትርእዮም ኣለኻ። ስለዚ እዚ ኣብ ግምታት ምእታው። ምናልባት ንዓባይ ጉጅለ ኸ እንታይ ኣሉታዊ ሳዕቤን ከኸትልላ ይኽእል? ናይ ሄኖክ ምኻድ ሕጂ ረእዮ፣ እቲ ለውጥታት ሕጂ ክመጽእ እዩ። ሕጂ እቲ ስፒድ ናይዛ ዳሕረወይቲ ጉጅለ ሕጂ ክንሪኦ ክንክእል ኢና። ምኽንያቱ ካብቶም መተሃላለኽቲ ዘይኮነ ክንብሎ ንኽእል፣ ካብቶም ኣብ ፕሮፌሽናል ዘለዉ ተቐዳደምቲ፣ ኣማኑኤልን ቢንያምን ግን ንዕዘቦም ኣለና፣ ብድሕሪት እዮም ብዘገምታ ዘለዉ። ምኻድ ናይ ሄኖክ እውን ዝተረድኦምን ዝፈለጥዎን ኮይኑ ኣይረኣየካን። እወ፣ ምስ ኣንጻር ረብሓ ናቶም ክጓዓዙ ከም ዘይክእሉ እዚ ኣብ ግምት ክንእቱ ክንክእል ኣለና። ምኽንያቱ ዋላ እቲ ተነጺፉ ዘሎ ጋብ እንዳገፍሐ ኸይድ ይሃሉ፣ ዜርካ ዜርካ፣ ግን ኣብ ድሕሪት ንዘለዉ ፕሮፌሽናል ተቐዳደምቲ ወይ ከዓ ነቶም ንሻምፒዮን ኤርትራ ክዕወትሉ ይኽእሉ እዮም ኢልና ንግምተሎም ተቐዳደምቲ ናይ 2 ደቂቕ ከባቢ ፍልልይ ምስ ሓንቲ ጉጅለ ክትገብር ከለኻ ንዓኻ እውን ኣሉታዊ ሳዕቤን ክህልዎ ይኽእል ኮይኑ ይርድኣኒ ኣሎ። ምናልባት ዳሕራይ ንምርካብ ሽፍን እውን ሃልኪ ኢኻ ትኣለኻ። ስለዚ ኩሉ ግዜ ተስፋ ልደት እቲ ሃንደበትነት ዝፍጠር ሓደ ዋላ 2 ደቂቕ ይኹን ልዕሊ 2 ደቂቕ እውን ተነጺፉ ነይሩ፣ ይጸብብ እዩ። ኣብ ሓደ ዙር ከተጽቦ ተኽእሎታት ኣሎ። ግን ድሌት ተዘይብሎም፣ እታ ከይዳ ደላ እውን ክምርቑልካ ክእሉ እዮም። ትኺድ እስከ እሶም ዕድል ይግበሩ እውን ክትብል ትኽእል ኢኻ። ኣነ እዚ ንምንታይ ግን፣ ይሃልኽ? እዚ ግን ኣብ ከምዚ ዓይነት ዓቢ ውድድር ሻምፒዮን ኤርትራ፣ ብዓቢኡ ከምኡ ዓይነት ተርእዮታት ክትርኢ ኣዝዩ ጸቢብ እዩ እቲ ዕድል። እንተዘይኮይኑ እዛ ግሩፖ እዚኣ ነታ ቀዳመይቲ ከይዳ ደላ ጉጅለ ከተርክባ ምዃና ክትፈልጥ ኣለካ። ነዛ ርግጸኛ ኢኻ ሄኖክ፣ ምስ ነዛ ሄኖክ ዘለዋ ማለት እዩ። ንሄኖክ ዘለዋ ሄኖክ ጉጅለ። ዘለዋ ማለት እዩ። ምናልባሽ ከነርክባን ከየርክብዋን ነዛ ዓባይ፣ ነዛ ጉጅለ እዚኣ ግን ምናልባሽ መሰልዓልና ኣሎ። ሓደ 40 50 ኪሎ ሜተር ምስ ተላዕሎ ብውሕዱ 70 ኪሎ ሜተር፣ 60 ኪሎ ሜተር ኣብ ዝተረፈሉ እዋን ክትመዝኖ፣ ምናልባሽ እቲ ካሜራታት ነንበይኑ ስለ ዘሎ፣ ዘሎ እቲ ርሕቀት ናይ ግዜ ክስታይ ክንረኽቦ ኣይከኣልናን። እቲ ምሕቋን እበዝሕ ስለ ዘሎ፣ እቲ ጋባት ክትቆጻጸሮ ኣይትኽእልን። መትከል ኢዮብ፣ ዳንኤል ተኽለሃይማኖት፣ ኣኽሊሉ ረፋይነ፣ ጴጥሮስ። መዋእል ግርማይ፣ ጴጥሮስ መንግስ፣ ኣኽሊሉ ናትናኤል ኣረፈውና ተስፋጽዮን። ኣሎ። ቀላል ጉጅለ ኸ ኣይኮነትን ክትሪኣ ከለኻ እዛ ጉጅለ እዚኣ። ረኣዮ ሕጂ፣ እዛ ሄኖክ ሙሉብርሃን በዚ ክትመዝኖ ትኽእል ኢኻ ተስፋ ልደት። እዛ ሄኖክ ሙሉብርሃን ኣታክ ገይሩ መጺዋ ዘሎ ብውሕዱ ናይ 35 ሰከንድ ነታ ግሩፖ ገይሩላ ኣሎ። ካብታ ሓደ ላፕ ኒያንከ ናይ ርብዒ ከየልዓለ ማለት እዩ። እታ ዝገበረላ ዝነበረ ስካቶ ጋፕ ከጽብቦ ክኢሉ ካብ ኣሎ። እንዳ ተራፊክ ገይሩ ስካቶሲ፣ ኣበይ በጺሑ ኣሎ? ኣብኡ እቲ ግዜ ኢኻ ትርእዮ፣ ንኽንደይ ግዜ ብሓንሳእ ክትበልዖ ትኽእል። እዚ ካይዳ እዚ ከምዚ ድበልኩኻ እዩ ሕጂ። ረኣዮ፣ በቲ ናትካ ኢኻ ትኸይድ ዘለኻ። ብውሑድ ጸዓት፣ እቲ ዝድለ መንገዲ ትኸይድ ኣለኻ ማለት እዩ። እዋ። ምናልባት እዛ ቀዳመይቲ ጉጅለ እንተገደፉና ገደፉና፣ ንኽገድፉና ኢልና ግን ኣይንጽዕርን ኢና ኣብ ዝብል ገለ ዓይነት ከምኡ እዩ። ቅማረ እዋ፣ ዘላ ኮይና ከምኡ እዩ። ትረኣየካ እዋ፣ መወዳእታ። ከምኡ እዩ። ሙሉእ ሓይላ ሂባ፣ ሙሉእ ዓቕማ ሂባ፣ ክሳዕ መወዳእታ ኣይትሰርሕን። ክውድእ ኢላ ኣሚና ኣይኮነትን ትጓዓዝ ዘላ። ክትከይድ ከኣ ኣይትኽእልን እያ እምበር። ክትጓዓዝ ኣይትኽእልን እያ። ኣበይ ኢኻ ክትበጽሕ? ኣዝዩ ከቢድ እዩ። እሞ ኸኣ ሕራይ ደሓን። ገሊኦም ኣሳልዮምኻ ክፋነዉ እዮም ካብዚኣ። እዚኣ ርድእት እያ። 170 ኪሎ ሜተር ድኸዶ ካብዚኣቶም ደይ ክህሉ ይኽእል እዩ። ዘይውድኡ ኣለዉ። ረኣዮ ሕጂ እዚኦም ክንደይ ክተርፎም እዩ ናብኦም። ረኣቲ መጺዎ ዘሎ ማለት እዩ። ናይ ሄኖክ ጉጅለ እውን ሳብ ሕጂ ኣላ። ናይ ሄኖክ ጉጅለ በይና ምፍጣራ ሕጂ ኣዝዩ ጽቡቕ እዩ ነቲ ውድድር። ተረዲእኻኒ? ልክዕ። እቶም ቅድሚት ዘለዉ ኣብተን ናቶም ኪሎ ሜተራት ምናልባሽ 140 ዲ፣ 120 ዲ፣ 130 ዲ ካብኡ ዝእለዩ ተቐዳደምቲ ክህልዉ እዮም። ምናልባት ኣብ ሄኖክ ዘለዉ ጉጅለ ተቐዳደምቲ ግን ንዕኡ ክሕግዝዎ ከሳልይዎ ዝኽእሉ ተቐዳደምቲ፣ ኣይ ነዊሕ ጉዕዞ ከጓዓዝዎ ዝኽእሉ ተቐዳደምቲ ኮይኖም ኣይረኣየካን። ሒዝዎም ዝኸደ ኣይኮኑን፣ ምስኡ ምስኡ ዝጸንሑ እዮም። ዝተጓዓዙ እዮም። እወ። ኖ፣ ከም ዘለካ ከም ኣማራጺ ረብሓ እዩ። የለን። እወ። ከም ረብሓ ግን ንዕኡ ዘርብሕ፣ ናቱ ውሳኔ እያ ሕጂ። ዝጠዓስ ተኾይኑ ክምለስ ኣለዎ። ክገድፋ ኖ፣ እዩ። ክኸዳ እያ ተኢሉ ኸኣ ክኸይድ ኣለዎ። ምኽንያቱ ምምላስ ዋጋ ክትከፍል ኢኻ፣ ምኻድ ከኣ ዋጋ ክትከፍል ኢኻ። ሄኖክ ናብ ቀዳመይቲ ጉጅለ ምስ ዝኣቱ ግን ሓደገኛ ነገር ይፍጠር። ምናልባት ዓባይ ጉጅለ ኣይትድቅስን ትኸውን፣ እወ። ቀዳመይቲ ጉጅለ እውን ሓደገኛ ክትኸውን ትኽእል እያ ማለት እዩ። ትሪኦ ኣለኻ ሕጂ ሄኖክሲ ከባቢ ናይ ደቂቕን 40ን ገይሩ ኣሎ። ፍልልይ። 2 ደቂቕ ኣትዩ ነይሩ ዓንተወይ። ደቂቕ እንድሕር 52 ኣሰቢልና ነይሩ፣ ከይድና። ልክዕ። መርሃዊ ቅዱስ ወፂኡ ረእዮ ሕጂ። እቲ ተርእዮታት ብኸምዚ እንዳተቐየረ፣ እንዳተቐየረ እዩ ዝኸይድ። እቲ ስፒድ ረእዮ ሕጂ። እቲ ቅልጣፈ ማዕረ ክንደይ ይኸይድ ኣሎ ረእዮ። ኣብ ሓፂር ዙር ብፍላይ ኣብተን ዝራኸቡለን ቦታ ብስነ ስርዓት እንድሕር ክንከታተለን ክኢልና፣ ከምታ ኣቐዲመ ዝበልኩኻ ኣብ ሓፂር እዋን ኣብቲ ዝደልይዎ ግዜ ከፅብዎ ይኽእሉ እዮም። ከፅብዎ ይኽእሉ እዮም። ምኽንያቱ ብኸምኡ ኢኻ ክትፃወት። ምናልባት ካብታ ቀዳመይቲ ዘላ ጉጅለ ሙሴ ክንጠቕሶም ጸኒሕና እቶም ዓበይቲ፣ ምናልባት ኣኽሊሉ ራፋይነ፣ ኣጠራጢርና፣ መዋእል መሃንሾ ኣሎ፣ መዋእል መዋእል ግርማይ ግርማይ። ኣሎ፣ ቅሬታ፣ ዳንኤል ተኽለሃይማኖት ኣሎ ኢልና፣ ጴጥሮስ መንግስ ኣሎ ኢልና፣ እወ። ናትናኤል ተስፋጽዮን እውን ኣሎ ኢልና። እወ። ምናልባት ካብዞም ተቐዳደምቲ ክጠቕሶም ዝጸናሕኩ ዝያዳ ምስቶም ቅድሚት ንሰርዖ ተቐዳዳማይ፣ ከም ተቐዳዳማይ ዓባይ ናይ ግራንድ ቱር ክለብ ከም ምዃኑ መጠን ናትናኤል ተስፋጽዮን ክንሰርዖ ንኽእል ኢና። ናይ ምንባብ ጸወታ ዓቕሙ፣ ምስ መን ከይድካ እንታይ ክትገብር ናይ ምፍላጥ ዓቕሙ ኣብ ዝሓለፈ እዋናት ተሃሪሙ ዝቐነየ ኸኣ ኣብ ግምት ክንእትዎ ኣለና። ልክዕ። The same፣ ቅሬታ፣ ብሓደ ዓይነት፣ ኣብ ሓደ ዓይነት ቦታ እዩ ተሃሪሙ፣ ኣብ ብርኩ እዩ ማህረምቱ። እዚ ኣብ ግምት ክትእትዎ ኣኽሊል ተስፋጽዮን ኣነ 100% ክብል ይኽእል ኣይድግፋን እዩ እዛ ዘለዋ ግሩፕ። ምስዛ ቀዳመይቲ። እወ፣ ምኽንያቱ፣ ርዱእ እዩ። ወይ ሒዞሞ ክኸዱ ዝኽእሉ ኣይኮኑን፣ ወይ ከዓ ካብ ድሕሪ ዝመፅእ መጥቃዕቲ ንምፅዋር ሒዝካዮ ዘለኻ ኣካይዳ እዚ ንሪኦ ዘለና እዩ። ብማእኸላይ ፀዓት ዝለዓለ ስፒድ ሒዙ እዩ ዝኸይድ ዘሎ ቅልጣፈ፣ ኖርማል እናኸድካ ማለት እዩ። ስለዚ፣ እዛ ንሪኣ ዘለና፣ ዳሕረወይቲ ግሩፖ ብመርሃዊ ቅዱስ ንሄኖክ ንምርካብ ትግበር ዘላ ኣብ ሓፂር ሰዓት ክንሪኣ ኢና። ብውሕዱ 20 ሰከንድ፣ 25 ሰከንድ ካብቲ ዝፀንሐ ክትቅንስ እያ። ከምኡ እያ። እንዳፀበበ መፅኡ። ከምኡ ጌራ እውን ከምኣ ጌራ ሒዛታ ክትከይድ እዩ ደዋፅኣ። ናይ ደኣተኻያ ንኻልእ መጥቃዕቲ ዕድመ ምሃብ ማለት እዩ። ስለዚ እታ ዘላ ጋፕ መርሃዊ ቅዱስ ብኸምኡ ዝፍለጥ ተቐዳዳማይ፣ ናትናኤል እውን ብኸምኡ ዝፍለጥ ተቐዳዳማይ ኣቹ ማለት እዩ። ንዘላ ስለዚ ጋፕ ብዘላታ እዋ። ዓቂብካ ናይ ምኻድ። ጋፕ ከተግፍሕ እንታይ ክሓተካ እዩ? ሓይሊ ክሓተካ እዩ። እቲ ሓይሊ ኣብ ዘየድሊ ንክተዕውተካ ትኽእል ሓይሊ ተኾይና ተውፅኣ ትኽእል ኢኻ። ዘይተዓግበሉ በጊዕ ዝያዳ ክፍሊት ኣይትገዝኦን ኢኻ። ልክዕ። ልክዕ ከምኡ እዩ። ዋጋ ትኸፍለሉ ስለ ዝኾነ እዚ ውድድር ሓንቲ ኣብ ዓመት ስለ ዝኾነት ከዓ በቲ ኣቐዲምና ዝኣተናዮ ንዘዋፅኦም ነገር ድሕር ከም ዘይብሉ ክንፈልጥ ክንክእል ኣለና። 100 ካብ 100 ንዘይረጋገፅዎ ጉዳይ ግን፣ ብዙሕ ክስታይ ከም ዘይገብሩሉ ከዓ ኣብ ግምት ክኣቱ ክእል ኣለዎ በሃላይ። ምናልባት ግን ከም ፍሉይ ተርእዮ ኣብዘን ዝሓለፋ ዙርያታት ከም ንዕዘቦ ዘለና ሙሴ ኣብ ቀዳመይቲ ጉጅለ ዘለዉ ተቐዳደምቲ ዳንኤል ተኽለ ሃይማኖት ከም ፕሮፌሽናል ተቐዳዳማይ ኢና ንቆፅሮ። ንሱ እውን ዳንኤል፣ ናትናኤል፣ መዋእል ኢና ክወፁ፣ መትከል ይቕሬታ ክወፁ ኢና ዝያዳ ንሪኦም ዘለና። እቶም ምስኦም ዘለዉ ናይ ውልቂ ናይ ጋንታ ተቐዳደምቲ ዳርጋ ኮፍ ዝበሉ ኮይኑ ይረኣየካ። ኣብ መጀመርያ እዮም ደኣ ሃሊኾም እምበር፣ እዚ ጋር ምስ ተመስረተ ግን ዳርጋ ኮፍ ዝበሉ ኮይኑ ይረኣየካ። እዋ ዝያዳ ግድን እዩ። ግድነት እዩ። ምኽንያቱ በዓል ዳንኤል፣ ነዊሕ ካብቶም ዓበይቲ ተቐዳደምትና ኦሎምፒካዊ ተቐዳዳማይ ዳንኤል። ካብ ዳንኤል እውን ክፅበዩ የብሎምን ኣብዚ። ዳንኤል ንክብሪ ነቲ ውድድር፣ ተዘይተጋግየ ንክብሪ ነቲ ውድድር ኢሉ እዩ ኣትዩ። ምናልባሽ ዓሚ ክዕወተላ ክእል ነይሩ እዩ። ናይ ምዕዋት ተኽእሎታት ነይርዎ እዩ ሽዑ እቲ እዋ። ዝነበሮ ብቕዓት ማለት እዩ። ሕጂ ግን ልክዕ፣ ንክብሪ ነቲ ውድድር እውን፣ ክትብሎ ትኽእል ኢኻ። ሕጂ ኣብ በዓል ዳንኤል ሓገዛት ምሕታት ኣነ ብዙሕ ነዛ ጉጅለ እዚኣ ደዋፅእ እወ፣ ኣይኮነን። ኣይዋፅእ። ኖ፣ ኖ፣ ምናልባት እቶም ኣብኣ ዘለዉ ተቐዳደምቲ እውን ካብ ዳንኤል ክፅበዩ ዘለዎም፣ ዕድል ኣይፅበዩን እዮም ንሳቶም እውን። ክፅበዩ እውን የብሎምን። ምኽንያቱ ዳንኤል ክንደይ ዓመታት ተፃዊቱ ኣሎ፣ ክንደይ ዓመት ካብ ብሽክለታ ቁሩብ ኣብዘን ናይ ኣልጀርያን ናይ ሩዋንዳን ዲገሽ ነይሩ እንተዘይኮይኑ ግን ኣብቲ ውድድር፣ ዳርጋ፣ ኣይፀንሐን ስለ ዝኾነ ካብ ዳንኤል ክፅበዩ እኽእሉ እዮም ክትብል ኣይትኽእልን ኢኻ። ስለዚ ከምዚ ዝበልኩኻ ምናልባት እተን ስክፍታታት ክሳብ ኣብተን ዝደልይወን ጋብ ዘብፅሕወን ክትሕቆን እያ እዛ ግሩፖ። ናብታ ደቂቕን ፈረቓ እንድያ ደቂቕ፣ ዝዓይነታ ጋብ ኣብፅሕ ኣቢሎም ግን ጠጠው ከብልወን ተኽእሎታት ክህሉ እዩ። ስለዚ መዓስ እየን እዘን ጉጅለታት እዚአን ድሕወሳ ኢለ ይትፈልጠ እምበር፣ ሙሴ እርግፀኛ ኢኻ እዘን ጉጅለ ኩለን ክጥርነፋ እየን ኣብ መወዳእታ። ክጥርነፍ እያ፣ እዚ ናተይ ኢልካ ሕዚ። ብኸምዚ ደለዎ ይቅፅላን እየን። ተጋግየኒ መሲልካ እምበር ክትቅፅል። ስለዚ ዓንተወይ ትንክፍ ኣቢለ እየ ፀኒሐ። ምናልባሽ ብሙሉኣ ዘይኮነት ግን ካብ ዳሕረወይቲ መጥቃዕቲ ገይሮም ክኸዱ ክእሉ ኾኑ። ግሩፕኣ ግን ብሙሉኣ ከይትሕወስ ትኽእል እያ። ከም ዘላታ። እዚ ኣብ ግምት ብሙሉኣ ኣየርብሖም እዩ። ብናይ መን ብቕዓት ንኹሎም ሒዝካ ክትከይድ። ክትኸይድ ልክዕ። እቶም ዝደልይዋ ሰባት ግን ኣታክ ገይሮም፣ ክሕወስዋ ምዃኖም ርዱእ እዩ። ምናልባሽ እገፍሕ ኣሎ እቲ ጋብ። ልክዕ። ኣነ ኣንቶይ ደስ ተንኪፍካ ንኣኽሊሉ ኣረፋይነ እዛ ጉጅለ እዚኣ ኣይተዋፅኦን እያ። ሙሉእ ሙሉእ ኣብ ቅድሚት ክወፅኡ እውን ሙሉእ ሙሉእ ኣይረኣናየን ዘለና። ናትናኤል ተስፋጽዮን ግን ስሕት ኢልና ዋላ በቲ ዘለዎ ዓቕሚ ደኣ ክጎይ ወይ ከዓ ክሃልኽ ኣይኮንና ንሪኦ ዘለና፣ ግን ኣብ ቅድሚት ወፂኡ ንፋስ ክውቃዕ ንሪኦ ኣለና። ድሌት ዘለዎ ከዓ ኮይኑ ይስማዓካ ኣብታ ቀዳመይቲ ጉጅለ። እዋ። ናትናኤል ከዓ ካብቶም ነዚ ሻምፒዮን እዚ ዋላ ከምቲ ዝበልካዮ ኣብ ክልተ ዝተፈላለየ ቦታታት ተመሳሳሊ ዓይነት ማህረምቲ የጋጥሞ ሻምፒዮን ክወስድ እውን ድሌት ኣለዎን እዋ፣ ግድን። ከምኡ ንክገብር እዩ ኣትዩ ዘሎ ናብዚ ውድድር እሞ ግድን። ናትናኤል ምዛ ጉጅለ እዚኣ ምኻድ ከየዋፅኦ ዶ ኣብዚኣ ምህላኽ፣ ሙሴ? ካልኣይ ግዜ ኣጋጢማቶ ከምዚኣ ቅድሚ ሕጂ ከም ኣጋጢማቶ ነይራ። ሕጂ እውን ከም ዘይተዋፅኦ እዩ ዘርእየካ ዘሎ ኣብቲ ውድድር። በቲ ዘለዎ ዓቕሚ እዩ ዝኸይድ ዘሎ። ደይተዋፅእ ኮይና ተራእያ ዝነበረት እዚኣ እያ እንህለካ ከዓ እቲ መጥቃዕቲ ትሪኦ ኣለኻ። እዋ። ምኽንያቱ ሄኖክ ንቐዳመይቲ ግሩፖ እንድሕር ኣትዩ ሓደግኡ ዝኸፍሐ ስለ ዝኸውን ተባሂሉ መርሃዊ ቅዱስ ንሪኦ ኣለና። ከዕርፋ ኣይደለየን ነታ ግሩፖ። ምኽንያቱ ሄኖክ ኣብኣ እንድሕር ተሓዊሱ ኩሎም ናይ ምኻድ ተኽእሎታት ስለ ዘለዎም እቶም እውን ዘይስሕቡ ዘለዉ ሰባት እውን ወፂኦም ነታ ግሩፖ ክስሕብዋ ስለ ዝጅምሩ ግድነት እዛ ግሩፖ እዚኣ ንኸይትኸይድ ውሳነታት ኣለዎ እታ ክስቶ ዘለዋ ማለት እዩ። ምኽንያቱ ሄኖክ ዘለዎ ብቕዓት ትማሊ ከዓ ሪኦሞ ስለ ዝኾኑ እቲ ክሮኖሜተር፣ እቲ ናይ ግዜ ውድድር ምስታ ቀዳመይቲ ግሩፖ እንድሕር ደኣ ተሓዊሱ ብዘለዎ ብቕዓት ሓደጋ ክፈጥረሎም ስለ ዝኽእል ኣቐዲምካ ነተን ዘለዋ ሓደጋታት ከተፋኽስ እንድሕር ኮንካ እታ ጋብ ከየግፋዕካ ምጓዓዝ ማለት እዩ። ከምኡ ዓይነት ስልቲ ፀወታ ኢና ንርኢ ዘለና ሕጂ። በቲ ኮይኑ በቲ ግን ምፍጣር ናይዛ ጉጅለ ይፀንበሩ ኣይፀንበሩ፣ የዋፅእ ኣየዋፅእ ፅቡቕ። ብዘየገድስ እዋ። ንፀወታ ግን መቐረት ቁሩብ መቐረት። ድሮ 1 ሰዓትን 5 ደቂቕን እዋ። ጌርና ኣለና ውድድርና ካብ ንጅምር። 3 ሰዓት ኣሎ። 3 ሰዓት ብሕጂ ኢና ክንፅበ ወይ ክረግፆ ክንፅበ። እስከ ምናልባት ባሕቲ መስከረም ተዳልዮም ኣለዉ። ናብ ባሕቲ መስከረም ክወስደኩም እየ ክቡራት ተኸታተልቲ። ሕጂ እውን ደጊምና ተመሊስና ኣለና ክቡራት ተኸታተልቲ፣ ብድምፂ ሓፋሽ እውን ኣብ ምስማዕ ትርከቡ ክቡራት ሰማዕቲ። ሕጂ ንዕዉት ናይ ደቂ ተባዕትዮ ጁኒየር ወይ ንኣሹ ዝበሃሉ ምሳይ ኣብ መስመር እትዮ ኣለኹ። ዕዉት ኤፍሬም ዘርኣጋባር ካብ ጋንታ ናትና እዩ። ከመይ ከም ነበረ ውድድር ክነግረና እዩ። ኤፍሬም፣ ሎማዓንቲ ከመይ ነይሩ ውድድር? ብመጀመርያ ኤፍሬም ዘርጋብር ይበሃል፣ ካብ ክለብ ጋንታ ናትና ማለት እዩ። ፀወታ ናይ ብሓቂ በዳሂ ትርር ዝበለ ፀወታ እዩ ነይሩ። ኣረስቲ ዘይነበሮ ክዕወተሉ ምኽኣለይ ግን ናይ ፈጣሪ እዩ። ብሬክ ኣወይ ወይ በሲዕካ ኢኻ ወፂኻ እሞ ኣብ ምንታይ ቦታ ምስ በፃሕካ ኢኻ ነታ ዝወሰድካያ ውሳኔ ኣበይን ቦታ እያ ነይራ? ኣብቲ ከባቢ ኪትካት እያ ነይራ። ካብ ገበርና ላስካቶ ካብኡ ከዓ ብዘይ ዕረፍቲ እንዳተባረረና ከይድና ማለት እዩ። ከመይ ዓይነት ርእሰ ተኣማንነት ነይርካ ኣብ ከምኡ ቦታ ብሬክ ኣወይ ትገብር ምፍታንካ? እወ፣ ግድን ሓደ ኢኻ ትኣቱ፣ ወይ ክስዕር ወይ ክሰዓር። ግድን ኣነ ከዓ ክስዕር ኢለ ፈቲነ፣ ኮይናትለይ ከዓ ናይ ኣምላኽ ኮይና። ሓገዝ ደቂ ጋንታኻ ከመይ ነይሩ? ጋንታ ናትና ሓንቲ ካብተን ናይ ማውንቴን ነበራ፣ ኣብዚ ግዜ እዚ ቀሲለን ደየባ እየን ካብ ሳልሳይ ዲቪዥን እሞ ከመይ ነይሩ ደቂ ጋንታኻ ሓገዝ ሃቡኻ? ናይ ብሓቂ ሓገዝ ማራ እዮም ገይሮምልና። ካብ ቅድሚ 2 ወርሒ ጀሚርና እቲ ተሪር ዝኾነ ትሬን እንዳስርሑ፣ ዋላ እቶም መፃወተይ ከዓ ደቂ ጋንታይ ማለት እዩ። እሶም ከዓ ኣብ ፀወታ እንዳተሓባበርና ኢና ክንከይድ ውዒልና። ቀዳማይ ናይ ሻምፒዮን ኤርትራ ተሞክሮኻ እዩ ሎማዓንቲ። ከመይ ተሞኪርካ ኣለኻ? እወ፣ ናይ ብሓቂ ተሞክሮ እዩ እዚ። ወዲ 17 ዓመትን ዓመታ ከዓ ኣለኒ ማለት ጁኒየር። ሕጂ ኣብ ርእሰ ተኣማንነት ገይረ ክኣቱ እዩ ማለት እዩ ናብኡ። ቀዳማይ ተሞክሮኻ ክትዕወት ኣዝዩ ብሉፅ ነገር እዩ። ስለዚ ሕልምኻ ወይ እውን ክትበፅሖ ደሊ ደረጃ ከመይ ክኸውን እዩ ካብ ሕጂ ጀሚርካ? እወ፣ ቻምፒዮን ኤርትራ ዓብዪ ፀወታ፣ ዓቢ ዓወት እንዲ፣ ግን ኣብዚ ዘዛኒ ይኮነ ማለት እዩ። ካልእ ወርልድ ቻምፒዮን ክኸውን፣ ካልእ ክኸውን እየ ዝሓስብ ማለት እዩ። ከምዞም ዓበይቲ ኣሕዋተይ ከምኦም ክኸውን ማለት እዩ። መቃልስትኻ ወይ መዋድርትኻ ጋንታት ከ ሎማዓንቲ ከመይ ፈተንቲ ነይሮም? ከመይ በድዮምኹም? ናይ ብሓቂ ዕረፍቲ ዘይብሉ ፀወታ እዩ ነይሩ። ተሪር ዝኾነ ፀወታ ዝኾነ ዋላ ኣካይዳ፣ ተሪር ዝኾነ ኣካይዳ እንዳወሰዱ እዮም ኣምፂኦምና። ሕጂ ኣብዚ ግዜ እዚ ዓበይቲ ደቂ ተባዕትዮ ኣብ ምውድዳር ዝርከቡ ዓበይቲ ፕሮፌሽናል ተቓደምትና እውን ኣብ ዝሳተፉ ኣለዉ። ካብዚ ፀወታ እዚ ከመይ ትምኮር ኣለኻ ወይ ከመይ ትዕዘቦም ኣለኻ? እወ፣ እዞም ፕሮፌሽናላት ዘለዎ ፀወታ እንዲ ግድን ንስኻ ተሪር ዝኸውን ፀወታ እዩ ማለት እዩ። ንዑ ብምሉእ ተስፋ ነዞም ብምሉእ ሓጎስ ይከታተሉ ኣለኹ ማለት እዩ። ብውልቅኻ ሓንቲ ውልቃዊት ሕቶ ማለት እዩ። ናይ ምን ደረጃ ክትበፅሕ ትደሊ ወይ ከመይ ተቓዳማይ ናይ ዓድና ክትኮን ትደሊ ወይ ካብ ናይ ደገ ተቓደምቲ ዝስሕበካ ናትካ ኣርኣያ መን እዩ? ማቲን ቫንደርፑል ማለት እዩ። ናይ ክለብ ኣልፔሲን። ካብ ዓድና ከለዉ ድዮም ኣርኣያ ኮነካ ወይ ኣርኣያ ኮይኑ ንዓኻ ኣብ ደረጃ ዘብፅሓካ? እዎ፣ ናይ ቢንያም ክኸውን እየ ዝሓስብ ማለት እዩ። ቦላቲስታ ከምኡ ክኸውን ማለት እዩ። የቐኒልና ኤፍሬም፣ ንሕና እውን ኣብ ዝቕፅል ጉዕዞኻ ዓወት ንምነየልካ። መተካእታ እዞም ኣብ ደረጃ በፂሖም ዘለዉ ተቓደምትና፣ ፕሮፌሽናል ተቓደምትና ክትከውን ኢና ንምነ። ኣዚና ነመስግነካ። ዝኸበርኩም ተኸታተልቲ፣ ድሮ እቲ ናይ ዓበይቲ ዝበሃል መበል 14 ግዜ ዝካየድ ዘሎ ሻምፒዮን ኤርትራ ራብዓይ ዙርያ በፂሑ ኣሎ። ሕጂ እቲ ናይ ሽልማት ወይ እቶም ተዓወቱ ተቓደምቲ ወዲእናና ድሮ። ከመይ ደቂ ተባዕትዮ ኣብ ምንታይ ደረጃ ኣሎ፣ እንታይ ዓይነት ፍልልይ ኣሎ፣ ከመይ እውን ተዓዚብና ኣለና፣ ጸኒሕና ክንምለሰኩም ኢና። ናብ ቀዋሚ ስቱድዮና ክመልሰኩም። ነመስግነካ ሙሴ። ምናልባት ኣብ ባሕቲ መስከረም እቲ ተሪፍዎም ዘሎ ርሕቀትን ገይሮሞ ዘለዎ ግዜን ንተኸታተልትና እንተሓበርኩሞም፣ ዝበለጸ እዩ ሙሴ፣ ኣሚር ከምኡውን ዓብደልዋሃብ። ክንደይ ርሕቀት ሸፊኖም ኣለዉ? ክንደይ ዝኣክል ግዜ ተጓዒዞም ኣለዉ? ክንደይ ዙርያታት እዩ ዝተርፎም? ኣብቲ ቦታ ክሳብ ዝሃለኹም እንተሓበርኩሞም ንተኸታተልትና ጽቡቕ እዩ። ኣየ ሙሴ፣ እንታይ ሓድሽ ለውጢ ርኢኻ ኣለኻ? ዋላ ሓደ። እቲ ዘሎ ፍልልይ ናብ ደቂቕን 40ን እዩ በጺሑ ዘሎ። ምናልባሽ ክሳብ 3 ደቂቕ እንድሕር ክበጽሕ ኣፍቂዶምሎም ኮይኑ ሓደጋ ክፍጠር ይኽእል ይኸውን እዩ። ምኽንያቱ ነቲ ተነጺፉ ዘሎ 3 ደቂቕ ንዕኡ ከተሕዊ ነዊሕ ስታይ ከድልየካ እዩ ማለት እዩ። እንተዘይኮይኑ ግን ከምዚ ንሪኦ ዘለና ደቂቕን 40ን ብዙሕ ገፊሕ ኣይኮነን። ምኽንያቱ ኣብቲ ዓይነት ኣዘዋውራን ብዝሒ ተቐዳደምትን ክትዕዘብ ከለኻ እቶም ዝያዳ ኣብ ዳሕረወይቲ ጉጅለ እዮም ዘለዉ። ሕጂ እውን በቲ ልዑል ፍጥነት ናይቶም ቀዳሞት ናይዚኦም ረአዮ። ናይዚኦም ዘይኮነ፣ ከምቲ ዓንተወይ ዝበልኩኻ በቲ ዝሑል ፍጥነት ናይ ዳሕረዎት ዝፍጠር ዘሎ ናይ ግዜ ፍልልይ እዩ። ስለዚ ብዙሕ ዘሰክፍ ኣይኮነን። ገና እዛ ቀዳመይቲ ጉጅለ እዚኣ ምትእምማን ኣይገበረትን ዘላ። ንውድድር ክውድኦ ይኽእል እየ ብዘለኹዎ ዝብል ኩነተ ኣእምሮ ኣይወነነትን ዘላ። ንፉዓት ከምኡ ምግባሮም ኢኻ እቲ ብልጫ፣ እቲ ዝዓበየ ነገር። ንምንታይ ብኸመይ? ምኽንያቱ ዳሕራይ ከምኡ ጌርካ ከምዚ ዝብለካ ዘለኹ እዩ። ውድድር 25 ሚእታዊት ክተርፈካ ከሎ እንድሕር ደኣ እዚ ጋብ እዚ ሒዝካ ጸኒሕካ ግዜ የዋጽኣካ እዩ። ክሳብ ኣብኡ ግን ብኸምዚ ዓይነት ክትከይድ ከለኻ ክንደይ ኢኻ ከተጥፍእ? ሽዑ ኸ ክጸንሓካ ድዩ ክንድኡ ዓቕሚ? ምኽንያቱ እታ ዳሕረወይቲ ንስኻ ተጥፍኦ ዝጸናሕካ ዓቂባቶ ኣላ ማለት እዩ። እዋ። እዚኣ ክንፈልጣ ዘለና። እንታይ ረብሓኣ እዛ ቀዳመይቲ ጉጅለ? እዛ ጉጅለ ክሳብ ኣብቲ ናይ ሞት ሰዓት ትበጽሕ ትሳለ ኣላ። ናይ ሞት ሰዓት ማለት ከዋጽኣ ኣብ ዝኽእል ናይ ግዜ ጋፕ ክሳብ ትበጽሓሉ ክትከይድ እያ። ከምዚ ዝበልኩኻ 25 30 ሚእታዊት ኣብ ዝተርፈሉ እዋን እንድሕር ናይ 2 ደቂቕ ወይ ከዓ ገለ ጋብ እንድሕር ደኣ ጸኒሑ ሽዑ ከዋጽኦም ይኽእል እዩ። ምኽንያቱ 25 ማለት ሲ ከባቢ 40 50 ኪሎ ሜተር ክተርፍ ከሎ ዋላ እሱ እውን ስክፍታታት ኣለዎ። ዓይነት ሰባት እዩ እቲ ቀንዲ ወሳኒ። ስለዚ ኣብ ድሕሪት ዘለዉ ተቐዳደምቲ ዝያዳ እቶም ኣብ ቅድሚት ዘለዉ ተቐዳደምቲ ብኩሉ መምዘኒታት ኣዕቢኻ ትሪኦ ስለ ዝኾነ ክሳብቶም ናይ ግልን ናይ ጋንታታትን ኣብ ቅድሚት ዝስሕቡ ዘለዉ እሶም ክሳዕ መኣስ እዮም ክጸንሑልካ ኣብቲ ቅድሚት? ተስፋልደት እሱ ብግምት ክኣቱ ክኽእል ኣለዎ። እሳቶም ኣብ ዝወፅእሉ ካብቲ ቅድሚት ኩሎም እቶም ፕሮፌሽናል ኢና ንብሎም ዘለና እዮም ክራኸቡ። እሶም ከ ማዕረ ክንደይ እዮም ተኣማሚኖም ሰሊዖም ነቲ ዓቕምታት ክሳብ መጨረሻ ከኺደና እዩ ዝብሎ ተኣማሚኖም ክኸዱልካ? እዚ ክንፈልጥ ክንክእል ኣለና። ምናልባሽ ሕጂ እታ ጋፕ ናብ ደቂቕን 50ን ዓብያ ኣላ ናብዞም ክልተ ዝሓለፉ ማለት እዩ። ምናልባሽ እዚ ኑር ኣሕመድ ናይ ጋንታ ኣስፔኮ ቁሩብ እሱ እንድሕር ናብታ ቅድሚት ኣትዩ ኣዝዩ ዝውር እዩ ኣብ ጎልጎል ስክፍታ ክፈጥረሎም ይኽእል ይኸውን። ነዚኦም ዳርጋ ናይ 2 ደቂቕን 5ን ጋፕ ገይሮምሎም ኣለዉ። እዛ ግሩፖ ትኸይድ ዘላ ትሪኣ ኣለኻ፣ መርሃውን ሄኖክን። እዚኣ እውን እንድሕር ናታ ጋፕ ገይራ ካብታ ግሩፖ ንኸይትኸይድ ዝመርፁ ይበዝሑ ካብ ንክትከይድ። ስለዚ እቲ ጋፕ ከምኡ እንዳበለ እንዳተጨፍለቐ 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 እዩ ዝመፅእ። ከም ካልእ ብልጫ ምናልባት ናይ ቀዳመይቲ ጉጅለ ልክዕ እዚ ከም ትብሎ ዝፀናሕካ ሓደ ብልጫ ክኸውን እዩ። ከም ካልእ ብልጫ ከም ምናልባት ኣብ ቅድሚት ኮፍ ኢላ ከምዚ መንፋዕቶም ፃዕቶም ቀሚሮም ከብፅሓና ክሳዕ መወዳእታ ኣይክእልን ክኸውን ስለ ዝኽእል፣ ስለዚ ብሙሉእ ሓይልና ክንዝውር የብልናን ካብ ዝብል ኩነተ ኣእምሮ ወይ ከዓኒ ክንውዳእ ኣይንክእልን ኢና ካብ ዝብል እምነት ኣብ ቅድሚት ኮይኖም ብዘለዎም ኣካይዳ በቲ ናቶም ዓቕሚ እዮም ዝኸዱ ዘለዉ ንብል ኣለና። ከም ምናልባት ከም ረብሓኸ ካብ ዓባይ ጉጅለ ክንድዚ ዓይነት ጋፕ ፈጢራ ብምህላዋ ከምቲ ዓንቶይ ልክዕ ይቕሬታ ሄኖክ ሃዲሙ ክሕወሳ ዝሓሰበ ምናልባት ወሰንቲ ተፃወትቲ ናይ ኣስፔኮ እውን ኑር ኣሕመድ ዝበልካዮ ኣብ ጎልጎል ክዝውር ዝኽእል ተቐዳዳማይ ከምኣቶም ዓይነት ተቐዳደምቲ ብገለ ዕድል ረኺቦም እንተ ደኣ ንቐዳመይቲ ጉጅለ ተሓዊሶማ ከዓ ከም ረብሓ ከም ብልጫ እውን ንዓኣ ክጥቀስ ይከኣል እዩ። ስለዚ ብቅድሚት ኮፍ ምባላ ብዙሕ ብልጫታት ኣለዋ እዛ ቀዳመይቲ ጉጅለ። ጉድኣታን ብልጫን ክንግምግሞ ከለና ኢለ። ግን በቲ ናትካ ናይ ዓቕሚ ቅማረ ክትጸንሕ ክትክእል ኣለካ እውን። ከይሃለኻ። ካብቲ ዝግብኣካ ከይገበርካ እንዳጸናሕካ ሓደጋታት ካብ ድሕሪት እንድሕር መፅዩ ካብቶም ነዚ ውድድር እዚ ኣጥቂዖም ሓደጋ ክፈጥሩ ይኽእሉ እዮም ንብሎም ፕሮፌሽናል ተቐዳደምቲ ሓደጋ እስከ መጥቃዕትታት ኣብ ዝግበረሉ እዋን እንታይ ኢኻ ክትገብር ከኣ እዚ ክትፈልጥ ክትክእል ኣለካ። ናይ ምጽዋር ዓቕሚ ኣለካ ድዩ ሽዑ ከኣ ኣብ ግምት ክትእቱ ኣለካ ማለት እዩ። ስለዚ ከምዚ ድበልካዮ ከምኡ እንዳገበርካ ክትጸንሕ ትኽእል ትኸውን ኢኻ። ብድሕሪኡ ግን ኣብቲ ናይ መጨረሻ ምናልባት እዚኣቶም እኮ ግፍሕ እንዳበለ እቲ ጋፕ እቲ ውድድር እውን እንዳተቖርጸ እቲ ኪሎሜተራት እንዳሓጸረ ምስ ከደ እቲ ለውጥታት ክመጽእ እዩ። እዚኦም እውን ክሰርሑ ክጅምሩ እዮም። ክሳብ ሕጂ እኮ ሓያል መጥቃዕቲ ኣይረኣናን ዘለና። ዘገም እንዳበልካ ምኻድ እዩ ዘሎ። ስለዚ መጥቃዕትታት ኣብ ሓደ መጥቃዕቲ ክግበር ከሎ ክንደይ ተቐዳደምቲ ክፍለዮም፣ ናይ ክንደይ ግዜ ክገብሩ እዮም፣ ኣርባሕን ድዩ ኣጉዳልን ድዩ? ኣጋጣሚ እኮ መጥቃዕቲ ዝተገበረሉ ኣርባዕተ ሓሙሽተ ፕሮፌሽናል ዘለዎ 10 ኪሎ ሜተር 10 ተቐዳደምቲ ሒዛ እንድሕር ወፅያ ሰለስተ ወይ ኣርባዕተ ላፕ እዩ ነዚ ዘሎ ግዜ ንምፅባብ ማለት እዩ። ምናልባት እታ ዓባይ ጉጅለ ኸ፣ እቶም ዓበይቲ ተቐዳደምቲ ሒዛ ዘላ ዓባይ ጉጅለ እዚኣ ምኻዳ እንታይ ረብሓ ክህልዋ ይኽእል? ኣብቲ ጉዕዞ እየ ዝብል ዘለኹ። ኣብ ዓወት ወላ ሓደ ከርብሓ ኣይክእልን እዩ። ልዕሊ 12 ተቐዳደምቲ ሃዲሞም ኣለዉ። ኣብ ጉዕዞኣ ግን ምናልባት ሙሴ፣ ጉጅለ ኩሉ ግዜ ምስ ትእከብ ተደጋጋሚ መጥቃዕትታት ክመጽእ እዩ። ተደጋጋሚ ምጥፋእ ናይ ጸዓት ክመጽእ እዩ። ክልተ ጉጅለታት እንተ ደኣ ኣለዋ ኮይኖም ግን ከምዚ ንሪኦ ዘለና ዓባይ ጉጅለ እውን ትሃልኽ ኣይኮነትን ዘላ። ኩሎም ነብሶም ዓቂቦም እዮም ዝኸዱ ዘለዉ። ከምዚ ክንብሎ ዝጸናሕና እምነት ኣብ ግምት ኣእትዮም። ቀዳመይቲ ጉጅለ ተሪፉ ንዘሎ ልዕሊ 100 ኪሎ ሜተር ክትውድኦ ዘሎ ተኽእሎ ጸቢብ ብምዃኑ፣ ወይ ከኣ ከምቲ ንስኻ ቀደም ዓንተወይ ዝገለጽካዮ፣ ፍጥነት ናይ ቀዳመይቲ ጉጅለ ዘይኮነ ናትና ዛሕሊ እዩ ከምዚ ሰዲድዋ ዘሎ ዝብል ርድኢት እንተ ደኣ ኣስሪጾም ኣለዉ ኮይኖም፣ ንሶም እውን ንባዕሎም ይሃልኩ የለውን፣ ከምዚ ንዕዘቦም ዘለና እዮም። እዋ፣ ሕጂ ተስፋልደት፣ ሄኖክ ዝገብሮ ዘሎ መጥቃዕትታት ክድግፍዎ ጥራይ እዩ ዘለዎም። ምኽንያቱ ይገፍሕ ኣሎ እቲ ጋፕ። ናብ ከባቢ 2 ደቂቕን ፈረቓን ደይብሉ ሕጂ። ሕጂ እቲ ስክፍታታት እዩ ንሄኖክ ከምኡ ዘግብሮ ዘሎ። ምናልባሽ ተሃዊኹ ድዩ ኣይተሃወኸን፣ ጽቡቕ ኣሎ ድዩ፣ ካልእ ኣርእስቲ እዩ። ግን ስክፍታታት ክፈጥረልካ ይኽእል እዩ። ናብ 3 4 ደቂቕ እወ፣ ምኽንያቱ ብኸምዚ ዘገም እንድሕር ደኣ ጋብ እንዳገፍሐ ከይዱ፣ ብኸምዚ ዘገም ተነጺፉ ዘሎ ግዜ እንዳዓበየ እንድሕር ከይዱ፣ ኣብቲ ዝበልናዮ 30 ሚእታዊት ክበጽሑ ይኽእሉ እዮም። ሽዑ እቲ ዘለካ ዓቕሚ ከተውጽእ ትኽእል ኢኻ። ተረዲእካኒ? እወ። ብኸምዚ ዓይነት ማለት እዩ። ብተዛኒኻ ትገብሮ፣ እቲ ጋብ እንዳገፍሐ ከይዱ፣ እቲ ፍልልይ ዘሎ፣ ናብቲ ንብሎ ዘለና ውድድር ንክውዳእ 30 ሚእታዊት ወይ 25 ሚእታዊት ከይተረዳእካ ናብ ከምኡ እንድሕር ኣቲኻ፣ እቶም ተጻወትቲ ንሓደ ውሳነ ክትወስድ ትኽእል። ዝዕቅብዎ ጸዓት የብሎምን። በቃ ወዲእካ ኣለኻ። ኣብኡ ግን፣ ናብኡ ግን ብብቕዓት ናይ ተቐዳመይቲ ግሩፕ ኣይኮነን ዝእቶ ዘሎ ዝብለካ ዘሎ። ብብቕዓት ናይ ተቐዳመይቲ ግሩፕ ዘይኮነ፣ ብዝሕጣለ ናይዛ ዳሕረወይቲ ግሩፕ እዩ ዝፍጠር። ነዚ ግን ከም ስርዓት እንድሕር ደኣ ተቐቢሎሞ ከይዶም፣ ዳሕራይ 25 ሚእታዊት ክሳብ 15 ሚእታዊት እውን ክበጽሕ ይኽእል ይኸውን እዩ። ዘለካ ጸዓት ኣውጺእኻ፣ እቲ ውድድር ናይ ክትዛዝሞ ናይ ምኽኣል ተኽእሎ እውን ክህሉ ይኽእል እዩ። ስለዚ እቲ ኩሉ ግዜ ዘርእየና ዘሎ፣ ዘዛርበና ዘሎ ብርታዐ ናይታ ቀዲማ ከይዳ ዘላ ግሩፖ ዘይኮነ፣ ዝሕታለ ናይዞም ዳሕረወይቲ ግሩፖ እያ። ስለዚ ምዝሓላ ከም ኣወንታ ኢና ንገልጾ ኣሎ እዛ ካልኣይቲ ጉጅለ ሙሴ። ሕጂ እውን ኩሉ ትገብሮ ነገር ዋጋ ክፍለካ እዩ ተስፋልደት። ዋጋ ክፍለካ እዩ። ምኽንያቱ ብብቕዓት ናይ መን ኢኻ ትኸይድ ዘለኻ ክትፈልጥ ክትክእል ኣለካ። ብናይ መን ጻዕሪ። ምናልባሽ ኖ ስቕ ኢሎም እዮም እኮ ዳሕራይ እስካቶ ገይሮም ከርክብዎም እዮም ገለ መለ ክትብል ትኽእል። እግሪ ክጠልመካ እውን ተኽእሎታት ክህሉ ይኽእል እዩ። ረእዮ ክትዝንግዕ እውን ትኽእል ኢኻ። እወ፣ እወ። እዚኣ እያ እታ ኣዋጻጽኣ ንሪኣ ዘለና። ናይ ምዝናይ ተኽእሎታት ኣለዋ። ዝበዝሑ ንኣሽቱ ተቐዳደምቲ፣ ገሊኦም ከኣ ዝዓበዩ ዘይንፈልጦም ተቐዳደምቲ ከኣ ኣለዉ። ኣብዛ ሕጂ ነዛ ግሩፖ እዚኣ ሒዞም ኣሳልዮም ከይዶም ኣብ ዓወት ከብጽሕዋ እዮም ካብ ንብሎም ሰባት እንታይ ዓይነት ኣካይዳ ይኸዱ ኣለዉ ንዕዘቦም ኣለና። ድሮ እውን ፋሕፋሕ ክብሉ ጅምሩ ኣለዉ። ግድን እዩ፣ ግድን እዩ፣ ግድን እዩ። እቲ ናቶም ምቕሳን እዩ እቲ ኣብ ቅድሚት ዘርእየና ዘሎ። ሓላፍነት ናትና ኣይኮነን፣ እዚ ዓይነት እዩ ይካየድ ኣብቲ ቅድሚት ዘሎ። ምኽንያቱ ርዱእ እዩ። ካብዚ ከይድካ ነብስኻ ምህሳይ እንተዘይኮይኑ፣ ከተምጽኦ ግን በዚ ዝበልኩኻ መንገዲ ክሳብ ስቕ ኢልካ፣ ተዓዛቢ ክሳብ ዝስልችዎ ዓይነት ኣካይዳ እንድሕር ደኣ ኬድካ፣ ቁሩብ እውን ግን እንታይ ክህሉ ነይርዎ በሃላይ ኣነ፣ ቁሩብ ዋላ ካብቶም ፕሮፌሽናል ሕይል ዝበለ ናይ ምስሓብ ግብር ኣቢልካ ነቲ ጋብ እንተትቋጻጸርዎ ምሓሾም እብል ምስቶም ዳሕረዎት። ዳሕረይቲ ጉጅለ። ቀዳመይቲ እምበር፣ ቀዳመይቲ እቶም ኣለዉ ዝበሃሉ ዓቂቦም ኣለዉ ንብሎም ዘለና ቁሩብ ይሃርምዋ እሞ፣ ምስ ገፍሐትሎም እታ ጉሩፖ፣ ዳሕራይ ንዑ ቋጻጸርዎ ምፍታን ዝሓሸ ክብል ይኽእል። ምኽንያቱ እዚኣ ከምዚ ዝበልኩኻ ትተሓቋቖን ኣላ። እታ ቅድሚት ዘላ ኸኣ ጉዳይ ኣይኮነን። ረጊኣ እያ ትኸይድ ዘላ። ረጊኣ እያ ትኸይድ ዘላ። ምናልባት ቀዳመይቲ ጉጅለ ብኸም ዘላቶ፣ ምናልባት እንተ ደኣ ንመዛዘሚ ክትበጽሕ ኮይና፣ መን ረቢሑ ክንብል ኢና ካብዛ ጉጅለ? እዚኦም ረቢሖም ኣይንብልን ኢና፣ ዳሕረወይቲ ጉጅለ ከሲሮም ኢና ንብል። እቶም ዝዓበዩ እዮም ከሲሮም። ምኽንያቱስ ባዕልኻ ዝገበርካዮ ነገር እዩ። ልክዕ። ነዚኣቶም ኣጋጣሚ ተፈጢራትሎም እያ። እቲኦም ግን ተቋጻጺሮም ነታ ጉዳይ ክዓጽዋ ዝኽእሉ ክነሶም እንድሕር ወዲኦም ክሳራ ናይቶም ዳሕረዎት ግሩፕ እዩ። ናይ ዳሕረወይቲ ጉጅለ እዩ። ናይ ዳሕረወይቲ ጉጅለ እዩ። ምናልባት ኣገዳሲት ነጥቢ ኮይና ተሰሚዓትኒ ዓንቶይ ሙሴ ዘምጽኻያ። ኣብዛ ቀዳመይቲ ጉጅለ ዘለዉ ተቐዳደምቲ ገለገሊኦም ፍርቆም እውን ክኾኑ ይኽእሉ። ን173 ኪሎ ሜተር ክበጽሖ ዘይክእሉ ተቐዳደምቲ ክህልዉ ይኽእሉ እዮም። ስለዚ ጉዕዞ ናይዛ ቀዳመይቲ ጉጅለ ኣብ ኣርባዕተ ብሓሙሽተ ሰባት እንተ ደኣ ተሓጺሩ ከኣኒ ንዝተረፈ ነዊሕ ርሕቀታት ናይ ምሽፋን ተኽእሎኣ ብኡ መልክዕ እንዳጸበበ፣ እንዳጸበበ፣ እንዳጸበበ ክመጽእ። እቲ ኣደራዕ ናብኣ እያ ክመጽእ። ነቲ ዝነውሐስ ናብኣ እያ ክትመጽእ። ናብቶም ውሑዳት እዩ ክመጽእ። ስለዚ ንቐዳመይቲ ጉጅለ ካብ ዳሕረወይቲ ጉጅለ እንተ በብክልተ ድዮም እንተ በብሰለስተ ድዮም ተቐዳደምቲ እንተ ደኣ ተጸንቢሮማ እያ ዝያዳ ክትማሙቕ ትኽእል እምበር፣ ብኸምዚ ዘላቶ ኣካይዳ ምናልባት 173 ኪሎ ሜተር ዳሕራይ ኣብ መወዳእታ እንዳወደአት፣ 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 እንዳወደአት ክትመጽእ እዩ ዘለዋ ማለት እዩ። ዳንኤል ይሕግዛ ኣሎ ብዘይ ቀልዓለም ነዛ ጉጅለ እዚኣ፣ ነዛ ቀዳመይቲ ጉጅለ ግን ክሳዕ መወዳእታ ከምዚ ኢሉ ኣብኡ ኢኻ ትብል። ሕጂ ካብ ዳንኤል ትጽበ ግሩፕ እያ እዚኣ፣ ኣምጺኻያ ኣላ እታ ዘረባ። ካብ ዳንኤል ትጽበ ግሩፕ እንድሕር ኮይና ክሳዕ ክንደይ እያ ክትከይድ? ንዳንኤል ካልእ ክትጽበዮ ትኽእል። ሕጂ ግን ዳንኤል ንኸማዕርግ ነዚ ውድድር ኣትዩ ከም ዘሎ እየ ዝፈልጥ ክሳብ ሕጂ ዘለኒ ክስታይ። ልዕሊ ዝኾነ ነገር ግን እዚ ጸወታታት ኣንፈቱ እውን ክንፈልጦ ክንደይ ኪሎ ሜተር ተሪፍዎም ብንጹር ኣብ ቀዳማይ ሰዓት ከ ክንደይ ኪሎ ሜተር ኣብ ሰዓት ሃሪሞም እንተዝነግሩና ዓቢ ኣድቫንቴጅ ነይሩ ንዓና። ጽቡቕ። ስለዚ ንባሕቲ መስከረም ክንምለስ ኢና። ብባሕቲ መስከረም ናብ ዘሎ ግዝያዊ ስቱድዮና ክንከይድ ኢና። ምናልባት ጋዜጠኛታትና ክንደይ ኪሎ ሜተር ልክዕ ከይዶም ኣለዉ፣ ክንደይ ሰዓታት ከ ወሲድሎም ኣሎ፣ ኣብ ቀዳመይትን ኣብ ካልኣይትን ዘሎ ጉጅለ ዘሎ ናይ ግዜ ፍልልይ ከ ብልክዕ ክንደይ እዩ? ሓበሬታ ክትህቡና ንጋዜጠኛታት ናብ ባሕቲ መስከረም ክወስደኩም እየ። ክቡራት ተኸታተልቲ፣ እዘን ዝብለ ዘለኹ ሕቶታት ምናልባት ብልክዕ ንተኸታተልትና ክንሕብሮም እሞ ገለ ናትና እውን ኣንፈት ክንረክብ ናይቲ ውድድር ክንደይ ኪሎ ሜተር ከይዶም ኣለዉ፣ ክንደይ ሰዓት ሸፊኖም ኣለዉ፣ ኣብ መንጎ ቀዳመይትን ካልኣይትን ጉጅለኸ ብልክዕ ክንደይ ጋፕ እዩ ተፈጢሩ ዘሎ ሓበሬታ ካብ ባሕቲ መስከረም ክንወስድ ኢና። ናብ ባሕቲ መስከረም ክወስደኩም እየ ክቡራት ተኸታተልቲ። እዞም ካልኣይቲ ግሩፖ ሕጂ ከምዚ ንሪኦ ዘለና እቲ ሸለልትነት ይበዝሕ ኣሎ። ካብ ዓባይ ጉጅለ። ዋጋ ክኸፍልሉ ይኽእሉ እዮም። ምናልባሽ ካብቶም ዓበይቲ ንብሎም ዘለና እውን ክስዕርዎ ዘይደልዩ ይኽእሉ ክኾኑ። ዝፈልጥ ሰብ ክኽእል የለን። ምኽንያቱ እቲ ሸለልትነት ቁሩብ ብዝሕ ይብል ኣሎ። ኣብ ዓባይ ጉጅለ። ኣብ ዓባይ ጉጅለ። ኩሉ ግዜ ሸለልትነት ከዓ ዋጋ የኽፍለካ እዩ። ምናልባት ግን እታ ዓንቶይ ደምፀናያ ነጥቢ ሙሴ፣ ዓባይ ጉጅለ ከዓ እንተ ትብሎ ዘለኻ እንተ ደኣ ናይ ሸለልትነት ዓይነት መንፈስ እንተ ደኣ እቲ ጋብ እንዳገፍሐ ክኸይድ እዩ። ብዓቕሚ ዘይኮነ ከምቲ ክሕወሱ እዮም ኢለካ ዓንተወይ፣ ብዓቕሚ እንታይ ብኸመይ ኢኻ ክሕወስ ትብሎም? በቲ ዘለዎም ዓቕሚ ወኒኖሞ ዘለዎ ዓቕሚ እንድሕር በቲ ሓቀኛ ኣሰራርሓ ኮይኖም ከርክብዎም እዮም። ከምዚ ዓይነት ሸለል እንዳበልካ ግን ናብ ምንታይ ኢኻ ትኣቱ? እንዳገፍሐ፣ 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 እንዳገፍሐ ኸይድ እሞ በቲ እስኻ ትገብሮ ሕሳብ ኣብ ዘይተርክቦም ደረጃ ክትበጽሕ ትኽእል ኢኻ። ምኽንያቱ ኣብቲ ናይ ሞት ሰዓታት 30 ሚእታዊት፣ 25 ሚእታዊት ክተርፎ ከሎ ነቲ ውድድር ኣብ 3 ደቂቕን 4 ደቂቕ እንድሕር ኣብፂሖሞ፣ እሞ ኸዓ ብዓቕሚ ዘይኮነ ብሸለልትነት፣ ሽዑኡ እሶም ሄኖክ ሃዲሙ ኣሎ ሕጂ እንተዘይተጋግየ ማለት እዩ። ናይ ቀዳመይቲ ጉጅለ ሙሉእ ሙሉእ እዩ ደይተዋሕጦ። ሰዳ ኣይደልዮን። ሓቂ እዩ፣ ግን ስለምንታይ ብኡ ጥራሕ ይድለ ኣሎ ኢኻ ትብል? ብሄኖክ ጥራይ ስጉምቲ ንምንታይ እሱ ጥራሕ ይወስድ እሱ ጥራይ ይወስድ ኣሎ? እወ፣ እሱ እውን ክጎርሕ ክኽእል ኣለዎ ክትብል ትኽእል፣ ግን ቢንያም ዓባይ ጉጅለ ሒዙ ኣስቂጡ ኣሎ ኣብ ቅድሚት ኮይኑ። እሱ እዩ ብቅድሚት ጸኒሑ። እወ። ብዳንኤል እያ ትሰሓብ ደላ ርእያ። ልክዕ። ሓደ ለውጢ ክመጽእ እዩ፣ ምናልባት እዛ ናይ ሄኖክ ጋፕ ቁሩብ ንውሕ ዝበለት ኮይና ትስምዓካ። እወ፣ ዳንኤል፣ ንሄኖክ ናብታ ቀዳመይቲ ግሩፖ ክኣቱ ሰናይ ፍቓዶም እንድሕር ኮይኑ ኣይመስለንን። ምኽንያቱ ኣይተዋጽኦም እያ። ኣብ ዝሓለፈ ክልተ ሰለስተ ፈተነታት እውን ክሰድዎ ይመረጹን ነይሮም። ኣይሰድዎን እዮም። ምኽንያቱ እቲ ክመጽእ ዝኽእል ለውጢ ብታ ቅድሚት ስለ ዝፈልጥዎ ደለዉ ማለት ግን እዩ። እዚ እዩ ዘሎ እቲ ጉዕዞ፣ ሙሴ። እወ፣ ድቃስ እዩ ደሎ። ሄኖክ ከይዱ ኣሎ። ምናልባት ሄኖክ ድዩ ብልክዕ ከይዱ ዘሎ ክነረጋግጽ ደኣ እምበር፣ ሄኖክ ከይዱ ከሎ ከምዚ ዓይነት ፍጥነት ቢንያም ሒዙ ክኸይድ ምናልባት ጌጋ ወይ እውን ምናልባት እዚኣ ኣብቲ ዝነበረቶ ዓለም እያ ደላ ክሳብ ሕጂ። ክሳብ ሕጂ ግን ምናልባት እቲ ዝወፀ ሄኖክ ደይኮነ ከይከውን። ሄኖክ ወፂኡ ከሎ ከምዚ ዓይነት ፍጥነት ክትሕዝ ትኽእል ትብላ እዛ ጉጅለ? ክትክእል ትኽእል እያ። ምኽንያቱ እቶም ኣጥቂዕና ክንኣቱ ኢና ዝብሉ ተቐዳደምቲ ምናልባሽ ከየሰክፎም ክኽእል ይኸውን። እቲ ዝያዳ እኮ እቲ ፀወታ እቲ ፍልልይ ትቋፃፀሮ እንድሕር ኣለኻ ኮንካ እዩ። ብልክዕ። ምናልባት እዚኣ ቀዳመይቲ ጉጅለ ሓሊፋ ኣላ ባሕቲ መስከረም እሞ እወ። እስከ ብድሕሪኡ ትመፅእ ዘላ ጉጅለ ክንዕዘባ ኢና። ተን ግዜ፣ እወ፣ ተን ግዜ ፅቡቅ ገይሮም ተትሕዙ ክሳብ ድሕብሩና ጋዜጠኛታትና እስከ እታ ትመፅእ ዘላ ጉጅለ ብልክዕ ሃዲሞም ዘለዉ ተቐዳደምቲ። እዚ ባሕቲ መስከረም ቀልጢፎም እዚ እቲ ሰሓባ ኣብዛ ቀዳመይቲ ግሩፕ ረ ከምቲ ድበልናዮ ዘሰክፍ ኣይኮነን። እንተወሓደ 39 ክሳብ 40 ኪሎ ሜትር ክኸይድ ይኸውን ክትብል ትኽእል። እዚኦም ካብ ዓባይ እዚኦም በዓል ኑር ኣሕመድ እዮም ኣቐዲሞም ሃዲሞም ዝነበሩ። ነለካ ሕጂ ሄኖክ ክመጾም ኣሎ ዝበልና እሱ እዩ። ተዘይተጋግየ ጌጋ ክልኣለ ሄኖክ ከም ምዃኑ እዩ ተራእዩኒ ንዓይ። ምናልባት ልክዕ ዘሎ ኩነታት ብቐረባ እውን ብዓይኖም ይከታተልዎ ዝተዘለዉ ንባሕቲ መስከረም ገጽና ክንከይድ፣ ስቱድዮ ተቐሪቦም እንተ ደኣ ኣለዉ ኮይኖም ብልክዕ እተን ተፈጢረን ዘለዋ ጋፕ ምስ ሰዓተን ምስ ግዜአን ክሳብ ሕጂ ከዓ ሸፊኖሞ ዘለዉ ሰዓት ተዝሕብሩና ጽቡቕ ነይሩ። ኣነ መብዛሕትኡ ግዜ እዚ ከምዚ ዓይነት መጥቃዕትታት ተስፋ ልደት ናይ ነብሰ ቅትለት እዩ። ወይ ምስተን ግሩፖ ከዳ ከለዋ ክትወፅእ ክትክእል ኣለካ። በይንኻ እሞ ብዝጎልጎል ማእለያ ዘይብሉ ኪሎ ሜተራት እዚኣ ኩሉ ግዜ ከም ብልሒ ክሕዝዋ ዘይክእሉ ተቐዳደምቲ ኣዝዮም እንዳበዝሑ መፁ ኣለዉ። እተን ዘለዋ ዓቕሚ ኣበይ ተውፅአን ክትፈልጥ ኣብዛ ጎልጎል እዚኣ በይንኻ ከድካ ኣበይ ኢኻ ትበፅሕ? እዚ ክትፈልጥ ክትክእል ኣለካ። ኣብ ስምዒት ኣቲኻ ተጥፍኦ ዓቕሚ ኣይትመልሶን ኢኻ። እዚ ቱር ኣይኮነን። እወ። ምኽንያቱ እተን ዘለዋ ዓቕሚ ክትጥቀመለን ኣለካ ኢኻ እቲ ዘዋፅእ ፀወታ። ልክዕ። ምናልባት እሳ እውን ተመሳሳሊ እዛ ዓባይ ጉጅለ እውን ጉዕዞኣ ልክዕ ከም ቀዳመይቲ ጉጅለ እዩ ዘሎ፣ ዘገምታ እዩ ዘሎ። እወ፣ ሄኖክ እንተዘይተጋጌ ሓሊፉ ኣሎ። ናይ ደቂቕን 50፣ ነዚኦም እኳ ዳርጋ 2 ደቂቕ ሓሊፎሞ እዮም። ምስ ቀዳመይቲ ጉጅለን ዓባይ ጉጅለን ዘሎ ፍልልይ ኣብ 2 ደቂቕ ሓሊፉ እዩ። ሓሊፉ፣ ሓሊፉ፣ ሓሊፉ። ሓሊፉ ዳርጋ ናብ 2 ደቂቕን 10 ሰንቲ ገና ኣይበፅሖን ክሳብ ዩኤል ሃብተኣብ እውን ሃዲሙ ወፂኡ ኣሎ። እዚኣ የላን። ስለምንታይ ኣብ መጥቃዕትታት ግን እቲ ጋባት ርአዮ። ኣብ ቅድሚት ኣሎ ቢንያም፣ ንኩላ ገዲፎሞ እዮም ዘለዉ። ንዘዝወፁ ኩሎም ገድፎም ኣሎ። ኣንቶ ይብላ ነበርና ሙሴ። እዞም ዝሃርሙ ዘለዉ ሕጂ ትፍንዎም ዘላ ተቐዳደምቲ። ኣብ ደቂቕ 2 ሰዓት 2 ደቂቕን ፈረቓን ኮይኑ ኣሎ። ፍልልዩ። እቲ ጋብ። እዚ ሕጂ ረእዮ። እዚ በዚ ናይ እዚኦም ሸለልትነት ደኣ እምበር በቲ ቅድሚት ልዑል ብቕዓት ኣይኮነን። እዚ ኣብ ግምት ክንእትዎ ዘለና ማለት እዩ። ንምንታይ ኢኻ ከምኡ ኢልካ ትሕጃ ትገብር ዘለኻ? ዳሕራይ ዝግበር መጥቃዕትታት ከጽብቦ ከም ዝኽእል ኣብ ግምት ብምእታው ማለት እዩ። ኣነ ግን እንታይ ይብል፣ ምናልባሽ ጋንታታት ቁሩብ ከምዚ ንሪኦ ዘለና ናተን ስጉምቲ ተትወስዳ ምሓሸ ብል ብኣይ ወገን ማለት እዩ። ምኽንያቱ ወይ ሓደ ወይ ክልተ እናበልካ ብሸለልትነት እንድሕር ደኣ እታ ጋብ ትገፍሕ ኣላ ኮይና፣ ዳሕራይ ካብ ናብ ሓደጋ ምስ ኣተኻ ነቶም ናይ ዓበይቲ ተቐዳደምቲ መጥቃዕቲ ክትጻወርን ከይትጻወርን ዘጸግም ስለ ዝኾነ፣ ብኸምኡ ዓይነት እንተትሕዝዎ ይሓይሽ ብል። ኣነ ግን ከምኡ እዩ። ብዙሕ ዘሰክፍ ኣይኮነን። ኣብዛ ዳሕረይቲ ጉጅለ ከሰክፈና ዝኽእል እንታይ እዩ? ኣብታ ቅድሚት ብዝግበር መጥቃዕቲ፣ ብዝግበር ጽቡቕ ኣካይዳ እዚ ጋብ እዚ ተፈጢሩ ነይሩ እንተትኸውን፣ እዚ ፍልልያት ከሰክፈካ ክእል እዩ። ግን ርኡይ ኣብ ነፍሲ ወከፍ ዙረት፣ ኣብ ነፍሲ ወከፍ እቲ ዝሕታለ ዝመጽእ ዘሎ በዛ ናይ ዳሕረወይቲ ጉጅለ ዘገምታ ስለ ዝኾነ ብዙሕ ናብ ኣገዳሲት ኣርእስቲ ኣልዒልካ ጸኒሕካ። ምናልባት ጋንታታት እውን ናተን ስጉምቲ ንሕና ክንዛረቦም ዝጸናሕና ምናልባት ዝያዳ ዕድል ምስቲ ብቕዓቶምን ካልእ ካልእ ኩነታቶምን ርኢና ማለት እዮም። ከምቲ መእተዊ እውን ዝሓበርናያ ቢንያም ኣብ ዝሓለፈ ሰለስተ ናይ ሓደ መዓልቲ ውድድራቱ ካብ 190 ክሳብ 230 ዝኸውን ኪሎ ሜተራት እዩ ተጓዒዙ። ምናልባት ኣብ ዞባ ማእከል ዘለዉ ተቐዳደምትና ክሳብ 130 ኪሎ ሜተር ክኸዱ ይኽእሉ ይኾኑ እቲ ውድድራት ዝስራዓሎም ማለት እዩ። ስለዚ ዝያዳ ነቶም ፕሮፌሽናል ተቐዳደምቲ ዕድል ክንህብ ጸኒሕና። ግን ጋንታታት እውን ናተን ስጉምቲ ክወስዳ ክእላ፣ ሒዘንኦም ዘለዋ ተቐዳደምቲ እውን ቀለልቲ ኣይኮነን። ምናልባት ብሚልክያስ ክጅምር ምሳኻ ይቐኒ እዩ። ኣብ ኣልጀርያ ኣብ ሓደ መድረኽ እውን ቀዳማይ ኮይኑ፣ ተሸላሚ ወርቂ መዳልያ ኮይኑ እዩ እዚ ተቐዳዳማይ እዚ። ሚልክያስ ቁመቱ፣ ጸዓቱ፣ ጭዋዳታቱ፣ ናይ ቅጽበታዊ ውድድር ከኣ ዓቕሙ ኣብ ዝሓለፈ ዋላ እውን ኣብ ምስዓብ ኣብ ጎልጎል ልክዕ። ስለዚ ኣስፔኮ እውን ነዚ ጸጋ እዚ ክትጥቀመሉ ክትፍትን ክትኽእል ዘለዋ ኮይኑ ይረኣየኒ ሙሴ። እወ፣ ምኽንያቱ ሓደ ንምንታይ ኢኻ ትሰርሕ ዘለኻ እንዲኻ ኣብ ግምት ትእቱ። ኣቐምጥ ኣቐምጥ እንድሕር ኣቢልካዮም፣ ሰሪሕኻ ሰሪሕኻ ንሚልክያስ ኣብ ቮላታ እንድሕር ኢልካ፣ ኣብ ቅጽበታዊ ውድድር ደተኣማምን ተቐዳዳማይ ኣብዚ ሰዓት ካብቶም ዘለዉ ዝበሃሉ እዩ ብዞባ ማእከል። ንቢንያም ፍቱነ ኢልካ ትሓስቦ? እወ፣ እወ። ብሓባር ካልኣይ እውን ሊድ ኣውት ናይ ዝገብሩ ተቐዳደምቲ ኣብ ናይ ዞባ ማእከል ጋንታታት ዝያዳ ዘለዉ ኣብ ኣስፔኮ እዮም። ወዲ ኢሳቕ ንበል፣ ኑር ኣሕመድ ንበል፣ እዚኦም እቶም ሊድ ኣውት ዝገብሩ ኣነ ካብ ዝረኣኹዎም ተቐዳደምቲ ኣብ ናይ ዞባ ማእከል ኣዝዮም ኣገደስቲ ንሚልክያስ ሒዞሞ ክወፁ ዝኽእሉ። ክወፁ ዝኽእሉ። እዚ ዓይነታት ዓቕሚ ኣለዎም ኣስፔኮ። ምናልባሽ ናቶም ስልቲ ክህልዎም ይኽእል ይኸውን። ግን እንታይ ትስእል ዝበሃል ኣርእስቲ ክመጽእ ከሎ ከምኡ ዓይነት ይረኣየና ኣነ። ምኽንያቱ ግን እታን ጋንታ እውን ከምዚ ንሪኦ ዘለና ሕጂ ንሪኦ ኣለና ዝካይዳ እዚ ዝተረኣየ መጥቃዕቲ እውን የለን ናይ ዓበይቲ ተፃወትቲ ማለት እዩ። ጋንታታት ሕጂ ነዚ መዚነን ክገብርኦ እኽእላ እብል ኣነ። ምኽንያቱ ብኩሎም ኣይትፈትን ደሓን፣ ብገለ ተቐዳደምትኻ ግን ነቲ ቅድሚት ዘሎ መሶብ ክትቃደሶ ክትፍትን ክትክእል ኣለካ። ብምሉእ ካብ ድሕሪት ተጸኒሕካ ምናልባሽ ከምዚ ንብሎ ዘለና በታ ናይ ዳሕረወይቲ ጉጅለ ዘገምታ ተቐዳመይቲ እንድሕር ደኣ ተመሪቑላ እቲ ውጽኢት ወይ ብኻ ሰዲድና እባ ነርና ተቐዳደምቲ ናብቲ ቅድሚት ደይ ባዕሎም ደሕውስዋ መሲሉና ኢና ክትብል ጽቡቕ ኣይኮነን። ስለዚ ገለ ተቐዳደምቲ ገለ ጋንታታት ከዓ ናተን ሕጂ ረእዮ እቲ ክስታይ እንዳወሰኹሉ መፁ ኣለዉ። ከምታ ዓንተወይ ዝበልኩኻ ብሸለልትነት ናቶም እቶም ምኩራት ኣብታ ቀዳመይቲ ግሩፖ ዘለዉ ምኩራት ተቐዳደምቲ ዝያዳ ጸዓት እንዳውፅኡ ክስሕቡ ጀሚሮም ኣለዉ። ምናልባሽ ኣብቶም ዘለዉ ተስፋ ልደት ፍቓደኛ እንድሕር ኮንካ እተን ዘለዋ ዙር ተሪፈን ዘለዋ መስከረም ምናልባት ተዳልዮም ኣለዉ። እተን ዘለዋ ምዕባለታት ክሕብሩና እዮም። ክንደይ ተሪፍዎም ኣሎ፣ ክንደይ ከይዶም ኣለዉ ዘሎ ጋብ ክሕብሩና እዮም። ስለዚ ናብ ባሕቲ መስከረም ክወስደኩም እየ ክቡራት ተኸታተልቲ። ከመይ ጸኒሕኩም ክቡራት ተዓዘብቲ? ተቐዳደምቲ ሻድሻይ ዙርያ ተጓዒዞም ኣለዉ። በዚ ማለት ድማ 61.2 ኪሎ ሜተር ሸፊኖም ኣለዉ። ኣብ መንጎ ቀዳመይትን ናይ ሄኖክ ሙሉ ብርሃን ካልኣይቲ ጉጅለን ዘሎ ናይ ግዜ ጋግ ደቂቕን 30 ካልኢትን ክኸውን እንከሎ፣ ኣብ መንጎ ዓባይ ጉጅለን ቀዳመይቲ ጉጅለን ድማ ናይ 2 ደቂቕን 30 ካልኢትን ኣሎ። ተቐዳደምቲ ድማ 113 ኪሎ ሜተር ዝኣክል ተሪፍዎም ኣሎ። ኣብዚ ምሳይ ሓደ ተንታኒ ብሽክለታ ሃገርና ኣሎ ምሳይ። ስሙ ሰመረ ሚካኤል ይበሃል። ናብኡ ክነሕልፈኩም እየ። ራይ ሰመረ፣ ከም ንዕዘቦ ዘለና ድሮ ተቐዳደምቲ ሽዱሽተ ዙርያ ተጓዒዞም ኣለዉ። እቲ ጋብ እውን እንዳሰፍሐ ይኸይድ ኣሎ እሞ ብሓፈሻ ትዕዝብትኻ ከመይ እዩ ዘሎ? እወ፣ ትዕዝብተይ ከም ዝሓለፈ ናይ ዓመት ደይኮነ ካብ ትፅቢት ወፃኢ ጸኒሑ። እሱ ኸዓ እንታይ እዩ፣ ካብ ፕሮፌሽናል ክሳብ ኣማተር ክሳብ ዝሃለዎ ጽቡቕ ውፅኢት የተጸበየ ጸኒሐ። ኮይኑ ግን ከምቲ ትፅቢት ዝተገብረሉ ኣይኮነን። ካብ መጀመርታ ዝገም ኢሉ እዩ ጀሚሩ። እሱ ኸዓ እቶም ፍሪ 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 ዝበሉ ተፃወቲ ሸለልትነት ብምርኣይ ከምዚ ሙሴ ኣሴል ክብሎ ጸንሐ ማለት እዩ። ኮይኑ ግን ቀዳመይቲ ሃሪማ ዘላ ጉጅለ 12 ተቐዳደምቲ ኣለዋ። መትከል ኢዮብ፣ ኣኽሊሉ ኣረፋ፣ መዋእል ግርማይ ዝኣመሰሉ ዓበይቲ ተቐዳደምቲ ብምህላዋ መጠን ነቶም ድሕሪት ዘለዉ ዋጋ ከም ዘኽፍሎም ኣቐዲሙ ተንቢሁ ነይሩ እዩ። ብድሕሪኡ ከዓ ሄኖክ ሙሉብርሃን ካብ ቀዳመይቲ ጉጅለ ናይ ደቂቕን ገለን ተሪፉ ኣሎ። ምናልባት ኣብ 2012፣ ኣብ 2022 ዝተገብረ ኣጋጣሚታት ከይፍጠር ኢኻ ትሰግእ። ኩሉ ኣብ ዘሎ ተዓዛባይ ድማ ዳርጋ ከምቲ ትፅቢቱ ዘይኮነ ካብ ትፅቢቱ ወፃኢ እዩ ዘሎ። ስለዚ እቶም ኣብ ዓባይ ጉጅለ ዘለዉ ዋጋ ከም ዘኽፍሎም ኣይማተአካን እዩ። ኮይኑ ግን 60 ወይ ከዓ 63 ኪሎ ሜትር ተላዒልዎ ስለ ዘሎሲ ጌና ጌና እቲ ውድድር ክንፅበ ኢና ማለት እዩ። ብዝኾነ ግን እታ ዓባይ ጉጅለ ሕጂ ብዝግባእ እንተ ደኣ ሰሪሖም እንተ ደኣ ጎዮም ግን ነቲ ውድድር ቁሩብ ክቕይርዎ እዩ ዝብል ግምት ኣለኒ። ሕራይ፣ ምናልባት ክለባት ናይ ደገ ፕሮፌሽናላት ክለባት ኣብዚ መድረኽ ተረኺበን ኣለዋ። ይኹን እምበር እተን ክለባት ክተሓጋገዙ ንሪኦም የለናን። ምናልባት ንውልቆም ዶ ይሰርሑ ህልው ይኾኑ? ቻምፒየን ክኸውን ከሎ ግድን ካብ ትፅቢትካ ንላዕሊ ወፃኢ እዩ ዝኸውን እቲ ውፅኢት ማለት እዩ። ከምቲ ገሚትካዮ ዝመፀኻ፣ ከምቲ ገሚትካዮ ዝመፀኻ ኣይኮነን። ምኽንያቱ ሓደ ተዓዋታይ ስለ ዝኾነ ነቲ ኣብ ዝለዓለ ጥርዚ ዘሎ ኩለን ኣዒንቲ እየን ኣብኡ ዝኸዳ ዘለዋ። እንተርኢናያ ኣብቲ ብድሕሪኡ ዘለዉ ኣማኑኤል ገብረዝጋብሄር፣ ቢንያም ግርማይ፣ መርሃዊ ቅዱስ፣ ሄኖክ ሙሉብርሃን ኣቐዲምና ክንሪኦም ዝፀናሕና ነታ ጉጅለ እንዳሓቆኑ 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 ከምቲ ድለ ክትከይድ ኣይፀንሐትን። በዚ ኮይኑ በቲ ግን እቶም ዓበይቲ ጋንታታት ኩሉ ግዜ ከምቲ ዝድለ ኣይኮናን ንሪኦ ዘለና ማለት እዩ። ምናልባት ቢንያም ኣብ ዝሓለፈ ኣብ ዝገበርናዮ ቃለ መሕትት ምስ ቢንያም ኣብዚ ውድድር እውን ኣግረሲቭ ወይ ድማ ንሱ እውን መጥቃዕቲ ዝዓብለሎ ፀወታ ከካይድ ምዃኑ እዩ ሓቢርና። ይኹን ግን ቢንያም ዛጊት ምስታ ዓባይ ጉጅለ እዩ ዘሎ እሞኒ ምናልባት ዋጋ ክኽፍሎ ዶ ይኽእል ዶ ንቢንያም ከም ብውልቁ? ዋጋ ከም ዘኽፍሎ ኣቐዲሙ ርዱእ እዩ ነይሩ። 2 ደቂቕን ገለን ንኽሽፍኖ ቀሊል ኣይኮነን። ኣማኑኤል ገብረዝጋብሄር ከምኡ እውን ናትናኤል ብርሃነ ኣብ 100 ኣብ 120 እንታይ ክገብሩ ከም ዝኽእሉ ብሕጂ ኢና ክንሪኦ። ዋጋ ከም ዘኽፍሎ ግን ርዱእ ነገር እዩ፣ ዘማትእ ነገር ኣይኮነን። ምናልባት ናይዛ ቀዳመይቲ ጉጅለ ገስጋስ ዝግታእ ዶ መስለካ ዋላስ ክትኣቱ ዝብል ግምት ኣለካ? ኣቐዲመ ዝረሳዕኽዎ ኣብታ ቀዳመይቲ ጉጅለ ኣባል ማሌዥያዊት ክለብ ትረንጋኖ መትከል ኢዮብ ብምህላዉ እታ ጉጅለ ብኡ ጌራ ትቕፅል ኮይኑ ይስምዐኒ ማለት እዩ። ካልኣይ ከዓ ኣብኡ ዘለዉ ናይ ግሊ ተቐዳደምቲ ኣለዉ፣ እሶም ብምሕጋዝ ናይ ብሓቂ የስግአካ እዩ። እታ ዓባይ ጉጅለ ከዓ ብዓብዩ ከዓ ናትናኤል ተስፋፅዮን ብምህላዉ ድማ ቀስ እንዳበሉ ቀስ እንዳበሉ ሓይሎም ክሳብ 60 ሚእታዊት እናውፅኦም ዝኸደው። ስለዚ እቲ ናይ ምፅባብ ወይ ከዓ ናይ ምልጋብ ተኽእሎ ዘሎ ቁሩብ ንዓይ የስግአኒ እዩ ማለት እዩ። ኣብቲ ድሕር ዘሎ ብትኽክል እንተ ደኣ ተሓባቢሮም እንተ ደኣ ብትኽክል ዘለዎም ዓቕሚ ውፅኦም ግን ናይ ምፅባብ ወይ ከዓ ናይ ምርካብ ተኽእሎ ኣለዎ ኮይኑ ይስምዐኒ። ሕራይ ሰመረ የቐንየልና፣ ፀኒሕና ክንምለሰካ ኢና። ክቡራት ተዓዘብቲ ናብ ስቱድዮ ክመልሰኩም። ስግር ባሕሪ ኣብ ስደት ርሑቕ ሃገር ነባሪ ብመንፈስ ሕልና ዝተጠምረ መብ ክፍለ ዝጊ ወትሩ ምሳኹም እየ በሃሊ እቲ በዓል ዓቕሊ ዘኽበረ ንባህሊ ስደት ንመንነቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ደማ ምስሊ ኣብ ዘልኢና ምቕሊ ኣብ ሕድሪ ሃገር እጃም ተቐባሊ መብ ክፍለ ዝጊ ስለ ክብሪ ዝተወልደ ምስክሪ ንዓለም ርሑቕ ዝተሰደ ኣብነታውያን ዓለም ብምዃን ኣፍሊጥኩማ ሃገር ከም ዘይኮነት ምዃን ኤረና ታሪክ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝኸዱ ኣለዉ ጀጋኑ ንስምና ዘኽብሩ ምእንቲ ክብርኺ ሕዝብዮም ዝሓድሩ ኣለዉ ጀጋኑ ዓሰብ ዝፍትኑ። He's giving a voice to Erena, Meb Keflezgi. The heroes is here right now. ዘርእሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ኣጸዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊሉ ዘይስገር ስፖርት ክብረት ሃገር ዘሐደሰ ዘርእሰናይ ታደሰ ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ። ስፖርት። Nobody could have expected that. The Olympic bronze medalist in the 10,000 meters. The heroes in here right now. ምእንቲ ክብርኺ ዓወት ዘመዝገቡ፣ ክቡር መንነቶም ደኺምና ዘይብሉ፣ ምእንቲ ክብርኺ ዕሱብ እዮም ዝሓድሩ፣ ቀዳሞት ንምውጻእ ሃገሮም ከኽብሩ። He's giving a voice to a runner. መብ ክፍለዝጊ፣ ብስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ። The heroes is here right now. ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምዑ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊል ዘይስገር። ብስፖርት ክብረት ሃገር ዝሐደሰ፣ ዝነገሰ፣ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ነቲ ማዕዶ ታሪኽ ቅያና ሰሰናይ ይሰስን፣ ክንዲ ሽሕን ዋልታን ክኑ ሃገር ክትቀስን። ትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመስል። በዓል ዓቢ ፍናን ወናን ክቡር መዳልያ፣ መዋእል ሃገር ሃገር ኣፍሪቃያ፣ ዘርኢ ባንዴራና ቦታ ረኺባያ። ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ሓደ ልቢ። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ሓደ ልቢ። ኤረና ስፖርት። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪኽ ሰሪሕና። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪኽ ሰሪሕና። Here we go, ኤረና! ኣብ ስግር ባሕሪ፣ ኣብ ስደት ርሑቕ ሃገር ነባሪ፣ ብመንፈስ ሕልና ዝተጠምረ መብ ክፍለዝጊ፣ ወትሩ ምሳኹም እየ በሃሊ፣ እቲ በዓል ዓቕሊ ዘኽበረ ንባህሊ። ስደት ንመንነቱ ዘየህሰሰ፣ ሽሕ ግዜ ዝነገሰ፣ ልቢ ኩሉ ዘረስረሰ፣ ኣብ ደማ ምስሊ፣ ኣብ ዘርእና ምቕሊ፣ ኣብ ሕድሪ ሃገር እጃም ተኻፋሊ፣ መብ ክፍለዝጊ። ስለ ክብሪ ዝተወልደ፣ ምስክር እዩ ንዓለም ርሑቕ ዝተሰደ። ኣብነታውያን ዓለም ብምዃን፣ ኣፍሊጥኩማ ሃገር ከም ዘይኮነት መኻን። ኤረና፣ ታሪኽ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስም። He's giving a voice to runner, መብ ክፍለዝጊ። The heroes is here right now. ዘርኢ ሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ኣጽዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምዑ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስምዑ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ፣ ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። to win the 25th Red Dot Run. Nobody could have expected that. The Olympic bronze medalist over 10,000 meters. ሕራይ እምበኣር ክቡራት ተዓዘብትና፣ ከምቲ ንዕዘቦ ዘለና ቻምፒዮን ቅድድም ብሽክለታ ኤርትራ ድሮ ሻድሻይ ዙርያ ዛዚሙ ሻውዓይ ዙርያ ምጅማር በጺሑ ኣሎ። ኣብዚ እዋን ድማ ፍልልይ ጉጅለ ዳርጋ ናብ 3 ደቂቕ ጸጊዑ ናብ ኣዝዩ ኣሰካፊ ፍልልይ በጺሑ ኣሎ እሞ፣ ኣብዚ እዋን ድማ ሕጂ ምሳይ ተንታኒ ዝዓውዲ መድሃኔ ኣብ ሒዘ ኣለኹ ምሳይ ማለት እዩ። መድሃኔ፣ መጀመርያ እንኳዕ ደሓን መጻኻ እንዳበልኩ፣ እስከ ቻምፒዮን ኤርትራ 2024 ከመይ ጀሚሩ ኣሎ? ሸውዓተ ዙርያ ሸፊንና ኣለና። ከመይ ትዕዘቦ ኣለኻ? መጀመርያ ነዚ ዕድል እዚ ምሃብኩም እመስግን። ብምቕጻል ሻምፒዮን ኤርትራ ናይ 2024 ካብቲ ብሃንቀውታ ክንጽበዮ ድቐነና እዩ። እቲ ብሃንቀውታ ክንጽበዮ ድገበረና ኸኣ እቶም ቁጽሪ ፕሮፌሽናላት ተቐዳደምቲ ናይ ሃገርና ብርክት ኣብ ዝበለሉን ኣብ ጥርዚ ብቕዓቶም ኣብ ዘለውሉን ኩሎም ከኣ መምስ ካልኣይ ርእሶም ወይ ሳልሳይ ርእሶም ኣብ ዳኣትውሉ ዘለዉ ነቲ ጸወታ ብምዃኑ ኣዝዩ ብሉጽ ዝኾነ ጸወታ ክንርኢ ኢልና ኢና ህንጡይነት ጌርና ቀኒና። ልክዕ ከምኡ ኸኣ እቲ ጸወታ ኸኣ ጽቡቕ ጸወታ ኢና ንርኢ ዘለና። ሕጂ እቲ ጸወታ ከምቲ ዝሓሰብናዮ ብርቱዕ እዩ ዝኸውን ዘሎ። ከም ብርቱዑ ኸኣ እዛ ቀዳመይቲ ግሩፖ ኣንጺፋቶ ዘላ ጋግ ከኣኒ እንዳወሰኸ ከይዳ ኣሎ። ናታ ምውሳኽ ደምጾ ዘሎ ኸኣ እቶም ጋንታታት ኩሎም ነናቶም ተቐዳዳማይ ሰዲዶም ኣሎ። ኣብዛ ቀዳመይቲ ጋንታ፣ ኣብዛ ቀዳመይቲ ግሩፖ ናትናኤል ተስፋጽዮን ካብ ሊድል ትሬክ ኣሎ። መትከል ኢዮብ ካብ ትሬንጋኑ ኣሎ። ጴጥሮስ መንግስ ካብ በይኮዝ ኣሎ። ናይ ዞባ ማእከል ከም በዓል ህያብ ሃብቶም ናይ ውልቂ ተቐዳዳማይ ኣሎ። ሳይሞን ገዛኢ ናይ ሰምበል ኣሎ። ከም በዓል ኖድ ዓንደማርያም፣ ኣቤል ገብረሂወት ናይ ውልቂ ኣለዉ። ንጉሰ ብርሃን ናይ ውልቂ ኣሎ። እዚኦም ተቐዳደምቲ እዚኦም ምስቶም ዘለዉ ፕሮፌሽናላት ተሓዊሶም ደርእይዎ ዘለዉ፣ ነቲ ጋግ ንምግፋሕ ድገብርዎ ዘለዉ ኸኣ ድበለጸ ኮይኑ ማለት እዩ። እተን ጋንታታት ሕጂ እቶም ፕሮፌሽናል ተቐዳደምቲ በዓል መዋእል ግርማይን፣ ኣኽሊሉ ኣረፋይነን እውን ኣብዛ ግሩፖ ስለ ደለዉ፣ ቢንያም ግርማይ ናብታ ቀዳመይቲ ግሩፖ ንምሕዋስ ዝበሃል ስራሕ የብሉን። ትሪክ ኣማኑኤል ገብረእግዚኣብሄር ናብዛ ቀዳመይቲ ግሩፖ ንምሕዋስ ዝበሃል ስራሕ የብሉን። መርሃዊ ቅዱስ ናብዛ ቀዳመይቲ ግሩፖ ንምሕዋስ ስራሕ የብሉን። ሰምበል ናብዛ ቀዳመይቲ ግሩፖ ንምሕዋስ ስራሕ የብሎምን። እታ ስራሕ ዝጸንሐት ኣብ ኣስቤኮ፣ ደንደን፣ ኤሪቴል እያ ክትከውን ነይርዋ። ናይ ኣስቤኮ ተቐዳማይ ከኣ ኑር ኣሕመድ ከኣ ናብ ቀዳመይቲ ምስ ሄኖክ ሙሉብርሃን ከይዱ ኣሎ። ሕጂ እታ ቀዳመይቲ ግሩፖ ናብ ምውዳእ እሳ እንዳግፋሓቶ ናብ ምውዳእ እያ ክትከይድ። ድሮ ከማን እዛ ዓባይ ግሩፖስ ኣብ እንግድዓ ናይ ውልቂ ተቐዳደምቲ ኢና ንሪኣ ዘለና ማለት እዩ። ሕጂ እዚኣ ነቶም ኣብታ ግሩፖ ዘለዉ፣ ሰቨን ኢለቨን እዮም ኣብታ ግሩፖ ደይሰደዱ፣ ናብኣ ደይሰደዱ። ሰቨን ኢለቨን ከኣ ምስ ዝቐነይዎ ጸወታ ነዛ ናብታ ሓዊሶም ንኽሕውስዋ ዘሎ ዓቕሚ ትሑት እዩ ማለት እዩ። ካብ ከየዕረፉ እዮም ናብዚ ውድድር ኣትዮም ምስቲ ዝቐነይዎ። እተን ካልኦት ግና ኩሎም ነናቶም ስለ ዝሰደዱ ነታ ቀዳሚት ግሩፖ እቲ ጋጋ እንዳዓበየ እንዳዓበየ ክኸይድ ገይርዎ ማለት እዩ። ሕራይ፣ ተበግሶ ናይ ሄኖክ ሙሉብርሃን እስከ ንወስድ። እዚ ተቐዳማይ ብተደጋጋሚ መጥቃዕቲ ክገብር ጸኒሑ፣ ድሮ ድማ ኣብዚ እዋን ወለደ ፍልልይ ኣጽቢብዎ ዳርጋ ክንዕዘቦ ዘለና ዓባይ ጉጅለ ሃዲማ ዘላ ጉጅለ ኣብ ከባቢ ሲነማ ሮማ በቲ ሓደ ጽርግያ ክትበጽሕ ከላ፣ ሄኖክ ድማ ንሄል ኣብዚ ከባቢ ቻይና ሬስቶራንት በጺሕና ኣሎ እሞ፣ እዚ ድማ ምስ ግዜ ዝሕወሳ ይመስል እሞ፣ እስከ ከመይ ኣሎ ናይዚ ተቐዳማይ ፍጥነት ምስ በዓል ኑር ኣሕመድ ሓዊስካ ዘሎ? እወ፣ ናይ ሄኖክ ሙሉብርሃን ሕጂ እታ ክገብራ ድኽእል እሳ እያ። ዘዊሩ በይኑ ናብታ ቀዳሚት ግሩፖ ከልግብ ኣይክእልን እዩ። እቶም መዘንኡ ዝኾኑ ፕሮፌሽናላት ተቐዳደምቲ ክሕግዝዎ ኣይክእሉን እዮም። ከም በዓል ኣማኑኤል ገብረእግዚኣብሄር፣ ከም በዓል ቢንያም ግርማይ፣ መርሃዊ ቅዱስ ክሕግዝዎ ስለ ዘይክእሉ፣ ምስዞም፣ ምስ ኑር ኣሕመድን ምስ ፊሊሞን ኮይኑ እዩ ናብታ ቀዳሚት ግሩፖ ዝኸይድ ዘሎ። እቲ ጋግ ከኣ እናጽበቦ ይኸይድ ኣሎ። እታ ቀዳሚት ግሩፖ እውን ናቱ ምምጻእ እውን በቲ ሓደ ከገድሶም እዩ፣ በቲ ሓደ እውን ከስግኦም እዩ። ካብቶም ዕዉታት ተቐዳደምቲ ክኸውን ስለ ዝኽእል፣ እቲ ከገድሶም ዝኽእል ከኣ ክዝውረሎም ክልቲኦም ኑር ኣሕመድን ባዕሉ ሄኖክ ሙሉብርሃንን ምስ ፊሊሞን ኣብቲ ምዝዋር እውን ክሕግዝዎም ስለ ዝኽእሉ፣ ነታ ቀዳሚት ግሩፖ ደርብሕ ክኸውን እዩ። ነቲ ዝበዝሕ ዘሎ ብዙሕ ኪሎ ሜተራት ተሪፉ ስለ ዘሎ፣ ነዚ ብዙሕ ኪሎ ሜተራት ንምሽፋን ከኣ ቁጽሪ ሰብ የድልየካ ኣብታ ቀዳመይቲ ማለት እዩ። ቁጽሪ ብሉጻት ተቐዳደምቲ የድልየካ። ምሕዋስ ናይ ሄኖክ ሙሉብርሃን ከኣ ንዕኦም ኣብቲ ሓገዝ ጽቡቕ ክኾነ፣ እታ ዝወሰዳ ውሳነ እሳ እያ እታ ክትውሰድ ትኽእል። እምበርከስ ተሓጋጊዙ ክሕግዞ ወይ ከኣ ንዕኡ እንዳብረየ ናብ ቀዳመይቲ ግሩፕ ክሕውሶ ዝኽእል ሰብ የለን ማለት እዩ ኣብታ ዓባይ ግሩፕ። እሞ እስከ ከመይ ክኸውን ግምት ኣለካ ዝመጽእ ዘለዋ ዙርያታት ማለት እዩ? ኣብ መወዳእታ ንዓይ ከም ግምተይ ኣብ መወዳእታ እዛ ቀዳመይቲ ግሩፖ በዛ ደላቶ ትውድእ ኮይኑ ይስምዓኒ። ኣብቲ መወዳእታ እቲ ናይ ስካቶታት ክመጽእ እዩ። ካብ በዓል ሳይሞን ገዛኢ፣ ካብ በዓል ጴጥሮስ መንግስ፣ ሮቤል ሃብተማርያም እውን ናይ ዞባ ደቡብ ኣለዉ። ካብዚኦም፣ እቶም ናይ ውልቂ ተቓደምቲ ናይ ዞባ ማእከል እውን ካብኦም ስካቶታት ክመጽእ እዩ። እዞም ናይ ዞባ ማእከል ክዕወቱ እንድሕር ኮይኖም ከኣ እቲ ኪሎ ሜተራት እናተወደአ ክኸይድ ከሎ እቶም እናቆጠቡ ክመጹ ክኽእሎም ነቲ ዘሎ ቆጢብካ ምብጻሕ ስለ ዝኾነ ኣብ መወዳእታ ግና እታ ቀዳሚት ግሩፖ ፋሕፋሕ ክትብል እያ። ብስፕሪንት ክትበጽሕ ኮይኑ ይስምዓኒ እምበርከስ ብስፕሪንት ክትበጽሕ ድሕር ኮይና፣ ኣድቫንቴጅ ናይ ኢንተርማችን ናይ ሊድል ትሬክን ዘሎ ኮይኑ ስለ ዝስምዓኒ ማለት እዩ። ንዕዘቦ ዘለና እውን ቢንያም ግርማይ፣ ኣማኑኤል ገብረእግዚኣብሄር ዝኣመሰሉ ተቐዳደምቲ ካብ ጉጅለ መርሃዊ ቅዱስ እውን ኣሎ። ካብዛ ጉጅለ ሞሊቖም ከይዶም ኣለዉ እሞ ከምዚ መጥቃዕታት ክቕጽል ከም ስለ ዘለኻ ክቡራት ተዓዘብትና ምስ ሓድሽ ትዕዝብቲ ክንምለሰኩም ኢና። የቐንየልና። ሕራይ ሙሴ፣ ምናልባት ተርእዮታት ንርኢ ኣለና። ብዙሕ ኣጋጣሚታት የጋጢሙ። ሄኖክ ናቱ ጉጅለ ሒዙ፣ ምስ በዓል ኑር ሑሴን ነቲኣ ክርክባ ንቐዳመይቲ ጉጅለ ክኸይድ ኣሎ። ናትናኤል ኮፍ ኢሉ ዝጸንሐ ንቐዳመይቲ ጉጅለ ክስሕብ ክንሪኦ ጸኒሕና። ብድሕሪት እውን ቢንያም፣ ኣማኑኤል፣ መርሃዊ ቅዱስ ዘላታ ሓንቲ ጉጅለ እውን ሃዲማ ኣላ። ብዙሕ ሲናርዮታት ኣጋጢሙ ኣሎ። እወ፣ እቲ ዝበልናዮ፣ ኣንተ ወይ እንታይ ኢልና ነይርና? ኣብ ነፍሲ ወከፍ ናይ መን መጥቃዕቲ፣ ናይ መን ምስሓብ የስግኣኒ፣ ኩሉ ነናቱ ግምት ኣለዎ እቶም ተቐዳደምቲ። እንድሕር ርኢኻዮ፣ ዓንተወይ እንታይ ኢልና ነይርና? ከምቲ ዘለዎ ኣካይዳ ዝኸድዎ ዘለዉ፣ ኖርማል እዮም ዝኸዱ ዘለዉ፣ ብዙሕ ዘሰክፍ ነገር ስለ ዘይብሎም። ሕጂ ግን ዘሰክፍ መጽእ ኣሎ። ብድሕሪት ሄኖክ መጽእ ኣሎ። ሓደ ሄኖክ ብጣዕሚ ክምስገን ዝግብኦ እዩ፣ ብዛ ግሩፖ እዚኣ ገይርዎ ዘሎ። እሱ ዝገበራ ነገር እያ እዛ ኩነታት። ሄኖክ ክኸይድ ዘየፍቀዱ ብድሕሪት መጥቃዕቲ ገብሩ ኣለዉ። ሄኖክ ክሕወሶም ዘየፍቀዱ ከኣ ኣብ ቅድሚት ይስሕቡ ኣለዉ። እዚ እቲ ስእሊ ናይቲ ውድድር። ምኽንያቱ ኩሎም ይስሕቡ ኣለዉ። ሕጂ በዓል ኣቺው፣ በዓል ጴጥሮስ፣ እቲ ኣሎ መትከል፣ ኩሎም ዘለዎም ዓቕሚ እንዳውፅኡ ሕጂ ትሰሓባ ዋላ እቲ ለውጢ ትሪኦ ኣለኻ። ምኽንያቱ ክሕወሶም ዘይክእል ሰብ ይመጾም ኣሎ ብድሕሪት። ንኸይኣትዎም ቀዳሞት ዝሰርሑ ኣለዉ። ክኸይድ ዘይግብኦ ሰብ ስለ ዝኸዶም ከኣ ዳሕረወይቲ ግሩፖ ከኣ መጥቃዕትታት ተገይሩ። እቶም ኣለዉ ንብሎም ካብቶም ንሪኦም። ኣማኑኤል እዩ እንተዘይተጋግየ፣ ምናልባሽ ናብቲ ሽዳ ስለ ዝጸንሐት እታ ካሜራ ኣይረኣናያን። ሕጂ እዛ ጋብ እዚኣ ንርኣያ። እቲ ምናልባሽ ኣብ ቴሌቪዥን ኮንካ ክትሪኦ ኣዝዩ ጸቢብ ይመስል ይኸውን። ስለዚ ኣማኑኤል ገብረእግዚኣብሄር ኣሎ፣ ቢንያም ግርማይ ኣሎ፣ መርሃዊ ቅዱስ ኣሎ። ምናልባሽ እዚ ናይ ኤሪቴል ቁሩብ ናይ ኤሪቴል ተቐዳዳማይ ከኣ ንዕዘቦ ኣለና። ስለዚ እዛ ጉጅለ እዚኣ እውን ናብ ሄኖክ እያ ትመጽእ ዘላ። ሕጂ ክትሕወስ ከይትሕወስን ካልእ እዩ። ቀስ ኢልና ኣብኡ ክንዛረብ። ብርግጽ ግን እዛ ናይ ሄኖክ ጉጅለ ከምዚ ዘላቶ እንድሕር፣ የስ፣ እዚ ጌጋ እዩ። ሓግዙኒ እዩ ዝብል ዘሎ። ግድን እዩ፣ ግድን እዩ። ክትሰርሕ ክትክእል ኣለካ። ምኽንያቱ ኑር ኣሕመድ ከኣ ካብቶም ሓደ ናይ ጎልጎል ንብሎ እዩ፣ ከምቲ ዓንተወይ ዝበልኩኻ ማለት እዩ። ንፉዕ ተቐዳዳማይ እዩ። ምናልባሽ ዘለዎ ኩነታት እንታይ እዩ ክትፈልጥ ስለ ዘይትኽእል፣ ቀልጢፉ ዘይምሕላፉ ክጽልኦ ክእል ይኸውን ወይ ካልእ መንገድታት ክህልዎ ክእል ስለዚ መዋእልን ኣኽሊሉ እውን ክወፁ ጀሚሮም ኣለዉ ሕጂ። ግድን ኢለካ፣ ግድን ክወፁ እዮም። ምኽንያቱ ዘውፃእካ ንኣጋጣሚ ክርከብ ክኽእል ኣለዎ። ዋላ ትሰሓሕባ ረእዮ ሕጂ። እዚ ይኮነን ትሰሓሕባ። ምኽንያቱ እቲ ዝፀንሖም ጋብ ስለምንታይ ቀኒሱ፣ መን መጥቃዕቲ ስለ ዝገበረ ፈልጡ እዮም። ሄኖክ መፆም ከም ዘሎ፣ ሄኖክ ክኣትወና ማለት ንዓና ዘዋፅእ ኣይኮነን። እንደገና ከዓ እቶም ዳሕረዎት ከዓ ቢንያም ከዓ ሄኖክ ነታ ቀዳመይቲ ግሩፕ እንድሕር ኣትይዋ ዝብል ከዓ ኣማኑኤል ቢንያም መርሃውን ከዓ ረእዮ እቲ መቐረት። እዚ እቲ መቐረት ስእሊ ናይ ብሽክለታ ዝበሃል እዚ እዩ። እቲ ሓንጎልካ ሄኖክ እዩ ነታ ፅባቐ ፀወታ ፈጢርዋ። ኣበጊስዋ ግድን። ነታ ፅባቐ ፀወታ ኣብ መንጎ ማእኸል ዝኾነ ቀዳማይ እሱ ሬባን ዝቆረፃ እሱ እዩ። ንሱ እዩ። እቲ ብድሕሪት ከዓ ንሪኦ ኣለና። ሓንቲ መጥቃዕቲ ግን እንታይ ኣምፅኣ ኣላ ከዓ ንሪኣ ኣለና። ናብ ከባቢ 3 ደቂቕ እዩ ተፀጊዑ ነይሩ እቲ ጋፕ። እዛ ግሩፖ ረእያ ሕጂ። ካብ ዳሕረወይቲ እውን ባይክ ኤይድ ዝርከብዋ ግሩፖ ሕጂ እዚኣ ዓንቲራ ጠንኪራ ሕጂ መሊሳ ናብ ክንደይ ከይዳ ኣላ? በዚሓ ናብ ከባቢ ሸውዓተ ሸሞንተ ተቐዳደምቲ ከይዳ ኣላ ማለት እዩ። ኣዝዮም ክኸዱ ዝኽእሉ ረእዮ ከዓ እቲ ሰሓባ ከዓ ቢንያም ስፕሪንተር ኢሉ ዓቕሚ ኣይቅንስን እዩ። ኩሎም ከዓ ክስሕቡ እዮም። እዚ እቲ መቐረት ናይቲ ውድድር ክንብሎ ንኽእል ማለት ዓባይ ጉጅለ ንመን ሒዛ ክትተርፍ እያ መወዳእታ? ዓባይ ጉጅለ ነናይ በይና ነናይ በይና ዓቕሚ ገይራ ናይ ምውፃእ ተኽእሎታት ክህልዋ ክእል፣ ግን ወፂኻ ኸ ተርክብ ዲኻ? መን እዩ ዝስሕባ ዘሎ ብቲ ቅድሚት ኣብ ግምት ክትእቱ ክትክእል ኣለካ። ኣለካ። ምናልባሽ ንሪኦም ስለ ዘለና ኣስፔኮ ሓደ ናይ ኣስፔኮ ኑር ኣሕመድ ቅድሚት ከይዱ ኣሎ፣ ናይ ሰምበል ከዓ ሓደ ኣብ ቅድሚት ከይዱ ኣሎ። ኣብዛ ዳሕረወይቲ ጉጅለ ከዓ ክልተ ናይ ቴለ ኣለዉ። ናይ ደንደን ከዓ ምናልባሽ ናቶም ማልያ ስለ ዘይከደ እዚ መጥቃዕትታት ዝገብርዎ ዘለዉ ንሳቶም እዮም። በቲ ኮይኑ በቲ ግን ምናልባት ዝበዝሑ ናይ ዞባ ማእከል ተቐዳደምቲ እዮም ሕጂ ንዓባይ ጉጅለ ሒዞማ ዘለዉ። እቶም ቀንዲ ንሻምፒዮን ክዕወቱ ንብሎም ዘለና ተቐዳደምቲ ኩላቶም ኣብ ቀዳመይቲ፣ ኣብ ካልኣይቲ፣ ኣብ ሳልሰይቲ ጉጅለ ተጠርኒፎም ኣለዉ። እቶም ናይ ሻምፒዮን ክኾኑ ኢልና እንግምቶም ተቐዳደምቲ ዝበዝሑ እቶም ናይ ዞባ ማእከል ኣብ ራብዐይቲ። ኣብዚ ሕጂ ምናልባት ኣንቶይ ትንክፍ ኣቢልናያ ነርና ናይ ሚልክያስ ማእከለ ብቕዓቱ ልክዕ ስልቲ ፃወትኦም ናይ ኣስፔኮ ኣይንፈልጥን። ሓደ ኑር ሁሴን ጥራሕ በይኑ ሰዲደ ኢልካ ግን እሱ ጥራሕ ዘይኮነ እውን፣ እሱ ጥራሕ ዘይኮነ እውን ዓወት ኣማን እውን ግድን ልዕሊ 10 ግሩፖ ኣብ ዝኸደትሉ ክኸይድ እዩ ዝግብኦ። ስለምንታይ ኣብዚኦም እዚኦም ኣሳልዮም ክወስድዎ ኣይክእሉን እዮም። እዚኦም ኣሳልዮም ክወስድዎ ኣይክእሉን እዮም። ኩሎም እቶም ንዕኡ ከም መወዳድርቱ ዘለዉ ከይዶም ኣለዉ። እዚ እቲ ዝበልኩኻ ኣካይዳ እውን ዝሒሉ እዩ ዘሎ ናይዘን ክልተ መወዳእታ ዘለዋ ጉጅለታት ዳርጋ ናብ ተስፋ ምቑራፅ ገፀን ድኸዳ። ከምኡ ክመፅእ እኮ እዩ። ሓንሳእ ተስፋ ተቆሪፅካ ከዓ ተወዲኣ እያ። እቲ ጋብ እንዳገፈሐ ክኸይድ ዘሎ ኣብቲ ቅድሚት ዘለዎ ሕጂ ይረአ። ኣንተ ወይ እንታይ ንብል ነርና? እዛ ቀዳመይቲ ግሩፖ ዘላ ነቶም ዳሕረዎት ተሰክፍ ኣይኮነትን። ምኽንያቱ ዘይተሰክፍ መበሊና ከዓ እታ ዳሕረወይቲ ጉጅለ ብዝፈጠረቶ ተዛኒኻ ናይ ምኻድ እዩ እዚ ተፈጢሩ ዘሎ ጋብ ኢልና። ሕጂ ብንጹር እዚ ግዜ ዘትህቡና ነይሮም። ኣነ ብርጉጽ ከባቢ ናይ 20 30 ሰከንድ ብሓንሳእ ሉዝ ገይሩ ኣሎ፣ ቀኒሱ ኣሎ ወይ ጎዲሉ ኣሎ፣ ወሪዱ ኣሎ። ስለዚ እዛ ዳሕረወይቲ ጉጅለ ግን ነንሕድሕዳ ክትበላላዕ እምበር ብናታ ዓቕሚ ገይራ ኣብቲ ቅድሚት ዋላ እውን እንተኸኣለት ክንደይናይ ዓይነት ዓቕሚ እዩ ከድልያ። ነፍሲ ወከፍ ተቐዳዳማይ ከ200 መ100 ሜትሮ ክስሕብ ኣለዎ ማለት እዩ። ልክዕ። ምናልባት ነዚ ከወሃህድዎ ዝኽእሉ ከዓ ልክዕ ኣብኡ ክፀንሑ ዘይክእሉ ዘይነበሩ ከም ዘይግብኦም ሰባት ዓወት ኣማን ኣሎ። ዳዊት የማነ እውን ተይተጋግየ ኣብኡ ክሪኦ ፀኒሐ። ስለዚ ቦትኦም ኣይኮነን እዚ። መዘነኦም ንቕድሚት ወፂኦም ሕጂ ረእዮ ማዕረ ክንደይ ከመይ ከም ዝስሕብ ረእዮ ኑር ኣሕመድ። ምኽንያቱ ምናልባሽ ፐርሚሽን ወይ ፈቓድ ናይ ጋንትኡ ክፅበ ክእል ይኸውን እዩ። ክኸይድን ደይክኸይድን። ኪድ ኣይትኺድ እውን ክበሃል ይከኣል እዩ። ምኽንያቱ ኣሰልጣኒኻ ልዕሊ ዝኾነ ነገር ኣብቲ ውድድር ከለኻ ኣሰልጣኒኻ እውን ምስቲ ናይ ድሕሪት ምስቲ ናይ ቅድሚት ኣወሃሂዱ ኩሉ ኣገናዚቡ እዩ ኣብ ውሳነ ዝኣቱ። ስለዚ እቲ ዓንተወይ ሕለፍ ክብሎ ከሎ ቁሩብ ትርፍ ምባሉ ብብዙሕ መምዘኒታት ኢኻ ክትሪኦ ትኽእል። ወይ ብዓቕሚ ምጉዳል ክኸውን ወይ ብጥዕና ክኸውን ይኽእል። ወይ ረእያ ሕጂ እዛ ግሩፖ እዚኣ፣ እዛ ቀዳመይቲ ግሩፖ ዝበልና እያ። ትኸዶ ደላ ኣካይዳ ንረኣያ ሕጂ። እወ፣ ምኽንያቱ ግድን ሕጂ ቁሩብ እውን ዕቃቤታት እንዳገበርካ ናይ ምኻድ ተኽእሎታት ክህሉ እዩ። ምኽንያቱ ነታ ትመጽእ ዘላ እውን ምምጻእ ጥራይ ኣይኮነን ንዓ ደስግኣካ ተስፋልደት። መጽያ እውን ኣብ መጥቃዕቲ ክትኣቱ ትኽእል እያ። ምኽንያቱ ካብቶም በቃ እቶም 80 ሚእታዊት ነዚ ውድድር ግምታት ሂብናዮም ዝነበርና እዮም እዚኣቶም መጺኦም ዘለዉ። ቢንያም ኣሎ፣ ኣማኑኤል ኣሎ፣ መርሃዊ ቅዱስ ኣሎ፣ ሄኖክ ሙሉብርሃን ኣሎ። እቶም ዘየለዉ እዮም ዝውሕዱ ካብቶም ዘለዉ። ካብቶም ዘለዉ። ስለዚ እቲ ጸወታ እንዳመቀረ ክኸይድ እዩ። እቲ ተቐዳመይቲ ኸኣ ረኣዮ፣ እቲ ሰሓሕባ ሕጂ ንረኣዮ። ጽቡቕ ምብርራይ ዘሎ ብዛ ቀዳመይቲ። ግድን፣ ግድን እዩ፣ ግድን እዩ። ግድን እዩ። ምናልባሽ ሕጂ ኣብዚ ከም ቢንያም ዳንዮም መጺኡ ኣሎ፣ ንፉዕ እቲ ናይ ኣስፔኮ፣ እሱ ቁሩብ ኣብ ስፕሪንት ሕይል ዝበለ ተቐዳዳማይ እዩ። ከምዚ ዓይነት ኣብዚኣ ዘየለዉ ሓደጋ እዩ። ካብዚኣም እንድሕር ተሪፍካ፣ ምናልባሽ እዚኣ ቀዳመይትን ካልኣይትን ግሩፖ እንድሕር ደኣ ተሓዋዊሰን፣ ኣዝያ ሓያል ግሩፖ እያ ክትኸውን፣ ጉጅለ እያ ክትከውን። ካልኣይቲ ማለት ናይ ሄኖክ ዘላታ ጉጅለ ምስ ቀዳመይቲ ተሓዊሳ። ናይ ሄኖክ ደላ፣ ናይ ሳልሰይቲ ደላ በዓል ኣማኑኤልን ቀዳመይቲ ደላን። ሰለስቲኤን እንተ ደኣ እዚኣ እንድሕር ተሓዊሳ፣ እታ ዳሕረወይቲ ደላ ግሩፖ ዳርጋ ካብ ጸወታ ወጻኢ ኮይና ክትብል ትኽእል ኢኻ። በንጻሩ ግን ምናልባት ሙሴ፣ ኩሎም ኣብ ቅድሚት ድሕሪ ኮይኖም፣ መን እዩ ክኸይድ ንቕድሚት? ክስሕብዋ እዮም ኩሎም። ብደይ ጥርጥር። እበራረዩ። ንመን ሰጊኦም እሞ ክስሕብዋ ዝብል ገምጋም የብልካን። ኣብ ድሕሪት መን ድመጽኦም ኣለዎም? ምእንቲ ጸወታ ኢሎም ክስሕብዋ እዮም። ክስሕብዎ ክኽእሉ እዮም። ጽቡቕ። እስከ ምናልባት ንሽዳ ወይ ባሕቲ መስከረም ምናልባሽ ተን ናይ ግዜ ወይ ተን ካሜራ ተስፋ ወይ ዝከኣል እንተኾይኑ ኣብ ሓደ ቦታ ንሓንሳእ ዘራኽቡና ሜላ እንተትፈጥሩ እቲ ዘሎ ጋባት ልዕሊ ዝኾነ ነገር ከዓ ነቲ ተዓዛቢ ዝያዳ ትንታነ ክትህበሉ ምስ ግዜ እንዳረኣኣኻ ስለ ዝኾነ ኣብ ሓንቲ ቦታ ኩሎም ተቐዳደምቲ ዝራኸብሉ ዕድል እንተዝህቡና ጽቡቕ ነይሮም ኣብ ሓደ ቦታ ናይ ካሜራ። ሕራይ፣ እስከ ምናልባት ሽዳን ባሕቲ መስከረም ናብ ዘሎ ግዜያዊ ስቱድዮና ብልክዕ ዘሎ ጋፕ ናይተን ጉጅለታት ክትሕብሩና፣ ምስ ርሕቀቱ ኣብ ግምት ኣእቲኹም በዚ ኣጋጣሚ ከዘኻኽረኩም ይፈቱ። እስከ ምናልባት ናብ ሽዳ ገጸይ ክወስደኩም እየ፣ ክቡራት ተኸታተልቲ። ዳግማይ ከመይ ጸኒሕኩም ክቡራትን ክቡራን ተኸታተልቲ? ከምዚ ንከታተሎ ዘለና ቻምፒዮን ቅድም ብሽክለታ ጽርግያ ኤርትራ ሻብዐይቲ ዙርያ ዛዚሞም ናብ ሻምናይ ዙርያ እዮም ኣብ ምኻድ ዝርከቡ ዘለዉ። ምናልባት ኣብዛ ሻብዐይቲ ዙርያ ናይ ፍርቂ ጉዕዞ ርኢናዮ እንተኾይንና፣ ጋንታታት ክመቓቐላ ብዙሕ መጥቃዕትታት ክንዕዘብ ጸኒሕና። እስከ ነዚ ሓፈሻዊ ትዕዝብቲ ክህበና ኣብ ጎነይ ሓደ ጋሻ ዓዲመ ኣለኹ። ብመጀመርታ ነመስግነካ፣ ብምሉእ ስምካ ክንጅምር። ሕራይ፣ ምሉእ ሽመይ ሳምሶም ሞጎስ ተኽለገርጊሽ፣ ሳጓይ ከዓ ኣጃ፣ ኣፍቃሪ ቅድም ብሽግለታ ሃገርና እየ። እዚ ውድድር ከም ዝድበልካዮ፣ እዚ ውድድር ብሓፈሽኡ ኣብ ሸውዓተ ዙር ቁሩብ ዝሕል ኢሉ ኣብ ተመቓቐለ እዩ ውድድር ዘካየድ ጸኒሑ። ኣብ ሕዛ ሕጂ እዋን ግን ኣብዛ ሻምነይቲ ዙርያን ግን ኣብ ሓሙሽተ ጉጅለታት ተመቓቒለን፣ ቀንዲ ከዓኒ ኣብቶም ፕሮፌሽናላት ኢልና ንጽበዮም ተጻወትቲ መጥቃዕትታት ስለ ገይሮም ዘለዉ ሕጂ ጽቡቕ ጸወታ ክንርኢ ሕጂ ካብ ሕጂ እኒኦ ንጽበ ኣለና። ሕራይ፣ ምናልባት ሳምሶም ከምዚ ንከታተሎ ዘለና፣ ኣብ ቀዳመይቲ ጉጅለ ዝርከቡ ዘለዉ ብርክት ዝበሉ 12 ተቐዳደምቲ እንዳተፈራረዩ እዮም ነዚኣ ጉጅለ እዚኣ ዝቕልስዋ ዘለዉ። ምኩራት ተቐዳደምቲ ድማ እዮም። ዘለዎም ጋም ድማ ናብ ልዕሊ 2 ደቂቕ ሰጊሩ ኣሎ። ምናልባት ምስታ ካልኣይቲ ዘላ ጉጅለ ማለት እዩ። ኣብ ካልኣይቲ ጉጅለ ዘላ ከም በዓል ሄኖክ ሙሉብርሃን ዝኣመሰሉ ተቐዳደምቲ፣ ምናልባት ዘውፅእዎ ዘሎ ጸዓትን ዝገብርዎ ዘሎ ስካቶን ምስ ግዜ ዝመሓየሽ ዘሎ ኮይኑ ዝስምዓካ እዚ ግዜ እዚ። ቢንያም ግርማይ እውን ናቱ ጉጅለ ፈጢሩ ኣሎ። እስከ ኣብዘን ዳሕረዎት ጉጅለ እንታይ ትዕዝብቲ ኣለካ? ካብ በታ ቀዳመይቲ ዋላ ክንጅምር። ሕጂ ኣብታ ቀዳመይቲ ጉጅለ ከም ምኩራት ዝበልካዮም በዓል ዳንኤል ተኽለሃይማኖት ኣለዉ። ሰሪ ናይቲ ጉጅለ ምፍጣር ከማን ዳንኤል ተኽለሃይማኖት እንዲ ነይሩ። ሕጂ ብዛ ካልኣይቲ ጉጅለ ከዓኒ ካብቶም ኣብ ስፕሪንት ሓያል ዝኾነ ወዲ ሙሌ ከዓ ስዕቦም ኣሎ። ኣብታ ሳልሰይቲ ጉጅለ ከዓ ከም በዓል ቢንያም ኣማኑኤል፣ መርሃዊ ቅዱስ ዝኣመሰሉ ተቐዳደምቲ ከዓ ኣለዋ። ሕጂ በዚ ትዕዝብትና ሕጂ እንታይ እዩ? ወዲ ሙሌ እንድሕር ደኣ ኣርኪብዎም ነቲኦም ኣስጋኢ እዩ። ንበዓል ናትናኤል ተስፋጽዮን፣ ኣኽሊሉ ኣረፋይነ፣ ንበዓል ግርማይ መዋእል ሓደገኛ እዩ። ስለዚ ናቱ ንምርካብ ከየርክቦም ስለ ዝሰግኡ ንዕኦም ንኸይርክብ እቲ ጸወታ ጽቡቅ ክንርኢ ንኽእል ኢና። እንደገና ከዓ ወዲ ሙሌ ከዓ እታ ጉጅለ በዓል ጠቃር ዘለዋ እንድሕር ደኣ ከዓ ርእይዋ፣ እሶም ከዓ ኣርኪቦሞ ምስ ተላጊቦም ነታ ዓባይ ጉጅለ ምእንቲ ከየርከብዋ ኣብዞም ናይ ሰለስተ ጉጅለ ዘላ ርብርብ ጽቡቅ ጸወታ ክንርኢ ዝብል ተስፋ ኣለኒ። እስኪ ምናልባት ኣብዞም ፕሮፌሽናላት ተቐዳደምትና ትጽቢትን ክውንነትን ከመይ ረኺብና ኣለና? 2024 ምስ ብርክት ዝበሉ ኣስታት 18 ዝበጽሑ ፕሮፌሽናል ተቐዳደምቲ ኢና ኣብ ባይታ ሎሚ ንሪኦም ዘለና እሞ እስከ ትጽቢቶም ከመይ ጸኒሑ? ኣብ ጸወታ ንሪኦም ዘለና ኸ ክውንነት ከመይ ረኺብካዮ ንስኻ ከም ኣፍቃሪ ቅድም ብሽክለታ መጠን? ሕጂ ኩሉ ተዓዛባይ ሕጂ ኣብቶም ፕሮፌሽናል ተመርኪሱ ኩሉ ግዜ ንዕኦም እቲ ጸወታ፣ እቲ ፕሮፌሽናል ጸወትኦም ከምቲ ኣብቲ ኣህጉር ንሪኦ ኣብዚ ከዓ ከምኡ ክደግሙልና ኢና ንጽበ። ዋላ ኩሉ ተዓዛባይ እቲ ትጽቢቶም እቲ ውድድር ከዓ ንመቐረት ድህቦ ከዓኒ መን ነታ ቀዳመይቲ ባንዴራ ኤርትራ ለቢሱ ድወዳደረላ ውድድር ኣብዚ ሓያል ዝኾነ ውድድር ኢና ንርኢ። ኣብዚኣ ግን እቶም ናይ ውሽጢ ዓድና ተወዳደርቲ ግን ዘን ሰለስተ ጋንታ ኣስፔኮ፣ ቴለ፣ ሰምበል ይኹን ግን ቁሩብ ዛሕልታት ኣላቶም። ናቶም ዛሕሊ ሕጂ ነቲኦም ዕድል ኣብቲኦም ጥራይ ኢና ንምርኮስ ዘለና ማለት እዩ። እሶም ድሕር ደኣ ምስኦም ኮይኖም ተዳሪጎም ነታ ንብላ ዘለና ቀዳማይ ደረጃ ድወፀ ሎማዓንቲ ንUCI ድኸደላ መንገድስ ተፈጢራትሉ ኣላ። ስለዚ እሶም እውን ካብኣቶም ከይሰነፉ እውን ነታ ቀዳማይ ደረጃ ምውፃእ ዕድል ንክረኽብዋሲ ክፅዕሩ ኣለዎም። ስለዚ ኣብኦም ጥራይ ኮይኑ ተመርኪሱ ዋላ ተዓዛባይ ከዓ ንዖም ነቶም ፕሮፌሽናል ጥራይ ኮይኑ ፀወታ እሶም ከዓ በብግዲኦም ከዓ በብናይቲ ናይ ጋንታ ስራሕ ከዓ ክሕግዝዎም ሲ ኣሎ። ነቲ ተዓዛባይ ከዓ ፅቡቅ ፀወታ ምርኣይ የብል። እስከ ምናልባት ናብ ናይ መወዳእታ ኪሎ ሜትር ክወዘካ ብሓሳብ ማለት እዩ። እዛ ተፈጢረን ዘለዋ ጉጅለታት ምናልባት ብሓንሳብ እንተተጠርኒፈን ምናልባት ሄኖክ ሙሉ ብርሃን ናይ ኣስታት 50 ካልኢት ኣውሪድዎ ከም ዘሎ ሕጂ ዝበፅሓኒ ጸብጻብ ይሕብረኒ ኣሎ እሞ ምናልባት እንድሕር ተሓዊሳ ኣብ መንጎ ዘን ጉጅለታት ዝካየድ ቅጽበታዊ ውድድር ከመይ ክኸውን እዩ ዝብል ትንበያ ኣለካ? እዛ ድበልካያ ናይ ብሓቂ ዓባይ ሕቶ እንድያ። እዚኣ ከባድ እያ። ከርክብዎም እንድሕር ደኣ ኢሎም ኣብ ሰለስቲኦም እሞ ከዓ ወዲ ሙሌ እንድሕር ኣርኪብዋ ነታ ቀዳመይቲ በዓል ጠቃር ከዓ ንወዲ ሙሌ ተኸቲሎም ከዓ እንድሕር ደኣ ኣርኪቦማ ከቢድ ጽቡቕ ስፕሪንት ክንርኢ ተስፋ ኣለኒ። ብዘይ ገለ ሓደጋ ብሰላም ንክውድኡ ከዓኒ ትጽቢት ኣለኒ። ኣብ መወዳእታ ግን እንድሕር ደኣ በጺሖም ግን ሰናፋት ኣይኮነን። ናይ መዓልቲ ጉዳይ ስለ ዝኾነ እታ ቦታ ንቢንያም ጠቃር ጥራይ ደኣ ክንሕሉ እንድሕር ደኣ ካብኡ ትጽቢትና እንድሕር ደኣ ኮይኑ እቶም ካልኦት እውን ሰናፋት ስለ ዘይኮኑ እውን ከምቲ ናይ ዓሚ ካብ ዓወት ኣማን ዘይተጸበናዮ ዓወት ዝረኸብና ሎሚ ከዓኒ ካብኣቶም ከዓ ካብቶም ኣብኡ ዘለዉ እውን ዘይተጸበናዮ ዓወት ክርከብ ይኽእል እዩ። ስለዚ ከቢድ እዩ ንምውሳኑ። ጥራይ ብሩኽ መዓልቲ ገይሩ ንዓኣቶም ብሰላም ኣይፈጽሞም ምብር ረብሓወይ። ምናልባት ኣብ ሰለስተ ጉጅለ ተፈጢረን ዘለዋ ሓያሎ ተወዳደርቲ ወይ ድማ እቶም ትጽቢት ዝገበርናሎም ፕሮፌሽናላት ዝሓቆፈት ጋንታ እየን ዘለዋ። ከም በዓል ቢንያም ግርማይ፣ መርሃዊ ቅዱስ፣ ኣማኑኤል ገብረ እግዚኣብሔር ኣብ ሳልሰይቲ ጉጅለ ኮይኖም ነተን ክልተ ጉጅለ ሃዲመን ዘለዋ ቀዳመይትን ካልኣይትን ኣብ ምህዳን እውን ንሶም ናቶም ግሩፕ ፈጢሮም ከም ዘለዉ በዚ ኣቐድም ኣቢሉ ክሓልፉ ዝጸንሑ ጸብጻብ ርኢና ኣለና እሞ ምናልባት እዞም ሰለስተ ጉጅለ እዚኤን ከምዚ ክበሃል ዝጸንሐ ኣብ መወዳእታ ምስ ዝሕወሳ ልዑል ግምትን ኣዝዩ ተሃራፊ ጸወታ ክኸውን ትጽቢት ኣለኒ። ቢንያም ግርማይ ኣብዚ ናይ ሎሚ ዓመት ርኢናዮ ተኾይንና ምናልባት ሳምሶም ክሳብ ወርሒ 6 እዚ ውድድር ኣካይድዎ ዘሎ ኣስታት 5345.1 ኪሎ ሜትር ዘዊሩ ኣሎ። ኣማኑኤል ገብረ እግዚኣብሔር 7577.7 ኪሎ ሜትር ዘዊሩ ኣሎ። ምናልባት ሄኖክ ሙሉብርሃን እውን 6073.6 ኪሎ ሜትር ዘዊሩ ኣሎ። ኣኽሊሉ ኣረፋይነ ኣብታ ቀዳመይቲ ጉጅለ ዘሎ ድማ ኣስታት 3327.2 ኪሎ ሜትር ዘዊሩ ኣሎ። እስከ ምናልባት ንዞም ተቐዳደምቲ ሒዞሞ ዘዊሮሞ ዝመፁ ኪሎ ሜትራት ርኢኻ ኣዝዩ ሃላኺ እዩ። ንዛ ናይ ሎሚ ዓመት 2024 ቻምፒዮን ድማ ሕልፊ እቶም ናይ ውሽጢ ተቐዳደምቲ ከማ ንሶም ንዓመት ሙሉእ ኣብ ዝባኖም ገይሮማ ክወዳደሩ ህርፋን ስለ ዘለዎም ትፅቢቶም ሓፈሻዊ እስኻ ከም ኣፍቃሪ ቅድም ብሽክለታ ረኺብካዮ ዶ? ኣነ ረባሓዊ እንታይ ብለካ ብግምታይ ሕጂ እዚ ድበልካዮ ኩሉ እቲ ኪሎ ሜተርታት ንከታተሎ ኢና። እቲ ብዝሒ ኢና ደይሓዝናዮ ከምዚ ናትካ እምበር ንከታተሎ ኢና። ኩላቶም እዞም ፕሮፌሽናል ተቐዳደምቲ ሲ ኩላቶም እቲ ስጋብ ልዕሊ 5000 ዝኸዱ ተቐዳደምቲ እዮም። ሕጂ ምስዛ ክውንነት ድብሉዋ ከኣ እሳቶም ከኣ ዓመት ሙሉእ ከኣ ድዳለውላ ከኣ ነዛ ሻምፒዮን ኤርትራ እያ። ካብቲ ቃሎም ዝሰማዕናዮ ዝሓለፈ ኣብቲ ናይ ክሮኖሜተር ግዜ ናይ ሰለስቲኦም ዘረባ ዝሰማዕናዮ ካብቶም ፕሮፌሽናል ነዚኣ ዓመት እዚኣ ተዳልዮምላ እንድሕር ደኣ ድመፁ ኮይኖም ነዚኣ እያ እታ ምድላው ማለት እቲ ኩሉ ኪሎ ሜተራት ድኸድዎ ዘሎ ኣብቲ ዓመት ምልእቲ ነዚኣ ተኸታቲሎማ ክኸዱ ኣለዎ ማለት እዮም። ስለዚ እዚ ዝኣክል እንድሕር ደኣ ዘዊሮም መፅዮም ኣብዚ ደይዕወትሉ መንገዲ ካብ ፕሮፌሽናላት ካብቶም ተቐዳደምቲ ካብዞም ክንብሎም ፀናሕና ደይዕወቱላ መንገዲ የለን። ክዕወቱላ ከዓ ንሕና ከዓ ካብኣቶም ከዓ ሓደ ተዓዊቱላ ከዓ ባንዴራ ሃገርና ኣውለብሊቡ ኣብ ውድድራት ክሳተፍ ከዓ ሙሉእ ተስፋ ኣለና። ክዕወቱላ ከዓ ንዕኦም ዓወት ንምነየሎም። ስለ ትዕዝብትኻ ኣዚና ነመስግን። ክቡራትን ክቡራን ተዓዘብትና፣ ከምዚ ንከታተሎ ዘለና ናብ ሻምናይ ዙርያ ናብ ምዕማም ገጾም ይኸዱ ኣለዉ ተቐዳደምቲ። ስለዚ እቲ ዓመት መጸ እቲ ብናይ ሓባር ቅጽበታዊ ውድድር ዝረኣየሉ ሳሕቲ ዝኾነ ቅድም ብሽክለታ ናይ ሃገርና ሎሚ ዓመት ከ እንታይ ፍጻሜ ከርእየና ድሕሪ ውሱናት ዙርያታት ክንፈልጥ ኢና። ንሕጂ ግን ኣብዚ ክንዛዝም ዳግማይ ክንምለስ ኢና። ናብ ቀዋሚ ስቱድዮና ክንምለስ የቐንየልና። ጸኒሑ ሲ ኣሎ ሕጂ ናትካ የለን። የለን፣ ወፂ። እዋ። ሓራይ ሙሴ፣ እስከ ምናልባት ክንከታተሎ ፅዒና። ሕጂ እውን ብዙሕ ሲናሪዮታት እዩ ዘጋጥም ዘሎ። ብጣዕሚ ፅቡቕ ውድድር ኮይኑ ኣሎ ተስፋልደት። ከምቲ ዝበልናዮ ማለት እዩ። ልዕሊ ዝኾነ ነገር ነቲ ንሪኦ ዘለና ፅቡቕ ውድድር ሬቫን ዝቆረፀ ሄኖክ ሙሉ ብርሃን። ሙሉ ብርሃን እዩ። ስለዚ እታ ቀዳመይቲ ጉጅለ ኸዓ ከምዛ ንሪኣ ዘለና ኸ ትኸይድ ዘላ ማለት እዩ። እቲ ኣገባባት ማለት እዩ። ምናልባሽ ኣብዚ ከምቲ ኣቐዲመ ዓንተወይ ዝበልኩኻ ማለት እዩ። እዛ ውድድር ገና ስለ ዝኾነ፣ እቲ ዓቕምታት እውን ገና ስለ ዝኾነ፣ ዘሰክፈካ ነገር ሕጂ ክረአ እዩ ትብሎ ሕጂ፣ ምናልባሽ ግሩፖ ካልኣይቲ ዘላ ሄኖክ ሙሉ ብርሃን ነታ ቀዳመይቲ እንድሕር ኣርኪብዋ፣ ኣብ መንጎ ቀዳመይትን ኣብ መንጎ ናይ በዓል ቢንያም ዘላ ጉጅለን ስክፍታ ክፍጠር እዩ። ምኽንያቱ ምናልባሽ ዋላ እንተኣተውዎም ዋጋ ከፊሎም እዮም ክኣትውዎም። ቀለልቲ ሰባት ኣይክኾኑን እዮም። ሄኖክ ሙሉ ብርሃን ኣብ ቅድሚት ምህላዉ ኸዓ ዳሕረወይቲ ደስ ኣይክብላን እዩ። ዳሕረወይቲ ጥራሕ ዘይኮነት እውን ኣብቲ ቅድሚት ዘላ ካብቶም ኣብኡ ዘለዉ ተፃወትቲ እውን ምናልባሽ እቶም ኣባላት ናይ ኢንተርማርሸ ፅቡቕ ስምዖም ኣይስምዖምን ካልእ ኣርእስቲ ክኸውን ይኽእል እዩ። ምኽንያት እንተርኪብዎም ግን ልዕሊ እቲ ኣብታ ቀዳመይቲ ዘሎ ጉዳይ ምዝራብና ነታ ዳሕረወይቲ ዋጋ ክተኽፍሎም እያ ቁሩብ። ምኽንያቱ ከምዚ ንሪኦ ዘለና ሄኖክ ሙሉ ብርሃን ብጣዕሚ ፅቡቕ ብቕዓት ገይሩ እዩ ኣርኪብዎም ዘሎ። ኣብ ድሕሪት ከዓ ብጣዕሚ ፅቡቕ ፀወታ ንርኢ ኣለና። ግዳይ ኮይኖም ዘለዉ ኣብዚ ናይ ዞባ ማእኸል ተፃወትቲ እዮም። ኣብ መወዳእታ ጉጅለ ዘለዉ። እዚ እዩ፣ እዚ እዩ። ሕጂ ምናልባሽ እሞ ከዓ ዝያዳ እቶም ፕሮፌሽናል ብዝሒ ተቐዳደምቲ ዘለውዎም ከዓ እሳቶም እዮም። 10 ገለ ምናልባሽ ኣስፔኮ፣ ሰምበልን ቴለን ነናተን ሰዲደን ኣለዋ። እተን ካልኦት ጋንታታት ከ እንታይ ዕላማ እየን ሒዘን ኣትየን? ብዓቢኡ ተጋጊዶ ኣሎ ዓወት ኣማን። ዓወት ኣማን ልዕሊ ሰለስተ፣ ልዕሊ ሓሙሽተ ተቐዳደምቲ ኣብ ዝኸደት ግሩፖ ክህሉ እዩ ዝግብኦ ናይ ዓሚ ሻምፒዮን ከም ምዃኑ መጠን። ሕጂ ኣብ ድሕሪት ምስታ ዓባይ ጉጅለ ኮንካ፣ ምናልባሽ የርክቡ ኣየርክቡ ካልእ ኣርእስቲ እዩ። ኣብቲ ዝፍጠር ነገር ግን ክትህሉ ክትክእል ኣለካ። መን እየ ኣነ? መን እየ ኣነ ክትብል ኣለካ። እወ፣ ምስ መን ዲኻ ትስራዕ? ኣበይ ክትጸንሕ ክትክእል ኣለካ? እዚ ክትፈልጥ ኣለካ። ምኽንያቱ ኣብቲ ዝግብኣካ ቦታ ተደይጸኒሕካ፣ እቲ ዘይግብኣካ ዋጋ ኢኻ ትኸፍል። ተጣዒስካ ዘይትመልሶ ንዓመት ምሉእ ማለት እዩ። ምናልባት እታ መሰረታዊት ነጥቢ ዓንተወይት ዝተንከፍናያ እንታይ እያ? ነዚ ጸወታ እዚ ኣብ መንጎ ክልተ ጉጅለታት እሞ ከዓኒ ክልቲኤን ጉጅለታት ሓይለን ሓቢኤን፣ ዓባይ ጉጅለ ብኣዝዩ ዘገምታዊ መልክዕ፣ ቀዳመይቲ ጉጅለ ከዓ ጎራሕ ብዝኾነ ኣካይዳ ኢልና ዝረኣናዮ፣ ከም ትጽቢት ዝገበርናሉ ዘይኮነ ቁሩብ ዝሕል ዝበለ ውድድር ናይ ሻምፒዮን ንዕዘበሉ ዝነበርና እዩ። ሄኖክ ሙሉ ብርሃን እታ ስጉምቲ ወሲድዋ። ኣዝዩ ዝነኣድ ስጉምቲ እዩ ከዓ ወሲዱ። ናይ ነብሱ ስጉምቲ ወሲዱ። ንዕኡ ከርብሖ ዝኽእል ስጉምቲ ወሲዱ። ኣብ መጀመርያ ምናልባት ክልተ ሰለስተ ግዜ እዩ ፈቲንዎም። ሒዞሞ ኣብታ ሳልሰይቲ ዝፈተና እንጂ ኣብተን ትኸፍላ ዋጋ ኢኻ ትፈላለ ሕጂ። ተስፋ ልደት። እዋ። ሄኖክ 10 ግዜ ገይሩ ኣሎ። ዋጋ ከፊሉ እዩ ነዚ ስፖርት፣ ነዚ ቅድድም ብሽክለታ ህይወት ይብሉ ዘሎ። መቐረት ገይሩሉ ዘሎ። እዋ። እቲኦም እውን ዋጋ ከፍሉ ኣለዉ፣ ግን ዝያዳ ንዝኾነ ነገር ዋጋ ኢኻ ትኸፍል ኣብ ብሽክለታ። ልክዕ። ከመይ ጌርካ ተዕውተካ፣ ኣበይ ዋጋ ትኸፍል ደኣ ክትሓስብ ክትክእል ኣለካ እምበር፣ ነቲ ህይወት ነዚ ጸወታ ህይወት ክዝራእ ዝገበሩ ቀዳመይቲ ግሩፖ ዘይኮነት ካልኣይቲ ግሩፖን ሳልሰይቲ ግሩፖን እያ። ከምቲ ዓንተወይ ዝበልናዮ፣ እቲ ተፈጢሩ ዝነበረ ጋግ ብናይ ቀዳመይቲ ግሩፖ ፍጥነት ዘይኮነ፣ በታ ናይ ዳሕረወይቲ ግሩፖ ዝነበረ ዘገምታ እዩ። ቀዳመይቲ ጉጅለ ምናልባት ሄኖክ ንኸይርክባ ሕጂ ተበራቢራ፣ ደቂሳ ድሕሪ ምውዓላ፣ ደቂሳ፣ ዋላ እንተዘይበልኩ ደፊረ፣ ጎሪሓ ትኸዶ ዝነበረት ኣካይዳ፣ ድሕሪ ናይ ሄኖክ መጻኩም ኣሎ ምምጻእ ምፍላጣ፣ ተበራበረት ትመስል። እታ ከምታ ዝበልካ እታ ድሕሪኣ ዘላ ጉጅለ ናይ በዓል ቢንያም ከኣ ናይ ሄኖክ ጋፕ ናብዚኣ ምእታው ከም ዘየዋጽኦም ፈሊጦም ከኣ ንሳቶም ከኣ ተበራቢሮም ኣለዉ። ምናልባት ሄኖክ ናብዚኣ ከይኣተወ ጉጅለ ብድሕሪ በዓል ቢንያም ንሄኖክ ንምርካብ እያ ክትቃለስ። ሄኖክ ተኣ ናብዛ ጉጅለ ኣትዩ። ቢንያም ኣማኑኤል መርሃዊ ዘለዋ ጉጅለ። እዋ፣ ተረዴክ። ከመይ ክትኸውን እያ? ግድን ከርክብዎም እዮም ንቐዳመይቲ። ምኽንያቱ እቲ ከርክብዎም ናይ ተኽእሎ ኣለዎም ድዩ ናይ ግድን? እዋ፣ እቲ ስርዓናዊ ይቕየር። እዋ። እቲ ናይ ፐርሰንት ናብ ታሕቲ ክወርድ እዩ፣ ሚእታዊት ክወርድ እዩ ማለት እዩ። እቲ ጸወታ ንክውዳእ ናብ ኣዝዩ ትሑት ሚእታዊ ክወርድ እዩ ማለት እዩ። ስለዚ ናብ ትሑት ሚእታዊት እንዳወረደ ከሎ፣ ከምቲ ዓንተወይ ዝበልኩኻ ማለት እዩ፣ 20 ሚእታዊት እንዳተረፎ፣ 3 ደቂቕ፣ 4 ደቂቕ እንድሕር ደኣ ጋፕ ስቕ ኢልካ ሒዝካዮ ኣለኻ ኻንካ፣ ተወዲኡ ማለት እዩ። ተወዲኡ ኣሎ ማለት እቲ ውድድር። ሕጂ ግን ሄኖክ ንሪኦ ኣለና፣ ልዑል ብቕዓት ገይሩ ኣብ ክንደይ ኣጽቢብዎ ኣሎ፣ ኣብ 38.40 ጌጋ ክልኣለይ በቲ ኣነ ሒዘዮ ዘለኹ ማለት እዩ። እዋ። እታ እውን ወጻእን ስለ ዘሎ እቲ ስእሊ ማለት እዩ። እዋ። ስለዚ እታ ዳሕረወይቲ ጉጅለ ሕጂ እታ ተሰክፈካ፣ እዛ ቀዳመይቲ ጉጅለ ሄኖክ ምስ ኣተዋ ዝያዳ ስራሕ ንዳሕረወይቲ ጉጅለ እዩ። ምኽንያቱ ምናልባሽ ኣብ ቅድሚት ዘለዉ ጉጅለ ተቐዳደምቲ ብምሉእ ዓቕሞም። ሕጂ ከምዛ ክትብለን ዝጸናሕካ እታ ቀዳመይቲ ጉጅለ ሄኖክ መጻእ ከሎ ምስ ተባህለት እንታይ ትገብር ኣላ? ትኸፍል ኣላ ዋጋ ማለት እዩ። ናትናኤል ተስፋጽዮን እውን ብተደጋጋሚ ንሪኦ ኣለና። የስ፣ ሕጂ ግድን እዮም ከምኡ ክገብሩ። ምኽንያቱ፣ ዓሚ እንድሕር ርኢናዮ ንኣብነት ንውሰድ። ዓሚ እቶም ክልተ ሃዲሞም ነበሩ፣ ጴጥሮስ መንግስትን ዓወት ኣማንን ንሄኖክ ሙሉብርሃን ኣስካቶ ገይሮም ምስ ከዱ፣ ሄኖክ ሙሉብርሃን ንኸይኣትዎም ናይ ዘለዎም እዮም ተጻዊቶም። ስለምንታይ? ሞት ማለት እዩ። ተኣትዩ፣ ዋላ ደኺሙ ይእተዎም ሄኖክ፣ ብኡ ድልለ ሄኖክ። ዋላ ደኺሙ ጸኒሑ ዳግማይ ናይ ምብርባር ዓቕሚ ኣለዎ። ቀልጢፉ ሪካቨር ገይሩ ናይ ምጥቃዕ ሕጂ እዚ ስለ ዘሎ ነዚ ኩሉ ነገራት ሕጂ እዚ፣ ምናልባሽ ፈሊጦሞ ክኾኑ ይኽእሉ እዮም። ኣትዩ እውን ኣይክገድፍን እዩ፣ ክስሕባ እዩ። ምኽንያቱ ነታ ግሩፕ ክሪኣ እዩ፣ መን መን ኣለዉ፣ የዋጽእዎ ድዮም ኣየዋጽእዎን፣ ናብ ናቱ ውሳነ ኣትዩ እዩ ክኸይድ። ስለዚ ምናልባሽ፣ እዚ ዝብለካ ዘለኹ፣ ረአ ናትናኤል መጥቃዕቲ ገይሩ፣ እዚ ብዙሕ፣ እታ ዓንተወይ ዝበልናካ እንዳመጸ መጸ ኣሎ። ካብዞም ኣብዚ ዘለዉ ተቐዳደምትስ ክሳዕ መኣስ እዮም ኣብኣ ክጸንሑ እታ ግሩፖ ኢለካ ነይረ ዓንተወይ። ስለዚ ኩላቶም እቶም ናይ ውልቂ ተቐዳደምቲ፣ ናይ ሰምበል ተቐዳዳማይ፣ የስ። ጴጥሮስ መንግስ እውን ካብቲ እዚ ሕጂ ዋላ እቶም ካልኦት ዓቕሚ ኸ፣ እቲ ዓቕሚ እንታይ እዩ መስለካ? ስለምንታይ፣ እንታይ ይብለካ ተስፋልደት? ኣብቲ ቅድሚት ክስሕቡ ከለዉ እቶም ናይ ግሊ ተቐዳደምቲ ስለምንታይ እዮም እዞም ፕሮፌሽናል እዚኦም ዘይሰሓቡ ኢሎም ክሓስቡ ኣይክእሉን ድዮም ትብለሉ እዋናት ኣሎ። ንምንታይ ኢና ንሕና ጥራሕ ንስሕብ ዘለና? እሶም ከዳ ኣይስሕቡን ድዮም? ንሕጂ እታ፣ እወ፣ ይኣክል ማለት እዩ። ክስታይ ተደመሮ ክስታይ ዝኣክል። ኣነ ስሕብ ኣለኹ፣ እሶም ዝስሕቡ ዘለውስ ስለምንታይ እዩ ከዓ ክትብል ክትክእል ኣለካ። ልክዕ። ክሳብ ኣሰልጣኒኻ ብደገ ዘይነገረካ ማለት እዩ። እንተዘይኮይኑ ከምኡ ረአ፣ ከምዚ ዋጋ እዩ ስለዚ ደኽፍለካ። ኣርባዕቲኦም ፕሮፌሽናል ሕጂ ረኣዮ፣ ተቐዳደምቲ ሕጂ ዝወፅእ ዓቕምን ዓንተወይ ዝወፅእ እነበረ ዓቕምን ረኣዮ። እቲ ዓቕሚ ሕጂ እዩ ዝወፅእ ዘሎ። ምኽንያቱ ምናልባት ሙሴ እስከ በኣ ናይ ናትናኤል ብልሒ ከመይ ይረኣየካ? ኣነ ብውልቀይ ሓደ ካብቶም በላሕቲ በሊሕ እዩ። ጸወታ ምንባብ በሊሕ እዩ። ብሉጽ ብቕዓት ዘለዎ ተቐዳዳማይ። ካብ ዝሓለፈ ዓመታት ኣትሒዘ ኣብ ሻምፒዮን ኤርትራ ኣብ ዝረኣኽዎ ምስታ ኩሉ ግዜ ምስታ ክትዕወት ትኽእል ጉጅለ መሊቑ እዩ ድኸይድ። እዋ። ንኣብነት ዓሚ ምስ ዓል ዓወት ኮ ነይሩ እዩ። ክኸዱ እኮ እሱ እዩ ኺድ ኢልዎም። የስ። መወዳእታ። ምስ መርሃዊ ቅዱስ ቅድሚ ሕጂ ምስ ማህረምቲ ኢዱ ተሃሪሙ ከይዱ ከሎ ኣሎ። መሊቑ ከይዱ። እዋ፣ እዋ። ሕጂ እውን ካብ መጀመርያ ጉጅለ ፈጢሩ፣ ኣብ መወዳእታ ከዓ እንደገና ነዛ ጉጅለ እዚኣ ነቶም ንመዋእል፣ ንኣኽሊሉ፣ ንመትከል ሒዙ ከዓ ይኸይድ ኣሎ፣ ይፍለ ኣሎ። ምስ ምምጻእ ናይ ሄኖጋ ኣብ ግምት ኣእትዩ፣ ምስኦም ቀስ ኢሉ ዘገም ክብል ኣይመረጸን። ስለዚ ዓቕሚ ናይ ምንባብ ጸወትኡ፣ ናይ ውሳነታቱ ካብቶም ዝንእዶ ተጻዋታይ ሓደ እዩ። ብጣዕሚ፣ ብጣዕሚ። ሕጂ፣ እቲ ጸወታ ናይ ብሓቂ እቲ ንደልዮ መጺኡ። ኣንተ ወይ እንታይ ኢለካ ነይረ መስለካ? እዛ ቀዳመይቲ ግሩፕ ኣብዚ ሰዓት እቲ ኣብ ቅድሚት፣ ዳንኤል ኣብ ከባቢ ዘለዋ ጸብለልታ ዝረኣየት ኣይኮነትን። ምኽንያቱ እዚኣቶም ዝያዳ ክሰርሑ ከለዉ ክንሪኦም ዝወዓልና ተቐዳደምቲ እዮም። ንምንታይ ትሰርሕ ኣለኻ ክትፈልጥ ክትክእል ኣለካ። ሕጂ ኣብ ሰለስተ ግሩፖ፣ ኣብ ሰለስቲኤን ግሩፖ ሰለስተ ፕሮፌሽናላት ጋንታታት ኣለዋ። ትቕለስ ዘላ። እዚ እዩ እቲ ጸወታ ሕጂ። እቲ ዓቕምኻ ኣመቓሪሕኻ ምእታው ዝበሃል ከምዚ እዩ። ኣበየናይ እንታይ ትገብር፣ ኣበይ እንታይ፣ ዳርጋ ርእዮ እቲ ጋባት ሕጂ እቲ ካሜራማን ኣብ ሓደ ቦታ ጠጠው ተትብለና ነይሩ እቲ ግዜ ምረኸብና ነልና። ተስፋ ኣለ እዚኣ ቁሩብ ክስታይ ተትገብረላ፣ ምኽንያቱ እቲ ግዜ ምፍላጥ ነቲ ተሪፉና ዘሎ ኪሎ ሜተራት ኣብ ግምት እቲኻ ክመጽእ ዝኽእል ተኽእሎታት ክትዛረበሉ ዘኽእል እዩ። ጽቡቕ፣ ምናልባት ነዚኣ ክገብሩልና ዝኽእሉ ባሕቲ መስከረም ዘለዎ ጋዜጠኛታት እዮም። ስለዚ ኣብ ባሕቲ መስከረም ዘለኹም ጋዜጠኛታት ሕጂ እቲ ጸወታ ናብ ኣጋ ሓደ ቅርጺ ዝሕዘሉ ኩነታት ይመጽእ ስለ ዘሎ፣ ኣብ መንጎ ቀዳመይቲ፣ ኣብ መንጎ ካልኣይቲ፣ ኣብ መንጎ ሳልሰይቲ ጉጅለ፣ ከምኡ እውን ዓባይ ጉጅለ፣ ብኣርባዕቲኤን ጉጅለታት ዘሎ ናይ ግዜ ፍልልይ ብቕልጡፍ ክትሕብሩና እንተኽኢልኩም ዝበለጸ እዩ። ኣብ መንጎ ቀዳመይቲ፣ ካልኣይቲ፣ ሳልሰይቲ፣ ራብዐይቲ ጉጅለ፣ ራብዐይቲ ክብል ከለኹ እታ ዓባይ ጉጅለ ማለት እዩ። ብፍላይ ከኣ ኣብ መንጎ ናትናኤል ዘለዋ ጉጅለ፣ ኣብ መንጎ ሄኖክ ዘለዋ ጉጅለ፣ ኣብ መንጎ ቢንያም ዘለዋ ጉጅለ ዘሎ ናይ ግዜ ፍልልይ ክትሕብሩና በዚ ኣጋጣሚ ከዘኻኽረኩም ይፈቱ። ዓባይ ጉጅለ ድወደአት ትመስል፣ ሙሴ። እወ፣ ኣነ ምኽንያቱ ከምዚ ኣይትጽበዮን ኢኻ። ክንድዚ ዝኣኽሉ ተቐዳደምቲ ዝበዝሑ ዞባ ማእከል ተቐዳደምቲ እዮም። ናብ ከምኡ ዘውድቕ ውድድር ኣይጸንሐን እንተዘይተጋጌ። ከድክመካ ዝኽእል። ኣይኮነን፣ ዋጋ ትኸፍለሉ ኣይኮነን። ሕጂ እቲ ብልሒ እዩ። ኣብቲ ብልሒ ቁሩብ ከምኡ ይብል ኣነ። ምኽንያቱ ስጉምቲ ግን ንምንታይ ደይውሰድ ካብዘን ሕጂ ዓባይ ጉጅለ? ዓባይ ጉጅለ እውን ኩለን ጋንታታት ኣበይ ኢኻ ትበጽሕ? 100 ዝበጽሑ ተቐዳደምቲ ኣለዉ። ነየናይ ዓቕሚ በዲኻ ከተርክብ? ኣብኡ ኢኻ ክትፍትን ግን ትበጽሕ። ጽቡቕ እዩ። ምፍታን ጽቡቕ 100 እዩ። ተቐዳደምቲ እዮም ዘለዉ ሙሴ ኣብ ድሕሪት። ምፍታን ጽቡቕ እዩ፣ ግን ኣብ ነንሕድሕዶም ክቆራረጹ ክእሉ ኾኑ። ግን ኣብቲ ክግበር ከሎ መጥቃዕቲ ሽዓኣ እያ ነይራ እታ። በይንኻ ካብዚ ቆሪጽካ ናብቲ ክትሕወስካ ዓቕሚ ኣሎ ድዩ? ኣይከኣልን እዩ። ኣይከኣልን እዩ። ኣይከኣልን እዩ። ኣይከኣልን እዩ። ተበራሪኻ ብሓባር ኮንካ ኢኻ ነዚኣ ክተርክብ ትኽእል። እወ፣ ምኽንያቱ ሕጂ ኣብቲ ናይ ሓባር ምብርራይ ከኣ ኤሪቴልን ኣስፔኮን ፍቓደኛታት ክኾና ኣይክእላን እየን፣ ብዓይኒ ስፖርት ንረኣዮ። ምኽንያቱ ተጻወተን ኣሕሊፈን ኣለዋ። ኣሕሊፈን ኣለዋ። እወ፣ እቲ ዝግብኦ ኣብቲ ቅድሚት ጋንትኡ ዘየለ፣ ኣባል ጋንትኡ ዘየለ ወጺኡ ክሰርሕ እዩ ዝግብኦ። ስለዚ ኣብ ካልኣይቲ ጉጅለ ኣለዎም ኣስፔኮ፣ ኣብ ሳልሰይቲ ጉጅለ ኸኣ ካብ ቴለን ካብ ኣስፔኮን ኣለዉ። ስለዚ እቲ ኣደራዕ ናብ ደንደንን ሰምበል እዩ። ምናልባሽ ሰምበል ኣርኪብዎም እዩ። ሰምበል ምናልባሽ ኣብ ቅድሚኦም፣ ኣብ ቅድሚት ስለ ዝጸንሑ፣ ካብቶም ኣብ ቅድሚት ዝጸንሑ ምናልባሽ ዓቕሚ እንድሕር ኣሎ ኮይኑ፣ ሕጂ እውን ምስ ሄኖክ ናይ ምኻድ ተኽእሎታት እንድሕር ኣለዎም፣ እታ ዕድል ክጥቀሙላ ክእሉ እዮም። እዛ ዕድል እዚኣ እንድሕር ዘይተጠቂሞምላ ግን፣ እታ ዓንተወይ ዝበልናዮ፣ ኣናጻጺርካ ውድድርካ ዘይምኻድ፣ ዘለካ ዓቕሚ ከመይ ጌርካ ትጥቀመሉ ኣብ ግምት ዘይምእታው። ፍጥነት እዩ ክኸይድ ንዖም ኢሉ። እንድሕር እዚኣ ዘይሓዝዋ ኮይኖም፣ እቲ ዋጋ ምሉእ መዓልቲ ክንዛረበሉ ዝወዓልና ከፊሎሞ ኣለዉ ማለት እዩ። እዚኣ እውን ዝተዋሃበቶም ናይ ኣጋጣሚ ዕድል እያ ምስ ሄኖክ ምኻድ። ምኽንያቱ እቲ ቀዳማይ ዕድል ኣብታ ግሩፖ ከለዉ፣ ኣብታ ቀዳመይቲ ጉጅለ ከለዉ ክሓስብዎ እዩ ዝግብኦም ነይሩ። ካብ ሽዑ ከይድካ ብናትካ ዓቕሚ ኣበይ ትበጽሕ፣ ኣብ ዝኾነ ክንደይ ትበጽሕ ሪኦሞ ኣለዉ ብኣካል። እዚ ግን መምሃሪ ከዓ ክኸውን ክኽእል ኣለዎ። ኩሉ ግዜ ሓደ ዓይነት ጌጋታት እንዳገበርካ ኣይትኸይድን። ዓሚ ልክዕ ከምኡ ዓይነት ነይሩ፣ በዓል ወዲ ዓላን ገለን ዝሃደሙላ። ዘይተደሊኣ ወፂኣ። ምስ ወፀት እታ ግሩፖ ግን ኣብ ስጉምቲ ኣትዮም። ንኺድ ንኺድ ዝዓይነቱ። ሕጂ ንዕድል ዝበሃል ብዙሕ ኣድላይነት ኣይኮነን። እንዳተማሃርካሉ ክትከይድ ኣለካ ኣብ ነፍሲ ወከፍ ውድድራት። እቲ ዋጋ ምኽፋል እውን ልክዕ ርኢናዮ። ናትናኤል ኣብ ዓቐብ ሚኒስትሪ ዜና፣ ናትናኤል ተስፋጽዮን ካብታ ጉጅለ እቲኣ ኣስካቶ ዝገበረ ኣብ ታሕቲ ዓቐብ ሚኒስትሪ ዜና ጀሚሩ እስካቶ ምስ ገበረ ክሳብ ሕጂ ጥቕኡ ኣይመጹን እቶም ካልኦት። እቶም ዝሓዝዎ እቶም ሰለስተ ጥራሕ እዮም። ክልተ ባይክ ኤድ፣ ክልተ ኢንተርማርሼ፣ ሓደ ባይክ ኤድ እዩ ሒዝዎም። ሓደ ቴል ኣለዎም መስለኒ። ሓደ ኤሪቴል። እወ። እዚኦም ተታሒዞም እዮም ወፂኦም። እወ። ብድሕሪኡ ወላ ሓደ ጋፕ ኣይተፈጥረ፣ ኣይመፁን ብድሕሪኡ ዝነበሩ ተቐዳደምቲ። ስለዘየለ እኮ እዩ፣ እቲ ዓቕሚ ኣብ ዘይተደልየ ቦታ ስለ ዝተኸፍለ፣ ነቲ ከድልየካ ዝኽእል እዋናት ልክዕ ከምዚ ባንክ በሎ፣ ገንዘብ ሴቭ እንድሕር ደኣ ዘይትገብር ኮንካ፣ ኣብ ዘድልየካ እዋን ከፊትካ ኣይትረክብን ኢኻ። ልክዕ። ስለዚ ብኸምኡ ዓይነት ሕጂ እዚኣ እያ፣ እዚኣ ክሕዝዋ ክእሉ ድዮም? እዚኣ እታ ተዋፅኦ ዝብለካ ዘለኹ። ምናልባት ከምቲ ዓንተወይ ዝገለጽካዮ እውን፣ ክሳብ ክንድኡ ሃልኪ ዝጸንሕ እንተ ኣሽሙ ስለ ዘይጸንሖም፣ ኣትዮም ግን ንስካቶታት ክፃወሩ ዘለዎም እዚኣ ክጥቀሙላ እዩ ዘለዎም። እዚኣ ዓባይን ወርቃዊትን ዕድል እያ። ሒዞም ክኣትዉ ክኣትዉ ሽዑ ነቲ ቀዳማይ ጌጋኦም ዝገበርዎ ግን ከይደግምዎ ክጥንቀቑ ኣለዎም። ኣብ ቅድሚት ኬድና ኣለና ኢልካ እውን ዳግማይ ናይ ምስሓብ ተኽእሎታት እንድሕር ጌርካ እስኻ ኢኻ ግዳይ ትኸውን ኣብ መወዳእታ። እስኻ ኢኻ ሕጂ ግዜ ናይቶም ፕሮፌሽናል ተቐዳደምቲ ወዲእኻ ኣለኻ። ሕጂ እቶም ዝያዳ ጸዓት ሕጂ ዳግማይ ኣብኡ ምስ ኣተኻ ክገብር እየ ትብል እንድሕር ኮንካ ዓቢ ዓቢ ጌጋ እዩ። ልክዕ። ምናልባት ዓባይ ጉጅለ ኢና ንሪኣ ዘለና። ዓባይ ጉጅለ ዳርጋ ካብ እግራ እዮም ሃዲሞማ። ቢንያም፣ ኣማኑኤል፣ መርሃዊ፣ ሓደ ናይ ኤሪቴል ተቐዳዳማይ እውን ኣሎ ምስኦም። ካብ እግራ እዮም ሃዲሞማ። ሕቶ ዓቕሚ እዩ እዚ። ኦፍ ኮርስ ናይ ግድን ናይ ግድን። ምክንያቱ ብፍላይ ደይ ሰደድካ እንድሕር ኮንካ እወ ክነጥሩ ግን ርኢና ተፃወት እኮ ናይ ቴለ ሕጂ ነጢሩ እያ ኣትዩ። ነጢሩ እዩ ናይ ቴለ። እዚ ሕጂ ናይ እንታይ ኢኻ ትብሎ እዚ ተስፋልደት ውልቃዊ ብልሒ እዩ። ናይ ነብስኻ ብልሒ እዩ። ምክንያቱ ዝኾነ ነገር ስጉምቲ ካብ ኣሰልጣኒኻ ወይ ካብ ኣባላት ናይ ጋንታኻ ይትፅበን ኢኻ። ናትካ ብልሒ እውን ተራ ኣለዎ። ጉጅለ ከመይ ትሪኢ ኣለኻ ሙሴና? ቢንያም ኣብ መንጎኦም ዘሎ ምትሕግጋዝን ምብርራይን። ንዖም ፅቡቕ እዩ። ምክንያቱ ዝያዳ ክንዕልል ምደለና ነርና። እዛ ድበልኩኻ ናይ ግዜ እንተንወሃብ ብጣዕሚ ፅቡቕ ትንታነ ምኾነ ነይሩ። እቲ ግዜ ግን ፅቡቕ። ናብ ባሕቲ መስከረም ክንከይድና። ዋላ እታ ስቱድዮ ባሕቲ መስከረም እንተ ደኣ ወሲድኩምና። ዋላ እታ ካሜራ ጥራሕ ኣብ ሓደ ቦታ ንሓደ ዙር እንድሕር ደኣ ኣሕሊፋ ኣርያትና እኹል እዩ ንዓና። ፅቡቕ ደሓን። ምናልባት እታ ግዜ ዘላ ጋፕ ክሕብሩና እዮም ኣብ ባሕቲ መስከረም ዘለዉ። ኣብ መንጎ ዘን ሰለስተ ጉጅለታት ዘሎ ናይ ግዜ ፍልልይ እንታይ ምዃኑ ናብ ባሕቲ መስከረም ክወስደኩም እየ ክቡራት ተኸታተልቲ። እዚ ድበልና ግን ምናልባት እቲ ምፍልላይ ከምዚ ንሪኦ ዘለና ናይ ፀወታ መቐረት ይቕፅል ኣሎ። ምናልባት ብዓይኒ ኮይንካ ክትሪኦ ኣብዚ ኮይንና እቲ ግዜ ዘሎ ጋፕ ኣይንፈልጥን ኢና። ግን ብገምጋምና ዝያዳ ካልኣይትን ሳልሰይትን ጉጅለ ዝኸሰባ ኮይኑ ዶ ይርዳእካ? ምናልባት እታ ናይ ናትናኤል ስካቶ ገለ ጋፕ ፈጢራ እንተዘይኮይና ኣቐዲመን ናይ በዓል ሄኖክን ናይ በዓል ቢንያምን ዘላ ጉጅለ ዝያዳ ናብ ተፀጋዓ ይመስል። ብትኽክል ኣሎ፣ ብትኽክል ፀቢቡ ኣሎ። ግን ልዕሊ ዝኾነ ነገር ንዓይን ንዓኻን ኣዝዩ ሓጋዚ ምኾነ ነይሩ እቲ ናይ ግዜ። እንዳመቀረ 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 እዩ ዝኸይድ። ግን ከምዛ ትብላ ዘለኻ እቲ ግዜ ፀቢቡ እንዲ ሓደ እዚ ንሪኦ ዘለና እዞም ናይታ ትሕዝነካ ነገር ናይዛ ዓባይ ጉጅለ እዩ። ክንድዚ ዓይነት ተቐዳደምቲ እሞ ከዓ ፍርቂ ኣይተላዕሎን ፀኒሑ፣ 50 ሚእታዊት ኣይተላዕሎን ፀኒሑ። ልክዕ ኣብ ሻምናይ ዙር ደይኮነ ሻምናይ ንክውድኡ ክኸዱ ከለዉ እያ እታ መጥቃዕቲ ተገይራ ኣብታ ዓቐበት። እዚ ንሪኦም ዘለና ተቐዳደምቲ ከዓ ግዳይ ክኾን ተራእዮም። ምናልባሽ ኣነ ምናልባሽ ንኣኪሽ ቁሩብ ተፀበየ ነይረ ኣብዚ ንክወፅእ። ምክንያቱ ናይ ምንጣር ተኽእሎታት እውን ኣብቲ ኣልጀርያ ምሳና ኣብ ዝቐነየሉ ምስ ምንጣር ተኽእሎታት ኣለዎ። ምናልባሽ ከም ኣጋጣሚ ኣይተረኸበትን ክትከውን ትኽእል እያ እዛ ኣጋጣሚ። ሕጂ ዳርጋ ናይ ደቂቕን ሸውዓተን ገይሮምሎም ኣለዉ ነዚኣቶም በዓል ኣማኑኤል ማለት እዩ። ንዓባይ ጉጅለ። ንዓባይ ጉጅለ። ደቂቕን ሸውዓተን። እወ፣ ኣብ ውሽጢ 17፣ 20 ኪሎ ሜትር ኣብ ዘይኣክል ማለት እዩ። ስለዚ እዛ ዓባይ ጉጅለ እዚኣ ናብ በዓል ኣማኑኤል ናይ ምእታው ተኽእላ እውን ምናልባት እንዳፀበበ ይመፅእ ኣሎ፣ ሓደ ነገር ተዘይተፈጢሩ። እወ፣ ምስቲ ግዜ እኮ እቲ ተስፋ ምቑራፅ እውን እንዳዓበየ እዩ ዝመፅእ። ምክንያቱ እቲ ናይ ደሎ ፍልልይ ግዜ እቲ ኮሚሽነር ክነግር እዩ፣ ጋንታታት ክፈልጣ እየን፣ ተቐዳደምቲ ክፈልጡ እዮም። ብኡ መንፅር ክትሪኦ ከለኻ ምናልባሽ እቶም ቅድሚት ሰዲዶም ዘለዉ ተቐዳደምቲ ጋንታ ቴለን ኣስፔኮን ሩፍታ ክስምዖም ይኽእል ይኸውን። እተን ካልኦት በየናይ ቅማር በየናይ ስልቲ ፀወታ ተፃወተን ኣብ ቅድሚት ዘየለዉ ረአ እታ ዝበልኩኻ መፅያ። እታ ዝበልኩኻ መፅያ። እቶም ኩሎም ነዚኣ እውን ክፃወርዋ ኣይከኣሉን። ናይ ሄኖክ ግሩፕ እውን ክፃወርዋ ኣይከኣሉን። ተረዲኣትካ? ንህለትካ እታ ናይ ሄኖክ ግሩፕ። እዚኣ እታ ካልኣይቲ ሞት ትበሃል እዚኣ። እቶም ካብታ ቀዳመይቲ ግሩፕ ብመጥቃዕቲ ናይ ናትናኤል ተረዲእኻኒ? እታ ካልኣይቲ ግሩፕ ዝነበረት ናይ ሰምበል ተቐዳደምቲ ዝነበርዋ ካብ ሄኖክ የላን። ወይ ሄኖክ ካብኦም የለን፣ ወይ ሄኖክ ገዲፍዎም ከይዱ ኣሎ። ልክዕ። እዚኣ ነይቲ ግሩፕ እያ፣ ዳሕረወይቲ ግሩፕ እያ መስለኒ። ብድሕሪ እዚኣ ናይ በዓል ቢንያም እያ ክንፅበ እንተዘይተጋግየ፣ ቢንያም ኣማኑኤል ዘለዋ ጉጅለ። እስከ ምናልባት ካብ ሕጂ ክንጅምራ እዚኣ ናይ በዓል ናትናኤል ጉጅለ ክትኸውን ትኽእል ኣለዋ። እዚኣ ናይ በዓል ናትናኤል፣ እወ፣ ኮሚሽነር እንሀለ፣ እዚኣ ናይ በዓል ናትናኤል ጉጅለ እያ። ቀዳመይቲ ጉጅለ እያ እዚኣ። ቀዳመይቲ። ካልኣይቲ ጉጅለ ሄኖክ ዘርከቦም ተጻወትቲ ነይሮም። እዛ ዕድል እዚኣ ክጥቀሙላ ኣለዎም ዝበልኩኻ። ኑር ሑሴን ዝነበራ ጉጅለ ግን ሄኖክ ኣይነበረን። ምናልባት ኣትያ ኣይነህለትካ፣ መጺኣ ኣላ ናይ ሄኖክ። ሄኖክ ነይርዎ እምበር፣ ኑር ሑሴን ነይርዎ። እዚኣ ናይ ሄኖክ ጉጅለ እያ። ናይ ሄኖክ። እሞ ተስፋልደት፣ ሄኖክ ብድሕሪት ይመጺዎም ንበዓል ናይ ሰምበል ተጻወትቲ ካብታ ቀዳመይቲ ግሩፖ ተቖርጹ ማለት እዩ። ሕጂ ሄኖክ ከርክቦ እንከሎ እዚኣ እታ ዝዓበየት ዕድል ኣላቶም ኢለካ ነይረ። እታ ዝዓበየት ዕድል ምስ ሄኖክ ኮይኖም ነታ ግሩፖ ከርክብዋ። ልክዕ። ነዚኣ እንድሕር ከሲሮማ ግን ጠቕላላ ኣብቲ ዓቕሚ እውን የለውን ማለት እዩ። የለውን፣ እቲ ዝዓበየ ዕድል ካብ ጸወታ ወጻኢ ክኾኑ ኣለዎ ማለት እዩ። ፍጥነቱ እንዳወሰኸ ግን ብኡ ይመጽእ ኣሎ። መንጽር ከኣ እቲ ዝዓበየ ዕድል ከኣ ረኺቦም ነይሮም ማለት እዩ። ሕጂ ምናልባሽ ክንሪኦም ኢና፣ እንተዘይተጋግየ ሄኖክ ሙሉብርሃን ብድሕሪት በቲ ዝነበሮ ስፒድ ሓሊፍዎም ኣሎ፣ ክረኽብዎ እውን ኣይከኣሉን ማለት እዩ። ስለዚ ብኸም ዘለዎ ጉጅለ እንተ ደኣ ይቕጽል ኣሎ ኮይኑ፣ ምናልባት እዚኣ ናይ በዓል፣ እዚኣ ድሕሪ ናይ በዓል ክስቶ ዘላ ጉጅለ እያ። በዓል ሄኖክ ጋብ ገይሮምሎም ዝኸዱ ማለት እዩ። ብድሕሪ እዚኦም ዓባይ ጉጅለ እያ ትመጽእ፣ እዚኣ እያ ትመጽእ። ስለዚ እዚኣ ዳርጋ ገዲፋታ እያ፣ ካብ ውድድር ወጻኢ ኮይና ኣላ። ተስፋ ዝቖረጸት ትመስል። እዋ፣ ማለት እዩ። ስለዚ ፍጥነታ እተን ቀዳሞት ጉጅለ እንተ ደኣ ተሓዋዊሰን፣ ንሰን ተጎራሪሐን ሱቕ እንተ ደኣ ኢለን ናይ ምርካብ ተኽእሎ እንተዘይኮይኑ፣ ሕጂ ኖ፣ ኖ፣ ሕጂ ካብ ሕጂ ንኔው ምጉርራሕ ዝበሃል ዘሎ ኣይመስለንን። ክህሉ ኸኣ ኣይክመጽእን እዩ። ኣይክእልን እዩ። ብዝሒ ስካቶታት ይረአ። ምኽንያቱ ካብተ ፕሮፌሽናል ተጻወትኻ ከምኡ ኣይትጽበን ኢኻ። ሕጂ እቲ ዓቕሞም ዘርእይሉ ጸወታ ስለ ዝኾነ፣ እታ ዝዓበየት ነገር ኣብዚኣ ትራጀዲ ተራእያ ዘላ ግን ክልተ ግዜ ሃዲሞም፣ ዝያዳ ዓቕሚ ኣውጺኦም፣ ቅማረ ዓቕሞም ከይገበሩ ዝኸሰሩ፣ ዳሕር ቀዳመይቲ ዕድል ዝኸሰሩዋ ማለት እዩ። ካልኣይቲ ዕድል ከኣ ሄኖክ ክመጽእ ነይሩ ብድሕሪት ኣርኪብዎም፣ ካብዚኦም ተሪፎም እዮም። ካብዚኦም ተሪፎም ካልኣይ ዕድል ኣባላሽዮም። ሄኖክ ኣርኪብዎም፣ ካብ ሄኖክ እንድሕር ተሪፎም ኮይኖም፣ እዚ እቲ ዝዓበየ፣ እዚኣ ቀዳመይቲ ጉጅለ እዚኣ እያ። ቀዳመይቲ ጉጅለ። ናትናኤል፣ መትከል፣ መዋእል፣ ኣኽሊሉ ዝሓዘት ቀዳመይቲ እዚኣ ጉጅለ እያ ቀዳመይቲ ጉጅለ እያ። ካብዚኦም ዝተረፉ ኣለዉ ተቐዳደምቲ። ንዕኦም እዩ ኣርኪብዎም ሄኖክ ሙሉብርሃን። ምናልባሽ ናይ ሄኖክ ሙሉብርሃን ተተርእዩና ሕጂ። ምናልባት እዚኣ ሕጂ ካብኦም ዝተረፈት እያ። በዓል ጴጥሮስ መንግስ ሒዛ ዝነበረት ጉጅለ እያ እዚኣ። እዚኣ እሳ እያ። ካብ ናይ ናትናኤል ስካቶ ክትጻወር ዘይከኣለት እሞ ዝተረፈት ጴጥሮስ መንግስ ዘለዋ እዚኣ ካልኣይቲ ጉጅለ እያ ዘላትና። እዚኣ መን ኣላ? ስለዚ እዚኣ ናይ በዓል፣ ሙሉብርሃን እያ እዚኣ። ድያ? እቲ ካሜራ ኣይረአን ኣሎ። እዚ እዩ ሙሉብርሃን መስል። እስኪ። ሄኖክ ኣብ ራብዐይቲ ጉጅለ እዩ። እዛ ትመጽእ ትድይብ ዘላ ሕጂ ከይከውን ዘሎ ምናልባት። ቀዳመይቲ ጉጅለ እያ ዘላ እዚ ስቲል እዚኣ። ሄኖክ ንበይኑ እዩ ዘሎ ሕጂ ይድይብ ዘሎ። ረአ፣ እታ ዝበልኩኻ ሄኖክ ቆሪጽዎም እዩ ንኹሎም ኢለካ። ንበይኑ እዩ ዝመጽእ ሕጂ ዘሎ። እሶም ማእለያ ዘይብሉ ክሳራ ከሲሮም ኣለዉ። ሄኖክ እውን ዝኸፍሎ ዘሎ ዋጋ ርእዮ። ከምዚ ዓይነት ዓቕሚ ኣውጺኻ ክትኣትዎም ኣብ ግሩፖ ናይ ብሓቂ ነቲ ስፖርት፣ ነቲ ቅድድም ብሽክለታ ሄኖክ ዝገበሮ ዝዓበየ ነገር ኣብዚ ውድድር እዩ። ግን ከምዚ ዓይነት ልዑል ዓቕሚ እንዳፍሰስካ ኣቲኻ ንቀዳመይቲ ግሩፖ ዘተንፍስ ሰዓታት እንድሕር ደኣ ዘይረኺብካ ነቲ መጨረሻ ዘሎ መጥቃዕትታት ብዙሕ ስክፍታታት ክፈጥር እዩ ተስፋ ልደት። ምኽንያቱ ክንድዚ ዓቕሚ ኣውጺኻ ቁሩብ ናይ ዕረፍቲ ሰዓታት እንድሕር ደኣ ኑር ኣሕመድ ካብ ሄኖክ ተሪፉ እዩ ኣብዚ ድሕሪት ንሪኦ ዘለና። ከምቲ ኣቐዲሙ ዝበልናዮ እዩ እቲ ኩሉ ዝመጽእ ዘሎ። ተስፋ ልደት ዓንተወይ ዝበልናዮ ናብ ውድድር ክትኣቱ ከለኻ ኣቐዲምካ ዘለካ ዓቕምታት ኣመቓሪሕኻ ናብቲ ውድድር ምእታው እቲ ቀንዲ ኣገዳሲ እዩ ኢልናዮ ነይርና። ስለዚ ናቱ መርኣያ ሒዞምልና ከይኮኑ፣ እተን ጋፕ ከምዚ ክንገልጾ ዝጸናሕና፣ በዓቲ መስከረም ክንከይድ ኢና ናብቲ ግዝያዊ ስቱድዮና። እንታይ ጋፕ እዩ ተፈጢሩ ዘሎ ክሕብሩና እዮም። 10 መድረኻት ተላዒልዎ ድሮ ናብ 11 መድረኽ እዩ ዝኸይድ ዘሎ ሻምፒዮን ቅድድም ብሽክለታ 2024። ሕጂ እቲ ፍልልይ ተቐይሩ ክኸውን ከም ዝኽእል ርጉጽ እዩ። ክሳብ እዚ ግን ካብታ ቀዳመይቲ ናትናኤል፣ መትከል እዮብ፣ ክልተ ናይ ኢንተርማርሽ መዋእልን ኣኽሊሉን ዘለዋ፣ ነታ ካልኣይቲ ድሕሪኣ ዘላ ብ1 ደቂቕን 5 ካልኣይትን እያ ፍልልይ ቀዲማታ ነይራ። ቢንያም ግርማይ፣ ኣማኑኤል ገብረእግዚኣብሄር፣ መርሃዊ ቅዱስ ዘለዋ ኸኣ 2:30። እዚ ንብሎ ዘለና ግን ክሳብታ 10 መድረኽ እያ። ድሮ ናብ 11 ይኸዱ ከም ዘለዉ፣ ሄኖክ ሙሉብርሃን እውን ካብታ ነበራ ሳልሰይቲ ጉጅለ ምስ በዓል ኑር ኣሕመድ ተፈልዩ ከም ዘሎ ተዓዚብና ኣለና። ዓብዱልዋሃብ፣ ራብዐይቲ ኸኣ ዳዊት የማነ ናይ 2021 ሻምፒዮን ቅድድም ብሽክለታ ማለት እዩ ዘለዋ። 3 ደቂቕን 30 ሰከንድን እዩ ተፈልዩ ነይሩ። ዳዊት ክንብል ኮልና ናይ 2021 ሻምፒዮን ምዃኑ እዩ። ኣብዚኣ ግን ሓንቲ ንዑ ዝሃሰየቶ ኮይና ተሰማዓትኒ ፍጻሜ ኣጋጢማቶ እያ። ነታ ዝሓለፈቶ ጉጅለ ከረክብ ክብል መኪና ኣብ ቅድሚኡ ዓጊታቶ ፍሬኖ ሒዙ ተበጊሱ። ሓደ ኣብ ናህሪ ዘሎ ተቐዳዳማይ፣ ኣብ ቅድሚኡ ዝጸንሖ ነገር ካብኡ ንኸምልጥ ክብል ፍሬኖ እንተሒዙ ካልኣይ ግዜ ሪካቨር ክገብር ወይ ካልኣይ ግዜ ናብ ሓይሊ ክምለስ ዘምትፎ ጸዓት ወይ እውን ነቶም ተቐዳደምቲ ከምጽኦም ከርክቦም ክፍትን ከሎ ዝያዳ ግዜ ከም ዝኸስር ርዱእ እዩ። እዚኣ ንዳዊት የማነ ግዳይ ዝገበረቶ ኮይና ይስምዓኒ ዓብዱልዋሃብ። እዚ ግን ክሳብ እዛ 10 መድረኽ ምዃኑ ኩሉ ተኸታታሊ ክፈልጦ ኣለዎ። ግዜ ተቐይሩ ኣሎ። እዚኣ ግን ዛጊት እያ። ዓብዱልዋሃብ ካብ ግዴኻ እንታይ ትብል? مستمعي الفضائية الإريترية، نتواجد معكم في بث حي ومباشر في نقل فعاليات بطولة إريتريا لألعاب الدراجات الهوائية لعام 2024، والتي تنقل مباشرة من هنا من ساحة الفاتح من سبتمبر وفي العديد من الشوارع الرئيسية بالعاصمة أسمرة، وهنالك العديد من الأحداث والتغييرات والمجموعات التي تكونت على مدار ال10 دورات السابقة من بطولة إريتريا للمضمار. وفي المجموعة الأولى عدد من النجوم وعدد من دراجي المنتخب الوطني الأول، وفي مقدمتهم ناتنائيل تسفاين، أخليلو الرفايني، موائل قرماي، ومتكل إيوب. هؤلاء يكونون المجموعة الأولى. وفي المجموعة الثانية هنالك هنوك ملو برهان الذي قام بمحاولة انفرادية عن المجموعة الثانية، فبالتالي هنالك أربع مجموعات أساسية في هذه المجموعات الرئيسية، والمجموعة الرابعة والأخيرة تكاد تكون قد خرجت من حساب منافسات بطولة إريتريا 2024، كون الفارق بينها وبين المجموعة الأولى قد وصل فوق ال3 دقائق تقريبا. ونشاهد الآن هنوك ملو برهان وهو يسير وحيدا في محاولة للاقتراب أكثر من الرباعي المنفرد بمقدمة السباق. وهنوك ملو برهان الذي سبق له أن رفع علم البلاد عاليا في بطولة أفريقيا لألعاب الدراجات الهوائية في عام 2022، 2023 في كل من مصر وغانا. ها هو يحاول الاقتراب أكثر من المجموعة الانفرادية في محاولة لرفع حظوظه في سباق السرعة القصوى النهائي. وأيضا هنالك المجموعة التي تتكون من أمانيل جبرزغابير، بنيام جرماي وغيرهم من الدراجين الذين يحاولون الاقتراب أكثر من المجموعتين الأولى والثانية. وعودة إليك ሙሴ። ኣነ ኣብ ቀዳመይቲ ጉጅለ ካብ ተዓዘብክዎ ማለት እዩ፣ ክሳብ 13፣ 14 ዝኾኑ ተቓደምቲ እዮም ነይሮም። መጀመርያ ዳንኤል ተኽለሃይማኖት ኦሎምፒካዊ ተቓዳማይ ማለት እዩ፣ ነይሮም። ናይ ዞባ ማእከል ናይ ውልቂ እውን ነይሮም እዮም። ቀስ ብቐስ ግን ናብዞም ኣብ ደገ ዝዋሉ ወይ ፕሮፌሽናል ተቓደምቲ ኣብ ኣርባዕቲኦም ወዲቓ ኣላ። ከም ተዓዘብክዎ እዚኦም ጽቡቕ ምብራይ ዘለዎም ኮይኑ ይስምዓኒ። ንስኻ ነዊሕ ተኸታቲልካ ኢኻ ናይ ዞባ ማእከል ውድድር፣ ስፔሻሊ እቲ ርሕቀት ግዳይ ዝገብሮም ኮይኑ ይስምዓኒ። ሕጂ ካብዚኦም ተቓደምቲ ዝተርፉ እቶም ናይ ዞባ ማእከል ማለት እዩ። ተጻዋርነት ዝሓተካ ንምንዋሕ ግዜ እዩ። ስለዚ እቶም ናይ ዞባ ማእከል ብኸመይ ተሪፎም እንተኢልካ ንዓይ ብውልቀይ፣ እቲ ግዜ ወይ እቲ ኪሎ ሜተር እናነውሐ ክኸይድ ከሎ እቲ ኢንዱራንስ ወይ ተጻዋርነት ግዳይ ዝገብሮም ኮይኑ ይስምዓኒ። ብውልቅኻ ኣብዚኣ እንታይ ኣላትካ ሓሳብ? ምናልባት ኣብቲ መጀመርታ ዘካየድዎ ጻዕሪታት ኮይኑ ይስምዓኒ። እዚ ኸኣ እንታይ እዩ? እተን ጉጅለታት ክፍጠራ ከለዋ ዝያዳ እቶም ጻዕሪ ኣበርቲዖም ዝያዳ ነተን ዝፍጠራ ጉጅለታት ቀልጢፎም ክሓብርዎም ክኽእሉ ነይርዎም። ክንድዚ ዓይነት ጋግ ክገብሩ ኣይግባእን እዩ ነይሩ። እዚ ማለት ከኣ እንታይ እዩ? ንፕሮፌሽናል ተቐዳደምቲ እሞ ኸኣ ልዕሊ 200 ኪሎ ሜትር ኣብ መዓልታዊ ውድድራት እንዳካየዱ ዝኸዱ ተወዳደርቲ፣ ተቐዳደምቲ ከምዚ ዓይነት ዕድል ክትህቦም ከለኻ ናትካ ዕድላት ኢኻ ትጻወት ዘለዋ። ስለዚ እቶም ናይ ውሽጢ ሃገር ተቐዳደምቲ ዝያዳ እንታይ እዩ ሃስይዎም? ኣቐዲምካ ቅድም ድልውነትካ ከተረጋግጽ ትኽእል ኣለኻ። መን እዩ ንቕድሚት ከይዱ ዘሎ? ስጋዕ ክንደይ ኢኻ ክትጻወር ትኽእል? ናቱ ስፒድ። ካልእ ካብ ዓብዪ ኢኻ እንታይ ዓይነት ካልኩሌሽን ወይ ከዓ እንታይ የርብሓኒ ብዝብል ሓሳባት ኣብኡ እውን ቁሩብ ግዜ ዝወሰዱ ኮይኑ ይስማዓኒ። ምናልባት ግን ኣብታ ናይ ዳዊት ዝበልካያ ናይ ኣጋጣሚ ኮይኑ እዩ። ኣብ ቅድሜና እታ ህሞት ኣጋጢማ ግን ናይ ኣጋጣሚ ጉዳይ ኮይኑ ኢልካ ምሕላፍ ይሓይሽ። ሕጂ እውን ጌና እዩ ዘሎ ውድድር። ምናልባት ከምዚ ዓይነት ኣጋጣሚታት ከየጋጥም ነቶም ተፃወቲ ዝፀሉ ሰብ መካይን ክጥንቀቑ ደልዩ። ኣብዚ ሕጂ 11 ዙርያ በፂሑ ኣሎ። ተቐዳደምቲ 11 ዙርያ ገይሮም ሽዱሽተ ተሪፎም ኣሎ። ቀዳመይቲ ጉጅለ እታ ክንገልፃ ዝፀናሕና ናትናኤል፣ መትከል፣ መዋእልን ኣኽሊሉን ዝሓዘት፣ ነታ ድሕሪኣ ካብኣ ተረፈት ጴጥሮስ መንግስ ዘለዋ ናይ ቤኩስ ተቐዳዳማይ ናይ 15 ሰከንድ ፍልይ ኣለዋ። እዚ ሓፂር ፍልይ እዩ። ሄኖክ ግን በይኑ ካብታ ፀንሐታ ጉጅለ ፈልዩ ዳርጋ ካብ ሓንቲ ደቂቕ ኣይኮን እዩ እቲ ፍልዩ ንዖም ኣብ ምርካብ ይፅዕር ዘሎ። ሄኖክ ኣብዚ ሎማዓንቲ ካብ ፈለሙ ነታ ዝሃደመት ጉጅለ ንምርካብ ዝተፃወቶ ተራ ወይ ብውልቁ ዝሰርሖ ኣነ ከመስግኖ የደሊ። ነዚኦም ሓጋዝ ተዝረክብ እውን ከርክቦም ምኽኣለ ኢሉ ዝብል ግምት ኣለኒ። ኣብዚ እንታይ እዩ ዝያዳ እቶም ኣብ ቅድሚት ዘለዉ ጴጥሮስ መንግስን ኑር ኣሕመድ ዓብዱልዋሃብን ፊልሞን መብራህቱን ዝያዳ ነቲ ዘካይድዎ ዘሎ ፃዕሪ ክውስኹሉ ክኽእሉ ኣለዎም። ምክንያቱ ከይደኸሙ ዝያዳ ፃዕሪ ከይገበሩ ኣብ ሓፂር እዋን ነቲ ኣብ መንጎኦምን ኣብ መንጎ ቀዳመይቲ ጉጅለን ዘሎ ጋግ ከፅብብዎ እንተደይክኢሎም ዝያዳ ዋጋ ክሓቶም ኮይኑ ይስማዓኒ። መርሃዊ፣ ቢንያም፣ ኣማኑኤል ኢልና ወይ እውን ሽሞም ተፀዊዕናዮም ካብቶም ክዕወቱ ዝኽእሉ ፋቮራይት ራይደርስ እዮም እዚኦም ንዓና። ከመይ ተዓዚብካዮም ኣለኻ? ሳልሰይቲ ጉጅለ ኮይኖም ራብዐይቲ ጉጅለ ኮይኖም ይመፁ ኣለዉ። እቲ ጋግ ቁሩብ ገፊሑ ኣሎ። ሕጂ ዝያዳ 15 ደቂቕን ኣሎ። እዋ፣ 1 ደቂቕን 10 ካልኢትን እዩ ዘሎ እቲ ፍልልይ ኣይኮነን፣ ግን ማዕረ ክንደይ መን እዩ ዝያዳ ክሰርሕ ዘለዎ፣ መን እዩ ከርብሖ ዘለዎ፣ መን እዩ ዝያዳ ተፃዋርነት ዘለዎ ኣብዚ ቁሩብ ነንሕድሕዶም ዝጠማመቱ ዘሎ ኮይኑ ይስምዓኒ። ስለዚ ከይተጠማመቱ ዝያዳ ንዳሕራይ ከይሓሰቡ ዝያዳ ዘለዎም ፃዕሪ ሕጂ ነቲ ዘሎ ፍልልይ ከፅብዎ ክኽእሉ ጥራሕ እዩ ዘለዎም። ምክንያቱ ካልእ ታሽሙ ምርጫታት የብሎምን። እቲ ጋግ ስጋዕ ከምዚ ኢሉ ስጋዕ መወዳእታ ተኸይዱ እቲ ዝያዳ ክረብሐሉ ዝኽእሉ እቶም ቅድሚት ኣርባዕተ ኮይኑ ይስምዓኒ። እሞ እታ ቀዳመይቲ ኣርባዕተ ተቐዳደምቲ ሒዛ ዘላ ጉጅለ ዕዉት ምምላቕ ገይራ ኣላ። ካብ ፈለማ ክንብላ ንኽእል ዶ? ናብ ከምኡ ክድምድሞ ቁሩብ ክኸብድ እዩ። ምክንያቱ ግዜ ምክንያቱ ሽዱሽተ ብሕጂ ዙርያታት ተሪፎም ኣሎ። ግን ዝያዳ ተርእዮታት ክህልዎ ምዃኑ ግን በዚ ሕጂ ንሪኦ ዘለና ዝያዳ ኣብነት ኮይኑ ይስምዓኒ። እቲ ውድድር ኣነ ከም ውልቀይ ናብቶም ፕሮፌሽናል ተፃወቲ ሙሉእ ሓላፍነት ናብኦም ዝወደቐ ኮይኑ ይስምዓኒ። ኣብ ቀዳመይቲ ጉጅለ ተሃሉ ሄኖክ ኣብ ዘለዋ፣ ጴጥሮስ ኣብ ዘለዋ ኣብታ ጉጅለ፣ ኣብታ መጨረሻ ዘላ ጉጅለ እውን ከምኡ ዓይነት ትምሳሌት ኣሎ። ቢንያም፣ ኣማኑኤል ከምኡውን መርሃዊ ስለ ዘለዉ እቲ ውድድር ናብኦም ፀረየ ዶ ኮይኑ ይስምዓካ? ሙሉእ ብሙሉእ ከምዚ ኢልካ ኣፍካ መሊእካ ክትዘባረበሉ ዘይትኽእል ናይ ብሽክለታ ነገር እንታይ እዩ? ኣብ ነፍሲ ወከፍ ሰከንድ፣ ኣብ ነፍሲ ወከፍ ካልኢት ናይ ሰከንድ እንታይ ዓይነት ለውጥታት ክመፅእ ይኽእል እዩ ንፈልጦ ነገር የለን። ምክንያቱ ብልሽት ናይ ብሽክለታ ኣሎ፣ ገለ ኣጋጣሚታት ናይ መውደቕቲ ክህሉ ይኽእል እዩ። ከምኡ እውን ናይ ማዕበስቲ ገለ ተቐዳደምቲ ማዕበስቲ ከጋጥሞም ስለ ዝኽእል ብዙሕ ስናርዮታት ይደልዮ። እዚ ብዙሕ ስናርዮታት ነቲ ተኽእሎታት ክቕይሮ ስለ ዝኽእል ምናልባት ከምቲ ናይ ዓሚ እውን ካብ ትፅቢትና ወፃኢ እውን ዘሎ ተቐዳዳማይ እውን ተኽእሎታት ኣሎ። ግን ብሓፈሻ ግን ሚእታዊት ተኸይድካ ግን ናብ 60 ሚእታዊት ግን ነቶም ኣብ ደገ ዘለዉ ተቐዳደምቲ ብፍላይ እቶም ኣርባዕተ 60 ሚእታዊት ክትቦም ትኽእል ኢኻ። ራብዐይቲ ጉጅለ ማዕረ ማዕሪኡ ሕጂ ሓሊፋትና ኣላ። ሓምሸይቲ ጉጅለ ክንብል ንኽእል ኢና፣ ዳዊት ዘለዋ ማለት እዩ። 3 ደቂቕን 33 ሰከንድን ፍልልይ ገይራ ኣላ። ዝወደአት ኮይኑ ዶ ስማዓካ ወላ ጌና ኣላ? ዳርጋ 3 ደቂቕ እዩ። 3 ደቂቕ ዳርጋ ኣይትዝወርን እያ ደላ። ስለ ደይ ትዝወር ደላ እቲ ጋግ ዳርጋ ክገፊሕ ኮይኑ ይስማዓኒ። ካብ ፀወታ ድወፅእ ኮይኑ ይስማዓኒ እዛ ራብዐይቲ ጉጅለ። ዝበዝሑ ከዓ ተቐዳደምቲ ናይ ዞባ ማእከል መንእሰያት ንብሎም ከዓ ኣብኡ እዮም ዘለዉ። እወ፣ እቲ ብዝሒ ኣሎ እንዲ፣ ግን ዝያዳ ምብዛሕ ዘይኮነ ዝያዳ መን ይፅዕር፣ ዝያዳ መን ይዝውር እዩ። ምክንያቱ ኣብ ከምዚ ዓይነት ውድድር ናይ ብዝሒ ኸ ናይ ገለመለ ኣይኮነን። ዝያዳ እንታይ እዩ? ዝያዳ ከመይ ጌርካ ትዝውር፣ ዝያዳ ፃዕርኻ ዝያዳ ከመይ ጌርካ ተውፅእ፣ እቲ ውፅኢት ከዓ በቲ ተካይዶ ፃዕሪ እዩ እቲ ውፅኢት ድምዘን። ሕጂ ብብዝሒ ክንሪኦም ከለና ብዙሓት እዮም፣ ግን ማዕረ ማዕሪኡ ኣበርክቶ ኣለዎም ድዩ ተልካኒ፣ በርክቶ ስለ ዘይብሎም እዩ ናብ 3 ደቂቕ እቲ ፍልልይ፣ ናብ 3 ደቂቕ ከይዱ ዘሎ ሕጂ ኣብዚ እዋን እዚ። እቲ ብዝሒ ዝፀዋዕኮ ኣነ ምናልባት እቲ ፍጥነት ናይቶም ፕሮፌሽናል ተቓደምቲ ኣየፃወርዎን ዶ ይኾን ንምባል እየ። ምክንያቱ ኣብዞም ኣካል ኣብ ዝግበር ውድድራት 120፣ 130 ዝነውሐ እሶም ተቓደምቲ ፕሮፌሽናላት ንብሎም ግን ክሳብ 200 ኣብ ደገ ዘዊሮም መፂኦም። ስለዚ ተፃዋርነት ከጥርዩ ግድነት እዩ። እዚ ዝከሓድ ሓቂ ኣይኮነን። ምናልባት ንዑ ዶ እሱ ዶ ግዳይ ገይሮም ይኾን ክብል ደለኹ እየ። ኣብዚ እንታይ እዩ ዝያዳ ኣብዚ እዋን እዚ ናይ ዞባ ማእከል ተቐዳደምቲ ተሪኢኻዮም ካብ ግዜ ናብ ግዜ ምስቶም ኣብ ደገ ዘለዉ ተቐዳደምቲ ማዕረ ማዕሪኡ ዝኸይድ ምድላዋት እዮም ዘካይዱ ዘለዉ። ወላ እኳ እቲ ውድድራት ለጠቕ ተበለ 130፣ 150፣ 160 እንተኸደ፣ ኣብቲ ቅድመ ምድላዋት ዝገብርዎ ግን ምስቶም ኣብ ደገ ዘለዉ ተቐዳደምቲ ምስኦም ብምርድዳእ፣ ምስኦም ብምዝርራብ ዳርጋ ማዕረ ማዕረ እዮም። ምድላዋት ይኹን ኣመጋግባ ይኹን ኩሉ ነገራት ዳርጋ ምስኦም እዮም ዝኸዱ እዮም ዘለዉ። ኣብዚ ግን እንታይ ኣብታ ተፃዋርነት ተመፂና ግን ቁሩብ ኣብቲ ኣቐዲምካ ተዳሊኻ ደይ ምፅናሕ ኮይኑ ይስምዓኒ እቲ ግዳይ ገይርዎም ዘሎ ኣብዚ እዋን እዚ። ስለዚ ውድድር ሽዱሽተ ዙርያ ተሪፎ ኣሎ። ጌና እዩ ክሳብ 50፣ 60 ኪሎ ሜትር ማለት እዩ። ከም ግምትካ እንታይ ከጋጥም እዩ ኣብዛ ተሪፈን ዘሎ ዙርያታት? እቲ ግምታት ብዙሕ ክኸውን ይኽእል እዩ። ዝያዳ ግን ከምዚ ክንጠቕሶ ዝጸናሕና 60 ሚእታዊት፣ 50 ሚእታዊት ነታ ኣርባዕተ ተቐዳደምቲ ዘለዋ ኣብ ቅድሚት ክንህቦም ንኽእል ኢና። ሄኖክ እውን እንተተጸንቢርዋ እውን ገለ ተኽእሎታት ስለ ዘለዎ ዝያዳ ነታ ኣብ ቅድሚት ዘላ ኮይኑ ይስማዓኒ ብዚ እዋን እዚ። ጽቡቕ ዓብደልዋሃብ፣ ዝኸበርኩም ተኸታተልትና፣ ሻምፒዮን ኤርትራ 11 ዙርያ ተላዒልዎ፣ ሽዱሽተ ዙርያ ተሪፍዎ ኣሎ ማለት እዩ። ጽኒሕ ኢልና እውን ገለ ምዕባለታት ከመይ ከም ዘሎ ሒዝና ክንምለስ ኢና። የቐንየልና። መትከል መዋእል ኣኽሊሉ ዘለዋ ጉጅለ ኣላ። ናይ 15 ሰከንድ ፍልልይ ገይራ ከኣ ናይ በዓል ጴጥሮስ ዘለዋ ሓንቲ ጉጅለ ኣላ። ብድሕሪኦም ሄኖክ እዩ ዘሎ። ሄኖክ ከባቢ 1 ደቂቕ ክበጽሕ ጋፕ ገይሩ ኣሎ። ንውልቁ እዩ ዘሎ። ንውልቁ ክሳብ ክንደይ ክኸብዶ እዩ ንሄኖክ? እሱ እዩ ዘሎ ናይ ጸወታ ዝመቐረት እሞ ማእከልነት ወይ ከኣ እሞ ከመይ ክኸብዶ እዩ? ኣነ ምናልባሽ እታ ዝገበራ መጥቃዕቲ ኣብዚ ኣይረኣናያን እምበር ከም ሙሴ ኣነ ምኽንይቲ ኣይብላን። ምኽንያቱ ሃስያቶ ዋጋ ተኽፍሎ ኣላ። ካብቶም ምስኡ ዝነበሩ በዓል ምስኦም ዝነበሩ ግን ዋላ የርብሕ ኣየርብሕ ቁሩብ መተንፈስዎ ነይሮም በሃላይ እየ። ሕጂ ግን ኩላ ነገር ኣብ ዝባኑ እያ ኮይና፣ ኣብ ኣደራዕ ኣብ ዝባኑ እያ ዘላ። በይንኻ ምኻድ በይንኻ ምኻድ ከኣ ምስቲ ዝወዓልካዮ ከኣ ምስቲ ዘሎ ንፋስ ከኣ ኣብ ቅድሚት ክንደይ ግሩፕ ኣለዉ፣ ኣብ ድሕሪት ክንደይ ግሩፕ ኣለዉ፣ እንተወሓደ እቶም ምስኡ ዝነበሩ ተቐዳደምቲ ቁሩብ ምሓገዝዎ ነይሮም። እዚኣ ቁሩብ በታ ዝገበራ መጥቃዕቲ በይኑ ግን ሃስያ ገይራትሉ። ክሳብ መጨረሻ እውን እንድሕር ዝኾነ ነገር ኣብ ሓዲኡ ወይ ብቐዳም ብዳሕረወይቲ ተደይ ተጎቢጡ ወይ ከኣ ንቐዳመይቲ ተደይ ኣርኪብዋ በይኑ ናብ ሓደጋ ትኣቱ ኣለኻ ማለት እዩ። ስለዚ ናብ ሓዲኡ ወገን ምጽጋዕ እዩ ዘገድሶ። ናብ ሓዲኡ ወገን ምጽጋዕ እቲ ቀንድን ወሳንን እዩ። ቁሩብ እውን ከተንፍሰካ ክእል እዩ ሰብ። ሕራይ ከምቲ ትደልዮ እስኻ ኣየርብሕኻ፣ ግን ኣተንፊሱ ንኻልኣይ ግዜ ክትበራበር ክገብረካ ክእል ስለ ዝነበረ እቶም ተጻወትቲ ምናልባሽ ካብኡ ምፍላዮም ንዕኡ ደኣ ሓደጋ እምበር ንዕኦም ረብሓ ኣይኮነን እየ ድብል ኣነ። ጽቡቕ። ቀዳመይቲ ጉጅለ ኸ ናትናኤል መትከል፣ መዋእል ኣኽሊሉ ዘሎ ኣብ መንጎኣ ዘሎ ንሓድሕዳ ምትሕግጋዝ ትፈጥሮ ዘላ ጋፕ ቀሊል ኣይኮነን። ምናልባት ምስ በዓል ጴጥሮስ 15 20 ካልኢት ደኣ ፍልልይ ዘለዋ እምበር ምስ ሄኖክን ምስ በዓል ቢንያምን ዘለዋ ጋፕ ናብ ልዕሊ 1 ደቂቕ እዩ ዘሎ። እቲ ዓንተወይ ዝበልናዮ እዩ ተስፋ ልደት። ዓንተወይ ዝኾነ ምንቅስቓስ ስለ ዘይነበረ ብድሕሪት ኣብቲ ቅድሚት እውን ዝኾነ ምንቅስቓስ ኣይነበረን። ተረዲእኻኒ? ኣብቲ ቅድሚት ዝሑል ነይሩ ንብሎ ዝነበርና ኣብቲ ድሕሪት ዝኾነ ምንቅስቓስ ስለ ዘይነበረ ኣብቲ ቅድሚት እውን ምንቅስቓስ ክግበር ኣይተኻእለን ነይሩ። ሕጂ ግን ኣብ ቅድሚትን ኣብ ድሕሪትን እዩ ዘሎ እቲ ምንቅስቓስ። ኣብ ሰለስተ ቦታ እዩ ዝግበር ዘሎ። ካልኣይቲ ግሩፖ ንቐዳመይቲ ግሩፖ ንኸይተርክባ ብውልቁ ዝኸይድ ዘሎ፣ ሳልሳይ ግሩፖ ዘሎ ኸኣ ልክዕ ከምኡ። እቲ ዝያዳ ግን ኣብ ራብዓይ ግሩፖ ዘለዉ ተቐዳደምቲ ልዕሊ ዝኾነ ተጻወትቲ ዓቕምን ብቕዓትን ሒዞም ስለ ዘለዉ ሄኖክ ሙሉብርሃን ኣብ ቅድሚት ነታ ቀዳመይቲ እንድሕር ደኣ ሓሊፍዋ፣ እንድሕር ኣርኪብዋ ነዛ ቀዳመይቲ ጉጅለ ንብላ ዘለና ማለት እዩ። ልክዕ። እታ ዳሕረወይቲ ቁሩብ ጸገማት ከጋጥም ይኽእል ትብሎ፣ ግን ምስቲ ዘለዎም ዓቕሚ 60 ኪሎ ሜተር ቀሊል ኣይኮነን ዘሎ። ፋሕ ኢላ ከም ዘላ ምስዚኣ ናይ ከባቢ 17 ሰከንድ ፍልልይ ገይሮም ኣለዉ እቶም ቀዳመይቲ ጉጅለ ማለት እዩ። እዚ ሓደ ዓይነት እዩ። እቲ ዓቕሚ ግን፣ እቲ ዓቕሚ ብፍላይ እዛ ካልኣይቲ ጉጅለ ኣብቲ ዓንተወይ ዝነበረትሉ እዋን ዝያዳ ዓቕሚ ኣውፂኣ ስለ ዝፀንሐት፣ ዝያዳ ሃሊኻ ስለ ዝፀንሐት ነዘን 17 ሰከንድ ዘለዋ ፍልልይ ከተፅብበን እውን ኣይከኣለትን። ሓፀርቲ ክንሰን። ሓፀርቲ ክነሰን፣ እዚ ኸኣ እንታይ ዝያዳ ሃልኪ እንድሕር ጌርካ ፀኒሕካ ኣብ ከምዚ ኢኻ ትኣቱ። ስለዚ ምናልባሽ ዝያዳ ልዕሊ ኩሎም ግን ዝህሰ ዘሎ ሄኖክ እዩ በይኑ ብምህላው። ንኹሉ ነዚ ጸወታ እዚ መቐረት ንክህልዎ ገይሩ ክነሱ ኣብታ ዝተገብረት ስጉምቲ ኣነ ብናተይ ከም ሙሴ መጠን ክገብራ ኣይነበሮን ንብል። ምኽንያቱ ንዕኦም ሒዝካ እንዳኸድካ ኣብ ገለ ገለ ቁሩብ ዋላ ኣብ ቁልቁል እውን ይኹን እንዳተንፈስኻ እንድሕር ከይድካ እስኻ ቁሩብ ስታይ ገይር፣ ከምዚ ንሪኦ ዘለና ጽቡቕ ሕጂ፣ መጺኡ ኣሎ ሕጂ መስለኒ። ብዙሕ ጽቡቕ ኣይመጸን። ናይ በይንኻ ናይ ከባቢ 15 ደቂቕን 15 ፍልልይ ኣለዎ። ኣብ በይንኻ ደቂቕን 15 ከኣ ከቢድ እዩ። ስለዚ ምናልባሽ ናይ ምርካብ ተኽእሎታት ዘይኮነ፣ በይንኻ ከቢድ እዩ። ከተርክብ እናኸኣልካ ግን ኣጥፊእካዮ ትኣትዎ ጸዓት እዩ ትሓተካ ዳሕራይ ዋጋ። ግን ኣብ በይንኻ ኸ ማዕሪኦም ማዕረ እዞም ቀዳመይት ዘለዉ ኸ ከተውፅእ ትኽእል ዲኻ? እሱ እዩ ዘሎ እቲ ዝዓበየ ነገራት። ምኽንያቱ እቲ ናይ ውድድር እንዳተጸንቀቐ ኣብ ዝኸደሉ እዋን እታ ሓምሸይቲ ደላ፣ ራብዐይቲ ደላ ናይ በዓል መርሃዊ ቅዱስ ኣማኑኤል ገብረእግዚኣብሔር ቢንያም ግርማይ ግሩፖ እሳ ዝያዳ ዓቕሚ ከተውፅእ እያ። ሽዑ ፍሉጥ እዩ። ዘሎ እዩ። ብከምዚ ዘሎ እዛ ጋብ ረአያ። ናብ ዳርጋ እዚኣቶም ናይ ብ2 ደቂቕ ጋብ ኣለዋ እዚኣ ማለት እዩ። 2 ደቂቕ ምስ ሄኖክ ናይ ደቂቕ ማለት እዩ። ናይ ደቂቕ። ስለዚ ኣብ መንጎ ሰን ሰለስተ ዘለዋ ጉጅለ ብገምጋምና ተመሳሳሊ ርሕቀት እዩ ዘሎ። ምናልባሽ በቃ ኣብ ነዚኦም ጥራይ ኣብ 2 ደቂቕ ጌራትሎም ዘላ ነቶም በዓል ናይ ኣማኑኤል ግሩፕ እምበር፣ ሕጂ ናይ በዓል ጴጥሮስ ደላ ከምዘየላ ሕሰባ፣ ምስ ክስቶ ሕሰባ፣ ምስ ቀዳመይቲ ግሩፕ ሕሰባ። እንድሕር ሓሚቓ ተባሂላ ኸኣ ናብ ናይ ሄኖክ ግሩፕ እያ ክትጽንበር ማለት እዩ። ብድሕሪኡ ክትመጻና ትኽእል ናይ በዓል ኣማኑኤል ግሩፕ እያ። እዛ ናይ በዓል ኣማኑኤል ግሩፕ ሒዛቶም ዘላ ዓቕሚ ተቐዳደምቲ ካብቶም ዳርጋ 70 ሚእታዊት ካብቶም ንጽበዮም ኣብዚ ውድድር ማለት እዩ። ብርእስን ብኹሉ ነገር ብሱላት ኣብ ዝሓለፈ ውድድራት ከም ዝረኣናዮም ኩሎም ኮታ ኣማኑኤል በል፣ ቢንያም በል፣ ሄኖክ መርሃዊ ቅዱስ በል፣ እዞም ሰባት እዚኣቶም ኩሉ ነቲ ውድድር ኣብ ዝቐነይዎ ዝረኣናዮም ማለት እዩ። ስለዚ ከምዚ ዘሎ ክሳዕ ክንደይ ክኽየድ በይንኻ? ብፍላይ ናይ ሄኖክ እዩ ደሰክፈካ ሕጂ። ሚልክያስ እዩ። ካብ ብሽክለታ ወርድ ኣሎ መስለኒ። ኣባላሺ ብሽክለታ፣ ኣባላሺ ሚልክያስ። ኒውትራል እያ ትህቦ ዘላ። ስለዚ ከምዚ ይመስል ረአየ። እቲ ዝተሓዝ ዘሎ ግዜ እውን ክንሪኦ ከለና ከምዚ ሕጂ ኣቐዲምና ዝሓዝናዮ ንኹለን ኢና ሒዝናዮ። ዋላ እቲ ኣዘዋውራ ረአዮ ሕጂ እዚ ምናልባሽ ዝያዳ ካብተን ዘለዋ ግሩፖታት እዚኣ ትሓይሽ ይበሃል ጉጅለ ናይ በዓል ቢንያም ማለት እዩ። ቢንያም ሕጂ ሄኖክ ረአዮ፣ ነቲ ጸወታታት ንኹሉ ቀሊስዎ ከብቅዕ በይኑ ብምዃኑ እዚኣ ቁሩብ ሓገዝ መድለየቶ ነይራ፣ ዝያዳ ከተኽፍሎ እያ። ምናልባት ግን እስከ ሙሴ እታ ቢንያም ኣማኑኤል መርሃዊ ቅዱስ ዘለዋ ጉጅለ ኸ ቀለልቲ ተቐዳደምቲ ይኮነትን ሒዛ ዘላ፣ ሓሙሽተ ሰባት እዮም። ተወሲኾሞም እዮም ካልኦት እዮም። እዛ ጉጅለ እዚኣ ምናልባት ነዊሕ እያ ከይዳ ዘላ እሞ ንሄኖክ ይኹን ነታ ቀዳመይቲ ጉጅለ ኣብ ምርካብ ናታ ስልቲ ክኸውን ይኽእል እዩ። ማለት ብ2 ደቂቕ ሒዞማ ከምታ ቅድሚ ሕጂ ዝነበረት ማለት እዩ። ብ2 ደቂቕ ሒዞም ክሳዕ ክንድዚ ምናልባሽ ከም ሙሴ ግፍሕ ኢሉ ክብሎ ክእል እየ፣ እቲ 2 ደቂቕ። እወ። ኣብ ደቂቕን ገለን ምናልባሽ ሄኖክ ግን ምስ ግሩፖ ነይሩ ተትኸውን 2 ደቂቕ፣ ደቂቕን ገለን ደሓን እዩ። ኣብዛ ትመጽእ ዘላ ኸኣ ክንሪኣ ንኽእል። እዛ ግሩፖ እዚኣ ምናልባሽ ትሰርሕ ኣላ ከም ምስራሕ። ንኹሎም ከኣ ብሓደ ተርብሖም ስራሕ እያ። ስለዚ ቀንዲ ኣገዳሲት ስለ ዝኾነት ንዓኣቶም እዛ ግሩፖ እዚኣ ካብ ዳርጋ ውድድር ወፅያ እንተበልናያ ዳዊት ዘለዋ ጉጅለ እያ እዚኣ። 3 ደቂቕን ገለን ቀሊል ፍልልይ ኣይኮነን። ስለዚ እቲ ፀወታ ኣብቶም ቅድሚት እዩ ዘለዉ። ኣብዛ ካልኣይቲ ላፕ ግዜ ሒዝናላ ዘለና ምስ በፃሕና ከዓ ዝያዳ ንተዓዘብትና ንፁር ሓበሬታ ክንህቦም ንኽእል ኢና። ኣብዚ ዝሓለፈ ከም ዝረኣናዮ እዛ ግሩፖ ትሪኣ ኣለኻ፣ ከምዛ ዝበልኩኻ እያ። ትኸዶ ዘላ ኣካይዳ ንርኣዮ። ምናልባሽ ምስ ናይ ሄኖክ ዘለዋ ጋብ ከማን እንዳፀበበ ክኸይድ ይኽእል ይኸውን እዩ ሕጂ። እንተዘይ ካልእ እንታይ ይብለካ ኣለኹ፣ ናይ ኢንተርማርሸ ክልተ ሰባት ኣለዉ ኣብዚ። እዞም ክልተ ኢንተርማርሸ ነዞም ምስኦም ዘለዉ ሰባት ኣብ ዓቐብ ዝግበር መጥቃዕቲ ክፃወርዎ ክእሉ ዶ? ሕራይ ተፃዊሮሞ ንዕኡ ኣብ መጨረሻ ዝግበር ቅፅበታዊ ውድድር ከ ክስዕርዎ ይኽእሉ ዶ? እዚ ክልሰ ሓሳብ እዚ ጸሚቖም ምስ ዳሕረዎት ዝረዳድኡ ኮይኖም ዝስምዓና ኣነ ምስ ቢንያም። ከምኡታት ተኽእሎታት የብልናን ዝብል መደምደምታ እንድሕር በጺሖም ካብዛ ግሩፖ እዚኣ ዘላ ናይ ምስሓብ ስርሖም ከቋርጹ እዮም ማለት እዩ። ምስ ቀዳመይቲ ጉጅለ ምውዳእ ኣየዋፀናን እዩ። ኣየዋፅኣናን፣ ክንስዕሮም ኣይንኽእልን ኢና። ኣብ ቅፅበታዊ ውድድር ወይ እውን መጥቃዕትታት ኣብ ዝተገብረሉ ኣብቲ ዓቐበታት ክህሉ እዩ። ኣብኡ እውን ክንሕዞም ኣይንኽእልን ኢና ዝብል መደምደምታ ኣብ ዝተበፅሓሉ እዋን ስለዚ ጉጅለ ናብ መትከልን ናብ ናትናኤልን ቢንያም ዝሕወሰላ ኣጋጣሚታት ክመርፁ እውን ይኽእሉ እዮም። እዚ ሲናሪዮ እዩ ማለት ጭቡጥ ነገር ኣይኮነን። እቲ ጋብ እንዳፀበበ እዩ ዝመፅእ ዘሎ ሕጂ ከምዚ ንሪኦ ዘለና ማለት እዩ። ከምዚ ዓይነት ካልኩሌሽን ክመፅእ እዩ ግድን እቲ ከዓ ክመፅእ። ምክንያቱ ሙሉእ መዓልቲ ውዒልካ ኣይን ነብስኻ ኣይን ወዲ ጋንታኻ እንድሕር ደኣ ትኸውን ኮንካ በሊሕ ተቐዳዳማይ እንድሕር ኮንካ ከምኡ ዓይነት ስጉምቲ ኖ ኣነስ ዘውዓለ ከውዕለኒ እዩ ትብል እንድሕር ኮንካ ግን ሓደ ካብቲ ናብ ዓወት ዘየምርሕ ተግባራት ስለ ዝኾነ እሱ ኬድካ ናይ ዝወዳእኻ ምስ ቅድሚት ትርጉም የብሉን። ምክንያቱ እዛ ፅርግያ ንሪኣ ዘለና 4 ሰዓት ጎይኻ ንሰለስተ ሰባት እያ። ምናልባት ክሳብ ሕጂ ግን ዋላ 60 ኪሎ ሜተር ንበል፣ ኣስታት 60 ኪሎ ሜተር ተሪፍዎም ንበል እሞ ብቲ ንሪኦ ዘለና ብንዕዘቦ ዘለና ግን ከምኡ ዓይነት ተርእዮታት ኣብ ተፃወቲ ኢንተርማርሽ ንዕዘብ የለና እንተዘይተጋግየ። ኣየድልን እዩ፣ ኣየድልን እዩ። ምክንያቱ ከምዛ ደላታ እንድሕር ተወዲኣ ቀዳማይን ካልኣይን እዮም ኣንደር 23። ክልቲኦም ክኾኑ። ስለዚ የገድሶም እዩ ንክልቲኦም። የገድሶም እዩ። ሕጂ ስለምንታይ እየ ከም ዓይነ ተዛሪበ ቁሩብ ስለ ዝረኣኹ እየ ኣብቲ ናይ ምስሓብ ማለት እዩ። ምስሓብ ኣብ መትከልን ናብ ጥራይ ዛዝያ ስለ ዘላ ከምኡታት ተኽእሎታት ክህሉ ይኽእል እዩ ክትብል ትኽእል ኢኻ። ምናልባት ዳሕራይ እውን እቲ ኪሎ ሜተራት እንዳተፀንቀቐ ክመፅእ ከሎ እወ፣ እቲ ዓቕሚ እውን እቲ ዓቕሚ እውን ብኡ መጠን እናተፀንቀቐ ክመፅእ ስለ ዝኽእል ከምኡ ዓይነት ውሳነታት ናይ ምውሳድ ተበግሶ እዚኦም ናይ ብሓቂ እዮም ፅቡቕ ዝኸዱ ዘለዉ እቶም ካልኣይቲ ግሩፖ ማለት እዩ። በዓል ጴጥሮስ መንግስ፣ በዓል ክስቶ እምበር፣ በዓል በዓል ቢንያም ዘለዎ። እወ፣ ረአዮም፣ ረአዮም ከይተቆልቆሉ ከለዉ ኣበይ ከይዶም ኣለዉ በዓል ቢንያም። ተረዲእኻ ኣለኻ? እወ። እዚኦም ተለይተጋግየ ቀዳመይቲ ግሩፕ እዮም ዝስሕብዎ ዘለዉ ኣገባባት ኣሰሓሕባ። ቀዳመይቲ ጉጅለ እያ እዚኣ። እወ። እቲ ዓቕሚ ረአዮ፣ ብፍላይ ኣብ ድሕሪት ዘሎ ተቐዳዳማይ ተዛንዩ እዩ ዝኸይድ ዘሎ። ብከምዚ ዓይነት ኣገባብ ከዓ ዘለካ ግዜ ኸ ከተግፍሕ ትኽእል ዲኻ? ሕጂ ብክልተ ነገር ዝመፅእ፣ ወይ ፀዓት ወዲእኻ ኣለኻ ወይ ብድሕሪት ዝመፀካ መጥቃዕቲ ሰጊእኻ ኣለኻ ማለት እዩ። ምስ ተሓወሰ ድመፅእ መጥቃዕቲ። ነዚ ኣብሊሑ፣ ነዚ ተኣሳሲሩ ኣብ ውድድር ዝኣቱ ተቐዳዳማይ እዩ ከዓ እቲ ብሉፅ ተቐዳዳማይ ትብሎ ትኽእል ማለት እዩ። ብከምዚ ዘለዎ እንተ ደኣ ይኸዱ ኣለዉ ኮይኖም ምናልባት ሙሴ፣ ኣየነይቲ ጉጅለ ዝያዳ ሃሊኽና ኢልና ክንዛረብ ክንድምድም ኣይንክእልን ኢና። ሓደ ዓይነት ሃልኪ እዩ ዘለዎም ኣብ መንጎ ቀዳመይቲ ጉጅለ ናይ በዓል ናትናኤል ዘላ ጉጅለ፣ ኣብ መንጎ ምናልባት በዓል ቢንያም ዝያዳ ንእሽተይ ትንፋስ ክረኽቡ ይኾኑ። ብልክዕ ይበራረዩ ክሳብ ዝሃለዉ ቢንያም፣ መርሃዊ፣ ኣማኑኤል ዘለዎ ጉጅለ ምስታ ቀዳመይቲ ዘላ ጉጅለ። ስለዚ ዘጥፍእዎ ዘለዉ ጸዓት ተመጣጣኒ ዶ ኮይኑ ይስምዓካ ዋላ ዝያዳ እቶም ቅድሚት ዘለዉ እዮም ክህሰዩ? ምኽንያቱ ጋፖም ንምግፋሕ ይኸዱ ስለ ዘለዉ ወይስ ነቲ ዘሎ ፍልልይ ንምጽባብ ከ ኣትዮም ዝያዳ ይሃልኩ ኣለዉ? ሃልኮም ከመይ እዩ ዘሎ መንጎ? ዝያዳ ዝሃለኹን ዝያዳ ንጸወታ ህይወት ዝሃቡን ሄኖክን ናይ በዓል ቢንያም ግሩፕ ጉጅለን እያ። እቲኣ ከምዚ ዝበልኩኻ እያ ዓንተወይ፣ ብናቶም ምዝናይ ዝተፈጥረ እዩ። ዝተፈጥረ እዩ። ንዕኡ ኣብ ምስሳይ እያ ትርከብ ዘላ። ሄኖክ ግን እቲ ክገብሮ ዝወዓለ ርኢናዮ ኣለና። ሓሙሽተ ላፕ ዙርያ እዩ ተሪፍዎ ዘሎ። ሓሙሽተ ላፕ ማለት ዳርጋ 30 ኪሎ ሜተር እዩ። ኖ፣ 50 ኪሎ ሜተር እዩ። 50 ኪሎ ሜተር። ገፊሕ እዩ። ስለዚ እዚ ናይዚ ጸወታ ሃልክን መቐረትን እንድሕር ርኢናዮ ኮይንና ኣብዞም ዝበልኩኻ ክልተ ሰባት፣ ክልተ ግሩፕ እዩ። ሄኖክ ዘለዋን ኣብኡ ኸኣ እዩ ተራእዩ እቲ መጥቃዕቲ። ኣብ ሄኖክ ዘለዋ ተገይሩ ተቖራሪጻ። ኣብ ቀዳመይቲ ዝተገብረ መጥቃዕቲ ኸኣ ቢንያም፣ ኣማኑኤል ገብረእግዚኣብሄር ዝገበሮ ኸኣ ንመርሃዊ ቅዱስን ከምኡ እውን ሽሙ ሃበኒ እታ ኣብ ድሕሪት ዘላ ግሩፖ ማለት እዩ። ሓደ ናይ ኤሪቴል ዘለዋ ኣስፔኮ፣ ሓደ ናይ እዚኣቶም እዮም። እዚ እቲ ዝተራእየ፣ ምናልባሽ ርኣያ፣ እዚኣ ርኣያ፣ ከምቲ ዝበልኩኻ ዝያዳ ሃልኪ ኣብ ዝጸንሓትሉ ን17 ሰከንድ ምጽባብ። ምልጋብ ስኢና ኣላ። 100 ካብ 100 ኣብዛ ሰዓት እዚኣ ሕጂ ደይባ ኣላ እዛ ጋብ እዚኣ። ካብ ነበረቶ 17 ከይዳ ኣላ። ግድን ክድይብ እያ፣ ግድን ክድይብ እያ። እስከ ነተን ጋብ ክሳብ ዝመጸና ምናልባት ኣብ ሽዳ ወይ ባሕቲ መስከረም ዘለዉ ብጾትና እውን ናቶም ትንታነታት ናቶም ጋብ እንተ ደኣ ኣለዎም ኮይኑ ንዖም እውን ዕድል ክንህብ ኢና። ስለዚ ሽዳ ወይ ባሕቲ መስከረም እንተ ደኣ ተዳልዮም ኣለዉ ኮይኖም ናብኦም ክንሰግር ኢና። ኩሉ ግዜ እንዳተጠራጠርካ ብሓፈሽኡ ፀወታ ግን ሙሴ ድሕሪ ምምላቕ ናይ ሄኖክ ሻዓ ተጀሚራ እታ ፍጥነት እውን ውድድር። ፅቡቅ እዩ ዘሎ ክሳብ ሕጂ። እታ ውድድር ሻዓ እያ ተጀሚራ። ሻዓ ከማን ኣብ ቅድሚ እቶም ቅድሚት ዘለዉ ኣይኮኑን። ምኽንያቱ እቶም ቅድሚት ዘለዉ፣ እታ ናይ ኣጋጣሚ ኣፈጣጥራ ስለ ዝነበረት ተፈጢራ፣ በቶም ናይ ድሕሪት ደይምኻድ እያ ከዓ ተፈጢራ ፀኒሓ። ሕጂ ንሰለስቲኤን፣ እቲ መቐረት ፀወታ ካብኣ እያ ጀሚራ። ሄኖክ ብዝገበሮ መጥቃዕቲ እቲ መጋረጅኡ ተኸፊቱ ክትብሎ ትኽእል ኢኻ። ግን ኣቐዲምና ብዝበልናዮ ከምዚ እናበልካ ኣይክየድን እዩ፣ መኣስ ዳ እዩ ኢልና ኣብ ተዘራረብናሉ፣ ዝኾነ ፕሮፌሽናል ተቐዳዳማይ ደሰክፍ ጉዳይ ምስ ተፈጥረ ኩላ ክትናወፅ እያ። ተናዊፃ ከዓ ሄኖክ ምስ ገበረ ኖን ድሕሪት ጥራሕ ደለዉ ደይኮኑ ቅድሚት ደለዉ እውን ወፂኦም ክስሕቡ ተራእዮም ማለት እዩ። ስሒቦም ጥራሕ ደይኮነ ናቶም መጥቃዕቲ እውን ፈፂሞም ጀሚሮም። ከምኡታት ሕጂ እቲ ፀወታ፣ ምናልባሽ ብደቂቕ፣ ንዝከታተሎ ወይ ከዓ ንዘንብቦ ኣዝዩ ብጣዕሚ ፅቡቕ ፀወታ እዩ ዘሎ ሕጂ። ፅቡቕ እዩ ዘሎ። እዋ። ሓደ ሰዓት፣ ልዕሊ ሓደ ሰዓት ኣለና ብሕጂ። እዋ፣ ከቢድ እዩ። ልዕሊ ሓደ ሰዓት ብኸም ዘለዎ ክቕፅል ድዩ? እንታይ ትንታነና? እንታይ ክድርኸና ይመስለካ? ናይ መንጎ ካልኣይትን ሳልሰይትን ጉጅለ። ሳልሰይትን ጉጅለ እሱ ክውስነና እዩ። እንተዘይተጋጌ እተን ጋብ ኣብ ነብሲ ወከፍ ጋብ ግዜ እንድሕር ሒዝና ሕጂ ተስፋ ልደት ነቲ ክመፅእ ዝኽእል ሲናርዮ ወይ ከዓ ነቲ ክመፅእ ዝኽእል ኣጋጣሚታት ብሩህ እዩ። ምኽንያቱ ልክዕ ከምቲ ደኺምካ ብዙሕ ክትዝውር ደይትኽእል፣ ንሕና ኸዓ ነቲ ዝመፅእ ዘሎ ከምዝን ከምዝን ክትብሎ ኣዝዩ ዝቐለለ እዩ ዝመፅእ። ምኽንያቱ፣ ከሸግረካ ዝኽእል ዓቕሚ የለን፣ እንዳተወደአ እዩ ዝመፅእ እቲ ዓቕሚ። ልክዕ። እወ፣ ነቲ ትዛረቦ ሲ ቁሩብ፣ ክሃድመልካ ክእል ይኸውን እንተዘይኮይኑ ዳርጋ ብትኽክል ክመፃልካ ክእል እዩ። እቲ ዓቕምታቶም ኣብ ክስታይ ስለ ዝኾነ ማለት እዩ። ስለዚ ብሰለስተ ጉጅለታት እስከ ክንሕዘን ሙሴ። ቀዳመይቲ ጉጅለ እዛ ንሪኣ ዘለና ጉጅለ፣ እዋ። መዋእል፣ ኣኪለ፣ ናትናኤል ተስፋጽዮን መዋእል ሒዛ፣ ኣርባዕተ እያ ደላ። መትከል ሒዛ ዘላ፣ ኣርባዕተ ተቓደምቲ ሒዛ። እዚኣ ቀዳመይቲ ጉጅለ ንሓዛ። እዋ። እሳ እያ ከዓ ቀዳመይቲ ጉጅለ ዘላ። ናይ በዓል ጴጥሮስ መንግስ ጉጅለ እሞ ንግደፋ፣ ናይ ሄኖክ ደላ ጉጅለ ከዓ ከም ካልኣይቲ ሓንቲ ማእከላይ ማእከል ደላ ሓንቲ ኢልና እዋ። ንሕሰባ። እዋ። ብድሕሪኡ ከዓ ቢንያም መርሃዊ ኣማኑኤል ዘለዋ ጉጅለ ከዓ ንሕሰብ። እዋ። ስለዚ ምናልባት ኣብ መንጎ እዚኦም ኢና ክንርኢ እቲ እሱ ቅልስ ኢኻ። ደሎ፣ እቲ እቶም ስሕበት ደሎ። ቀለስቲ እሶም እዮም። እዚአን ጉጅለታት እዚአን እየን እተን ቀለስቲ ደለዋ። መጀመርያ ሄኖክ ንቀዳመይቲ እንተ ደኣ ተጸንቢርዋ እንታይ ተኽእሎታት ኣሎ? ሄኖክ ናብ በዓል ናትናኤል ምጽንባር ማለት ክመጽእ ድኽእል ለውጢ ስክፍታ ንዳሕረዎት። እስከ፣ እዎ። ስክፍታ፣ እቲ ዝዓበየ ስክፍታ ንዳሕረዎት እዩ። ምኽንያቱ ሄኖክ ከተንፍስ ኣሎ ማለት እዩ። ኖና ተንፊሱ ከየተንፈሰ ኣግረሲቭ ራይደር እዩ ሄኖክ። ልክዕ። ተጓናጻ እዩ። ምኽንያቱ ደኺሙ ኣሎ እንዛበልካዮ ኣብ ስፕሪንት ኣትዩ፣ ኣብ ቅጽበታዊ ውድድር ኣትዩ ዝስዕረልካ ተቐዳዳማይ እዩ። እዎ። ስለዚ እሱ እንድሕር ደኣ ነታ ካልኣይቲ ግሩፖ ኣትይዋ፣ ሓንቲ ጥምርቲ ነዛ ቀዳመይቲ ግሩፖ እንድሕር ኣትይዋ፣ ምኽንያቱ ሓደ ብናተይ ኣጠማምታ ቁሩብ ደንጉዩ ኣሎ፣ ክኣትዋ ዝግብኣላ ሰዓታት ዓንተወይ ነይራ። እታ በይንኻ ዓንተወይ ምኻድ ትበዝሕ እታ ኣላ። በይንኻ ምኻድ ግን ዋጋ ክፊላቶ። ነቶም ቆልዑ ምስኡ ዝነበሩ ካብኡ ምፍላዩ ቁሩብ ዋላ ይውሓድ ይብዛሕ ኣብቲ ቁልቁለት ቁሩብ ከተንፍስዎ ምኽኣሉ። ነተን ዘለዋ ግዜ ካብ ዝቕነሳ ረአ በል ናይ ደቂቕን 30ን ገይሮማ። ፍልልይ። ፍልልይ። ስለዚ ተረዲእኻኒ? ሄኖክ እውን ኣብ መንጎኦም እዩ ዘሎ። ሄኖክ እውን ኣብ መንጎኦም። ሄኖክ ከምዚ ዝሪኦ ዘለኹ ኣነ ሕጂ ሄኖክ ንቀዳመይቲ ግሩፖ ከየርከባ ከለዉ እዚኣ ንሄኖክ ክትውሕጦ ተኽእሎታት ኣለዎ ማለት እዩ። ካብ ሄኖክ ንቀዳመይቲ ጉጅለ ከርክብ እዛ ዳሕረወይቲ ጉጅለ ንሄኖክ ንሄኖክ ከተርክቦ ማለት ዘሎ ይቐልል ተኽእሎታት። ክኸውን ምኽንያቱ ሓደ በይኑ እዩ ዘሎ እናለካ እሱ እውን እታ ስጉምቲ ኣነ ከምኣ እምበልኩ። ሄኖክ ጠጠው ኢሉ ነታ ቀስ ኢሉ ንዓ ሳልሰይቲ ምጽባይ። እቲ ዝበለጸ ኣማራጺ እዚ እዩ። ምኽንያቱ ሓደ ዓቕምኻ ትቑጥብ ኣለኻ፣ ካልኣይ ኣብ ትበጽሖ ከም ዘይብልካ ትፈልጥ ኢኻ። ኣንተወይ ነጊረካ እየ። ንዕኦም፣ ምቑራጹ ዋጋ ከተኽፍሎ እያ። በይንኻ ክሳዕ ክንደይ ክትከይድ ትኽእል? እሞ ኸኣ ካብቲ ቀላሲ ናይቲ ውድድር እዩ ነይሩ ሄኖክ። ስለዚ፣ 10 ኪሎ ሜተር ተጥፍኦ ሃልኪ እሞ ኸኣ ኣብ መጨረሻ፣ እሞ ኸኣ ካብ ሕጂ ንኔው እቶም ኣገደስቲ ዝበሃሉ ናይ መጥቃዕቲ ሰባት ካዮም ኣብኣ ደለዉ። ንርኣዮ። ቢንያም ሒዞም ንኸይከዱ፣ ዋላ እስኻ ክትግምቶ ትኽእል ኣርእስቲ እዩ። እንታይ ዓይነት መጥቃዕትታት ክህሉ እዩ? ምስዚ ከምዚ ዝጽበየካ፣ ሕራይ ባዕሉ ቀሊስዎ፣ ብናቱ ስጉምቲ ከም ዝመጽ እዩ። ግን መን ኣበግሳ እያ ነይራ? ናይ ኩሎም እጃም ግን እቲ ጸወታ ከም ዝህይወት ኣርእየና ኣሎ ማለት እዩ። ስለዚ እታ ቀንድን ወሳኒትን ኣገዳሲት ከም ሙሴ ኣስሄል ጠጠው ኢሉ እንተተጸበዮም ቀዳማይ ተመራጺ፣ እንተ ደይተጸቢዎም ግን ብርግጽ ቅድሚ እሱ ምርካቡ እሶም ንዕኡ ከርክብዎ እዮም። እዚኣ ፍሉጥ እዩ። ጎኒ ምኽንያቱ ጎኒ ምሳኻ በይኑ ዝሰማማዓሉ ክኸይድ ሓደ ኣይክእልን። ሓቂ እውን እሱ እዩ። እንታይ እዩ ሙሴ? በዓል ቢንያም ዘለዋ ጉጅለ ንበዓል ናትናኤል ደላ ቀዳመይቲ ጉጅለ ናይ ምርካብ ተኽእሎኣ ሚእታዊታ ክንደይ እንዳጸበበ መጽእ ኣሎ። ይመጽእ ኣሎ። ክንደይ ከተርክባ ትኽእል ሚእታዊት እንተ ደኣ ኢልና፣ 60 70 ሚእታዊት ከተርክባ ተኽእሎ ኣለዋ ኢልና ከምኡ እዩ ንገምት። ዘሎ፣ እዋ። ስለዚ ዕላምኡ ናይ ሄኖክ ከኣ ንቀዳመይቲ ጉጅለ ምጽንባር እዩ። ምናልባት በይኑ ኮይኑ ተጸንቢሩ እቲኦም ዘይብላ ጉጅለ ክኸይድ ከም ቀዳማይ ዕላማ ሒዝዎ ነይሩ ክኸውን ይኽእል እዩ። ዓንተወይ እዩ። ሓፈሻዊ ዕላማ ግን ምጽንባር ምስዛ ጉጅለ እዩ። ስለዚ ካብ በይኑ ዝጽንበራ ሃሊኹ ምስዛ ጉጅለ እዚኣ ኮይኑ ተጸንቢሩ ረጊኡ ዳሕራይ ከም ዝበልካዮ ክመጽእ ንዝኽእል መጥቃዕትታት ናይ ምጽዋር ዓቕሙ ኣዛይዱ ቁሩብ ክኸይድ ምጸንሐ። ይበልጾ ንዕኡ። ምናልባት ካልኣይቲ ጉጅለ ከልክዕ ከምዚ ክትገልጾ ዝጸናሕካ ንሄኖክ ምስ ወሓጠቶ፣ ንሄኖክ ምስ ሓዘቶ፣ ኣብ መንጎ ቀዳመይትን ካልኣይትን ክትከይድ ክህሉ እያ። ዝኽእል ቅልስ ክትከይድ ከመይ እያ። ክኸውን? ጸገም የብሉን። እቲ ዝለዓለ ኢድ ናይ ዳሕረወይቲ እዩ ሽዑ። ናይ ዳሕረወይቲ እዩ ናይ ክኸውን። ዳሕረወይቲ እዩ። ሄኖክ እውን ይቕሬታ የገድሶ እዩ። የገድሶ እዩ። ስለዚ ድርዒ ደኣ ተወሲኽዋ እምበር ኣይደክምን እታ ጋንታ። እወ፣ እታ መንጎኦም ተቐርቂሩ ተሃስያ ጥራይ እኮ ንዑ ቀቲላቶ ዘላ። ሕራይ ነቲ ጸወታ ነቲ መስርዕ ክሕዝ እቲ ውድድር ኣኽኢልዎ እንድዩ። ግን ናብ በዓል ጴጥሮስ ገጹ ግን ይጽንበር ኣሎ። እዚ እውን ንዑ ሓደ ረብሓ ክኸውን ይኽእል እዩ። እዚ ኣልሜኖ፣ ምናልባት። ኣልሜኖ ሓደ ኣድቫንቴጅ ክኸውን ይኽእል እዩ። ግን ካሜራ እዩ እዚ፣ ቀሊል ነገር ኣይኮነን። እዋ። ካሜራ እዩ። ተጠውዮም ኣለዉ እሳቶም። ነዊሕ እዩ። እዚኦም በዓል ኣኽሊሉ ዘለዋ ግሩፕ እዮም። ኣበይ ቦታ እዮም ዘለዉ? ኢንሹራንስ ላዕሊ ደይቦም ኣለዉ። ኢንሹራንስ እዩ ዘሎ። ጠጠው ኢላ ላዕሊ ዘላ። ኣብኣ እዛ ተጸኒሐ እዛ ካሜራ ጽቡቕ ነይሩ። እቲ ግዜ ክንሕዝ ምኸኣልና ነይርና። ኣብዛ ዘለዋ ኩሎም ተጠባባቂ መንገዲ ስለ ዘለዉ ክንሪኦም ንኽእል ኣለና። ሕጂ እውን እዚኣ ኣብ ካልእ ቦታ እያ ዘላ ማለት እዩ። እዚኣ በዓል ቢንያም ዘለውዋ። ስለዚ ዳርጋ ኩላ ተጣማሚታ ኣላ ሕጂ ተስፋልደት። ኣብ ናይ ክሮቸሮሳ ግድነት ንበዓል ጴጥሮስ ዘለውዋ ግሩፖ ተሓዊስዋ ኣሎ ጠሚታታ ሄኖክ ኣላ። ነዛ ጉጅለ እዚኣ። እዚኣ ሕወሳ ስለዚ ኣሎ። ናቱ ረብሓ እዩ እዚ። ኣብዚ ኣድቫንቴጅ ክገብር ይኽእል እዩ። ግን እዚ ከምዚ ዓይነት መጥቃዕቲ እዩ ሕጂ። ሕጂ እውን ወሲኹ ከይዱ ኣሎ ሄኖክ። እቲ ጋብ እንዲዮም ከርእዩና ዘለዎም። ኣነ ምናልባሽ እዚ ከምዚ ቁሩብ እንተተንፍስ ነይሩ ምሓሾ ነይሩ ንሄኖክ በሃላይ እየ። ምኽንያቱ ልዕሊ ዝኾነ ልዕሊ ማንም ሰብ እሱ እዩ ክሃልቕ ጸኒሑ። በቲ ኮይኑ በቲ ግን ኣብ መንጎ ቀዳመይትን ካልኣይትን ሳልሰይትን ጉጅለ ሕጂ ኣዝዩ ሓደ ጸቢብ ኮይኑ ጋብ እዩ ጸቢብ ዘሎ። ኣሎ ግን ምናልባት በቲ ብቪድዮ ንሪኦ ዘለና፣ ዳርጋ ኣብ ሓደ ጽርግያ ኣብ ሓደ በጺሖም። ጽርግያ በጺሖም ኣለዉ። ሽዳ ባርቶሪኖ ዝዓይነቱ እዋ። ፍልልይ ኮይኑ ይረኣየካ ብካሜራ ዓይኒ ክትሪኦ ከለኻ ትፍልልየን። ብፍላይ ኣብ ሄኖክ ሕጂ ኣውሪድዎ ክኽእል ይኽእል እዩ። ናብ 50 ገለ መለ ገጹ ክወርድ እዩ። ምናልባሽ ኣብዚኣ እንድሕር ደኣ ካሜራማን ሒዝናያ ኣለና ኮይንና ክንሪኦ ንኽእል ኢና። እስከ ምናልባት ኣብዛ ስእሊ እዚኣ ጠጠው ኢልና እንተትሪኣ ጽቡቕ ነይሩ፣ ንኹለን። ጻዕዴ። ካብዚኣ ግዜና ክንሕዝ ምእንታን ቀዳመይቲ ጉጅለ ትሕለፍ፣ ካልኣይቲ ጉጅለ ክትመጽእ ከላ ብልክዕ ንዓ እንተንሪኣ ደስ ምበለና። ዳንኤል ፋስት ፉድ ተተርእየና፣ ብኣኣ ሒዝናያ ስለ ዘለና ዳንኤል ፋስት ፉድ እዋ፣ ተርእዩና ናይ ዳንኤል ምኣኸለ። ፋስት ፉድ ስእሊ እንተዝመጸና ጽቡቕ ነይሩ። እሞ ናብ ባሕቲ መስከረም ክንከይድ ልክዕ ጋብ ክትነግሩና ጽቡቕ ነይሩ። ናይ ከባቢ 40 ከምቲ ዝበልኩ 40 ሰከንድ ቢሉ ክኾን ኣሎ። ሄኖክ ነዞም ተቐዳደምቲ ሒዞም ነዛ ጉጅለ እዚኣ ቅድሚ እቲኣ ምሕዋሳ እንተ ደኣ ኣርኪብዋ ሓደገኛ ክኾኑ እዮም ንሳቶም እውን ብብዝሕን ብዓቕምን። ንቐዳመይቲ ጉጅለ ነዚኦም ሒዙ ምስ ዝጽንበር ናብ በዓል ናትናኤል። እወ፣ ግን መን እዮም እዞም ምስኡ ዘለዉ? በዓል ጴጥሮስ እዮም። ካብ በዓል ዓንተወይ 17 ሰከንድ ምስ ዝተረፉ፣ ተጸጊሞም እወ፣ ሕጂ እቲ ዓቕሚ እኮ እዩ፣ እንዳወዳእኻ፣ እንዳደኸምካ፣ እንዳደኸምካ ስለ ትኸይድ፣ ምናልባሽ ኣብዚኣ ተትሒዙና ኸኣ ጽቡቕ ነይራ እዛ ግዜ። እዚኣ ክሳብ ክስታይ ተኣቱ ተተርእየና ጽቡቕ ነይሩ፣ ክሳብ ባሕቲ መስከረም ደኣትዉ። ተዘይተጋግየ ናብ 1 ደቂቕ ገጻ ክትወርድ እያ እዚኣ። ምናልባሽ ከም ዝበልካዮ፣ ሄኖክ እንድሕር ደኣ ናብዛ ግሩፖ እዚኣ ኣትዩ፣ ምናልባሽ ከተስግያ እታ ቀዳመይቲ ግሩፖ። እዚኣ ሄኖክ እንድሕር ኣትይዋ፣ ምናልባሽ ከስግኣካ ክእል እዩ። 36። 36 ካልኢት እያ። ሓሙሽተን ኣቢሉ ካልኢት ማለት እዩ። ኣትይዎም ኣሎ ምናልባት ማለት ናይ እዩ። በዓል ቢንያም እውን ተንዕዘባ ጽቡቕ ነይሩ ሕጂ። ኣብኣ እንተትሕዙልና ጽቡቕ ነይሩ፣ ካብ ባሕቲ መስከረም ናይ በዓል ተደይወፂና። ቢንያም እውን ኣብ ባሕቲ መስከረም እንተንሪኣ ኣዝዩ ጽቡቕ ነይሩ። እዚኦም ናይ ደቂቕን ሓደን ገይሮም ኣለዉ። 30 ሰከንድ ንሄኖክ ኣለዎም፣ ነቲኦም ከዓ 30 ሰከንድ። 30 ሰከንድ ኣለዎ። ስለዚ ከመይ እቲ ተኽእሎታት? ነዊሕ ድዩ እቲ ጋፕ? ክተሓዋወሱ እዮም። እዚ ምናልባሽ ግን እቲ ስክፍታ ካብ ቀዳመይቲ ዘይኮነ ቅድሚ ንቀዳመይትን ካልኣይትን ምርካቦም እዚኦም ካብዛ ሳልሰይቲ ጉጅለ መጥቃዕትታት ከይግበር። ቅድሚ ምሕዋስ። እወ፣ ካብዚኣ እንድሕር ተገይሩ ቁሩብ ስክፍታታት ክመጽእ ይኽእል እዩ። ምናልባት ግን ካብዛ ጉጅለ እዚኣ እስካቶ ምግባር የዋጽእ ትብሎ፣ ሙሴ? ረብሓኻ እዩ ደገድሰካ። ክሳብ ናበይ ክትበጽሕ? ምናልባሽ ንቢንያም ሒዝዎ ከይኣቱ ዝደሊ ሰብ ክህሉ ይኽእል እዩ። ምስ ኣብ ተሓወሱ ዳሕራይ ማለት፣ ምስ ተሓወሱ እሞ ነቲ መጥቃዕትኻ ካብ ብዙሕ ሰባት ኢኻ ምክልኻል ክመጻካ። ኣብዚ ግን፣ ኣብ ውሱን ግን እንተታት እዩ እዚ። እንተታት። እወ፣ ግን እቲ ጸወታ ማዕረ ክንደይ መቂሩ ኣሎ፣ ረኣዮ። ልክዕ። ስለዚ ኣብ መንጎ ሄኖክን ኣብ መንጎ በዓል ቢንያም ኣማኑኤል መርሃውን ዘለዋ ጉጅለ ናይ 30 ሰከንድ ናይ ኩሎም ፍልልይ። ዳርጋ 30 በሉ። 30፣ 30 ሰከንድ። ኣብኡታት እየን። ስለዚ 30 ሰከንድ ከዓ ኣብ 40 ነጥቢ ገለ ኪሎ ሜትር ተወዲኡ ኣሎ። ቀሊል፣ ነዊሕ ኣይኮነን። ምናልባሽ ስክፍታ ግን ሄኖክ ናብዛ ቀዳመይቲ እዚኣ ግሩፖ ምስ ኣተወ ባዕሉ ይቕልሳ፣ እዚ ፍሉጥ እዩ። ሕጂ የተንፍስዎ እዮም፣ ከተንፍሶም እዩ ከዓ እሱ። ስለዚ ጋፕ ክገብሩ እውን ይኽእሉ እዮም። እወ፣ እሶም ከግፍሕዋ ክእሉ፣ ግን እቶም ሳልሰይቲ ጉጅለ ከዓ ነዚ ዘየንብቡ ይመስለንን፣ ተዘይተጋገ። እሶም ዘገድሶም ማዕረ ክንደይ እቶም ቅድሚት ዘለዉ ይበራረዩ ኣለዉ ደይኮነ፣ ማዕረ ክንደይ እቲ ግዜ ምስ ቀዳመይቲ ዘላቶም ፍልልይ ተቋጻጺሮሞ ኣለዉ ጥራይ ዘገድሶም። እንተ ዘይተጋግየ ሕጂ ምናልባሽ ንግዜ ንኽንሕዝ እውን ክጥዕመና እዩ። ዳርጋ ኩለን ግሩፖታት ኣብ ሓደ ስለ ዘለዋ ብጀካ እዛ ዳሕረወይቲ ጉጅለ ማለት እዩ። እስከ ምናልባት ንሽዳ ምልስ ክንብል ኢና። ጽቡቕ። ንእሽተይ ሽዳው ናቶም ትንታነታት ክቡና ድሕሪ ናብ ስቱድዮ ክንምለስ ኢና። ናብ ሽዳ ክንከይድ ክቡራት ተኸታተልቲ። ህዝባ እንዳ ዘለኻ ገብርላ ላይቭ ኣትላ ኣለኻ እሱ። ኣውቀልና። ንዓመ ዳውል። ሕራይ ከመይ ትጸንሑ ክቡራት ተዓዘብትና? ኣብዚ እዋን ኣርባዕተ ዙርያ ተሪፍዎ ንዘሎ ቻምፒዮን ኤርትራ ድሮ ሰለስተ ኣገደስቲ ጉጅለታት ተፈጢረንአን ነናይ 30 ሰከንድ ፍልልይ ኣብ መንጎን ኣንጺፈን ኣብ ሰዓት ትርከብ ኣለዋ ድማ ውድድር ድማ ካብ ደቂቕ ናብ ደቂቕ ኣዝዩ እንዳኸበደን እንዳጸንከረን እዩ ዝመጽእ ዘሎ ድማ ነዚ ዘሎ ትዕዝብቲ ድማ ክትንትነልና ሕጂ እውን መድሃኔ ምሳይ ሒዘዮ መጺአ ኣለኹ። መድሃኔ እስከ ከም ንዕዘቦ ዘለና ውድድር ዳርጋ ሞይቱ ዝነበረ ውድድር ብሰንኪ ጻዕሪ ናይ ሄኖክ ክንብሎ ደፍር ኣነ ናብዚ ኣንጠልጣሊ መድረኹ በጺሑ ኣሎ እሞ እስከ ከመይ ይቕጽል ኣሎ? እወ ናይ ብሓቂ ማለት ሄኖክ ሙሉ ብርሃን ደረኣዮ ጸዓት ነቲ ውድድር ህይወት ዘርእየሉ ማለት ካብ መይቱ ዝነበረ ቀዳመይቲ ግሩፖ ኣረጋጊጻቶ ዝነበረት ህይወት ዘርእየሉስ ናብታ ቀዳመይቲ ግሩፖ ተሓዊሱ ናብ በዓል ጴጥሮስ መንግስ ካብ በዓል ጴጥሮስ እውን ናብታ ቀዳመይቲ ኣጽቢብዎ ኣሎ ትጋግ ነታ ውድድር ብምልኣ ሄኖክ ሙሉ ብርሃን እዩ ናብዚ ደረጃ እዚ ሕጂ መሊስዋ ደሎ ናብ ሓድሽ ውድድር እዩ ሕጂ ኮይኑ ደሎ ከም ብሓድሽ ዋላ እቲ ስልትታት ናይተን ጋንታታት ኣቐዲሙ ተወዲኡ ነበረ ሕጂ ናብ ሓድሽ ስልቲ እዩ ኮይኑ ሕጂ እታ ቀዳመይቲ ግሩፖ ብምኩራት ተቓደምቲ ናይ ኢንተርማች ኣኽሊሉ ኣረፋይነን መዋእል ግርማይን ናትናኤል ተስፋጽዮን ምስ ምኩር ተቓዳማይ መርሃ ቅዱስ እዮም ዝቕልስዋ ኣለዉ። ኣብታ ካልኣይቲ ግሩፖ ቀልጢፋ ዘይተሓወሰት ሀሳብ ብጴጥሮስ መንግስትን ብውልዶ ተቓዳማይ ሮቤል ሃብተማርያም ናይ ዞባ ደቡብ እዮ ጥራይ እያ ክትቅለስ ጸኒሓ። እቶም ክልተ ሓሓሊፎም እዮም ቆቁርብ እዮም ከብርይዎም ጸኒሖም። ከም በዓል ህያብ ሃብቶምን ኖድ ዓንደማርያምን። እዚ ኸኣ እቲ ናይ ዞባ ማእከል ማዕረ ክንደይ ዓቕሚ ኣለዎም እዩ ደርእየካ። ሮቤል ሃብተማርያም ከርእዮ ደዋዕለ ሎሚ ኣዛውራ ኣብታ ቀዳመይቲ፣ ኣብታ ካልኣይቲ ግሩፖ ናይ ብሓቂ እዩ ይበል ድብል፣ ዓብዪ ደለዉ፣ ብታሕቲ ዓብዪ ደለዉ ናይ ዞባ ማእከልሲ ኣዝዮም ብሉጻት ዝኾኑ ተቐዳደምቲ ኢና ንርኢ ዘለና። ኣብታ ዓባይ፣ ኣብታ ሄኖክ ሙሉብርሃን ናብኣ ምምጽኡ ኸኣ ኣድቫንቴጅ ገይሮም ሕጂ እዞም ቆልዑ ኣብታ ቀዳመይቲ ንምሕዋስ ናብታ በዓል ናትናኤል ተስፋጽዮን ዘለዋ። ኣብ መወዳእቱ ጊና እታ ዳሕረዊት ግሩፕ እውን ብበዓል ኣማኑኤል ገብረእግዚኣብሄር ትቕለስ ዘላ፣ እሳ እውን ክትሕወስ ምዃና ናብታ ቀዳመይቲ እዩ። 40 ኪሎ ሜተር ቀሊል ኣይኮነን ኣብ ቅድድም ሽገታ። ሕጂ እቲ ኢንዱራንስ ናይ ነብስኻ እዩ፣ ካብ ሕጂ እኒኦ ናይ ኢንዱራንስ ፍልልይ እዩ። ኣብ ውሽጢ ናይ ሓንቲ ዙርያ ከማን ፍልልይ ክመጽእ ይኽእል እዩ። ኣብቲ መወዳእታ ከምቲ ናይ ዓሚ ዝረኣናዮ ኣብ ውሽጢ 4 ኪሎ ሜተር እዩ ዓሚ እቲ ፍልልይ መጺኡ። ሕጂ እውን ልክዕ ከምኡ ዓይነት ፍልልይ ኢና ክንርኢ። እታ ናይ በዓል ቢንያም ግርማይ ደላ እውን ገና ናብታ ቀዳመይትስ ትሕወስ ኮይና ይስማዓኒ እምበርከስ ብኣማኑኤል ገብረእግዚኣብሄር ትቕለስ ስለ ደላ፣ ስጋዕ ደላ ክትሕወስ ተስፋ እገብር። ሄኖክ ሙሉብርሃን ኣብታ ቀዳመይቲ ምምጻእኻ ቁሩብ ኣብቲ ስፒዳ ምዝሓል ከጓንፋ ይኽእል እዩ ምስ በዓል ናትናኤል ተስፋጽዮን። እምበርከስ እሶም ክልተ ኢንተርማች ጸኒሖም፣ ተሰማሚዖም እዮም ጸኒሖም። ሄኖክ ሙሉብርሃን ናብኣ ምምጻእ ቁሩብ ምዝሓል ኣብቲ ከብሪ ይክእል ንዕጃ ኣትዩ። እምበርከስ ምስ ደኺሙ ኣትዩ፣ ሃሊኹ ኣትይዎ ደሎ። ሕጂ ኣብ ከምኡ ምጥማት ነታ ናይ በዓል ኣማኑኤል ገብረእግዚኣብሄር ክተርብሓ ኮይኑ ይስምዓኒ። ብዝበሃል ዘሎ ፍጻመ እንተኣጋጢሙስ ከ በዓል ኣማኑኤል ገብረእግዚኣብሄር ናብ በዓል ሄኖክ እንድሕር ጸጊዖም፣ ሄኖክ ሎማዓንቲ ዘውጽኦ ጸዓት ኣዝዩ ብዙሕ እዩ። ደሓር ንዝፍጠር ሓድሽ ዓይነት ስካውቶ ክጻወር ይኽእል ዶ ኮይኑ ይስምዓካ? ኖ፣ ኖ፣ ሕጂ ሄኖክ ደውጽኦ ጸዓት ብጋንታ ምልእቲ ኳን ክትጽብቦ ዶ ትኽእል ዓይነት ጋግ እዩ ኣጽቢብዎ። እዚ ኸኣ መወዳእታ ግድን እዩ ዋጋ ደኽፍለካ። እምበርከስ እቲ ኩሉ ዝገበሮ ኣብ መወዳእታ ዋጋ ከኽፍሎ ይኽእል እዩ ኢለ ኣነ ድግምት። እዚ ኩሉ እዚ ኣድቫንቴጅ እታ ዳሕረዊት ግሩፖ ተተሓዊሳ ንቢንያም ግርማይ እቲ ኣድቫንቴጅ ማለት እዩ። ቢንያም ግርማይ ካብ ዝኾነ ይኹን ስራሕ ኣብታ ዳሕረዊት ግሩፖ ዳርጋ ደሓሸ እዩ ደሎ እሱ። ደሓሸ ስለ ደሎ ምስ ደለዎ ዓቕሚ ከኣኒ ንቢንያም ግርማይ እያ ክተርብሕ ኮይና ዝስምዓኒ። ኣብ መወዳእታ ግና ከምቲ ልሙድ ስካቶታት ካብ ናይ ዞባ ማእከል ተጻወትቲ ዋላ እውን ካብ ባዕሉ ካብ ኣማኑኤል ገብረእግዚኣብሄር እውን ክንርኢ ኢና ስካቶታት፣ ካብቶም ካልኦት እውን ኣብ በዓል መትከል ካልኦትን ስካቶታት ክንርኢ ምዃንና ፍሉጥ እዩ። ነዚ ስካቶ እዚ ኸ ሄኖክ ሙሉብርሃን ክንድዚ ዘዊሩ ድሓረ ይጻወሮ ዶ? ሕጂ ዋጋ ግድን እዩ ከኽፍለካ። ናይ ብሽገታ ነገር ጊና ዝፍለጥ ነገር የለን ኣብ መወዳእታ እምበር ዋጋ ግድን እዩ ከኽፍሎ። ሕራይ እሞ የቐንየልና መድሃኔ። ተሪፈን ዘለዋ ሰለስተ ዙርያ ኣዝየን ወጠርትን ወሰንትን እየን ክኾና። እታተን ድማ ብሓባር ክንከታተለን ደጊምና ብኽብሪ ንዕድም። ስለ ግዜኹም የቐንየለይ። ይደለይ፣ በቃ። መድሃዊ፣ ኣባይ ንራኸብ። በቃ፣ ሕጂ ዳ። ፋይናል ንራኸብ። ሓራይ። ጉጅለ ንኣኽሊሉ ሒዝዎ ከይዱ ኣሎ። ሓደ ስጉምቲ ተፈጢሩ ኣሎ። እወ፣ እቲ መጥቃዕቲ ምናልባሽ እቲ ጋብ ምስ ዳሕረወይቲ ግሩፖ፣ እዚ ኣካል ናይቲ ሄኖክ ንቐዳመይቲ ግሩፖ ክኣትዋ ደይ ምድላይ እዩ። እዚ ሓንተወይ ተዛረብናሉ እዩ። ምኽንያቱ ኣኽሊሉ ብሄኖክ ምስ ዓቕሙ ኣቲካን ደኺሙ ኣቲካን ኩሉ ሓደ እዩ ኣብ ናይ መጨረሻ። ምኽንያቱ ሓደ ተጓናጻይ፣ ሓደ ኣግረሲቭ ራይደር እዩ ሄኖክ። ደኺሙ ኣሎ እንዳበልካዮ ኣብ ዓወታት ትረኽቦ። ከምዚ ዓይነት ተጻዋታይ ስለ ዝኾነ ማለት እዩ። ሕጂ ምናልባሽ ኣኽሊሉ እዚ ናትናኤል ተስፋጽዮን ዝገበራ መጥቃዕቲ ምናልባሽ ንክስቶ ግዳይ ጌራቶ ኣላ ከም ዝርኢናዮ ዘለና። ንመዋእል ግዳይ ኮይኑ ንመዋእል ግዳይ ጌራቶ ኣላ። መትከል እውን ብተመሳሳሊ። ኣኽሊሉ ግን፣ ኣኽሊሉ ኸ ክሳብ መጨረሻ ምናልባሽ የብርዮ ኣሎ ሕጂ፣ ከብርዮ ግድነት እዩ። ክሳብ መጨረሻ ኸ ካልኣይ መጥቃዕቲ፣ ሳልሳይ መጥቃዕቲ ከም ዘሎ ካብ ናትናኤል ኣብ ግምት እቲ ደኸውን ክትብል ከ ኣለካ። ከም ናይ መርሃዊ ዝሰማምዖ፣ ተተሰማምዑ ትሕቲ 23፣ ኣነ ልዕሊ 23 ክበሃሉ ከምኡ እንድሕር ገይሮም ኣብዚ ሰዓት እዚ፣ እወ፣ ብናይ ትሕቲ ዕድመን ትሕቲ ዕድመ ኣነ ወርቂ ክወስድ እየ፣ ንስኻ ከኣ ልዕሊ ዕድመ ወርቂ ውሰድ። ምናልባሽ እምበር፣ ኩሉ ግዜ ዓቕሚ ከተውፅእ ከለኻ፣ ሃልኪ ከተውፅእ ከለኻ፣ ንመን ተውፅኣሉ ኣለካ ኣብ ግምት ክትእቱ ክትክእል ኣለካ። ምኽንያቱ ኣነ እንድሕር ደኣ ዓቕመይ ፈሊጠ ኮይነ፣ ንሄኖክ ሕጂ ጴጥሮስ፣ ዝያዳ ሄኖክ እንድሕር ደኣ ኣብርይዎ፣ እታ ክረኽባ ዝኽእል፣ እስከ ግዜ ክንሕዝ ኢና ኣብዚ፣ ምናልባሽ ተስፋልደት ሕብር ኣብሎ እሞ፣ ኣብዚኣ ግዜ እንድሕር ሒዝና፣ ዝያዳ እቲ ጸወታ እንዳበርሃልና ክመጽእ እዩ። የስ፣ ረአ ዳርጋ ናብ 11 ሰከንድ ንሄኖክ ቀሪቦም ኣለዉ፣ ተጸጊዖም ኣለዉ። ኣጽቢቦሞ፣ ጸቢቖም ኣጽቢቦሞ እዮም። ኣጽቢቦሞ እዮም። ሕጂ እታ ዝበልኩኻ እሳ እያ። ኣንተ ወይ እንታይ ኢለካ ነይረ? ቅድሚ ሄኖክ ንቀዳመይቲ ግሩፖ ምእታው፣ ሳልሰይቲ ግሩፖ ንኻልኣይቲ ግሩፖ ናይ ምውሓጥ ተኽእሎታት ኣለዋ። እሱ እዩ። ምኽንያቱ እቲ ዓቕምታት ኢኻ ትርኢ። እቲ ዓቕምታት፣ በይንኻ ክትከይድን ምስ ዝተፈላለዩ ተቐዳደምቲ ክትከይድን ሓባራዊ ሃልኪ እዚኣ እያ እዛ ዝበልኩኻ። ቅድሚ ንቀዳመይቲ ግሩፖ ምርካቡ ሄኖክ፣ እቲ ተኽእሎታት እታ ሳልሰይቲ ግሩፖ ንሄኖክ ከም ተርክባ ኢና ተዘራሪብና ነርና። ምናልባት ስለዚ ከም ድሌት፣ እወ። እታ ሓንቲ ጉጅለ ነታ ሓንቲ ጉጅለ ናይ ምርካብ ድሌት ሃልይዋ እያ ትጎይ ዘላ ኩላ ነብሲ ወከፍ ጉጅለ። ሳልሰይቲ ንኻልኣይቲ ንምርካብ፣ ካልኣይቲ ንቐዳመይቲ ከተርክብ፣ ኣብ መወዳእታ ከዓ ከምኡ እንዳበላ እታ ሳልሰይቲ ዝጸንሐት ንቐዳመይቲ ከተርክብ ዓይነት ስልቲ፣ ድሌት ኣሎ። ምናልባት በዓል ቢንያም ዘለዋ ጉጅለ ንበዓል ሄኖክ ምስ ኣርከበቶ ጉጅለ፣ ንምንታይ እዚኣ ዘምጻ ዘለኹም? ናትናኤል ዝወሰዶ ስጉምቲ ከርክብዋ። ናትናኤል ዝወሰዶ ስጉምቲ ቅኑዕ ክኸውን ዶ ይኽእል ብገለ ሸነኻቱ እዩ ንምባል ኢለ እየ ኣምጺኤያ። ምናልባሽ እታ ተኣክብ ምስ በሉ ተሰክፈካ ሓንቲ ሱቕ ዓንተወይ ተበሉ ኢለ። ዘምጻኻያ፣ ኣማኒኤል ናይ ምስሓብ ተኽእሎታት ወዲ ጋንትኡ ከይዱ ስለ ዘሎ ሱቕ ክብል ይኽእል። ናብ ሄኖክን ናብ መርሃዊ ቅዱስን ከይገድፍዋ እዩ ትስክፍታ። ስለዚ ኣድቫንቴጅ ክህልዎ ይኽእል እዩ ናትናኤል። ኣይመስለንን፣ ኣነ ከም ፕሮፌሽናል ተቐዳደምቲ መጠን ኣይመስለንን ከምኣ ክገብርዋ ዝኽእሉ። ምናልባት ግን ንዝተወሰነ ግዜ እንተ ደኣ ጋብቲ ሕጂ ኣርባዕቲኦም ክህልውን ምስ ክልተ ኢኻ ተመቓርሖ ሕጂ። መርሃዊ ቅዱስን ሄኖክን ሕዞም። እወ። ሄኖክ፣ ናትናኤልን፣ ሽሙ ሃበኒ። ናትናኤል ተስፋጽዮንን ኣኽሊሉን። ናይዚኦም ናይ ኣርባዕቲኦም ናይ ነፍሲ ወከፎም ዓቕሚ ኢኻ ኣብ ገምጋም ክትእቱ። ተረዲእካኒ? ስለዚ ርኪባታ ኣላ እዛ ጉጅለ። እወ፣ እዚኣ ከም ተርክባ ነጊረካ ነይረ። ዓንተወይ ቅድሚ ንቐዳመይቲ ምርካቡ ብሳልሰይቲ ግሩፖ ከም ዝወሓጥ ርዱእ እዩ ነይሩ። ምኽንያቱ ብራቮ ግን ክሳብ ሕጂ ኣብዚ ግን ዛሕሊ ክፍጠር ዘሎ ተኽእሎ ረኣዮ ሕጂ ሙሴ። ናይ ናትናኤል ኣድቫንቴጅ እዩ እዚ። ናትናኤል ካብቲኦም ጉጅለ ሃዲሙ ምጽንሑ ንዕኡ ኣድቫንቴጅ እዩ። ዋላ እቲ ሕጂ ትዝሕል ኣላ። ዋላ እቲ ፍጥነት ናይዚኦም ረኣዮ። ምስ ኣርከብዎ ንሄኖክ ዝሒሎም ኣለዉ ቁሩብ። ናይዚኦም ፍጥነት ከዓ ይውስኽ ኣሎ። ይውስኽ። ስለዚ መኽሰብ እዩ ንናትናኤል። እታ ዝወሰዳ ስጉምቲ ሕጂ ቅንዕቲ ክትኸውን ትኽእል እያ። እዚ ግን ግድን እዩ። ተሃዊኹ እኮ ይበልና ንሳ። ምኽንያቱ ንሄኖክ ናብኡ ንኸይኣቱ ዝገበሮ መጥቃዕቲ እዩ ዝመጽእ ዘሎ። ልክዕ። ካልኣይ ንሄኖክ ምርካባ ቁሩብ ሩፍታ ክስምዓ ይኽእል እዩ እታ ጉጅለ እቲኣ። እዚ ኸኣ ናይ ሄኖክ ብሳልሰይቲ ጉጅለ ምጉባጡ ኸኣ ሩፍታ ክስምዖም ሩፍታ ክስምዖ እዩ። ስለዚ እዚ ከም ኣድቫንቴጅ ናይ ናትናኤል ክኸውን ይኽእል እዩ ምስ ኣኽሊሉ እንተ ደኣ ተበራርዮም ብልክዕ ማለት እዩ ሕጂ። ክበራረዩ እዮም። ካልእ ዋላ ሓንቲ ኣማራጺ ኸኣ የብሎምን። ስለዚ መትከል እዩ ብድሕሪኦም ዘሎ፣ መዋእል ተዋሒጡ እዩ እታ ጉጅለ። ዋላ ሓንቲ ኣማራጺ የብሎምን። ስለዚ ናትናኤል ዘለዋ ቀዳመይቲ ጉጅለ ኣላትና፣ ብድሕሪኡ መትከል፣ ቢንያም ሃዲሙ ካብ ቢንያም ሃዲሙ ናይ 40 ሰከንድ እዩ ዘለዎም ፍልልይ። ቢንያም ዋላ መዋእል እዩ ምናልባት። መዋእል ከይከውን። መዋእል ከይከውን። መዋእል እዩ እዚ። መዋእል እዩ። ንቢንያም ከዓ ከምዚ ክገድፍዎ ከዓ ኣይክእሉን እዮም። ኣይክእሉን እዮም፣ ኣብ ሰዓት እዚ። ስለዚ ናትናኤልን ኣኽሊሉን ኣብ ቀዳመይቲ ጉጅለ፣ ካልኣይቲ ዳርጋ ደቂቕን ገለን ገይራ ኣላ እታ ጋብ፣ ደቂቕን 10ን ኣቢላ ከይዳ ኣላ እዚኣ። እዚ እውን ሕጂ ረኣይ ኣዝዩ ገፊሕ ጋብ ኣይኮነን። ብኸመይ ይቕጽል እዩ ትሕቶ? እሱ እዩ እቲ ክጎድል ድዩ ክውስኽ እዩ ትሕቶ? እወ። እቲ ጸወታ ማዕረ ክንደይ መቂሩ ኣሎ ግን ንርኣዮ ሕጂ። እቲ ጋብ ዝገፍሐ መስል። ንሄኖክ መሰርከብዎ ዝገፍሐ ስለዚ ናትናኤል ኣዝዩ ጎራሕ ዝኾነ ስማርት ዝኾነ ስጉምቲ ኣብ ሰዓታ እዩ። ኣብ ሰዓታ እዩ ሃሪምዋ። በቃ ናብ ደቂቕን 35። ገና ዝሒሎም ግን ኣለዉ እዚኦም። ስለዚ ልክዕ ንምንታይ ከምኡ ውሳነ ወሲኖም ግን ኣነ ኣይተረድኣንን። ዋላ ናትናኤል ምዝሓል ትሪኢ ኣለኻ። እወ እሞ ስለምንታይ ኣማኑኤል ጠቕላላ ወፂኡ ኣሎ ካብቲ ናይ ምስዓብ ቦታ። ሕጂ ናብ ምንታይ ኢኻ ትፅበዮ? ሕጂ ነማኑኤል ከጥቅዕ ከም ዝኽእል ኣብ ግምት ክትእቱ ኣለካ። ምናልባት ንናትናኤል ደርክብዎ እንተ ደኣ ኮይኖም። የስ፣ ከምኡታት ዝመስል ኣጋጣሚታት እንድሕር ደኣ ኮይኑ ነለዎ ሕጂ ከብርይዎ ከም ዘይክእሉ ክትፈልጥ ኣለካ። ስፒድ እውን ናይዚኣ ዝሒሉ ኣሎ ሕጂ። ዝሒሉ። ምኽንያቱ ማኑኤል የለን። እቲ ዓላምኦም ንሄኖክ ምርካብ እያ። ምናልባሽ ሓገዝ ናይ በዓል መርሃዊ ቅዱስ ዝደልይዎ ሕጂ ቢንያምን ሄኖክ ኣተንፊሱ፣ ሄኖክ ከኣ ኣብ ምስሓብ ዘይኮነ ሕጂ እሱ እውን ኣጥቂዑ ክኸይድ ወይ ክወስድ ወይ ከኣ ካብ ኣማኑኤል ንዝግበር ስጉምቲ ኣብ ምክልኻል ከድህብ እዩ ማለት እዩ። ኣማኑኤል ድሮ ናብ ሓምሻይ ሻድሻይ መስርዕ እዩ መፂኡ። ረአ፣ እቲ ሓንሳብ ክንድዚ ጋብ ምግባሮም። ንዑ ብል ኣሎ ቢንያም፣ ቢንያም ንዑ እዩ ዝፅውዕ ዘሎ። ኣማኑኤል ክስሕብ ኣይክእልን እዩ ብሰዓት እዚ። ሕለፉ ብለዎም ኣለዉ። ምናልባሽ መልእኽቲ እንታይ፣ I don't know፣ ኣብኡ የለናን። ሙሴ ምናልባት ንዕዘቦ እንተ ኣለና፣ ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሻድሻይ መስርዕ ተሰሪዑ ኣሎ ኣማኑኤል። እወ፣ እዚ ከዓ እንታይ ወፂኡ ዘርእየካ? ካብ ምስዓብ፣ ወፂኡ። ወፂኡ ካብ ምስዓብ። ኣይምልከተንን ኢልዎም እዩ ወፂኡ ካብ ሕጂ። ምስዓብ፣ እወ። ምኽንያቱ ናትናኤል ተስፋጽዮን ወሲዱ ይፈልጥ ኒሻምፒዮን። ወሲዱ ይፈልጥ ኒሻምፒዮን እንደገና ክሳብ ሕጂ። ሓደ ካብቶም ንፉዓት ተቐዳደምቲ እዩ። ልክዕ። ብሪልያንት እዩ፣ ዋላ ኣብ ኣጸዋውትኡ። ካልኣይ ከኣ ሓልዮት ዘለዎ እዩ፣ ንሰብ ገዲፉ ዝህብ። ዝሓለፈ ምስ ነፍሱ መርሃዊ ቅዱስ በቃ ፌር ከምኡ ዓይነት ፕለይ ሰብ እዩ። ተጻወተ እወ። ተቐዳዳማይ። ኣብ ተቐዳደምቲ ኣብ ምሕጋዝ ልዑል ተኽእሎታት እዩ ዘለዎ። ብስእነት ድዩ ወይ ብዓቕሚ ድዩ ወይ ብኹሉ ነገር ዋላ ብትረኒንግ ድዩ ብልምምድ ኩሎም ይገብሩ እንድዮም። ግን ኣነ ቁሩብ ናቱ ጸብለል ዝብል ኮይኑ ይስምዓኒ እምበር፣ እዞም ዓበይቲ ፕሮፌሽናል ናይ ሃገርና ዘለዉ ኣብ ንኡሳን ተቐዳደምቲ ምትብባዕ ዘለዎም ብጣዕሚ እዮም ዘሐጉሱኻ። ልክዕ። እቲ ዝዓበየ ነገር ንሕና ፕሮፌሽናል ኢና ኢሎም ኣብ ልዕሊ እቶም ንኣሽቱ ተቐዳደምቲ ዘለዎም ኣረኣእያ ክሳብ ሕጂ ዘይተለወጡ ተቐዳደምቲ ዘለዉና ሃገር ምዃንና ብጣዕሚ እዚ ዕድለኛታት ኢና። እስከ ምኽንያቱ ምናልባት ሙሴ እንዳተቓረበ ይመጽእ ኣሎ። ናብ 30 ኪሎ ሜተር፣ ናብ 20 ኪሎ ሜተር ገጽና ንኸይድ ኣለና ሕጂ። ብድሕሪኡ 1 ኪሎ ሜተር ክተርፈና። እዛ ጉጅለ ናይ በዓል ቢንያም ምስ ጉጅለ ናይ በዓል ምስ ናይ ናትናኤልን ኣኽሊሉን እንተ ደኣ ተሓዊሳ፣ እሞ ኸዓ መጥቃዕቲ እንተ ደኣ ዘይጸንሐ። መንን መን እንተተሓዊሳ? በዓል ቢንያም ዘለውዋ ጉጅለ ኩሎም ተኣኪባ፣ ኩላ ድሕሪ ብሓንሳብ ተኣኪባ እየ ቀዳመይቲ። ዝብል ዘለኹ። ሓንቲ ጉጅለ እንተ ደኣ ኮይና ናይ ኩላቶም ከም ተኽእሎ ከጋጥም ዝተኽእሎ ኣሎ። ስለዚ እንተ ደኣ ኩሎም ተሓዊሶም፣ መጥቃዕቲ ዝፍጽም ሰብ ከኣ እንተ ዘይተረኺቡ ንኩለን ተላጊበን መወዳእታ ንመጀመርያ ግዜ ኣብ ታሪኽ ኤርትራ ቻምፒዮን ኤርትራ ብቕጽበታዊ ውድድር እንተ ደኣ ክዛዘም ኮይኑ፣ ሓያል ቅጽበታዊ ውድድር ክንርኢ ኢና፣ ክንርኢ ንኽእል ዲና? ኣብዚ ኸ ኣብ ምምማይ ምናልባት ፎቶ ፊኒሽ በሎ ካልእ በሎ ብዙሕ ነገር ክሓተና እዩ ሕጂ። እንተ ደኣ ተጠርኒፎም ብስፕሪንት ተወዲኣ እየ ድብል ዘለኹ። እዚኣ ግን ኣብ እንተ ጥራይ እያ። ኣይትኸውን እያ፣ 5 ሚእታዊት እያ። ኢምፖሲብል ኣይከውን፣ ክኸውን ኣይክእልን ጠቕላላ። ክትጥርነፍ ምኽንያቱ ኣይትኽእልን መን እያ። እዩ ከፍቅድ? መን እዩ ከፍቅድ? ዋላ ተጠርነፍከ። ቢንያም ዘለዋ ድያ ትኸይድ ዘይብላ ግሩፖ ደኣ በል እምበር፣ ግሩፖ ከም ትፍንጨል ፍሉጥ እዩ። ፍሉጥ እዩ። ምኽንያቱ ንቢንያም ኩልና ከም ንፈልጦ ኣብ ቅጽበታዊ ውድድር ዘለዎ ብቕዓት ንፈልጦ ኢና። ስለዚ ንቢንያም ሒዙ ኣብ ቅጽበታዊ ውድድር ክኣቱ ዝኽእል ተቐዳዳማይ ኣሎ ዶ ብዚ ከኣ ትብል? ብኡ ኢኻ ትመዝን። እዋ። ምናልባሽ ካብቶም ኣለዉ ንብሎም ኣብ ዞባ ማእኸል ናይ ቅጽበታዊ ውድድር እንድሕር ደኣ ኣለዉ ኮይኖም፣ እስኪ ገለ ገለ ከምዚታት ገለ ክትብል ትኽእል። እንተዘይኮይኑ ግን እንታይ ስርሖም እቶም ናይ መጥቃዕቲ በዓል መርሃዊ ቅዱስ፣ በዓል ካልኦት እዚኦም ኣጥቂዖም ዝኸዱ ተቐዳደምቲ ከም ምዃኖም እንዳኣመንና ኣብ ከምዚ ዓይነት ኣይኣትዉን። ሕጂ እቲ ዝያዳ እቲ ጋፕ እዩ እቲ ከገድስ፣ ብዝተኻእለ መጠን ዘሎ ጋፕ፣ ጽቡቕ። እስከ ምናልባት ብንጹር ናብ ሽዳ ክንወስዶም ኢና፣ ናብ ሽዳ ብንጹር ሕጂ ክንሪኦም ንኽእል ኢና ልክዕ፣ ንኹሎም። እወ። ሕጽር ዝበለ ትንታነ ካብ ሽዳ፣ ምኽንያቱ ጸወታ ሕጂ ኣብ ምውድኡ ስለ ዘሎ ክፍጠር ዝኽእል ተኽእሎታት ብዙሕ ስለ ዝኾነ ሕጽር ዝበለ ትንታነ ናብ ሽዳ ክንወስደኩም ኢና። ቅድሚኡ ግን ኩላትኩም ተኸታተልቲ ከምዚ ክንዕዘቦ ዝጸናሕና ምናልባት ናትናኤል ኢዱ ከወጣውጥ ጸኒሑ፣ ክሓልፍ ጸኒሑ ሓደ ብመንጎኦም ካብ ተዓዘብቲ። ስለዚ ኣብ ኣዝዩ ፈታኒ እዋን ኢና በጺሕና ዘለና። ልዕሊ 140 ኪሎ ሜተር ተጓዒዞም ተቐዳደምቲ ረሃጾም ከይረኸቡ መውደቕቲ ከየጋጥሞም ኩላትኩም ተኸታተልቲ ብድምጺ ሓፋሽ ኤርትራን ኣገልግሎት ቴሌቪዥን ኤርትራ ይኹን ትከታተሉና ዘለኹም ተኸታተልቲ ኣብ ዘለኹሞ ኮይንኩም ኣወድእዎም። ናይ መወዳእታ ኢና በጺሕና ዘለና። ስለዚ ተቖራሪጹ ስለ ዘሎ ጉጅለ ሓሊፉ እዩ ሓደ ተቐዳዳማይ ኢልካ ንጽርግያ ምስጋር፣ ጽርግያ ምቑራጽ ክንጥንቀቕ ከም ዘለና በዚ ኣጋጣሚ ክሕብር እፈቱ። ናብ ሽዳ ከስግረኩም እየ። ዳግማይ ሰላምታና ተቐበሉ ክቡራትን ክቡራን ተኸታተልቲ፣ ከመይ ጸኒሕኩም? ከምዚ ንሪኦ ዘለና ቻምፒዮን ቅድም ብሽክለታ ኤርትራ ካብ ግዜ ናብ ግዜ እንዳ ተዛዘመ ኣብ ዝኸደሉ ዘሎ እዋን ኣንጠልጣሊ ፍጻሜ ንሪኤሉ ኣለና። እስከ ምናልባት ሕጂ እውን ናብ ሳምሶም ዕዱም ጋሻ ተመሊሰ ኣለኹ። ሳምሶም፣ ከምዚ ንሪኦ ዘለና ናይ መወዳእታ ክልተ ዙርያ ኢና ነቕንዕ ዘለና። ጉጅለ ድማ እታ ቀዳመይቲ ጉጅለ ዝነበረት ናብ ክልተ ጉጅለ ተመቓቒላ ኣላ። ምናልባት ናትናኤል ተስፋጽዮን ከምኡ እውን ኣኽሊሉ ኣረፋይነ ነዛ ጉጅለ እዚኣ ይቕልስዋ ኣለዉ። ናይ ኣስታት 20 ካልኢት ፍልልይ ገይሮም ዘለዉ ድማ፣ ገይሩ ዘሎ ድማ መትከል ኢዮብ እዩ። ብድሕሪኡ ድማ ከም በዓል ሄኖክ መብርሃን፣ ቢንያም ግርማይ ናይ ኣስታት 2 ደቂቕ ፍልልይ ገይሩ ኣሎ ምስ ቀዳመይቲ ዘላ ጉጅለ ናይ በዓል ናትናኤል ተስፋጽዮን። እስከ ምናልባት እንታይ ትዕዝብቲ ኣለካ? እንታይ እዩ እቲ ምብትታን ኮይኑ ዝስማዓካ? እወ፣ ሮቤል፣ ሕጂ እንታይ መሲልካ? ኣብታ ቀዳመይቲ ጉጅለ ዝነበረት፣ እታ ጉጅለ ኣብቶም ናይ ፕሮፌሽናላት ተጻወትቲ እያ መወዳእቱ ኣብ ኣርባዕተ በጺሓ። ኣብ ናትናኤል ተስፋጽዮን፣ ኣኽሊሉ ኣረፋይነ፣ መዋእል ግርማይ፣ መትከል ኢዮብን። ካብኣቶም ከኣ እሳቶም እቲ ናይ ፕሮፌሽናላት ጸወታ እንዳካየዱ ከለዉ ከኣ ሕጂ ኣብ ኣኽሊሉ ኣረፋይነን ኣብ ናትናኤል ተስፋጽዮንን ጉጅለ፣ ካልኣይ ጉጅለ ከኣ መትከል ኢዮብ ኣሎ። ሳልሳይ ጉጅለ ከኣኒ መዋእል ግርማይ ኣሎ። እታ ቀንዲ መሰረቱ ግን ኣብታ ታሽዐይቲ ዙርያ፣ ሄኖክ ሙሉብርሃን ብዘምጻ መጥቃዕቲ እታ ጉጅለ ካልኣይቲ ብምስራቱ ነቶም ኣብታ ሳልሰይቲ ጉጅለ ነበሩ ከም በዓል ኣማኑኤል ገረዝግሄር፣ ቢንያም ግርማይ ጠቃር፣ ንበዓል መርሃዊ ቅዱስ ተቕስን ስለ ዘይነበረት ናይ ሄኖክ ሙሉብርሃን ምህዳም፣ እሳቶም እውን ካብታ ዓባይ ጉጅለ እውን መጥቃዕቲ ስለ ዝገበሩ እቲ ጸወታ ብመጀመርታ ብሄኖክ ሙሉብርሃን ስለ ዝተጀመረ ንተዓዘብቲ እውን ጽቡቕ ጸወታ ናይ ፕሮፌሽናል ጸወታ ንኹሉ ተዓዛባይ ብዘሐጉስ ጸወታ ኣካይዶም። እታ ሳልሰይቲ ጉጅለ ንሄኖክ ሙሉብርሃን ስለ ዘርከበት ኣብቲ ቅልስ ሕጂ ኣብታ ናይ ኣኽሊሉ ኣረፋይነን ኣብ ናይ ናትናኤል ተስፋጽዮን ዘሎ ሕጂ እቲ ቅልስ። ሕጂ እንድሕር ደኣ ንዝክር ኮይና ሕጂ ኣብታ ናይ 2022 ዝነበረት ኣብ ናይ መርሃዊ ቅዱስን ናትናኤል ተስፋጽዮን ዝነበረት ውድድር ኣብታ ናይ ቅልስ ማለት እዩ። ንዓኣ እውን እዚኣ ተደጊማ ዝብል እምነት ኣለኒ። ስቲል እውን ብክልቲኦም እያ ትውዳእ ዝብል እምነት ኣለኒ። ታጋግሲ ኣብቲኦም ክጓራርሑ ክእሉ እዮም። መን ሰሓበ መን ዓቀበት ሪካቨሪ ናይ ምግባር ሕጂ ናይቲኦም ግን ንዓኣ ነዛ ናይ ጉርሒ ናይቶም ኣብ ድሕሪት ዘለዉ ዓበይቲ ተጻወቶት ንዓኣ ኣማሚኖም ንዓኣ እውን ጉርሒ ገይሮም ኣንቢቦሞ ነቲ ጸወታ እሳ ብኦም ክትውዳእ እያ ዝብል ገምጋም ኣለኒ። ምናልባት ኣብዚ ውድድር እዚ ርኢና እንተኾይንና ከምቲ ኣብ ዓበይቲ ውድድራት ኣብነት ንምጥቃስ ከም በዓል ቱር ድ ፍራንሳ፣ እቶም ቀዳመይቲ ውድድር ዝመርሕዋ ዘለዉ ከም በዓል ኣኽሊሉ ኣረፋይነን ናትናኤል ተስፋጽዮንን እቶም ኣግረሲቭ ራይደር ተባሂሎም እዮም ዝጽውዑ። ኣብዚ ነዚ ውድድር እዚ መቐረት ወሲኹሉ ዘሎ ድማ ፕሮፌሽናል ተቐዳማይ ሄኖክ ሙሉብርሃን ኮምባቲቭ ራይደር ተባሂሉ እዩ ዝግለጽ። ምናልባት እዛ ኣቐድም ኣቢልካ ክትጠቕሳ ዝጸናሕካ፣ ኣብ ዝሓለፉ ክልተ ዓመታት ርኢናዮ እንተኾይንና ክልተ ተቐዳደምቲ እዮም ጫፍ ሕንጻጽ ክረግጹ ርኢናዮም። ናይዚ ቀረባ እዋን ኣብነት 2023 ዕዉት ዝኾነ ዓወት ኣማን ምስ ጴጥሮስ መንግስ ናይ ኣስታት 4 ኪሎ ሜትር ክትርፎ ከሎ ሃዲሞም ብምውዓል ሕንጻጽ ረጊጾም። ቅድሚ ዓመት ድማ 2022 መርሃዊ ቅዱስ ምስ ኣኽሊሉ ተስፋጽዮን። እስከ እዛ ፍጻሜ እዚኣ ማዕረ ክንደይ እያ ክትዛዝም? ናይ ፍልልይ ዘሎ ኣስታት 20 ካልኢት እዩ ዘሎ ምስ መትከል ኢዮብ እሞ፣ ናይ ምፍጻም ዘለዋ፣ ናይ ምድጋም ዘሎ ተኽእሎ ማዕረ ክንደይ እዩ? እዛ ጸወታ፣ እዛ ሮቤለይ፣ እዛ ጸወታ እዚኣ ብኦም ትውዳእ ገይረ ገምጋም ወሲደ ኣለኹ ኣነ ከም ተዓዛባይ ኣፍቃሪ ቅድድም ብሽክለታ። ምኽንያቱ እዛ ትብላ ዘለኻ መትከል እዩ ቁሩብ። መትከል ከኣ በይኑ ኮይኑ ከኣ ንፋስ እንዳተሃረመ ከኣ ንዓኦም ከርክቦ። እሳቶም እንዳተወራረዩ እቲ ናይ ፕሮፌሽናል ትምህርቶም ቀሲሞሞ ስለ ዘለዉ እንዳተበራረዩ ክኸድዎ ክኽእሉ እዮም። ነቲ ናይ መጨረሻ ውድድር እንታይ ፍጻሜ የምጽኦም ከኣ ንክልቲኦም እያ ትምልከት። ንክልቲኦም ከኣ በዚ ዝጸዓርዎ ከኣ እሶም ክዕወቱ ኣነ ግምት ኣለኒ። ምኽንያቱ እታ ሓምሸይቲ ጉጅለ ኢልና ንጠቐሳ ዘለና በዓል ኣማኑኤል ገረዝግሄር፣ ቢንያም፣ መርሃዊ ቅዱስ ዘለውዋ ብዙሕ ንኽስሕቡ ኢልና ነብለሉ ነገር ወላ ሓንቲ የለን። እዛ ናይ ቅድሚ ሕጂ ዝተባህለት ግን እዛ ናይ ክልተ ናይ መርሃዊ ቅዱስን ናይ ናትናኤል ፍስሃጽዮንን ግን ክትድገም እያ ዝብል ምሉእ ዝተኣማንነት ኣለኒ። ምኽንያቱ ኣብ ጋብ ኣብ ናይ ክልቲኦም ብገምጋም ናይ ሓደ ደቂቕን ገለን እዩ ነይሩ። ኣብዛ ኸኣ መወዳእታ ዙርያ ስካቶታት እንድሕር ክንርኢ ትጽቢት ኣለኒ ኣብታ ሓምሸይቲ ጉጅለ። ተደይኮነ ግን ኣብ ኣኽሊሉ ኣረፋይነን ኣብ ናትናኤል ፍስሃጽዮንን ክትውዳእ እያ ዝብል ግምት ኣለኒ። ስለዚ እዞም ክልተ ተቐዳደምቲ ኣብ ታሪኽ ቅድድም ብሽክለታ እውን ናይ ቻምፒዮን ኤርትራ ርኢናዮም እንተኾይንና ዳርጋ ናይ በኹሪ ዓወቶም እዮም ከመዝግቡ ናይ ጽርግያ ምናልባት ኣብ መንጎ ክልቲኦም እዞም ምኩራትን ፕሮፌሽናላት ተቐዳደምትና ዝረአ እንታይ ኮን እዩ ክኸውን እቲ ምትህልላኽ? ምናልባት ሜዳ ባሕቲ መስከረም ናይ መወዳእታ ጫፍ ሕንጻጽ ክነግረና እዩ። ስለቲ ትዕዝብትኻ ነመስግን ሳምሶም። ሕጂ እምበኣር ናብ ቀዋሚ ስቱድዮና ክንምለስ ኢና። የቐንየልና። ቤተክርስትያን ሰባት። ሕራይ እስከ ሙሴ፣ ምናልባት ሕጂ እውን ሓድሽ ተርእዮ ተፈጺሙ ኣሎ። ምናልባት መርሃዊ ቅዱስ እዩ ንድሕሪት ማዕዲጉ ዘሎ ካብታ ዝነበራ ጉጅለ። ቢንያም ዳርጋ ደቂቕን 47 ጋብ ኣለዎ መርሃዊ ቅዱስ ምስ ቀዳመይቲ ግሩፕ። ኣብታ ቅድሚት ተፈጢራ ከም ዘላ እንተደይተጋገየ፣ ምናልባሽ እቲ ስቱድዮ ኣብ ካልእ ስለ ዝጸንሐ እንተዘይኮይኑ፣ ኣማኑኤል መጥቃዕቲ ገይሩ ከይከውን፣ ኣብ ካልኣይቲ ጉጅለ እዩ ዘሎ። ኣማኑኤል፣ ቢንያም፣ ሄኖክ ኖ፣ ኖ፣ ኣለዉ። ተጋጊና ኣለና። መርሃዊ ቅዱስ እዩ መጥቃዕቲ ፈጺሙ ዘሎ። መርሃዊ ቅዱስ ልክዕ። ተደይተጋግየ፣ መርሃዊ ቅዱስ መጥቃዕቲ ገይሩ እዩ ንመዋእል ኣርኪብዎ ዘሎ። ምናልባሽ እቲ ስእሊ ናይቲ ምሳና ስለ ዘይጸንሐ እዩ። ምኽንያቱ ተደይተጋግየ ስለዚ መርሃዊ ቅዱስ እዩ ካብ በዓል ቢንያም። መርሃዊ ቅዱስ እዩ። ምኽንያቱ እንተደይተጋግየ ኣማኑኤል መጥቃዕቲ ይገብር እዩ ክብል ኣይደፍርን። ናትናኤል ኣብ ቅድሚት ከሎ ንሱ መጥቃዕቲ ክገብር። ከምኡታት እኳ ዘሎ ይመስለንን ምስቲ ዝጸንሖ ዋላ ካልእ ኣብ ግምታት እቲኻ ማለት እዩ። ከምዚ ንሪኦም ዘለና እዚኣቶም እቶም ክልቲኦም እዮም። ስለዚ መርሃዊ ቅዱስ እዩ ኣብ ቅድሚት መጥቃዕቲ ገይሩ ዘሎ። ንቅድሚኡ ዝነበረ ኣጋጣሚ ከማን ዘረባና ከይወዳእና ኢና ኣጋጣሚ ከምኡ ክንበሃል ከም ዝጸናሕና ርኢኻዮ ነርካ። መዋእል ግርማይ ግን ኣብ ቅድሚት ስለ ዝጸንሐ ምስኡ ንዕኡ ሒዝዎ ከይዱ ኣሎ ማለት እዩ። ምናልባሽ መዋእል ከብርዮ ይኽእል ዶ ወይ ከተንፍሶ ይኽእል ዶ ዝብል ጉዳይ ካልእ ኣርእስቲ ክኸውን ከሎ፣ ግን ከምዚ ንሪኦ ዘለና ኣብ መንጎ ቀዳመይትን ካልኣይትን ንውሕ ዝበለ ናይ ደቂቕን 47 ፍልልይ እዩ ዘለዎ። ስለዚ ንጹር ክኾነልና ሙሴ፣ ምናልባት ኣብ ቀዳመይቲ ጉጅለ ናትናኤልን ኣኽሊሉን፣ ካልኣይቲ ጉጅለ መትከል፣ ሳልሰይቲ ጉጅለ መርሃውን መርሃውን መዋእልን ኣለዉ ራብዐይቲ ጉጅለ ራብዓዊ ኸዓ ኣማኑኤል፣ ቢንያም፣ ሄኖክን ኣለዉ ማለት እዩ። መርሃዊ ንህል ልክዕ እሳ እያ እታ ኣምጺኻያ ኣለኻ። ልክዕ መርሃዊ እስካቶ ገይሩ ሃዲሙ ዘሎ። ንመዋእል ሒዝዎ ከይዱ ኣሎ መርሃዊ። ኖ፣ ኖ፣ ንመዋእል ሒዝዎ ዘይኮነ ብድሕሪት መጺኡ ኣርኪብዎ። እወ፣ እወ፣ እዚ እዩ ተኽእሎታት። ሕጂ ምናልባሽ ካብ ሕጂ ንኔው 40 ኪሎ ሜትር፣ 20 ኪሎ ሜትር እያ ዝተርፍ መስለኒ። ኣብ ውሽጢ 20 ኪሎ ሜትር እንድሕር ደኣ መዋእል ከብርዮ ዝኽእል ተኽእሎታት ኣለዎ ኮይኑ፣ እቲ ጋብ ንክጸብብ ይኽእል ዝብል ግምት ኣሎ። እንተዘይኮይኑ ግን በይኑ መርሃዊ ነዞም ክልተ ተቐዳደምቲ ኣብ ቅድሚት ዘለዉ ናትናኤልን ኣኽሊሉ ኣረፋይነን ናይ ምርካብ ተኽእሎታት ኣብ ምልክት ሕቶ ክኣቱ ይኽእል ይኸውን። እንተዘይኮይኑ፣ ከምዚ ንሪኦም ዘለና ክልቲኦም ከኣ ነዛ ማልያ እዚኣ ሪኦማ ዘይፈልጡ ሰባት እዮም። ብፍላይ ኣኽሊሉ ብክልቲኡ እዩ ክዕወት ማለት እዩ፣ ብኣንደር ትዌንስ ብትሕቲ 23 ዓመት፣ ከምኡ እውን እንድሕር ስዒሩ ምናልባት ኣራገጽ ጠቕላላ መርሃዊ ግን ኣዝዩ ሓያል እዩ ዘሎ። ሓያል እዩ። ክመጽእ ይኽእል ዝኸውን ለውጥታት። ዋላ እውን ኣየርክቦም እንድሕር ኣጽቢብዎ፣ እቲ መቐረት ጸወታ ነቲ ብዝያዳ ነቲ ቅድድም ብሽክለታ ዝፈልጥ፣ ከምኡ እውን ንኹሉ ኣፍቃሪ ቅድድም ብሽክለታ ኤርትራ ልክዕ ከምዚ ዓይነት ጸወታታት ክርኢ ከሎ፣ ኣነ ምናልባሽ ተስፋ ልደት እንታይ ትብል ኣይርዳእንን። ኣነ እቲ ዝደልዮ ጸወታ እየ ርእየ ሎማዓንቲ። ናይ ብሓቂ ዓጊበ እየ። ልክዕ እቲ ዝበልናዮ እዩ መጺኡ። ምኽንያቱ ኣብ ቅድሚት ዝነበረ እቲ መጨረሻ እታ ግሩፕ ኩላ ከርክብዋ ከም ምዃኖም፣ እሞ ኸኣ በቲ ሳይንስ ናይ ቅድድም ብሽክለታ ተጠቂሞም እዮም ኣሪኦምና። ስለዚ ኣብዚኣ ግዜ ንሓዘሎም ሙሴ። ሕራይ፣ ጸገም የለን። ሓሊፎም ኣለዉ። እዚኣ ቀዳመይቲ ጉጅለ እያ፣ ኣኽሊሉን ናትናኤልን ዘለዋ ጉጅለ ሓሊፋ ኣላ። እስከ ምናልባት ብድሕሪኡ መትከል ኢና ኣለና። እወ፣ ኣንተ ወይ ናይ መትከል 38 ሰከንድ እያ ነይራ። እስከ ሕጂ ምናልባት ንባሕቲ መስከረም እንተ በይኑ ስለ ዘሎ ክትከይድ እያ። መትከል ንህለ ብልክዕ መጺኡ ኣሎ ሕጂ። ኣብ ትድይብ ትኸውን ወይ ትቕንስ። መትከል ምስ ቀዳመይቲ ጉጅለ ዝህልዎ ጋፕ ገፊሕ ግድን ክገፍሕ እዩ ዝኸዶ ዘሎ ኣካይዳ፣ ምናልባሽ ምስቲ ዝወዓሎ እቲ ሃልኪ ናይ ግድን ትጽበዮ ነገራት እዩ ከምዚ ዓይነት። ስለዚ መትከል ሕጂ ይኣቱ ኣሎ፣ ምናልባት ክንደይ እዩ ኣትዩ ከሎ ኣብዚ ኮና ንሒዝና ነርና፣ ምናልባት ጽንሕ ኢልና ኢና ክንረኽቦ። ልክዕ 40 ኣትዩ ኣሎ፣ ኣብቲ ዝተታሕዘ ግዜ ከይኣተወ ከሎ ገና ከባቢ እዚኣ እያ ተገድሰና ሕጂ። እዚኣ እያ ተገድስ። ናይዞም ክልተ። ናይዚኦም ክልተ ምናልባት እዛ ካሜራ እውን ድሕር ደኣ ጸኒሓ ንዓና ብዙሕ ሓጋዚት ክትከውን እያ ምናልባት ማለት እዩ። ናይዚኦም ጋፕ እንተ ደኣ ሒዝና ሕጂ ልክዕ ረአዮ፣ እቲ ዘሎ ፍጥነት ግን ናይዚኦም ረአዮ፣ ናይ መርሃዊ ዘሎ ፍጥነት ብጣዕሚ ሓያል ፍጥነት እዩ ዘሎ። ንመትከል ከም ዘርክቦ ትሑዝ እዩ ማለት እዩ። ምናልባሽ እዛ ጉጅለ እዚኣ ምስኡ እያ ግን ዘላ። ኖ፣ ኖ፣ እዚ ናይ ካሜራ እዩ። ነዊሕ እዩ እቲ ጋፕ። ምናልባሽ ኣማኑኤል እውን ክሰዶ ኣይከኣልን፣ ኣይደለይን ዝመስል ዘሎ። መዋእል ንመርሃዊ ከብርዮ ዘሎ ተኽእሎ እውን ጸቢብ እዩ ብድሕሪት ቢንያም ይመጽእ። ዋላ እውን እንተብረዮ ምስቲ ዝጸንሖ ሃልኪ ኣድካም ከቐንሶ እምበር ዋላ ሓንቲ ከወስኾ ኣይክእልን። ኣየርብሖን እዩ። ስለዚ እስከ መርሃዊ እውን ይኣቱ ሕጂ ኣሎ ባሕቲ መርሃዊ መስከረም። ዳርጋ ካብቲ ዝነበሮ እስኪ ምናልባሽ ሕጂ ዓንተወይ ኣሕልፍ ኣቢልና ናይ ንሪኦ። ደቂቕን 49 እያ ነይራ። ሕጂ ናብ መጥወይ ትኣቱ ደላ ናብ ደቂቕን 40 ገይርዋ ኣሎ ማለት ደቂቕን 9 40። ሰከንድ። እስከ ምናልባት እዛ ጉጅለ እዚኣ ኸ? ኣብዚኣ እንድያ ሕጂ ደቂቕን 48። ደቂቕን 48። እወ፣ ዳርጋ ከማ ኢላ እያ ዘላ ምስ ቀዳመይቲ ግሩፖ ናይዚኦም። ምናልባሽ እዚኣቶም ክኣትዉ ከለዉ ናይታ ካልኣይቲ ግሩፖ ዘላ ካብ በዓል መርሃዊ እንተረኺብናያ እታ ግዜ። ስለዚ ኣብ መንጎ ቀዳመይትን ኣብ መንጎ በዓል መርሃውን ናይ ደቂቕን 40 48። 48 ፍልልይ ኣሎ። 48 ፍልልይ ናብ ኣሎ። መርሃዊ። ምናልባሽ 2 ደቂቕን 10፣ 2 ደቂቕን 20 ከኣ ህሉ ኸውን እዩ ምስ ናይ በዓል ኣማኑኤል ግሩፖ። ምስ ኣማኑኤል ዘሎ። ምኽንያቱ ኣይረኣናዮን፣ ግን እቲ ጋፕ ከምኡታት ክመስል ይኽእል ይኸውን። ስለዚ ብምሉእ ጸዓቶም እንተ ደኣ ዘዊሮም፣ ቀሊል ጋፕ ኣይኮነን፣ ክሕግዞም ዝኽእል ጋፕ እዮም ገይሮም ዘለዉ በዓል ናትናኤል። ደቂቕን 48? ማዕረ መርሃዊ እንተ ደኣ ዘዊሮም፣ ክዝውሩ ክኢሎም፣ እንተ ደኣ ተሓጋጊዞም፣ ትጠራጠር ኣለኻ ዲኻ? ተሪፉ ዘሎ ክልተ ትጠራጠር ዙርያታት። ኣለኻ መስለኒ። ምናልባት ፍጥነት ናይ መርሃዊ ክሪኦ ከለኹ ቀሊል ኣይኮነን ግን ዘሎ። እቲ ተኽእሎታት ጸቢብ እዩ። ስለዚ በዚኦም ክትውዳእ እያ ዘሎ ተኽእሎታት፣ ምኽንያቱ፣ ተደይተጋግየ 20 ኪሎ ሜተር ድያ 10 ኪሎ ሜተር እያ ሕጂ ትተርፍ። 20 ኪሎ ሜተር ተርፎም እዩ ዝብል ገምጋም እዩ ዘለኒ። ምናልባት፣ ክልተ፣ ጆሲ እንተ ደኣ ጽሒፍልና ጽቡቕ ክልተ ነይሩ። ዙር እዩ ማለት እዩ። ኣብዚኣ ጽሕፈልና ዝተጸንሐ የሴፍ ተትጽሕፈልና እታ ኪሎ ሜተር ጽቡቕ ነይሩ። እወ፣ እቲ ኩሉ ግዜ እቲ ዘሎ ተኽእሎታት ክትነግር ተሪፉ ዘሎን ዘሎ ግፍሒ ናይ ኪሎ ሜተርን ፍልልይ ናይ ግዜን እንዳፈለጥካ ምስ ትኸይድ እዩ ንኹሉ ነገር ዝጥዕም ማለት እዩ። ከምዚ ንሪኦ ዘለና ምናልባሽ፣ ዋላ ዩኤል እውን ግዳይ ኮይኑ እዩ ኣብዚ ውድድር እዚ ምስቶም ግዳይ ዝኾኑ ማለት እዩ። ኣብ ቀዳመይትን ኣብ መንጎ ካልኣይትን ክልተ ደለውን ኣብ መንጎ ናይ ትሪንጋኖ ተቐዳዳማይን ዘሎ ፍልልይ እንዳገፍሐ እዩ ዝመጽእ ዘሎ። ኣብኡ ለውጢ ክመጽእ ኢልካ ኣይትጽበን ኢኻ። ምኽንያቱ ከምዚ ንሪኦ ዘለና እዩ። ምኽንያቱ ባሕቲ መስከረም ወጺኦም ከለዉ እዚኦም ባርትሬስተላ ሓሊፎም ይኸዱ ስለ ዘለዉ እቲ ዘዋውርኦም ከኣ ነቲ ከንጽፍዎ ዝግብኦም ግዜ ኣዝዩ ገፊሕ እዩ ማለት እዩ። ሕጂ ምናልባሽ ቁሩብ ተስፋ ጌርካ ኔርካ ዲኻ ዋላ ከመይ ኢኻ ተስፋ ልደት? እንተዘይኮይኑ ግን ከምዚ ንሪኦ ዘለና እዚ ኣዘዋውራ፣ እቲ ጸወታ ዳርጋ ናብ መን ስዕር ክንኣቱ ኢና መስለኒ። ኣብ መንጎ በዓል ምኽንያቱ፣ ናትናኤልን፣ ሕጂ ኣኽሊሉን እቲ ተኽእሎታት፣ ተኣማሚንካ ኢኻ። እቲ ተኽእሎታት ኣብዚ ኢኻ ትርኢ። ኣብዛ ካልኣይቲ ጉጅለን፣ ኣብ ሳልሰይቲ ጉጅለን ንመርሃዊ የርክብዎ ዶ ኣየርክብዎን? ምኽንያቱ ናይ ካልኣይ ክወስድ ከኣ እቲ መርሃዊ ከኣ መዋእል ግርማይ ከኣ ናይ ካልኣይ ተኽእሎታት ንክወስድ ከብርዮ እውን ኣነ ተራ 20 ዘለዎ ኪሎ ሜተር እዮም ይመስለኒ። ከይዶም ሙሴ። 20 ተሪፎም። ተሪፎም። እወ እሞ፣ ሕጂ ዋላ መዋእል እውን፣ ቁሩብ ናቱ ሓገዝ እንተትህቦ ኣብ ካልኩሌሽን ኣይተረድኦን ክኸውን ይኽእል እምበር ናይ ካልኣይ ክዕወት ተኽእሎታት ኣለዎ። መዋእል። መዋእል ምናልባት ብዘለዋ እንተ ደኣ ከይዱ ኣፍሊጡ እዩ ካልኣይ። ኖ፣ ኖ። ኣብ ትሕቲ 23 እወ፣ ዓመት ማለት እዩ። ኣብቲኣ ስለ ዘየለ። ስለ ዘየለዉ፣ እወ። ሰለስቲኦም የለውን። ስለዚ በቃ እሶም ብሩር ምውሳዱ ርጉጽ እዩ። ብኸም ዘለዎ እንተ፣ ዋላ በዓል ቢንያም እንተርከብዎ እውን ብሩር ኣረጋጊጹ እዩ። ዋላ ሓንቲ የብሉን። ዋላ ሓደ የብሉን። ስለዚ ዝያዳ መዋእል ንመን ተገድስ? ንመርሃዊ እያ ተገድስ ንመርሃዊ እያ ማለት እዩ። ተገድሶ ዝያዳ። ወይ ካልኣይ ወይ ሳልሳይ ኮይኑ ኣብ ፖዲዩም ንኽድይብ ኣብ ፖዲዩም ከም ንኽድይብ። ኣማራጺ ልክዕ፣ ማለት እዩ። ልክዕ። መርሃዊ ዳርጋ ካብ ፖዲየም ብዙሕ ዘይተፈልየ፣ እዚ ዓመት እዚ፣ እወ። ዘይተፈልየ ኣብ ቻምፒየን ኤርትራ ንምባል ኢለ እየ። ኣብ ቻምፒየን ኤርትራ ብዙሕ ግዜ ይኣቱ እዩ ኣብ ፖዲየም፣ እወ፣ ክልተ ግዜ እውን ተዓዊቱሉ እዩ። ናትናኤል ተስፋጽዮን ወርቂ ወሲዱ ኣይፈልጥን እዩ ቻምፒየን ኤርትራ። ምናልባት ዝሓለፈ እንተደይተጋግየ ናትናኤል ክወስድ ልዑል ሃረርታ ዘለካ ትመስል። እዚ ውልቃዊ ናተይ ርእይቶ እዩ። ግን ዋላ በቲ ስፖርት እውን ምኽንያቱ፣ ኣኽሊሉ ከዓ ከርክበሉ እዩ። ምኽንያቱ ብሕጂ ኣኽሊሉ ኣለዎ ግዜ። ልክዕ። ኣኽሊሉ ኣቹ ዋላ እውን እንተወሰወሰዳ ትግቦ እያ። ምኽንያቱ ከምዚ ኣቐዲምና ዝበልናዮ ነበርና። ታማንያ እውን ኣብ ትሬክ ዶ ክትሪኣ ትደሊ? ኣብ ካልኣይቲ፣ ኣብታ ግራንድ ቱር ትሬክ ዶ ክትሪኣ ትደሊ ወይስ ኣብታ ታሕተወይቲ ኢንተርማርሼ ዝብል ናይ ኣፍቀርቲ ስፖርት ዘረባታት እውን ኣሎ። ናተይ ርእይቶ ኣይኮነን። ከምኡ ዝብል መረዳእታ እቲ ዝያዳ ከም ሓቂ እንድሕር ኮይኑ ንሕና ሃገራዊት ጋንታ ባርዴ ኤርትራ ኣብ ወርልድ ቱር ክንርኢ ኢና ንደሊ። ግን ግድነት ክሰዓሩ ኣለዎም እቶም ናይ ዞባ ማእከል፣ ግድነት ክስቶ ክስዕር የለን። መን እዩ ብዘየገድስ ዝያዳ ንዓና ደገድሰና ኣብ ቅድድም ብሽክለታ እታ ምስቲ ዘሎ ብቕዓት ናይ ሃገራዊት ጋንታ ኤርትራ፣ ኤርትራውያን ተቐዳደምቲ እታ ባንዴራ ኣብ ሙሉእ ዓለም ክትረአ ከላ ክትሪኣ እቲ ኣገዳሲ። ዋላ እውን ንዕኡ ከም ውልቂ ተቐዳዳማይ ኣዝዩ ኣብ ሓደጋ ይቐኒ እዩ ናትናኤል። ሓደ ከም ሞራል ክኾኖ ይኽእል፣ ነታ ጋንታ እውን ኣብታ ጋንታ ንናትናኤል ዘለዎም ኣጠማምትኦም ዝያዳ ብራኸ ክፈጥረሉ ይኽእል እዩ ዝብል ግምት ሎሚ ዓመት እውን ኣብ ግራንድ ቱር ኣብ ክልቲኡ ኣየእተውዎን፣ ኣብ ጅሮ ኣየእተውዎን። ድሕሪ መውደቕቲ እዩ። ልክዕ ኣብ ቱር ዲ ፍራንስ እውን ሕጂ እቲ ስታርት ሊስት ኣይኣተወን ዘሎ። ስለዚ ኣብ ግራንድ ቱር ድሕሪኡ ኣብ ዘሎ ግዜያት ንኽኣቱ ሓጋዚ እዩ ሻምፒዮን ከም ምዃኑ መጠን። ግን ናብኦም ንድምድሞ ኣለና መስለኒ ሙሴ፣ ደምዲምካ ወዲእካ ኢኻ። ክነግረካ ኣይደለኹን ግን ፍሉጥ እዩ። ምኽንያቱ ሕጂ እቲ ቀንዲ ንዓና ተጸግመና ዘላ እታ ናይ ግዜ ጋፕ ዘይመሓዝና እዩ። ናይ ግዜ ጸቢባ ዶ ትኸውን ኣይጸበበትን? እወ፣ እሱ ርኢኻ ኢኻ ትውስኖ። ስፐርያም ኣብዚኣ እንተጸኒሕና ከኣ ክንፈልጣ ንኽእል ኢና። ምናልባት ካሜራ ኣብዚኣ እንተ ደኣ ጸኒሓትልና እታ ጋፕ ክንሕዛ ንኽእል ኢና። ሞራል ማዕረ ክንደይ ከም ደዘውረካ ብሽክለታ ትርኢ ኣለኻ። ኣብ መንጎኦም ግን ጽቡቕ ምርድዳእ ዘሎ ኮይኑ ይስምዓካ፣ ይተሓጋገዙ ኣለዉ ብልክዕ። ካልእ ዋላ ሓንቲ ምርጫ የብሎምን ከኣ ካብ ምርድዳእ። ክተሓጋገዙ ጥራይ ዘለዎም። ምኽንያቱ ዓቕሚ ወዲኡ እንድዩ ሕጂ ተረዳዲእኻ ጥራይ ኢኻ ስለዚ እግሪ ክትከይድ ሕጂ። በጺሑ ኣሎ መርሃዊ። ከምኡ ይመስል ኣሎ መስለኒ እቲ ዘሎ ንመርሃዊ እንተ ደኣ ኣደይብናዮ እስከ ኣብ ላዕሊ ክንሪኦ ኢና እታ ግዜ ክንሕዛ ምእንታን እዚኣ እንተ ካሜራ። ተተታሒዛትልና እታ ናይ ላዕሊ ግዜ። እዚኣ ዳርጋ ድገደፈታ ትመስል ኣላ እዛ ግሩፕ። ኣማኑኤል ከምኡ ጥራሕ እዩ ክውስን ዝኽእል። ስለዚ ቢንያም እውን ገዲፍዎ እዩ ዝመስል። ሄኖክ እውን ገዲፍዎ እዩ። ስለዚ ብዘገምታ እዩ ዝወስዶም ዘሎ ኣማኑኤል። ግድነት ኢኻ ዋላ ሓንቲ ኣማራፂ ወዲ ጋንቱ እዩ ዘሎ። ትርጉም ከዓ ክህልዎ ኣለዎ ተሃልኮ እንተዘይተጋግየ። እዚ ስለዚ ምስ መትከል ዘለዋ ጋፕ በዚኣ ክንሪኣ ኢና ክጥዎ ከሎ እስከ። ዳርጋ ናይ 51 ገይሩ ኣሎ። ኣንዊ ኣግፊሖምሉ እዮም። ስለዚ ድሕሪ መትከል ኢና 54፣ 55 ማለት እዩ። እታ ተገድሰና ድሕሪ መትከል ዘላ እያ። እወ። እስከ ናብኣ ተተመሊስና እንተረኺብና ምናልባት ተደይተጋግየ ኣብ ሽዳ ኢና ዝያዳ ኩሉ ክንረኽባ ንኽእል ከምቲ ዓንተወይ ክንሕዞ ዝጸናሕና ማለት እዩ። እንተዘይኮይኑ ኣብዚኣ እንተሪኦምና እውን ደሓን ነይሩ። እንታይ እዚ ዳሕረዋይ ብጅሩ ድኣትዎ ዘሎ ተቐዳዳማይ ማለት እዩ። ዙርያ ኣብ እዩ ውሽጢ 20 ኪሎ ሜትር ሓደ ዙር ናይ ደቡብ ተቐዳዳማይ ይመስለኒ። ስለዚ እታ ጋፕ ረኣያ ሕጂ ሙሴ። እወ፣ ሕጂ ድይቡ ኣለዉ። እታ ጋፕ ደቂቕን ፈረቓን። ተስፋ ልደት ጸወታ ተወዲኣ። ደቂቕን ፈረቓን። ጸወታ ተወዲኣ። መን ስዕር? ንዓኻ ምልከት። ብናተይ ገምጋም ኣብ ውሽጢ 10 ገለመለ ኪሎ ሜትር ንደቂቕን እዚኦም ተሓዊሶም እንድሕር ዝኾነ ሪኣክሽን ዋላ ይግበሩ ግን ብዙሕ ነገር ኣብ ውሽጢ 10 ገለመለ ኪሎ ሜትር ሙሉእ ሙሉእ ኣይንደግምን ምኽንያቱ ሙሴ። ኖ፣ ኖ፣ እንታይ ኣሎ መስለካ? ሕጂ ሓደ ዙርያ ኣለና። ኣብ ሓደ ዙርያ ማለት እኮ 10 ኪሎ ሜትር እዩ። ኣብ 1 ኪሎ ሜትር 1 ደቂቕ፣ እንታይ ክዝውሩ ይኽእሉ በዓል ናትናኤል ኣይንፈልጦም ኢና። እንተዝሓሉኸ? እንታይ ኾንካ ግልብጥ ግልብጥ ትብል ኣለኻ? ደሓን ኢኻ ጸኒሕካ። ከምታ ብውሽጠይ ድሓስባ ዘለኹ ትኹነለ ኢኻ ትብል ዘለኻ። ኖ፣ ከምቲ ጻዕሮም ፍጠረሎም ንኩሎም ሓደ ዓይነት እዩ። ግን ምናልባት እንተ ደኣ ንሪኦ ኣለና ኮይና እቲ ጋብ እንዳጸበበ ይመጽእ ኣሎ። እዚኣ እታ ስክፍታይ፣ እዛ ዳሕረወይቲ ጉጅለ ነዚኣ ኣርኪባታ ተሓጋጊዘን ተኸይደን ኢኻ ትግምት ቁሩብ። እንተዘይኮይኑ ኣብ ውሽጢ 13 ኪሎ ሜትር ደቂቕን ገለመለን ከተመሓይሽ ኣይከኣልን እዩ። ኣይከኣልን እዩ ብፍጹም። ጎልጎል ምስ ምዃኑ እቲ እወ፣ ኣይከኣልን እዩ፣ ኣይከኣልን እዩ። ዋላ ዝኾነ ቅርጺ መሬት ይኹን ኣዝዩ ገፊሕ እዩ ደቂቕን 32። እስከ ክንሪኦ ኢና። ምናልባሽ ኣብዚ ምውሓጥ ክመጽእ ይኽእል እዩ። መትከል፣ መርሃዊ፣ ሳልሰይቲ ግሩፖ ምውሓጥ ክመጽእ ይኽእል እዩ። መርሃዊ፣ መትከል ንመርሃዊ ክጽበዮ ይኽእል እዩ። ድሕሪ እዩ ዘሎ። እንታይ ክገብረሉ ይኽእል? ምናልባት 10 ገለ ኪሎ ሜተር እዩ ዘሎ። እንታይ ክሕግዞ ይኽእል? ክተሓጋገዙ ይክእሉን? ዋላ ሓንቲ ክገብር ኣይክእልን እዩ ሰዓት እዚ፣ ምኽንያቱ ሃሊኹ እዩ ውዒሉ መትከል። ሃሊኹ ስለ ዝወዓለ በዛ ዘለዋ ክትውድኣሉ ጥራሕ ክትክእል ኣለዋ። ኣብ መንጎኦም ዳርጋ ናይ ደቂቕ ፍልልይ እዩ ዘሎ። ስለዚ ደቂቕ ሙሉእ ክጽበዮ እውን ኣይክእልን እዩ። ኣይክእልን እዩ። ምናልባት እቲ ተኽእሎታት ኣብኡ ኢለካ፣ እዚ ሓንቲ ክመጽእ ዝኽእል ነገር የለን። ሕጂ እውን ቁሩብ ናብ ደቂቕን 26 ኣጉዲሎማ ኣለዉ። እዋ። ስለዚ እንዳጎደለ ኖ፣ ኖ፣ ፈሪኻ፣ ኖ፣ ኖ፣ ምናልባት ንዓይ ጸገም የብሉን እዚ። ኣብ ቃልካ ኢኻ ዘለኻ። ዋው። ብኦም እያ ክትውዳእ። ጸገም የብሉን። ክትውዳእ ዘይኮነስ ተወዲኣ እያ። ዝኾነ ነገር ከተምጽእ እንተዘይኮይኑ ኣብ ውሽጢ 15 ኪሎ ሜተር ኣብ ደቂቕ፣ ኣብ 1 ኪሎ ሜተር ደቂቕ ተጻዋታይ እሞ ኸኣ ኣብ መጨረሻ ዓቕሙ ኣይከውን እዩ። ምናልባት ኣነ ድሕሪ ባሕቲ መስከረም፣ ክሳዕ ባሕቲ መስከረም እሞ ንብጻሕ ዘሎ ጋፕ ሽዑ ቀሚርና ምናልባት ክንሪኦ ኢና። ኣይትፍራህ እሞ፣ እነግረካ ኣለኹ እኮ ኣነ ወዲእኻ። ልዕሊ 1 ደቂቕ ኣብ 1 ኪሎ ሜተር ዝኸይድ የለን። ሓደ ዝቐልጠፈ ተቐዳዳማይ ኣብ 1 ኪሎ ሜተር 1.6፣ 1.7 እዩ ዝኸይድ። ዝቐልጠፈ 1 ኪሎ ሜተር። ምስ ሙሉእ ዓቕሙ ከሎ ማለት እዩ። 15 ኪሎ ሜተር ሕጂ ክንደይ ማለት እዩ? ብኡ ክትግምቶ ትኽእል ኢኻ። ስለዚ ክውድእዎ እዮም። ተወዲኡ። ስለዚ ከም ውዱእ ጌርካ እንተ ደኣ ወሲድካያ ኣለኻ ኾንካ፣ እስከ ናይ ክልቲኦም ብቕዓት ኣብ ግምት ኣእቲኻ፣ መን እዩ ዝያዳ ተረባሓይ ካብዚኣ? ኣንቲ ወይ ኣቐድም ኣቢልና ኣዛሪብናያ ጸኒሕና መስለኒ። ኣቺው ክወስዳ፣ ኣብ ወርልድ ቱር ስለ ዝቀዳደም። ኖ፣ ኣብቲ ዓቕሚ እየ ዝብል፣ ምናልባት መን ክዕወት ዝያዳ ይኽእል ካብ ክልቲኣቶም? ክልቲኦም ዘለዎም ብልጫ ኣብ ግምት ኣእቲና ማለት እየ። ምናልባት ስምምዕ ብዘይብሉ መንገዲ ስምምዕ ማለት እዩ። ብዘይብሉ ክሰማምዑ እውን ኣይክእሉን እዮም። ክልቲአን ናይ ኣዝየን ክልተ ዝተፈላለያ ጋንታታት እዮም። ሕጂ እንታይ ኣሎ ኩነታት መስለካ? ክልተ፣ ሓደ ብብቕዓትን ካልኣይን ብሓይልን ማለት እዩ። እወ፣ ልክዕ። ዘለካ ቁመና። እወ። ቁመናኻ ጽቡቕ ደየሎ ኮይኑ ናይ ብሓቂ ናይ ሽኳ ሰብ እንድሕር ኮንካ ክትዕወት ትኽእል ኢኻ። ብውሑድ ዓቕሚ ማለት እዩ። ምኽንያቱ ናትካ ስራሕ እዩ፣ እንታይ ካበይ ተበጊስካ ክትስዕር ትኽእል። ቅጽበታዊ ውድድር፣ ናይ ቅጽበታዊ ውድድር ዘይኮንካ ከለኻ ሰብ ግን ኣብዚ ሰዓት እዚ ልዕሊ እቲ ናይ ቅጽበታዊ ውድድር ዓቕሚ ዘለካ ሰብ እንድሕር ኮንካ ካብ ዝደለኻዮ ቦታ ጀሚርካ እውን ናይ ምስዓር ተኽእሎታት ክህሉ ይኽእል እዩ እብል። ምናልባሽ ኣነ ኣኽሊሉ ወይ እዝን እዝን ዘይበልና ንኽልቲኦም ሓንቲ ስለ ትብጽሖም፣ ዕድለኛ ክዕወት እዩ። እዚኦም ክልቲኦም ምናልባት ናትናኤል ናይ ቅጽበታዊ ውድድር ተቐዳዳማይ እውን ነይሩ እዩ ኣቐዲሙ። ሕጂ እውን ቀሊል ናይ ዓቐብ ሓዃራይ፣ ኣዝዩ ብሉጽ ሓዃራይ ካብቶም ኢልና ንምክሓሎም ተቐዳደምቲ ኮይኖም፣ ግን ጎኒ ጎኑ ከኣ ኣብ ጂሮ ዲ ኢታልያ እውን ምስ ቀዳሞት 10 ተቐዳደምቲ ኮይኑ ክውድእ ጸወትኡ ርኢናዮ። ኣብ ቶሪኖ ኣድሪያቲኮ ከምኡ ርኢናዮ። ክላሲክ ውድድር ናይ ኣውስትራልያ ኣብዚ ዓመት እዚ ዕለት 13 ጥሪ ክላሲክ ናይ ኣውስትራልያ እውን ብቕጽበታዊ ውድድር ኣብ ዝተኻየደ ውድድር ስዒሩ ቀዳማይ ወጺኡ እዩ። ግን ምናልባት እቲ ኣገባብ ናይ ቅጽበታዊ ውድድር ዝያዳ ንስኻ ትፈልጦ ሙሴ፣ ምስ ራስ ፍራስ ትገብሮ ወይ ከዓ ምስ ክልተ ሰብ፣ ምስ ሓደ ሰብ ኮይንካ ትገብሮን ተኣኪብካ ትገብሮን ቅጽበታዊ ውድድር ይፈላለ ድዩ? ኣነ ምናልባሽ እቲ ነጥብታት እንዲኻ ትህብ፣ ብፐርሰንት ክትህብ ትኽእል ኢኻ። ከባቢ 60 ፐርሰንት ክብሎ ክእል። ኣቹ ክስዕር እዩ። በቲ ዋላ ብዚ ትሪኦ ዘለኻ፣ ዋላ ብዚ በቲ ዝሃለኽዎ ክትግምት 40 ሚእታዊት ከኣ ትብሎ። ግን ንኽልቲኤን እንድሕር መቒልካየን፣ እቲ 55 እቲ 45 መጽእ ኣሎ ማለት እዩ። እታ ሓሙሽተ ነጥቢ ክስቶ እዩ ንስዕር ንዘይምባል እያ። ምኽንያቱ ጽቡቕ ኣይኮነን። ፌር ፕለይ እንተትኸውን ክትብል ትኽእል። ግን እዚኦም ክልቲኦም ማዕረ ዓቕሚ እዮም ኣውፂኦምላ ነዛ መድረኽ እዚኣ። ስለዚ እታ መዓልቲ ዝሃበቶ እቲ በዓል ብቕዓት ክስቶ ከምዚ ዓቕሚ ስለ ዘለዎ ክስዕሮ ይኽእል እዩ። ምናልባሽ ኣብ ፍሉይ ነገር ቢንያም ምስ ገሊኦም ተራኺቡ ነይሩ እንተትኸውን ክትዛረብ ትኽእል ኣፍካ ኢኻ። መሊእካ ክትዛረብ ስለዚ ትኽእል ኢኻ። ኣብዚ ግን፣ ናይ ብሓቂ ዘዕግብ ጸወታ እዩ ነይሩ ሎማዓንቲ። ብፍላይ ካብታ ሄኖክ ምንቅስቃሳት ዝጀመረላ ነቲ ውድድር እሱ ህይወት ሂብዎ እዩ። ትንፋስ ሂብዎ እዩ። ብድሕሪኡ ከኣ እዞም ኣብ ድሕሪት ዝነበሩ ዘርኣዩና ብቕዓት ከኣ ናይ ብሓቂ ክምስገኑ ዝግብኦም እዩ። ኣብቲ ቅድሚት እውን ዝነበሩ ምናልባሽ ምስቶም ዳሕረወይቲ ዝገበረቶ ዝግ ናይ ምባል ኩነታት ዋላ እውን እንተኾነ፣ ንሶም እውን እቲ ዘድሊ፣ እቲ ዘሐጉሰካ እቶም ፕሮፌሽናል ጥራሕ ኢና ኣብዚኣ ንሪኦም ዘለና ኩሎም ማለት እዩ። በቲ ዝተገብረ መጥቃዕቲ ካብዚኦም ከዓ ኩሎም እቶም ናይ ዞባ ማእኸል ክእለዩ ክኢሎም ማለት እዩ። ስለዚ ብጣዕሚ ፅቡቕ ውድድር እዩ። ኣማኑኤል መጥቃዕቲ ገይሩ ኣሎ መስለኒ፣ እንተደይተገይረ። ኣብዚ ኣብ ምዉት ሰዓት እዩ። ንእሽተይ ጋብ እንድሕር ገይሩሎም ሓደገኛ ክትከውን እያ። ነታ ጋብ እዮም ክፃወርዋ ዘለዎም እንተዘይተጋግየ። ንባሕቲ መስከረም ገጹ እዩ። ኣብዚ ኖ፣ ኖ፣ ሓንቲ ክትገብር ኣይትኽእልን ኢኻ። እቲ ዓቕሚ ተረዲኻን ተስፋልደት ነናእሽቲ ፍልልይ እዩ ዘለዎ ሕጂ እቲ ዓቕምታት። ሕጂ ርአ ተመሓይሻ ተባሂላ ካብቲ ዝነበሮ ጋፕ ዳርጋ ውላ ደቂቕን 30ን ኣላ። ፍልልይ ኣላ ምስ ደቂቕን ቀዳመይቲ። 30፣ ሕጂ ምናልባት ምስቲ ዝጸናሕካዮ ልብኻ ርግእ ይብለልካ ኾነ ሕጂ ኮንግራጁሌሽን ክብለካ እየ ማለት እዩ። ኖ፣ ኖ፣ በቲ ናተይን ናትካን ድሌት ማለት እዩ። ምኽንያቱ ክወስድ ዘለዎ መን፣ መን ቅድሚ ተወሰደ ሕጂ ይሓይሽ። ፌር ፕለይ፣ ፌር ፕለይ ዝያዳ ትጻወት ዝነበረ ኣብ ክሮኖሜትሮ እውን ስለ ዘይነበረ፣ ኣብ ናይ ኣንደር 23 ኣኽሊሉ ናይ ኣንደር 23 ወሲዱ ስለ ዝነበረ፣ እሱ ብኡ መደበስታ ኮይኑ፣ ኣብዚ ኸኣ ናይ ቀዳማይ ደረጃ ወሲዱ ስለ ዘሎ፣ ዝያዳ ንኽልኡ ከማዕርግ፣ ንኹሉ ሽም ክጥዕም፣ ንኹሉ እቲ ውድድር እውን ብጽቡቕ ተወዲኡ ክበሃል፣ ኣኽሊል ተስፋጽዮን፣ ናትናኤል ተስፋጽዮን፣ ዕዉት 2024 እንተኾነ፣ ጽቡቕ በሃላይ ኣነ። ምናልባት ብኸምዚ ዘለዎ እንተ ደኣ ከይዶም መትከል እዮብ ናይ ሳልሳይ ተርታ ናይ ምሓዝ ዕድል ኣለዎ። እሱ እዩ ኣብ በይኑ ጉጅለ ዘሎ። መትከል እዮብ ከኣ ን2016 ካልኣይ ወፂኡ ነይሩ፣ 2018 ሳልሳይ ወፂኡ፣ 2021 ሳልሳይ ወፂኡ። ስለዚ፣ ብኸምዚ ዘለዎ እንተ ደኣ ቀፂሉ ፖድየም ክድይብ ተኽእሎ ኣለዎ ማለት እዩ። ኣብዚ ሕጂ፣ ኣብዚ ኢኻ ትጠራጠር ትኽእል። ኣብ ሳልሳይ። ፍልልይ ኣብኡ እዩ ዘሎ። ኣብቲ ናይ ሳልሳይ ኣብኡ ኢኻ ትጠራጠር ትኽእል ማለት እዩ። እዋ። ስለዚ ኣብኡ ኣነ ከም ሙሴ ምናልባሽ ድኻም ደኣ ህልዎ ኸውን እምበር፣ መርሃዊ ተርኪብዎ። ክስቶ እዚ ምስ መርሃዊ ዘሎ ተቐዳዳማይ መዋእል ተራ ናቱ እውን ኣድላይ ነይሩ። ምኽንያቱ ኣብ ስፕሪንት ካብ ክልቲኦም እሱ ዝሓሸ ናይ ስፕሪንት ዓቕሚ ስለ ዝነበሮ ኣብ ዞባ ማእኸል እታ ናይ ሳልሳይ እውን ክረኽባ ምኽኣለ ነይሩ። ክልተ ግዜ ክልተ ነገር ክትሽለማ ብሓደ ሻምፒዮን ቀሊል ነገር ኣይኮነን። ልክዕ። ስለዚ፣ እንድሕር ኣስፊሑ ሓሲቡላ ኮይኑ ኣገዳሲት እያ። ምኽንያቱ ካልኣይ፣ ሳልሳይ ኮንካ ክትኣቱን ፖዲም ከይኣተኻ ክትወፅእን ነንበይኑ ስለ ዝኾነ ማለት እዩ። ክለብ ኤሪቴል እውን ብተመሳሳሊ ምናልባት እዚኦም ያፌት ሓሊፉ ጸኒሑ። እንተዘይተሓዊሶሞም ያፌት ኣብ ናይ ትሕቲ 23 ዓመት ናይ ካልኣይ፣ ናይ ካልኣይ፣ ናይ ሳልሳይ ተርታ ክሕዝ ይኽእል እዩ። ናይ ኣኽሊሉ ሳልሳይ፣ እዋ። መዋእል ኢልካ ያፌት። ናይ ሳልሳይ፣ እዋ። ቀሊል ነገር ኣይኮነን፣ ኣይኮነን። ፖዲም ምድያብ ልክዕ፣ ተስፋ ዝሓለፈ ዓመት ጴጥሮስ ቀሊል ጌራ ኣይኮነን። ረኺባቶ፣ እዋ፣ ቅድሚኡ እዋ። ብንያት እዋ። እሶም ጌራ ረኺባቶ። በቃ፣ ሕጂ ኸኣ እዋ። ምናልባት ብኸም ዘሎ ብያፌት ተረኺባ፣ ቀሊል እዋ። ነገር ኣይኮነን። እዋ፣ ኣብቲ ናይ ዞባ ማእኸል ካብዚ ናይ ዞባ ክትረኽቦ ማእኸል። ዝቐነየት ውፅኢታት፣ ውፅኢት፣ ኤግዛክትሊ። እዋ፣ ሕጂ መደበስታ ክኾና ክእል እዩ። ከም ይኽእል። መንጠሪ ባይታ፣ ከም መበገሲ ክኾና ይኽእል ክኸውን እዩ፣ ልክዕ። ይኽእል እዩ፣ እዋ። ልክዕ። ትሪኦ ኣለኻ፣ እዚ ግሩፕ እዚ ዝዛውራ ዘሎ ኣብ መትከልን ኣብ በዓል መርሃውን ተኽእሎታት እንድሕር ኣለዎ፣ እንድሕር ኣርኪብዎ፣ እቲ ናይ ፖዲም ምድያብ ተኽእሎታት እውን ክረክብ ይኽእል እዩ ማለት እዩ። ሓዲኦም ካብኦም ዝሰዓረ ማለት እዩ። ልክዕ። ስለዚ በዓል ናትናኤል ኣበይ ከም ዘለዉ ምናልባት ትረኣ ተዓዚብና፣ ተጠውዮም ላዕሊ በጺሖም ክኾኑ ይኽእሉ እዮም። ሰናይ ናቶም ናይ ደቂቕን 30ን ይፍልልዮም ዘሎ። እዋ፣ ስለዚ፣ እዋ። 28ን 30ን እንዲ ኮይኑ ነይሩ፣ ኦሮማይ ተወዲኣ። ሕጂ እንታይ ኣሎ ኸዓ? እንዳቐነስካ ኢኻ ትመጽእ። እዋ። ኩሉ ኣካላቶም ረብሪቡ፣ ክሳብ ኩሉ ነገርካ ኢኻ ንሕጂ ትውድኣሉ ዘለኻ፣ እቲ ውድድር ልክዕ እንዳተወደአ። ፒያሳ ሚካኤል በጺሖም ኣለዉ። እዋ፣ እዚ ተወዲኡ እዩ እንዲ እቲ ውድድር። መጥቃዕቲ ኣብ መንጎ እዞም ክልተ ዝፍጸም ኮይኑ ዶ ይስምዓካ? ክፍጸም ተኾይኑ ኸ ብመን ስምምዕ ክፍጸም? ኣብ ክልቲኦም ተገይሩ ዶ ከመስለካ ካብለካ ኣነ። ስምምዕ ከም ዘየለ እየ ዝሓስብ ዘለኹ። እንድሕር ስምምዕ እንተ ደኣ ኣብ መንጎ ክልቲኦም ዘየለ ኮይኑ፣ ክልቲኦም ከምቲ ዝበልኩኻ ናይ ዝተፈላለያ ጋንታት ክሳብ ዝኾኑ ይሰማምዑ ዝብል እምነት የብለይን፣ ፕሮፌሽናል ይኹን። ግን መጥቃዕቲ ኸ ብዚ ኩሉ ኪሎ ሜተራት ብሓንሳብ ተጓዒዝካ ጸኒሕካ፣ ሕጂ መጥቃዕቲ ምፍጻም ግዳይ ዶ ይገብረካ ዋላ ከርብሓካ ዘርባሕ ይኽእል? ኣይመስለንን። ዘርባሕ ኣይመስልን። ምኽንያቱ ብሓንሳብ ኮይንካ ክትውድእ። ክትተኣማመን ክትክእል ኣለካ። ዓቕምታትካ ከየውጻኻ ጸኒሕካ መጥቃዕቲ ጌርካ ክተጥቅዕ ትኽእል ኢኻ። ሕጂ እንታይ ይመስለካ? መጥቃዕቲ ክትገብር ከለኻ ተውጽኦ ጸዓት ቁሩብ ከተግፍሓ ትኽእል ኢኻ። ነታ ዘግፋሕካያ ግን ክትቅጽላ ኣይትኽእልን ኢኻ። ነታ ትፍጠር ጋፕ ክትፈጥራ ትኽእል ኢኻ። ሙሉእ ዓቕምኻ ጌርካ። ብፍላይ እቲ ኣብ ልዕሊኡ መጥቃዕቲ ዝግበረሉ ዘሎ ተቐዳዳማይ ካብ ምጽዋር ገዲፉ ስቕ ኢሉ ብናቱ እንድሕር ወጺኡ ተረባሒ እሱ እዩ ዝኸውን። ልክዕ። ምኽንያቱ የቃጽል ስለ ዘሎ፣ ኣብ መወዳእታ ውድድራት እዩ ዘሎ። ብውሕዱ እንድሕር ርኢናዮ ኣብ ዓቐበት 380 ክሳብ 400 ዋት ኣጥፊኡ እንድሕር መጥቃዕቲ ገይሩ፣ ንዕኣን ክትመልሰለን ኣብ ዘይትኽእል ደረጃ ክትበጽሕ ትኽእል ኢኻ። ስለዚ፣ መጥቃዕቲ ዝገብሩ ኣይመስለንን። ምናልባሽ በዚ ዝበልናዮ ከዓ ተረዳዲኦም እንድሕር ኮይኖም ግን ኣንተ ወይ ከዓ ኢለ ኣነ እዚ ምርድዳእ ብዙሕ ኣሰጓሚ ኣይኮነን። ምናልባሽ ኣብ ነንሕድሕድካ ደቂ ጋንታ ወይ ናይ ዞባ ማእኸል ተቐዳደምቲ እንተኾንካ ትብል ትኽእል፣ እንተዘይኮይኑ ሓደ ዓይነት ዓቕሚ እንድሕር ኣውፂኻ ሓደ ዓይነት ክልቲአን ዓበይቲ ክለባት እውን ነዚ ውድድር እዚ ይቕበልዎ ድዮን ከወ ስለምንታይ ከምዚ ዓይነት ሕጂ ክገብር እውን ይኽእል ናትናኤል ዓቐበት፣ ምኽንያቱ ቀባሕ ቀባሕ ይብል ኣሎ ኣኽሊሉ። ናይ ምግባር ተኽእሎ ኣሎ፣ ጌርካ ግን ናይ ምኻድ ተኽእሎ ኣሎ ድዩ? እሱ እዩ ትሕቶ። ምናልባት ናትናኤል እየ ክጥርጥሮ ፀኒሐ። ግን ንእሽተይ ጋብ እንድሕር ገይሩሉ መጥቃዕቲ ገይሩ ከርክቦ ይክእል እዩ። እዚኣ ክንፈልጣ ኣለና። ምኽንያቱ ብውሕዱ ናይ 5 ኪሎ ሜተር እየን። ስለዚ ብሓባር እዮም ደይቦም ኦልሞስት። እወ፣ ካልእ መጥቃዕቲ ክህሉ ይክእል እዩ። ናይ መወዳእታ ክትህሉ ዝነበራ እሳ እያ። ስለዚ ብሓባር ተዳደይቦማ። ዋላ ምስቲ ባህሪ ናይ ናትናኤል ተቐዳዳማይ ኩሉ ኣረኣእያኻ ክትሪኦ ከለኻ ናይ ከምኡ ዓይነት ተቐዳዳማይ ኣይኮነን፣ ግን ክግበር ዘለዎ እንድሕር ኮይኑ ተገይሩ ምፀንሐ ነይሩ፣ ግን ክግበር ኣይግባእን እዩ። እቲ ፌር ፕሌይ እዩ። ብሓደ ክትሰርሕ ፀኒሕካ መጨረሽኡ ኣብቲ ቦላታት ዓንተወይ ዝበልኩኻ እቲ ኣግሪመንት ነይሩ ድዩ ኣይነበረን? ምናልባሽ በዚ ዓንተወይ ዝበልና ንሕና ይኸውን ዶ ኢልና፣ ንስኻ ኣንደር 23 ትማሊ ክልቲኡ ስለ ትወስድ ዘለኻ ከምዚ ዓይነት ክገብር ትበሃለሉ ነገራት እንድሕር ኣሎ ኮይኑ ምናልባሽ ብኡ ክውዳእ ይኽእል ይኸውን። ናትናኤል ነዛ ውድድር እዚኣ እንተ ደኣ ተዓዊትላ ኣብ ናይ ሎሚ ዓመት ቻምፒዮን ኤርትራ በቃ ረ ኣብ ናይ ሎሚ ዓመት ቻምፒዮን ኤርትራ እታ ኣዝያ ዝኸሰበት ክለብ ትሬክ ክትኸውን እያ። ምኽንያቱ ኣብ ክሮኖሜተር ብመንገዲ ኣማኑኤል ገብረእግዚኣብሄር ወርቂ ወሲዳ፣ ኣብ ጽርግያ ከዓ ብናትናኤል ወርቂ ክትወስድ እያ። ከምዚ ዓይነት ተኽእሎ ኣዝዩ ቀጻሊ ዘጋጥም ተርእዮ ኣይኮነን ኣብ ሃገርና። ስለዚ ዝያዳ ዝረብሐት ክትኸውን እያ። ብክልቲኡ ወሲዳ። ብክልቲኡ፣ ሓንቲ ክለብ ብክልቲኡ ክትወስዶ ማለት እዩ። ዳርጋ ንመጀመርያ ግዜ፣ ምናልባት ጌጋ ይኽልኣየለይ፣ ኣብ ዳይሜንሽን ዳታ ኣብ ዝነበሩሉ እዋን ዳንኤል ተኽለሃይማኖት ከምኡ ዓይነት ተኽእሎ ገይሩ እንተደይ ኮይኑ ማለት እየ። ካብ ካልእ ግን ከምኡ ዓይነት ተርእዮታት ኣጋጢሙ ይፈልጥ እዩ። ስለዚ ዝያዳ ከሳቢት እዛ ኣሜሪካዊት ክለብ ክትኸውን እያ ኣብ ቻምፒዮን ኤርትራ 2024 ማለት እዩ። እንተ ደኣ ኣኽሊሉ ተዓዊቱ ከዓኒ ዝያዳ ክልተ ወርቂ ክትወስድ እያ ማለት እዩ። ሰለስተ ወርቂ ክኾነላይ ንኢንተርማርሼ ማለት እዩ። ኣብ ናይ ልዕልን ትሕትን ዕድመ ክልተ ወርቂ ክወስድ እዩ። ትማሊ ከዓ ኣብ ክሮኖሜተር ሓንቲ ወርቂ ወሲዱ። ስለዚ ሰለስተ ወርቂ ትኸውን እያ ናይ ኢንተርማርሼ ክኾነላይ ማለት እዩ። ግን ከምዚ ዝርእዮ ዘለኹ፣ እቲ ከምዚ ዝበልኩ ኣነ እቲ ቅጽበታዊ ውድድር ክገብርዎ እዮም። ምኽንያቱ እቲ ገለገለ ምልክታት ርእየ ኣለኹ ኣነ። ስለዚ ከምኡ ከዓ እንተኾነ ይሓይሽ። ቅጽበታዊ ውድድራት። እወ፣ ምኽንያቱ እወ፣ ከም ጸወታ ክትኣምነሉ እንድሕር ደኣ ኾንካ፣ ነቲ ድስዕር ተቐዳዳማይ እውን ዝያዳ ልዕሊ ዝኾነ ነገር ከምዚ ዓይነት ኣጋጣሚ ቅድሚ ሕጂ ኣጋጢሙ ነይሩ ከዘክረካ። ቀዳመይቲ ሻምፒዮን ኤርትራ 2008 ዳንኤል ተኽለሃይማኖት ክወስዳ ከሎ ምስ በረኸት የማነ። እወ፣ እወ። ልክዕ ባሕቲ መስከረም ሽዑ ብንየው መጺኣ እያ ትውዳእ ነይራ። ዝክሮ ሽዑ ብንየው፣ ብንየው፣ እወ። ብንየው መጺኦም ብራ እወ፣ ቁርጽ ኣቢልካ፣ እወ፣ ሓጻር ቦላታ እያ ነይራ። ኣከራኻሪት ዝነበረት። ክልቲኦም ኣዝዩ ክሳብ ብዓይንኻ ክትፈልዮ ዘይትኽእል ቅጽበታዊ ውድድር ኣካይዶም። ዝክሮ ሽዑ ካሴት ሒዝና እንዳ ዜና እወ፣ እወ፣ ናብዚ ተመጺኡ ገለ መለ፣ እወ። ድሕሪ ፍርቂ ሰዓት፣ ሰዓት እዩ እቲ ውጽኢት ተነጊሩ። ሎሚ ግን ኣብቶም ደረጃ የልና ፎቶ ፊኒሽ መጺእልና እዩ። ስለዚ በዚ ኣጋጣሚ እዚ እውን ከየመስገንናዮ፣ ከይነኣድናዮ ከይንሓልፍ ንኤፍሬም ናይ ፎቶ ፊኒሽ። እወ፣ ብፍላይ ዓንተ ወይ ምናልባሽ ኣልዒለልካ ነይረ ናብ ካልእ ኺድ ኢልና ደኣ እምበር፣ ፎቶ ፊኒሽ ኣብ ቅድድም ብሽክለታ ኤርትራ ኣምጺእዎ ዘሎ ምዕባለ ዝነኣድ እዩ። ብዓብዩ ሃገራዊ ፌደሬሽን ኣብ ትሕቲኡ እዩ። ኤፍሬም ግን ብፍሉይ ብናቱ ኣምጺእዎ ዘሎ ትማሊ እንድሕር ርኢናዮ ብኣላርም እዩ ነይሩ እቲ ናይ ሓደ፣ ክልተ፣ ሰለስተ ምባል ተገዲፉ ልክዕ ከምቲ ኢንተርናሽናል። ኣብዚኣ ተስፋ ልደት ኣብ ኣፍሪቃ እንድሕር ርኢና ሳውዝ ኣፍሪቃ እታ ሃገር ፎቶ ፊኒሽ ናታ የብላን። ብርዱእ ምኽንያት ማለት እዩ። ኣብ ሓደ ሓደ ሃገር ኤርትራ ሒዛቶ ዘላ ኣብ ናይ ፎቶ ፊኒሽ ምዕባለ ትማሊ ከም ዝረኣናዮ ኣማኑኤል ውድእ መሰበለ ውድድር ምስ ወደአ ዝሃረመሉ ግዜን ደረጃ ዝሓዞን እንዳነገረ እዩ ዝኸይድ ነይሩ። ኣብ ነፍሲ ወከፍ ዝኣተወ ተቐዳዳሚ። እዚ ሕጂ ብቐሊል ዝመጽእ ምዕባለ ስለ ዘይኮነ ንእግረ መንገድና ንክኢላ ናይቲ ዓውዲ ኤፍሬም ከየመስገናዮ ክንሓልፍ ኣይንደልን። ኣብ ቅድድም ብሽክለታ እውን ኣዝዩ ሓጋዚ እዩ። ካብ ምክታዕ ድዩ ካብ ካልእ ነገራት ምግባር ድዩ፣ ግዜኻ ኣብ ግዜኡ ምፍላጥ፣ ንጸወታ ክትኣቱ ከለኻ ኣብ እዋኑ ግዜኻ ወሲድካ ክትኣቱ፣ እዚ ኩሉ ነገር የቃልለልካ ስለ ዝኾነ፣ ልዕሊ ዝኾነ ነገር ሓደ ዓቢ ዝላ ማዕረቲ ዕቤት ቅድድም ብሽክለታ ኤርትራ እዩ ክንብሎ ንኽእል ኢና። ልክዕ። ምናልባት ናብ ምውዳእ ገጽና ኢና፣ ሙሴ። እዋ። ድሮ በዓል ናትናኤልን ኤፍሬምን ታሕቲ ወሪዶም ኣለዉ። መንገዲ ቺኔማ ሮማ ሒዞም ኣለዉ። ምናልባት ዝሓሉ ኮይኑ ይረኣየኒ። መጥቃዕቲ ኣብ ምፍርራህ ዘለዉ ይመስሉ። ኣለዉ። እዋ። ተጠውዮም ኣለዉ ላዕሊ እቲኦም ተቐዳደምቲ እውን ሓሊፎም ኣለዉ በዓል ገና፣ ገና። ልክዕ ሕጂ ፊቶም ኣለዉ። ናብዚ ንጎኖም ፊቶም ክህልዉ እዮም። ሕጂ እንታይ ኣሎ መስለካ፣ ይጠማመቱ ኣለዉ ምናልባት። እወ፣ ናይ ቮላታ ደይኮነ፣ ሕጂ እቲ ኣባጋግሳ እዩ ቀንዲ ወሳኒ። እንተዘይተጋግየ ኣነ፣ ኣቹ ልዕሊኡ ብገስ ይኽእል እዩ። ኣብ ኣበጋግሳ እዩ ዝውዳእ። ኩሉ ግዜ ቅጽበታዊ ውድድር ኣብ ኣበጋግሳ እዩ ዝውዳእ። ክትብገስ ከለኻ ማዕረ ክንደይ ፔኔትሬት ጌርካ፣ ማዕረ ክንደይ ፈንጺግካ ትወጽእ እዩ። ስለዚ ምስቲ እኩብ ተጻዋርነት ከም ኣብ ፕሮ ዝጻወት መጠን፣ ናትናኤል ምናልባሽ ትደፋፍኣኒ ኣለኻ። ኣነ መን ከም ዝስዕር እንተዘይተጋግየ ንዓይ ተረዲእኒ ኣሎ። ግን ኣብ ከምዚ ዓይነት ምሉእ መዓልቲ ደኺሞምሉ ዝወዓሉ ውድድራት ኣቐዲምካ ከምዝን ከምዝን ምባል ብዙሕ ከምዚ ተደይተጋግየ ንስኻ እውን ከምኡ ዓይነት ኣረዳድኣ ኣለካ። ስካቶ ገይሩ ናትናኤል። እዚኣ ግድን እዩ። ናብዚኣ ንኸይንመጽእ ግን ኣነ እቲ ፔኔትሬት ኬድካ ናይ ምኻድ እያ እታ ኣንተወይ ዝበልናዮ ኣብ ቅጽበታዊ ውድድር ኣኽሊሉ ስለ ዝኾነ፣ ዝኾነ ነገር ከም ዝህሉ ኣንተወይ ተዛሪብና ነርና ማለት እዩ። ስለዚ ምናልባት እታ ጋፕ ፈጢርዋ ዘሎ ብኸምኣ ክትቅጽል እንተ ደኣ ክኢላ ኢና። እሱ እዩ ሕጂ፣ እሱ እቲ ብቕዓት ድረአ፣ እዛ ካሜራ ናብኡ ጥራሕ እንተትወስደና ተመራጺ ክኸውን። ስለዚ ናትናኤል ጥራሕ ምኽንያቱ እንተንሪኦ ናይ ጽቡቕ ነይሩ መጨረሻ። ካሜራ ንውዳእ ስለ ዘሎ፣ ስለዚ ናይ በዓል ናትናኤል ጥራሕ እንተረኣና ጽቡቕ ነይሩ። ስእሊ ናይ በዓል ናትናኤል ጥራሕ እንተረኣና ጽቡቕ ነይሩ። ናይ ቀዳመይቲ ጉጅለ ጥራይ። ወይ። ናይ ምርካብ ተኽእሎታት ክህልዎ ክእል ኣይክእልን፣ ምኽንያቱ ቁልቁለት ስለ ዝኾነ እዚ ቦታ ግን ከርክቦ ኣይክእልን እዩ። ምኽንያቱ መጺኡ ኣሎ ናትናኤል። እወ። ትሕቲ 1 ኪሎ ሜተር እዩ ተሪፍዎ ዘሎ ብዝኾነ፣ እዚ መጺእዎ ዘሎ። እወ። ትሕቲ 1 ኪሎ ሜተር እዩ። ኦሮማይ ተወዲኣ እታ ውድድር። ብልሒ። ዳርጋ ዝወሰዳ እዩ ዝመስል፣ ሙሴ። እወ፣ ነጊረካ እኮ፣ ዓንተወይ ደፋፊእኻና ክትዛረብ። ዝያዳ ቅጽበታዊ ውድድር ዓቕሚ ስለ ዘለዎ ኣኽሊሉ ስቕ ኢሉ ሒዝዎ ከም ዘይከይድ ርዱእ ኣርእስቲ እዩ። ስለዚ ናትናኤል፣ በዓልቲ መስከረም ምናልባት ናትናኤል እዩ ዝኣቱ ዘሎ ሕጂ። ንመጀመርያ ግዜ ናትናኤል ተስፋጽዮን ክሳብ ሕጂ ኣይኣመንካ ዘለኻ። ኮይኑ ተዓዊቱ ኣሎ። ናትናኤል ሻምፒዮን ኤርትራ 2024 ኮይኑ ኣሎ። ሻምፒዮን ኤርትራ 2024 ናትናኤል ተስፋጽዮን። ሊድ ስትሬክ ናይ ብሓቂ ዕዉታት ጋንታ ኮይኖም ኣለዉ። ልክዕ፣ ሎሚ ዓመት ጽቡቕ ከኣ ስራሕ፣ ጽቡቕ ወቕቲ እዮም ሰሪሖም። ብጣዕሚ ጽቡቕ ስራሕ፣ ብጣዕሚ ጽቡቕ ውድድር ኢና ርኢና ሎማዓንቲ። ብራቮ ኣኽሊሉ፣ ብራቮ ኩሎም ኣብዚ ናይ ሎሚ ውድድር ኣኽሊሉ ብፍላይ እውን ንኻልኣይ ዓመቱ ተከታቲሉ ናይ ትሕቲ 23 ዓመት ቀዳማይ ዝወስድ ዝወፅእ ዘሎ። ስለዚ ቀሊል ኣይኮነን። ኣብ ናይ ክሮኖሜተር ማለት እየ። ኣብ ናይ ክሮኖሜተር ክልተ ግዜ ከታቲሉ እዩ ተዓዊቱ። ሕጂ ከዓ ናይ ትሕቲ 23 ዓመት ክልተ ወርቂ ክወስድ ኣሎ። ምናልባሽ ሓንቲ ትረአ ዘላትና ኣብ መንጎ መርሃውን መዋእልን እዮም። እዚ ግን ሳልሳይ መትከል ዝተደኣተወ ተገድሶም እያ ንራብዓይ እዮም። ስለዚ መርሃዊ እውን ከም ንእሽተይ መጠን ግድፍ ደብለሉ ኮይኑ ይረኣየካ። ኩሉ ሓደ እዩ። ኩሉ ሓደ እዩ። ድሕሪ ሳልሳይ ዓወት የለን። ቮላታ ኣብ መንጎ ክልቲኦም እዩ ዝካየድ ዘሎ። ኣይትስዕሮን ኢኻ። ራብዓይ መዋእል፣ ሓምሻይ መርሃዊ። ኣብ መንጎ በዓል ቢንያም እዩ ዘሎ ሕጂ። ቢንያም። ሓምሻይ ቢንያም፣ ሻድሻይ ሄኖክ፣ ሻብዓይ። ኣማኑኤል ዕዉት እዩ። ናይ ብሓቂ። ምኽንያቱ ሕጂ ድፈልጥ ዘሎ ዓቢ ዓወት መስለኒ። እዩ። እወ፣ የስ፣ የስ ይብል ኣሎ። ዓቢ ዓወት እዩ። ብጣዕሚ መቸም ተስፋልደት ናይ ብሓቂ ኣነ ብወገነይ ብጣዕሚ ውድድር ጽቡቕ እየ ርእየ። ብጣዕሚ ከምቲ ቀዲምና ዝበልናዮ ዘዕግብ እቲ ናይ ሓንጎል ጸወታ ኢና ርኢና ሕጂ። ሰብ መሊኡ ብጣዕሚ ጽቡቕ ኣሎ ሰብ። ካብ ሰዓት ንሰዓት እዩ መሊኡ ዘሎ ሜዳ ባሕቲ መስከረም። ኣብ ጎደናታት ዝረኣናዮ እውን ደስ ክንድኡ ዝኣክል ሰብ። ደስ ዘብል፣ ደስ ዘብል ውድድር። ኣብ ዝኾነ ዓለም፣ ኣብ ዝኾነ ቦታ ክትረኽቦ ዘይትኽእል ክንድዚ ከም ኤርትራዊ የለን፣ ደጋፊ ክንድዚ ዓይነት ተዓዛቢ ይርከብ። የለን፣ ብጣዕሚ፣ ብጣዕሚ። እቲ 70 ሚእታዊት ሓይልኻ እሱ እዩ። ያፌት። ኣብ ናይ ትሕቲ 23 ዓመት ድሕሪ መዋእል ግርማይ ናይ ሳልሳይ ነሓስ መዳልያ ክወስድ እዩ። ካብ ዝገርመካ፣ እዚ ያፌት ኣብ ጽቡቕ ኩነታት ዘሎ እዩ ሕጂ። እዚ ኣልጀርያ ክንወስዶ ከለና፣ ምናልባሽ ትሮፖ ድኻም እዩ ጸኒሕና፣ ካብ መጠን ንላዕሊ ድኻም። ግን ኣብዚ ሪካቨሪ ምስ ገበረ፣ ኣብ ኣልጀርያ ዘርኣዮ ብቕዓት ናይ ብሓቂ ዝምስገን ብቕዓት እዩ። ምስ ዕድሚኡ ንእሽተይ እዩ። ኣኪሽ እሱ እዩ። ኣኪሽ 18 ዓመት፣ ንሕና ኣይንኣምንን ኢና፣ ወዲ 18 ዓመት ስዒሩና እዮም ኢሎም። ስለዚ ቀለልቲ ኣይኮነን። ንኡስ ዕድሚኦም ከምዚ ዓይነት ብቕዓት ምንጽብራቑ፣ ብሓቂ ንመጻኢ ማዕረ ክንደይ ኣለና እቲ ዕቑር ሃብቲ ኣብ ተቐዳደምትና ማለት እዩ። ያፌት ሕጂ ድሕሪ ጽባሕ ክኸይድ እዩ ናብ ማህደረ ትምህርቲ ማለት እዩ፣ ምስ ናብ UCI ክኸይድ እዩ። ስለዚ እንታይ ኢኻ ርኢኻ ሎማዓንቲ ሕጂ? መን ተጋግዩ? ቁሩብ ጫፍ ጫፍ እንድሕር ርኢኻ፣ ጌጋታት ናይ በዓል ዓወት ኣማን ኣይትጽበዮን ኢኻ ከምዚ ዓይነት ጌጋታት። ኣብ ዓሚ ብማልያ ሒዝካ ኔርካ፣ ሎሚ ክንድዚ ዓይነት ግሩፖ እንዳኸደ ስቕ ኢልካ ምርኣይ ካብ ሕምቀት ኣይኮነን እዚ። እቲ ጉዳይ ክፍጠር ከሎ ኣብኡ ደይምጽናሕ እዩ። ካብ ምንባብ ጸወታ እዩ። እሱ እዩ እቲ ኣቐዲምና ዝበልናዮ ማለት እዩ። ንጽበ ዘለና ብሃንቀውታ ሕጂ ምናልባሽ እቲ ኣብ ሰዓት ክንደይ ተሃሪሙ ቀንዲ ኣገዳሲ እዩ ሕጂ። እንተዘይተጋግየ 43፣ 42 ነጥቢ ገለመለ ወይ 41 ነጥቢ ገለመለ ክህረም ይኽእል እዩ። ተሃሪሙ ክኸውን ይኽእል እዩ። 170 ኪሎ ሜትር ነዊሕ ስለ ዝኾነ ማለት እዩ። ስለዚ ክልተን ገለን። ድሕሪ ናይ ሄኖክ ዝነበረ መጥቃዕቲ ዳርጋ እቲ ፍጥነት ውስኽ ነይሩ፣ ኣዝዩ ቅልጡፍ። ሸዓ እኮ እያ፣ ሸዓ እያ እታ ውድድር ጀሚራ። ግን ተሰኪፍካ ነርካ፣ ትውዳእ ኣይመሰለትካን ነይራ፣ ዋላ ኣጆኻ እንዳበልኩ። ቀሊል ኣይኮነን ማለተይ፣ እንታይ ከጋጥመካ ክእል ኣይትፈልጥን። ከምኡ ናይ ሓደጋ ከምኡታት ተደይኮይኑ፣ በቲ ሳይንስ ናይ ብሽክለታ ግን ብኸም ዘለዎ እንተቐፂሎም። ከም ናይ ትማሊ፣ ናይ ትማሊ ንውሰድ፣ ናይ ክሮኖሜትሮ፣ ኣብ መንጎ ናይ ክሮኖሜትሮ ብሽክለታን ኣብ መንጎ ናይዛ ናይ ጽርግያ መወዳደሪት ውድድር ከይጀመርካ ከለኻ ናይ 9.1 ሰከንድ ፍልልይ ኣሎ። ውድድር ከይጀመርካ ከለኻ። ክንድኡ ፍልልይ ጌርካ ኢኻ ትኣቱ። በቃ ክንድኡ ፍልልይ ናተይ ኢልካ ንዕኡ ከመይ ገይረ ሕውየ ኢኻ ትብል። ሕጂ ኸኣ ኣብዚ ትብሎ ዘለኻ ኸኣ ንክንድዚ ኪሎ ሜተር ከኣ ክንድዚ ክትብል ትኽእል ኢኻ። ስለዚ ብዝኾነ ረአ ከምዚ ኢሎም ክትሪኦም ከለኻ ውድድሮም ወዲኦም። ስለዚ ምናልባት ኣብ ባሕቲ መስከረም ናትናኤል ተረኺቦሞ ጽቡቕ ነይሩ። ቅድሚ ምሽላሙ ብዛዕባ እቲ ውድድር ቃለ መጠይቕ ብሓንሳብ ከለዉ እንተረኺብኩሞም ጽቡቕ ነይሩ። ኣብ ባሕቲ መስከረም ዘለኹም ግዝያዊ ስቱድዮና ካብ ናትናኤል ቃል ክንሰምዕ ደስ ምበለና። ቅድሚ ሽልማት ምጅማሩ እንተ ደኣ ናትናኤል ናቱ ቃል ክንሰምዕ ክኢልና ኣዝዩ ጽቡቕ ነይሩ። ሕራይ ተቐዳደምቲ ኣትዉ ኣለዉ። ውድድሮም ክሳብ ዝዛዝሙ ምንቅስቓስ ደው ነብል። ሽልማት ክንዕድል ኢና። ኣብዚ ናይ ሎም መዓልቲ ዝተኻየደ ውድድር ኣብ ናይ ትሕቲ 23 ዓመት ደቂ ተባዕትዮ ዕዉት ቀዳማይ ኣግሊሎ ኣረፋይነ፣ ካልኣይ መዋእል ግርማይ፣ ሳልሳይ ያፌት ሙሉጌታ። ኣብ ናይ ዓበይቲ ቀዳማይ ናትናኤል ተስፋጽዮን፣ ካልኣይ መትከል እዮብ፣ ሳልሳይ መትከል እዮብ። ኣብ ናይ ዓበይቲ ናትናኤል ተስፋጽዮን፣ ኣኽሊሉ ኣረፋይነ፣ መትከል እዮብ። ኣብ ናይ ትሕቲ 23 ዓመት ኣኽሊሉ ኣረፋይነ፣ መዋእል ግርማይ፣ ያፌት ሙሉጌታ። ኣብዚኣ ተዳልያ ዘላ መሸለም ቦታ ምጹና ዕዉታት። ዕዉታት ኣስማትኩም ንጽውዐኩም ዘለና ኣብዛ መሸለም ቦታ ምጹና። ኣብዛ ናይ ትሕቲ 23 ዓመት ቀዳማይ ኣኽሊሉ ኣረፋይነ፣ ካልኣይ መዋእል ግርማይ፣ ሳልሳይ ያፌት ሙሉጌታ። ኣብ ናይ ዓበይትን ትሕቲ 23 ዓመት ጠቕላላ ዕዉት ናትናኤል ተስፋጽዮን ቀዳማይ፣ ካልኣይ ኣኽሊሉ ኣረፋይነ፣ ሳልሳይ መትከል እዮብ። ኣብዚ ዝካየድ ዘሎ ሻምፒዮን ኤርትራ 2024 ዝተሓባበሩና ኣካላት ብሽም ሃገራዊ ፌደሬሽን ብሽክለታ ኤርትራ ልዑል ምስጋና እንዳቕረብና ናይ ምስጋና ሰርቲፊኬት ተዳልዩ ኣሎ። ንኹሉ በብሓደ ክንዕድል እኳ ምስ ዘሎ ግዜ ተዘይተኻኢሉ ዝርዝር ኣስማት ከነንብብ ኢና። ኮሚሽን ባህልን ስፖርትን ኤርትራ፣ ምምሕዳር ዞባ ማእከል፣ ሚኒስትሪ ምክልኻል፣ ሚኒስትሪ ዜና፣ ሚኒስትሪ ጥዕና፣ ፖሊስ ኤርትራ፣ ፖሊስ ዞባ ማእከል፣ ፖሊስ ትራፊክ ዞባ ማእከል፣ ክፍለ ሰራዊት 24፣ ክፍለ ሰራዊት 59፣ ክፍለ ሰራዊት 61፣ ንግዳዊ ባንኪ ኤርትራ፣ ኩባንያ ህንጻ ሰገን፣ ትካል ዓራግን ዕንጸይትን ሓጺንን፣ ትካል መጓዓዝያ ትራንስፖርትን፣ ጨንፈር ሕግን ስርዓትን ዞባ ማእከል፣ ሃገራዊ ኦሎምፒክ ኮሚቴ ኤርትራ፣ ሃገራዊ ፓራኦሎምፒክ ኮሚቴ ኤርትራ፣ ሃገራዊ ፌደሬሽን ኣትሌቲክስ ኤርትራ፣ ሃገራዊ ፌደሬሽን ኩዕሶ እግሪ ኤርትራ፣ ደምበ ስፖርት ሬስቶራንት፣ ክፍሊ ጉምሩክ፣ ቤት ጽሕፈት ኢሚግሬሽን ኣስመራ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ከምቲ መላእ ኣፍቃሪ ቅድድም ብሽክለታ ሃገርና ክጽበዮ ዝወዓለ ቻምፒዮን ኤርትራ ናይ ጽርግያ ውድድር ብዓወት ኣባል ጋንታ ሊደል ትሬክ ናትናኤል ተስፋጽዮን ኣክሹ መዛዘሚ ረኺቡ ኣሎ። ናትናኤል ኣብዚ ምሳና ኣሎ። ናቱ መጀመርያ እንቋዕ ሓጎሰካ ዮሃና ክንብለካ ንፈቱ። ጸወታ ከመይ ነይሩ ናቱ ብሓፈሻ? ጸወታ ቁሩብ ናይ ምጉርራሕ ነይሩ ማለት እዩ። ኩላ ግሩፕ ከምቲ ናይ ዓሚ ከይትነቅጽ ኢላ ፈሪሓ ነይራ ማለት እዩ። ሽዑ ንዑ ምስ ረኣኹ እስካቶ ገይረ ሓንቲ ዙርያ ምስ ከና ማለት እዩ ሓሊፈ ክጸንሕ ኢለ ምስ 15 ሰባት ማለት እዩ። ኣዋ ጽቡቕ ተሰማሚዕና ነቲ ጸወታ መኪትናዮ ማለት እዩ። በቃ ነዚ ይመስል ነይሩ። ከም ጋንታ ምናልባት ሊደል ትሬክ ናብዚ ውድድር እዚ እንታይ ዕላማ ሒዛ እያ ኣትያ? እዎ፣ እቲ ዕላማ እኮ ሓቂ ዘረባ ኣነ ብናይ ደገ ወዲቐ እየ መፅየ። ኣብ ጥርጥር እዩ ነይሩ፣ ግን ነዘን ክልተ ሰሙን ከመይ ገይረ ትሬኒንግ ሰሪሐ፣ ጅም ሰሪሐ፣ ነቲ ኣብ ብርከይ ደላ ጥረ ማለት እዩ ኦፕሬሽን ክትገብር ኢኻ ተባሂለ፣ ግን ንዓ ብጅም ክትረአ ኢኻ ተባሂለ ማለት እዩ። ንዓ ብጅም ሰሪሐ ቁሩብ ከም ትመሓሓሽ ገይረ ኣትየ። ምስ ኤማ እውን ከምቲ ዝተባሃልናዮ ነቲ ጽቡቕ ዘሎ ክንተሓጋገዝ ተባሂልና፣ ግን ኣነ ኣብታ ቀዳመይቲ ስለ ዝነበርኩ ኣነ ኸኣ ጽቡቕ ተሰሚዕኒ ናይቲ ክልተ ሰሙን ከምኡ እውን ያ፣ ምስቲ ቤተክርስትያን ከይደ፣ ምስቶም ኣቕሽቲ ከይደ ድጸለዩለይ ኣቦና ገለ ማለት እዩ። ምስኡ ኣምላኽ ተሓዊስዎ ተዓዊተ ማለት እዩ። ምናልባት ምስ ኣኽሊሉ ኣብ ዝተፈላለዩ ኣጋጣሚታት ክትዘራረቡ ንሰማዕኩም ነርና። ምናልባት ዘረባኹም እንታይ እዩ ነይሩ ኣብ መንጎ ክልቴኹም ዝነበረ ዝርርብ? እዎ፣ እሱ ካብታ ምሳና ዝነበረት ዝበዝሐት ጉጅለ ንሱ ጽቡቕ ነይሩ ማለት እዩ። ንሱ መዋል፣ መትከል ማለት እዩ። ኣነ ኸዓ ንዖም ሒዘዮም ንክኸይድ ሓቲተዮም ማለት እዩ። ከመይ ኣለኹም ኢለዮም፣ ጽቡቕ ኢሎምኒ። ሓዙኒ ኢለ ስካቶ ገይረ ክልተ ግዜ ፎርቶ፣ ክልቲኦም ከዓ ሒዞምኒ ምሳይ ከይዶም፣ ነዚ ዝመስል ነይሩ እቲ ዝርርብ። ሊድል ትሬክ ምናልባት ብናይ ግዜን ከምኡ ድማ ብናይ ጽርግያን ቻምፒዮን ኮይና ኣላ ብክልተ ተቐዳደምቲ ማለት እዩ። እዚ ምናልባት ከመይ ምገለጽካዮ? ጋንታኹም በዚ ዓወት እዚ ትረኽቦ ረብሓታት እንታይ ክኾን ዝኽእል? እዋ፣ ቀንዲ ረብሓ እኮ ንዓና እዩ ዝመስለኒ። ኣይ ቲንክ ግን ኩሉ ናይ ሓንቲ ጋንታ ምዃንና ቀሊል ነገር ኣይኮነን ማለት እዩ። ያ፣ እቲ ቀንዲ ንዓና እዩ፣ ንጋንታ እቲ ቀንዲ ረብሓ ንዓና እዩ። እቲ ባንዴራ ኤርትራ ጌርና ናብቲ ደገ ወጻኢ ምጽዋትና። ቻምፒዮን ኤርትራ ምዃን ዘሰክመካ ሓላፍነት ከመይ ትገልጾ? ነዚ ኸ ብኸመይ ድልው ኣለኻ? ናተይ እንታይ ከመይ ይብሉ፣ ጃስት እታ ባንዴራ ብዚእቲ ኣላ ማለት እዩ። ኩሉ ኣብዚኣ እየ ገይረያ፣ ወላ ኣነ ንባዕለይ ኤርትራዊ እየ፣ ግን ጃስት ፍሉይ ኮንካ ክትረአ ኣብቲ ግሩፕ ዓቢ ነገር ኣይኮነን ማለት እዩ። ጽቡቕ ናቱ፣ ሓሙስ ኣብ ተኻየደ ናይ ክሮኖሜተር ውድድር ኣይተሳተፍካን። ነዚኣ ኢልካ ዲኻ ተዳሊኻ ነርካ ኮንካ ኣብኣ ዘይተሳተፍካ? ኦ፣ ኣነ ናይ ክሮኖሜተር ብዙሕ ኣፍልጦ የብለይን ማለት እዩ። ክእለት የብለይን ማለት እዩ። ክኣቱ ይኽእል እየ ንቶፕ 10፣ ቶፕ 5፣ ባት እቲ ቀንዲ ኣገዳሲ ነቲ ቀዳማይ ስለ ዝኾነ፣ ብኸምኡ እየ ዘይኣቱ ማለት እዩ። ነቲ ናይ ከተማ ጥራይ ቀንዲ ይዳለወሉ። ኣብቲ ኣርባዕተ ኢኹም ዝኸድኩሞ፣ ድሕሪታ መጀመርያ 14 ተፈላለኹም፣ ሽዑ ኣርባዕተ፣ ንስኻ፣ ኣኽሊሉ፣ ኢንተርማርሽ ክልተ ማለት እዩ። መትከል ከኣ ሳልሳይኩም። ኣየስግኡኻን ክልቲኦም ናይ ኢንተርማርሽ ኣብታ ካልኣይቲ ጋንታ ዘለዉ ኣኽሊሉን መትከልን? ናይ ግድን፣ ቀሊል ተጻዋታይ ዝበሃል የለን ማለት እዩ። ዋላ 1000 ግዜ ኮንቲኔንታል ይኹኑ፣ ግን ዕድልካ ትርኢ ማለት እዩ። ትሃድም ኣብ መወዳእታ ማለት እዩ። እግሪ ተለካ ትምክቶ፣ እግሪ ተዘይብልካ ከኣ ሓደ እዩ ማለት እዩ። ዋላ ይሰዓሩኒ እንድሕር ተሲዕሮምኒ ሲ፣ ዋላ ሓንቲ ማለት እዩ። ደስጊ የለን፣ ዋላ ይሰዓሩኒ፣ እግሪ ተለዎም ይስዕሩኒ፣ ሕማቕ ተለዎ ከኣ ንስዕሮም ማለት እዩ። ኣብዚ ዓድና ሻምፒዮን ንመበል 14 ግዜ እዩ ዝካየድ ዘሎ። መብዛሕትኡ ግዜ ከኣ ዳርጋ ጋንታት ሞሊቐን ወይ ተቐዳደምቲ ሞሊቖም ብኸምኡ እዩ ዝውዳእ። ቮላታ ርኢና ንፈልጥ ኢና። ካብ ምንታይ ዝብገስ ኮይኑ ይስምዓካ? ካብ ፈለማ ብሬክ ኣወይ ጌርኩም ትሞልቁ ዘለኹም? እዎ፣ እንታይ ድዩ እቲ ጸወታ 170 ኪሎ ሜተር እዩ። ኣየነይቲ ጋንታ እያ እሞ ስሒባ ኩሉ ኮርሶ ክሳብ ቮላታ ተብጽሕ ነገር የላን ማለት እዩ። ጋንታታት ተድህልዋ ብምልአን ናይ ፕሮፌሽናል ዓበይቲ ጋንታታት ክኾኑ ይኽእል እዩ፣ ስሒበን ከብጽሓ ክኽእላ እየን። ግን ኣብ ኤቭሪ ላብ ፎርቶ ስካቶ ስለ ዝግበር ናይ ግድን እቲ ፋሕፋሕ ክመጽእ ማለት እዩ። ሕጂ ብኸምኡ እያ ተፋናጪላ ኩሉ ግዜ ትውዳእ። መበል 14 ሻምፒዮን ክንብል ኮልና፣ እስኻ ኸኣ መበል ሻውዓይ ኢኻ። ኣቐዲሞም ሽዱሽተ ተቐዳደምቲ ሻምፒዮን ኮይኖም ኣለዉ። ስለዚ እስኻ እታ ብባንዴራ ኤርትራ ዝወቀበት ማልያ ጌርካ ኣብ ዝተፈላለዩ ውድድራት ናይ ዓለም ክሳተፍ ኢኻ። ቅድሚ ሕጂ ክትሪኦም ከለኻ ዳንኤል፣ በዓል ናትናኤል፣ በዓል ኣማኑኤል ከመይ ይስምዓካ ነይሩ? ድሮ እስኻ ኸኣ ኣባሎም ኮይንካ። ናቲ ወላ ሓንቲ እንታይ እሶም ንባዕሎም ኤርትራውያን ስለ ዝኾኑ ሲ፣ ግን እቲ ብልጭ ኢሎም ክረኣዩኻ ከለዉ ነቲ ቻምፒዮን ገይሮም ከለዉ ደስ ዝብለካ እምበር፣ እቲ ባዕሉ እቲ ኤርትራዊ ሲ እንታይ፣ ኣነ ባዕለይ እቲ ኤርትራዊ ሃገር፣ ማለተይ ሃገር ባዕለይ፣ ግን እቲ ንምንጽብራቕ ጥራይ ነቲ ማልያ ማለት እዩ። እሞ ኣብ መወዳእታ ሕጂ ሻምፒዮን ተወዲኡ ኣሎ፣ ዕላማትካ፣ መደባትካ ከመይ ዘሎ ናይ ቀጻሊ? ሕጂ ክልተ ሰሙን ኣለዋኒ ማለት እዩ። ንትረኒንግ ካምፕ ኣለና ብኣንዶራ። ነዚአን ኣብ ዝተዳለየ ክኸይድ እየ። ሽዑ ትረኒንግ ካምፕ ኣለና ሓደ ሰለስተ ሰሙን። ካብኡ ሽዑ ቤልጅም ኣለኒ ኮርሶ ወርሒ 8 ማለት እዩ። ንዑ እዩ። ብድሕሪኡ ኸኣ እንድሕር ኣብ ጽቡቕ ብቕዓት ተለኹ ናብ ቮልታ ስፓኛ ክኣቱ እየ። ጽቡቕ ናቱ፣ ኣዚና ነመስግነካ። እንኳዕ ሓጎሰካ ደጊምና። ዕዉታት ሽልማቶም ይቕበሉ ኣለዉ። ድምቕ ዝበለ ጣቕዒት። ኣኽሊሉ ኣረፋይነ ኣብ ናይ ትሕቲ 23 ዓመት ቀዳማይ ኮይኑ ብምዕዋት ዓመት ሙሉእ ኣብ ዝባኑ ዝመልሳ ብባንዴራ ኤርትራ ዝወቀበት ማልያ ሽለም ኣሎ። ሕጂ እውን ሚኒስተር ናይ ዕምባባ ንዕዉታት ክትዕድለና እያ። ድምቕ ዝበለ ጨብጨባ ንግበረሎም። ሳልሳይ ያፌት ሙሉጌታ ካብ ጋንታ ኤሪተል። ካልኣይ መዋእል ግርማይ። ቀዳማይ ዕዉት ኣብ ናይ ትሕቲ 23 ዓመት ኣኽሊሉ ኣረፋይነ። የቐንየልና ሚኒስተር ሚኒስትሪ ዜና ኣቶ የማነ ገብረመስቀል፣ ከምኡ እውን ሚኒስተር ሚኒስትሪ ቱሪዝም ወይዘሮ ኣስካሉ መንጦርዮስ። ቀጺልና ኣብ ናይ ዓበይትን ትሕቲ 23 ዓመትን ዕዉታት ሽልማት ክንዕድል ኢና። ኣብ ናይ ዓበይትን ትሕቲ 23 ዓመት ቀዳማይ ኮይኑ ዝተዓወተ ናትናኤል ተስፋጽዮን፣ ካልኣይ ኮይኑ ዝተዓወተ ኣኽሊል ኣረፋይነ፣ ሳልሳይ ኮይኑ ዝተዓወተ መትከል እዮብ ኣብ መድረኽ ደይበልና። ናትናኤል ተስፋጽዮን፣ መትከል እዮብ፣ ቅልጥፍ ኢልኩም ኣብ ፖድየም ምጹና። ናትናኤል ተስፋጽዮን ከምኡ እውን መትከል እዮብ ብቕልጡፍ ኣብ መድረኽ ምጹና። ሕራይ ንናይ ዓበይትን ትሕቲ 23 ዓመትን ሽልማት ዝዕድሉልና መዳልያ ትዕድለልና ሚኒስተር ሚኒስትሪ ፍትሒ ወይዘሮ ፎዝያ ሃሽም። ማልያ ዝዕድለልና ሚኒስተር ሚኒስትሪ ወጻኢ ጉዳያት ኣቶ ዑስማን ሳልሕ። ንዕዉታት ዕምባባ ዝዕድለልና ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ ብኽብሪ ኣብ መድረኽ ንዕድም። ሕራይ ሳልሳይ ኮይኑ ዝዕወት ንዕዉታት መዳልያ ትዕድለልና ሚኒስተር ሚኒስትሪ ፍትሒ ወይዘሮ ፎዝያ ሃሽም፣ ሳልሳይ ኮይኑ ዝሽለም ዘሎ መትከል እዮብ ነሃስ መዳልያ፣ ከምኡ እውን 4000 ናቕፋ። ካልኣይ ኮይኑ ዝዕወት ዘሎ ኣኽሊሉ ኣረፋይነ ብሩር መዳልያ፣ ከምኡ እውን 6000 ናቕፋ። ቀዳማይ ኮይኑ ዝሽለም ዘሎ ናትናኤል ተስፋጽዮን ወርቂ መዳልያ፣ ከምኡ እውን 10,000 ናቕፋ። ንዕዉት ቻምፕዮን ኤርትራ 2024 ናይ ማልያ ዝዕድለልና ሚኒስተር ሚኒስትሪ ወጻኢ ጉዳያት ኣቶ ዑስማን ሳልሕ። ዕዉት ቻምፕዮን ኤርትራ 2024 ኣብ ናይ ጽርግያ ናትናኤል ተስፋጽዮን። ባንዴራ ኤርትራ ዝወቀበት ማልያ ዓመት ሙሉእ ኣብ ጋንትኡ ሊድ ትረክ ዝጻወተላ ይሽለም ኣሎ። ድምቕ ዝበለ ጭብጨባ። ድምቕ ዝበለ ጣቕዒት ንዕዉታት ተቐዳደምቲ ኣብ ዓበይትን ትሕቲ 23 ዓመትን። ዕዉት ቻምፕዮን ኤርትራ 2024 ናይ ጽርግያ ናትናኤል ተስፋጽዮን ኣብ ጋንትኡ ሊድ ትረክ ዓመት ሙሉእ ብባንዴራ ኤርትራ ዝወቀበት ዝጻወተላ ማልያ ይሽለም ዘሎ። ቀጺልና ንዕዉታት ዕምበባ ዝዕድለልና ኮሚሽነር ኮሚሽን ባህልን ስፖርትን ኤርትራ ኣምባሳደር ዘመደ ተኽለ፣ ሳልሳይ ዕዉት መትከል እዮብ፣ ጋንታ ትሪንጋሮ። ዕዉታት እተ ዕምባባ ወስዱ ኣለዉ። ሞራል። ካልኣይ ዕዉት ኣኽሊሉ ኣረፋይነ፣ ቀዳማይ ናትናኤል ተስፋጽዮን። ጨብጨባ ንግበረሎም ንዕዉታት። ጨብጨባ ንግበረሎም ንዕዉታት። ሃገራዊ መዝሙር ጌርና ኢና መደብና ክንዛዝም። ኣብ ዘዘለናዮ ደው ንበል። ኣብ ዘዘለናዮ ብሃገራዊ መዝሙር ክዛዘም መደብና። መደብና ብማሕበራዊ መድረኽ ኣብ ዘዘለናዮ ንኸውን። ኣጋይሽና ክሳብ በቦትኦም ዝበጽሑ ኣብ ዘዘለናዮ፣ ኣጋይሽና በቦትኦም ክሳብ ዝበጽሑ ኣብ ዘዘለናዮ፣ ኣጋይሽና ክሳብ